شيء بيجزينا أنا وأنتو برهانو العالم وأنسسو ببرهان إنزبكمو برهان ويبي كايبة اسم برهان مثلكمو هداتا موائل بأمان تشي كما كريستوس وأنتو برهان زبأمان وأنتو زيابر البابيهم اللي يأمنوا بطو يبي ويمس كما زنام قدامي ودهاري ذات تنبيت بأنت لدوتو لأجزينا يسوس كريستوس وبأنت تنسعيه أمن موتان بكما يبي داويد نبي يورد كما زنام وبكما زنام يوص مستير منكرة كما هو كنا مساعته لأجزينا أمدنجل بمستير أبي قداماوي ومنكر تنسعيه دهاري ومستير منكر زيد أو وقفه زنبليه بهتيتو لوتو سبحات اسكال عالم ናይ እስክንድርያ ሊቀ ጳጳስ አባ ገብርኤል ናብ ናይ አንጾኪያ ሊቀ ጳጳስ ቅዱስ አባ ዮሐንስ ኣብ ዝለኣኾ መልእኽቱ ከም ዝበለ ከምኡውን ብቅድምና ዝነበረ ቃል ጥንቲ ከይሃለዎ ዘመን ከይቀደሞ ኣብ ኣካል ካብ ኣካል ባህሪ ካብ ባህሪ ዝተወልደ ወልድ ዋሕድ ዓለም ዝፈጠረ ናይ ኩሉ ምንባር ብኡ ዝኾነ እቲ ብዙሕ ይቕሬታኡ ንደቂ ኣዳም ይቕረ ምስ በለሎም ካብ ምልኣቱ ከይተለወጠ ካብ ባህሪ ከይተፈልየ ንልዑል ባህሪኡ ለተቓቢሉ ባህሪና ከም ዝተዋሃደን ኣኣምን እየ። ኣብታ ኩሉ ግዜ ንጽህቲ ድንግል ዝኾነት ቅድስቲ ማርያም ኣብ ማህፀና ከም ዝሓደረ ካብቲ ካብ አብርሃም ዝተረኸበ ብድንግልና ዝጸንዐ ባህሪኣ እትፈልጥን እትዛረብን ነፍሲ ዘለዎ ናትና ዝመስል ስጋ ኣዳም ብግብረ መንፈስ ቅዱስ ንክወሃዶ ከም ዝፈጠረ ኣኣምን እየ። ብከምዚ ቃል ስጋ ኮነ ብባህሪ በአካል ተዋሂዱ ካብ ስጋና ስጋ ካብ ነፍስና ነፍሲ ወሲዱ ምእንታና ሰብ ኮነ ብዘይ ምልዋጥን ብዘይ ምጥፍፋዕን እውን ኣና ምምሳል ገንዘብ ገይሩ ብዘይ ምልዋጥን ብዘይ ምትሕዋስን ብባህሪኡ ጸኒዑ ነበረ። ናትና ባህሪ ወሲዱ ምእንታና ሰብ ምስ ኮነ ባህሪ መለኮት ኣይተለወጠን። ነቲ ካብ ባህሪና ዝወሰዶ ስጋ ምስጢረ ተዋህዶ ብባህሪን በአካልን ተዋሂዱ ናቱ ገበሮ። ጥንቲ ዘይብሉ ዘመን ዘይቅድሞ ስጋውን ዘይነብሮ ካብ እግዚአብሔር ኣብ ዝተወልደ ንሱ ብዝተፈልየ ኣካሉ ሰብ ኮይኑ ልቡና ብዘይምርምሮ ምስጢር ዳግማይ ልደት ካብ ድንግል ተወልደ። ስለዚ ኣዲኡ ብድንግልና ጸኒዓ ነበረት። ንሕናውን ወላዲት ኣምላኽ ከም ዝኾነት ፈሊጥና ንኣምን። ካብኣ ሰብ ኮይኑ ዝተወልደ እውን ብባህሪ ፍጹም ኣምላኽ ፍጹም ሰብ እዩ። ካብ ክልተ ባህሪ ሓደ ባህሪ ካብ ክልተ ኣካል ሓደ ኣካል ከም ዝኾነ ንኡ ንፈልጦ ኢና። ኣብ ሰለስትነት ራብዓይ ቁጽሪ ከይተወሰኸ ድሕሪ ሰብ ምዃኑ እውን ሓደ ወልድ ሓደ ጎይታ እዩ። ብመለኮት ምስ ኣብ ሓደ ስለ ዝኾነ ንሱ ዘይሓምም እዩ። ከመይ እግዚአብሔር ቃል ብባህሪ መለኮት ኣይሓምምን በቲ ንኣና ዝመስል ባህሪና ሓደ ዝኾነ ስጋ ግና ከማና ሓመመ። ሓድነትን ሰለስትነትን ዝተዛረበ ጎርጎርዮስ ሰብ ብምዃኑን ይሓምም። ብባህሪኡን ተኣምራት ይገብር፣ ብባህሪኡ መከራ ይቕበል። ብፍቓዱን ብፍቓድ እቲ ኣብ ህይወት ፍልጠት ቃል ዘለዎ ሕማምን ሞትን ዝሰማምዖ ስጋ ዝተሰርዐ ስርዓት ብምዃኑ ነዚ ሕማምና ነውሩ ዘይብሉ ናቱ ሕማም ገበሮ። ክብር እንሆ ነዚ ኣረዳ በቲ ንክሓመሉ ዝተገበረ ስግኡ
بحسد زيكونه بحق خم زحمم نزارب علنا نوري نقافه زيبلو حمامناون بفقادو تقبله ناي ازم مهاران ابوتاتنا برخوت مسكلنا يكون امين. منتنو عسجيس بأنت كل زقبر شليته مريم سنة إذا تفكر مرته صوصي تعقبي ززياء إميها يقوسات ساتن بسلام جبريل الملاك زت مريم سلام لكي دنقل بهلناكي ودنقل بسقاكي مجابير سباوة سلام لكي بروتانتي مانست وبروك فريك السجي تفسيف السيت تتقان እግዚአብሔር ምስለች ስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነገረኩም ያዌ ብኩራን ለቤተ ክርስቲያን እግዚአብሔር ይባርኩም አይብራይን ታልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘይጉ ሰማያዊነ ምድራዊያን ፈጽሞ ውዳሴያ ጸሎታ በረከታ ያሉ ምስለ ለዓለመ ዓለም አሜን። እንቅድመ ተአምር ይትነበብ ወይስሙ ህዝመ ዘንቦና ስሙ አይዘንኩም አንብር በልብኩም እበያው ኮራ ውዳሴያ ለእግዝእትነ ማርያም ዘበዕብራይስጥ ማርያም ቤልመር ለመንግሥተ ሰማያት እግዝእትነ ማርያም ነበረት እንቅድመ ዓለም በህልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ ለአዳም ለብሳ አእምሮ ከመጽወፅ እግዝእትነ ዋቀዩ ምከርሰ ብእሲቱ ይቅርታ ዘይጸውሮ ለአበየ እግዝእትነ ማርያም ሰበ ተጽፈ ኩሉ አይ እዝነ ይክሰሜቶ አይ ልብ ዘይክል አግምረተው አይ ህልና ዘይክል አልየቶ አብጽሖቶ ወባይትን ይስተነገረ ከመጠነ ተክለ ነግደ ማርያም ተነገደ አዳም እስከ አብርሃም ወአብርሃም እስከ ሙሴ ወሙሴ እስከ ዳዊት ወልደ እሰይ በብዛ አምሳላ ሰራት ወሰለደታ ለእግዝእትነ ማርያም ንጉሥ አምላክ እምቤተ ዳዊት ንጉሥ ወእምቤተ አሮን ካህን መንገለ እማስባ ያጨሙ ሰመላዲታ እና ለመኑ ተወቦ ተደንግልና እሙልደ ሰብ ለመላእክቲ ተኩልም ጋሊልናስ ማዕበሶ ተወት ወፍ በፍትወት ወረድ ምድረ በማዕድ ዘቀዳሚ መኑ ከመግተ ማርያም ዘኮነ ምዕራፍ አቡ መኑ ከመግተ ማርያም ዘኮነ ማይደር ወልድ ወመኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትካሃለ ነቢ ለሰንበላ ኃጢአት አልበዘ ጸረ እሳት ዋልበዘ ገብረ ኃጢአተ ዘእንበልክትነ ማርያም ባቲታ እግዝእትነ ማርያም ትነጽእ መልአክ እግዝእትነ ማርያም ተአብም ኩለን አንስን ህልና ሀለክትነ ማርያም ህልና አምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀዘወተ ለአምላክ ንጽሕና እግዝእትነ ማርያም ኮነተ ለአምላክ በነፍሳት እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት ወወረት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመ ይትቤዳኩም ለአጠናው ሀቢተ ጸጋይት ለዘይትራካሰና መልእክተ ተአመንዋ በኩሉ ልብኩም ዘይትናፈቁ ስመ ይድማይትቁሙ ቀድመ ስዕላ ስጉዱ ሰግለች ወድሰቸው እግዝእትየ ማርያም በከመ ወደሰቸው ዮሐንስ አፈወርቅ በድርሳን ተፈሥሒ ጊዜ ማርያም ቅድስት እንግዳ ተሰጎ ምንጭ እግዚአብሔር ቃል ወፃ ምንጭ ተፈሥሒ ማርያም ዘወፃ ምንጭ ነላ ወሄር ዘባ ማንዛ ሰሰለ በጉጉሩስ ጉዱፍ ወሰበር ከቦጽረሩ መትከፍቱ ተፈሥሒ ማርያም ድንግል ተብች ተበት ከማይሰር ሔዋን መሐመም ተገረፋ እግዚአብሔር ሰደኝ ተፈሥሒ እግዝእትየ ድንግል ማርያም ምድር ቅድስት እንተበጻች እግዚአብሔር እንዘይጽያ እንዲ በደመና ብሩ ዋው ሰትች ተፈሥሒ ማርያም ድንግል ዘሰላም ነች ቃል ዘን አዘይ አርበ ቅዱሳን ተፈሥሒ ማርያም ድንግል ዘሰምረ ብቻ እግዚአብሔር ተወለድ ነች ቃል ዘን ሰግለቱን ሳው መንፈስ ቅዱስ ተፈሥሒ ማርያም እሙ አንተ ለዛዋሪ አነ ተፈሥሒ ማርያም ዘሎች ለአማን ዘአቀማይት ሙላች እንብለም ሰላም ድረለቱ ሰላም ለችግት ማርያም ድንግል እንተ ወለች አምላክ እንዘ ይትነሰተ መሰረተ ማይጸንች ሰላም ለችግት ማርያም ተወለች ንጉሥ እንዘ ይትራ ወንዘ ይጦለት አንቀጸ ማይተም ግላንቸው ሰመች እማመተ በልደተ መናይነ ቅዱስ ሰላም ለችግት ማርያም ሰመርከች ሞገሰ እግዚአብሔር ምስለች ጸልዮ ሳለን እምረታ ቁሮ ልጅ ኢየሱስ ክርስቶስ ከመ ይስራ ኢለና ጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ላይ አምላክ ጸሎታ በረከታ ያሉ ምስለና ለዓለም ዓለም አሜን ወሃለ ወጣሃቲ አመዘ ታውር ማይከለ ባህር ወጸልመ ለአሊሃ ማልት ወጻን አነፋስ ወተቆጣ ባህር ወተለ ዓለም አይበል ወቀብጽ ወተም الله لو سيتاو الصقل مويت
ولا ستمات ولا مسنا وصروا كلهم للا أحدو هبا أملاكم أستبقوا وحلو أحدو بسيهر زي فكر على إجزتنا قدس الكلام مريم لا يتأملاك وكل لبو وصورية كله إنزي أنك عدو هبا أملاكو كان أكنات منفساويته وهام يمو وقصص أموي بلم لمن تيتعسس رديئة إجزتنا قدس الكلام مريم لا يتأملاك قبارية تأمرات ومنكرات وأفطانيت وسمعت كلهم قدسان وبيت جزيات الله يحب إجزتنا قدسن كل مريم ولا يتأملاك قباريت تأمرات وأمدرس آلو سولس مؤلة من دب وأمزي بلو بسيط أنت إجزتنا قدسن قل أو إجزتنا قدس ونسيتي دل وجه كل سبحات اسم سراك أبرهان من نيتي وصحاية سرك زو تأملاكنا يسوع كريستوس سألي لنا به بأنت حزب وكائنات فدفادو وبأنت آنست صلي وعسبك اسم سنايت ورد أيت لزي صوّعت وسبب فتسم زنت صلاتنا هو برهان أبي ورد ملئت عمر وسدد المات وهاد أنفاس وأرمم معبل ومواجد باهر وسرق برهان هاي معالت ورأي وند لدى سيات وبصحاب مرسى ودهنو وأمدرها وردها فقدوا نجار وملسب كله زرقبهم زكى معدن تموس قدس رنجل بكلية مريم مسا سهلت وأبرهات لما وسط المت وبكما أدهنا تم من دابية وسب هو لجابير كلهم سبع هجر ورد سوالك زيتنا مريم ويبالو أنت بأمان تأبيم كلهم قدسان ولا شيء للسبات وكبر أو مكروسوس ونحن نينا سبق عاجي كما تسألي بأنت أنا كما يمعرنا ويسألنا بسائل ومبرتو لا كلنا سماعيان وأنوابيان لا لما أمين زوج مريم نبتامرك نازاتنا محزن وعيل ورزتنا مرسان بمعتنك فتورة وليو المهسان او مريم تسفعه لقبطان بجزء صلوت وطان وبجزء قصوص قربان لنا زوتنا ليبسز مكان ولالي تاملاك مريم للسبسا وركابي بين ذاكرب كل جنسي فتتم وبركتا وجمع ذاكربي لندعي بسي ولذركبه من دابي بساك فتتي سياسي به لجي مريم بهالكم ملايك زاريام سبعت لك مريم برسوسر كان زقدام سبعت لك مريم بالقرن لزنام سبعت للو لتعمر يوم وبتعمر جيسا فسا كل عالم بملأ أمد بسفحاك ودينا قدس رنجل مريم بركات رديت كفلر صومنا صلاتنا سجدنا كل دما تقبل لنا صومنا مامات بدحنا سلام فسنك أملاخنا بدحنا تنسى خدمة بدحنا سلام بصحنا بسمايات تنبر ربنا سنك قدسنا صلاة مسافات كم تسمع كم دما مدري لا تمجنا على ما بنا ننزل بدلنا بدلهم كم زحدقنا بدلنا ناسنا نقلنا كوارنا نبر فتنا يتوان نقصن حيدن كبرن زلالمات كإمام من أوزت يا مريم ناكلس جبريل ملا سلام تا سلام لك الله خبحنا غدن بسجاخون دنجري قاد جابير سوات كويتا سراوي سلام لك الله مسخي كاو أنس برختي خفر كرسهم برهم تسجى جابير مساقي وفسيت الدس والكحاتيات ناصر لنا نفتور قياس كرسس منتانا محرات لمن لنا أمين يسوس كريستوس توماسم لزي صوو يسوس كريستوس بسايوت لزي بلو كريستوس ومداني لزي سمو كما يباركونا يفنو أرجعو لزوائنا يسول دون سيوم يسوس كريستوس ذات للديوم مزليو مسكلماتو كدميو أزرقين قبول غنام لكوسقاو يابان بستراو وستراو كمحمد قابو لمساسر قوانا راو تتبع سقاك
ለትባስጋከ ንሴብሖ ንሴስዮ ወለነቃደምከ ንረውዮ ኢየሱስ ክርስቶስ ርጉዘ ገቦ ከነዮ ውስተስያ ወባተከ አምላክ ለቁስልና ጥዮ ስጋከ ንጸግቦ ወለነቃደምከ ንሰርቦ ኢየሱስ ክርስቶስ በግሩ ገዘጎቦ አይሁዳዊ ቃዲያም የሥላሴ ዛልቦ ይተወልደ ማርያም ዘይቤለከ መቦ አጎራታለ ለይሁድ ከመቀሪቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወብእሲ ዘይሃምን በሕማም ዝልጋሴ ወጽሙ ውስተ ሀገር እልህዳር ሳህሉ ወምህረቱ ያህሉ ምስሌነ ለዓለመ ዓለም አሜን። ወበአሃቲ ዕለት እንዘ ይሃውር እግዚእነ ኢየሱስ ክርስቶስ በምድረ እልህዳር ርእየ ብእሲ ዘልጉሰ ወህሙመ እንዘ ያስቆቁ ወይቤኪ አልኢሎ አዕይንቲሁ ውስተ ሰማይ ሰፊሆ እደዊሁ ወይቤሎ እግዚእ ኢየሱስ ምንት ያበክየከ ኦ ብእሲ እንዘሃሎ መድህንከ ወቀርበ ሀቤሁ እግዚእ ኢየሱስ ወአንበረ እዴሁ ዲበ ልሳኑ ወተናገረ ሶቤሃ ወሰገደ ታሕተ እገሪሁ ለእግዚእ ኢየሱስ ወይቤሎ አንተ ውእቱ ክርስቶስ ወልደ እግዚአብሔር ወይቤሎ እግዚእ ኢየሱስ ምንተ ትፈቅድ ይእዜየ ሁር በሰላም ወይቤሎ ውእቱ ብእሲ እግዚእየ ተሳሃለኒ እስመ ኮንኩ ትእይርተ ማእከሌሆሙ ለእስራኤል ወአልቦ ዘያበልዐኒ እምኔሆሙ ህብስተ ዳእሙ ይሰድዱኒ በእንተ ቁስልየ ወኢቀርቡ አበየ ለግሙራ እስመ አልብየ አእዳው ወአእጋር ወይቤሎ እግዚእ ኢየሱስ ሁር ሀበ ኮክ ዘይወፅእ እምኔሁ ነቃማይ ዘይሰመይ ስሙ ስልዋን ወህየ ህጽብ ስጋከ ሰለስተ ጊዜ እንዘ ትብል ለለኩሉ ህጽበት በስመ አብ አሜን በስመ ወልድ አሜን በስመ መንፈስ ቅዱስ ሕይወት ዘለዓለም አሜን። ወዝንቱ ተፍጻሜተ ኩሉ ዘውስተ ሰማያት ወምድር ወለቱ ስብሐት ወክብር ወአኮቴት ወእበይ ለዓለም ወለእመ ገበርከ ዘንተ ታህዩ እምደዌከ ወበጊዜሃ ሆረ ውእቱ ሀበ ነቃማይ ዘስልዋን ወገብረ በከመ አዘዘ እግዚእ ኢየሱስ ወሃይወ ሶቤሃ ወወፅአ ሀበ ጉባኤሆሙ ለአይሁድ ወሰበርእይዎ ህያዎ ይቤልዎ መኑ ፈወሰከ ወይቤሎሙ እግዚእ ኢየሱስ መድኃኒ ዓለም ፈወሰኒ ወይቤልዎ ማዕዜ ፈወሰከ ወይቤሎሙ ፈወሰኒ ወአህየወኒ በዕለተ ሰንበት ወይቤሉ አይሁድ በበይናቲሆሙ ዝንቱሰ ሰዓርየ ሰንበት ውእቱ ወአብጠለ ህገ ወበእንተዝ ይደልዎ ቀትል ወጸውእዎ ካህናት ወረበናት ለህዝብ ወይቤልዎ እመ አእመርክሙ መካኖ ዜንውነ ሰበ ወፅአ ኢየሩሳሌም ወይቤሎሙ ውእቱ ሕማሙ ዘሃይወ አነ አእምር ከመ ነበርኩ ቁስለ ወበሃመ ወጽሙመ ወፈወሰኒ ዝንቱ ብእሲ ሰበሰ አልቦቱ ክሂል ወሃይል አቢይ እምኢክህለ ፈውሶትየ እስመ ኢሰማዕነ ግሙራ በነቢያት ወኢ በመዋዕሊሆሙ ከመ ተገብረ ዘከመ ዝምግባር ወይቤሉ ጸሐፍት ወፈሪሳውያን ኢትቅትልዎ ለዝንቱ ብእሲ ዘእንበለ አሕዛብ እለ አልቦሙ ልቡና እለ ኢየአምሩ ህገ ወእንዘ ይትናገሩ ዘንተ መጽአ ሀቤሆሙ እግዚእ ኢየሱስ ወይቤሎሙ እመ አእመርክሙ ወልደ መኑ አነ እምድህንክሙ እምኃጢአትክሙ ወባህቱ በእንተ ኢያእምሮትክሙ ንቡር እምኃጢአትክሙ ወኢተአምኑ ብየ ኢትለብውኑ ኦ ደቂቀ
አፍኦት ትንቢተ ዳዊት ነቢይ ዘይቤ በመንፈስ ቅዱስ ዘመነንዋ ነደቅት ወይእቲ ኮነት ውስተ ርእሰ ማእዘንት እምሃበ እግዚአብሔር ኮነት ዛቲ ወነካር ይእቲ ለአዕይንቲነ ኦ ደቂቀ አፍኦት ትቤሉ አንትሙ ዘጸረፈ ላዕለ እሁሁ ኢይትኮነን ወአንሰ እብለክሙ ዘይቤሎ ለእሁሁ ርሱህ ይደልዎ ገሃነም ኦ ትውልደ አራዊተ ምድር አንትሙ ተሐጽብዎ ለጽዋ ውስጦ እንዘ ተዓቅቡ ሕገ ኦሪት ወታነውሁ ጸሎተ በውስተ ምስያት ወትስህቡ አልባሲክሙ ወታነውሁ ዘፈር አልባሲክሙ ከመ ትሂዱ ንዋየ እጓለ እማውታ ወመበለታት ወአመክንዮ ጸሎትክሙ ወታበውኡ አስራተ እደዩ አሕዛብ ወለከሚን ወለመለንፍ ወተሃድጉ ትእዛዘ እግዚአብሔር ወበእንተዝ ኢተበውእዋ ለመንግሥተ እግዚአብሔር እስመ ኢትበውኡ አንትሙ ወለእለሂ ይበውኡ ተከልእዎሙ በዊኦታ ለመንግሥተ እግዚአብሔር ኦ ደቂቀ አፍኦት ጸሐቁ ከመ ትገብሩ ግብረ ዘይፈሪ ለክሙ መንግሥተ ሰማያት ኦ ለክሙ ጸሐፍት ወካህናተ እስራኤል ዘታበጥሉ ሕገ ወክህድክምዎ ለክርስቶስ እንዘ ትጠይቁ ምጽአቶ ወትቤልዎ መኑ ውእቱ እምአይቴ መጻ ወይቤልዎ አይሁድ ለእመ መጻ ክርስቶስ ነአምን ቦቱ ወነአምር ከመ ውእቱ ወልደ ዳዊት ወይቤሎሙ እግዚእ ኢየሱስ እመ ኮነ ውእቱ ወልደ ዳዊት ወከመ ትቤል እፎ ይቤ ዳዊት በመንፈስ ቅዱስ ይበሎ እግዚእ ለእግዚእየ ንበር በየማንየ እስከ አገብኦሙ ለጸላእትከ ታሕተ መከየደ እገሪከ ወሰበሰሙ አይሁድ እምኔሁ ዘንተ ነገረ ኮነ ማእከሌሆሙ ትህስሶ ወኢተክህሎሙ ያውስእዎ አሐደ ቃለ ወይቤሉ በበይናቲሆሙ ቦኑ ክርስቶስ ዘትሴፍውዎ ይግበር ወይበዝህ እምዝንቱ ተአምር ዘይገብር ወበዝንቱ ኩሉ ይረከብነ ለአሌሁ ኃጥአነ ወኢነገረ ዘርቅ ወሐሰት ወበይእቲ ጊዜ አምኑ ቦቱ ብዙሃን ሕዝብ ወስብሐት ለእግዚአብሔር ሳህሉ ወምሕረቱ ያህሉ ምስሌነ ለዓለመ ዓለም ሃሌሉያ ለምህረትከ ኢየሱስ አድነነ ታብሎ ሥጋ ስብሐት ለከ ኢየሱስ በፍቅር ቅዱስ ስብሐት ኢየሱስ ብሩካን ልብስ ስጋውን ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ መቐድሰና ንጽሕ ኢኻ መንጽሐና ጾምና ጸሎትና ስግዳና ተቐበለልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሃብና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕድናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኾም ተጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ክሰረየልና ነፍቶ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
اسم تماكورو هبورا وعريو لعليك تساكاتيو وتكايدو تعيينيهم لإدومياس ولا إسماعيلاويان هزبي خوي كونو سم إسرائيل دقيم كي ذكر سنعو نتنتهم يبلو علو حفيرهم تماقيرهم كيدان تعاتياتيهم الكعلو مزمور داويت معرف 83 كاب 15 اسم تماكرو هبورا وعريو لا إليك تساكاتيو وتكايدو تعينيهم لإدوميان والإسماعيلاويان اسم تماكرو هبورا وعريو لعليك تسكاتيو وتكايدو تعينيهم لإدومياس والإسماعيلاويان اسم تماكرو هبورا وعريو لا إليك تسكاتيو وتكايدو تعينيهم لإدومياس ولا إسماعيلاويان اسم تماكرو هبورا وعريو لعليك تسكاتيو وتكايدو تعينيهم لإدومياس والإسماعيلاويان اسم تماكرو هبورا وعريو لعليك تسكاتيو وتكايدو تعينيهم لإدومياس والإسماعيلاويان قوموا واسمعوا كمن كن دلوانا لسميع ونجيل قدوس أغزينا وأملاكنا معرنا وتسعلنا ورثينا دلوانا لسميع ونجيل قدوس ونجيل
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ከም ቃልካ እምብረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሰና ንደገና ካብ ክፋት እምበረ ፈተና ይትእትወና መንግሥትን ሓይልን ክብርን ንዘላለም ናትካ ይማኒ ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውዕልና ክደንግል ይኸ ብስጋኹን ድንግል ይኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብሩኽ እዩ ኦሙል ተጸጋ እግዚኣብሔር ንሳኺ እዩ ኦፍስቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ነዋ ወንጌለ መንግስት ወፅድቆ ዝኣውፈየና ኣውፈይኩከ መንግሥቲ ኣምላኽ ቀሪባ ኣላ ምእመንን ተነስሑን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዕይኹን ወንጌል ዮሃንስ ምዕራፍ 11 ካብ ቁጥር 46 ክሳብ 54 ገሊኦም ግና ናብ ፈሪሳውያን ከይዶም ነቲ ኢየሱስ ዝገበሮ ነገርዎም እቶም ሊቃነ ካህናትን ፈሪሳውያንን ከዓ ጉባኤ ኣኪቦም እዚ ሰብኣይ ብዙሕ ተኣምራት ይገብር ኣሎ እሞ እንታይ ንግበር ከምዚ ልቕፅል እንተሓደግናዮ ኩሉ ብኡ ከኣምን እዩ ረማውያን ድማ መፂኦም ምድርናን ህዝብናን ክሕድጉና እዮም በሉ ሓደ ካብቶም ቀያፋ ስሙ በቲ ዓመት ሊቀ ካህናት ዝነበረ ንስኻትኩም ሓንቲ እኳ ይትፈልጡን ኢኹም ኩሉ ህዝቢ ካብ ዝጠፍእሲ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ደኸቶ ይተሓስቡን ኢኹም ብሎም እዚ ዝበለ ግና በታ ዓመት እቲኣ ሊቀ ካህናት ስለ ዝነበረ ኢየሱስ በጃ ህዝቢ ክመወት ከም ዘለዎ ተነብዩ እዩ እምበር ካብ ገዛእ ርእሱ ይኮነን ነቶም ፋሕ ዝበሉ ደቂ ኣምላኽ ናብ ሓደ ክእክቦም ከዓ እምበር በጃ ህዝቢ ጥራይ ክመውት ኣይኮነን ስለዚ ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ ብድሕሪ እዚ ኢየሱስ ኣብ ማእኸል ኣይሁድ ብግልፂ ምልላስ ሓደጎ ስለዚ ድማ ጥቓ ምድረ በዳ ናብ ዘላ ምድሪ ኤፍሬም ናብ እትበሃል ከተማ ኸደ ምስ ደቀ መዛሙርቲ ከዓ ኣብኣ ተቐመጠ ብወዲ ዝኣምን ናይ ዘለዓለም ህይወት ኣለዎ ድህረ ወንጌል ጽባህ በዕለተ ረቡዕ ዘይሃበር ምስለ ትንቢት ኩሉ ማሕበረ ደቂቀ እስራኤል ተንስኡ ወወፁ ገዳመ ሲና ምስለ ተኣየኒሆሙ በከመ ትእዛዘ እግዚአብሔር አምላክነ ወተአየኑ በረፋዝየን ወአልቦ ማይ በህየ ከመ ይስተዩ ህዝብ وأويو وسألوا ولا مسيان زيبلو هبنا ما يكمنسي ويبلمو مسيا لمن تتسألوني ولا من تتامكروا ولا جزابير ومسوا حزب وأويو فدفاد إن زيبلو لمن تأوصايكن وإرقن إم جبس كما تقتلن لنا ولا ولدنا بسم وصارها مسيا بجزابير إن زيبلو من تأكبر اسمه وجرو بابن واسمه وجرون بابن ويبلو جزابير لمسيا هور كرمهم لحزب ونسى أمسلك وأما يرجع إسرائيل ونسى أمسلك بترك أنت زبتك باتي باهر النساء بأديك وهر كلمهم هابا كوكا قريب وأنا إصنعك بهي زبت باتي ويوص ما يويشت حزب كما زي جبر مسيا من تنو زو مسير زو جبر كهوب بترك قدس أولي كنبيات ترجم ممهران زجبر كهوب منفس قدوس اسم زبيط أتك كوكا كليتات أمرت مسكاليته وننني منان نسرة إنزا نبل أوزة توقف كماماته مسكال سري لنا هتعوينا وأبسان بأنت أمك دنجل مريم بأنت أمك دنجل كريسوس مدهانين مسعى وهم وبهماماتي وأدهانن تكساد زربو أول زنتو قصفة تكساد أبي ولا زنتو حزب عبد ولا صنعاك أنا أتم ولا بزها أبدمو وأرت البم إذا سمعكم فويت وكسوا بأنت بزها تأمرات ويتما كارو لقتيلتو ريكم منو زي بك يا فاي سنك ما يمت أحدو بيسي بأنت حزب أميت عقل كل حزب ولا أمد هذا جناه نحن كما زناه اللو
كله يأمن بطو ريكم منه فان ساء لوم متان مدرو أكما همومانه ورساء عين الأوران وأمدر زنتو قبر لعليه أوكي كما زيد عمو أكو يزي زنتو لعليهم ومن يوم قرب أكو دنكات لارس آني همو اسمك أدامي قبرة عمر بكر مهمو لجبس وفنوس العديبس أرمو وآمن دبل بلا فرن وساق يا لحجر بيت الزبطات السبت جزية ولت أما يمو دم وجزية ساق يوم بقرن عات وجزية بس المات جزية بس انسيا كلب زين بلزه وامدر يهون فك بايرة بكر مهو سيها لمو فنات ما يوصدم ما يكلا ما يمك واسا جبا بايرة دي بس أرمو سيسهم ببدو بستسنا هبستسنا وانكاها مكوكس انو ما يوصل لمو ما آلت بدا منا وكل اللي تبرانا سات وامدر زنتو كلو حابت قابرو لمو سبكو لايم وسا قادو لتبقى تسامو وأقربوا لتو قربانهم ويبلوا ببيناتهم وام أمالكتيك إسرائيل إلا أوصوك امدل قبس وكونوا يصوروا قل فواته بوستفنات ويسقلوا لهم بابو وإيتميتوا امكيموا وإيتكلوا امجاقايموا دائموا سماعك زي بيمسان زي قس صموا ويزالف الوتموا وإيتا أنتلا مع مسهم وأسماء قزفتك سعدمو انزيب له او تولد له توقفتيت كمزنو تاسي ولا اجابير او حزب عبدو اكو طبيب وفنو كمزنو تقبر اكو نزنتو اوتو ابوك وليك اكو زوت فترك وقبرك وبارك عليك وقبعك كما بنت عين وصرك ديبه انقداه كما نسر وصورك بصلالتك في وسس يك اكلا قراوه وعوصا لك معرم كوكوك ابام امنو صنيت وحاليبه ام اقوالت وأتجبك امسبها أباق وهرجت وأسوار سبحان وبدما كام وسبب ذلك أويا إيكوب وسجبك وجزفك وكبرك ورسائك لأجزابير أملاك كذبت أرك وركام أجزابير مدانيتك وأكون بزنا الشري بأجزابير وأم أون بعملتهم وسعودك كم أولدهم لا أعنت وتكني لا عملت إلا يامر أبو بهم وري أجزابير وكنا وتمام أتلا إلى كم أولدهم ويبي ميت قصيا منهم وأريا يوم زي كون بدهاري ثم اسمه ولد علاويان أمتو وقفت آن ولد إلا علبة هيمانته أم أون بعملتهم وأكون بقلفهم وأنا أكن وبز أيد أبو حزب وأم بحزب عبد اسمه سات ندد أماتي وتبلع لمدري بنبلع وتعوي مسرتات أدبار وكله وكي ومسناد بهم وفين عليهم ووسيتهم سامعات ويتمسوا رهاب ويكون مبلع له وفسماي ولا أوس زيت أجب وفين سنة أنا بس وأمز أفعات زي سب وأمني قيو يهلكم سيف بفرحات ورهاب وس وهاج وآهاج ورازوت ودنا قلوت وتباويته مثل عرق أو بلي ولا أما كان لو تم سبق سسمو ويسمو قابر دي بهم زنتا كل سكاية وقبل أمه بسمو وآن ورس يومو مبلع على أنا بس وفنو دي بهم هزب سنا أنا لب وصل هوانا وصل دمو مستعصى دم قدسو وأرهق أمه مسقعه وزرعه مستمدر ورس يسمم نقر ومرقام شابا سال إلا تسابع لمداني ثم محمد كما يبالهم امصارم وصابا ولتوا كبرم وقدفوا سرعته بقموا وحروا بفتوة البون تمثلوا كما أحزاب بمقبارم ودلا وامو زمت أنا ذكرني وهي أفراد مفتوشة أو أهاو كما نتنسى أمهاتشتنا وكما نتبالها وننبر بس أقهو لأجزئنا ذل التسوات سكال عالم عالم أمين زبوتا زم انت غصانعن بسم قدسانا بوتاتنا تسمي بوتاتاتن قداماتن أبوهم زنبروش ما قلتاتن بحافشاون من العالم انت قحلو قويتاون كاب كفو خولو من نعنا ون حاتياتنا من انت خحاد قلنا زبوتا زي كوني أبقال بوتاتا زركبو
بمنفسن بسجان انت زحممو أبطاتنا نديتاتنا نحواتنا نحتنا نعنا كونه نعتاتهم قويتاي وتنطعنان هيبو سناي امني سناي انت قبرنا عنا ونحتياتنا من انت حد قلنا صليو اكزيو تساها ببحري بمهري بأفلاقاتن قلياتن بخالي مقدتات من تزقى شبطاتنا نحواتنا نقويتا بغنا ما قد مريح بسلام من برهوا أننا من بريء من تقمل سمنا عنا ونحتياتنا من انت حد قلنا صليو اكزيو تساها ناقرا وتنهوا من وينتاتن فرياتن كمون كل زفر تغلي زبلا قويتا باريخو أقعبيتو كان متفاد حينونا بفصام يم انت غب صحون حاتياتنا ون من تخاد قلنا نصليو اكزيو عدد فرتن ديانن قويتا محرتن يقرأ من تخبرنا لبهم وين بحياونا تغرح رحلنا حاتياتنا ون من تخاد قلنا صليو اكزيو آمين من زمة بطاتنا لك أنا باباساتن أبوتاتنا بسكبوساتن قمساتن قساوسن أحواتنا دياقوناتن منكوساتن أبوتاتنا مؤمنانن كالؤوت كابوغن كريستيان زعرف كلهم قويتا عرفت نفسك هبهم نعنا ونحتياتنا من تخاد قلنا صليو سنات كريستيان نقبال سنة دو أحوات قويتا أخواركم من كسع مفتسمتاي وتماب قنعت هايمانت كسنع من عنا ونحتياتنا من انت حد قلنا نصلي اكزيو بصو وقدس رسالك أنا باسات من انتزاس سلام نحنتي قدس هوارياويتن أكل تركبن بيت كريستيان من انت دحناتن مع انت دحنات كل بوتان أنا عنا ونحتياتنا من انت حد قلنا نصلي اكزيو رسالك أنا باساتنا أبا أنت نفسم كعرفن كمون وصان باباساتنا بمكاريسنا باشندان قويتا هيوتهم بمحلاو أما ندبر سبكتهم كسنعو من عنا ونحتياتنا من انت حد قلنا صليو اكزيو محبرنا كل محبر كريستيان حدنتن قويتا بسلام أصليلو كساف السامي خبص حنان حتياتنا ون انت حد قلنا نصليو اكزيو كريستيان كابسب كنا قاب انسسا ما بعد قربو قويتا مو أمكو قبلو اللومن كبارخ اللومن أبصبق سرحاتهم نخص أنعوك حقزو من عنا ونحتياتنا من انت حد قلنا صليو اكزيو كل بوتان سفران سنة يزدقمون بيت كريستيان زحسبون زذكرون سبقون حيمانت قويتا باريخو عصبهم كوبا من محرتو غصقوا من عنا ونحتياتنا من انت حد قلنا صليو اكزيو سبناين زبيبن عطاناتن مسحفتن كالنا بيت مقدس أقوحتن زحالي سبات كلهم قويتا زبالة عاصبي عمان قصة سماي كوبا من عنا ونحتياتنا من انت حد قلنا صليو اكزيو بسهم الناس مناخ نذكرهم زتلاوبنا نبيت كريستيان لك أونتن كلهم عبيتن قويتا أخبارهم أب قدمي شمامنتن مقاننتن سبا سلطاناتن فقرن كبرن كوهابهم نعنا ونحتياتنا من انت حد قلنا صلي حمام نفس التشقرن ودع زي بلهم أرقوتن مبلتاتن زغتماتن دخاتاتن كلهم مساكينين سب زرعتن حرستاتن شطن شاتن كلهم صقماتن قويتا غرح رحلو من يقرأ قبل اللمن كرهو اللمن نعنا ونحتياتنا من انت حد قلنا نصليو اكزيو زلونا بسدتن بناي مركو وردتن زساقين بعقان انت تتحزن كلهم قويتا قابزي كل ما أسرت سقان ما أسرت منفسن حراوسيو محرته غبهم نعنا ونحتياتنا من انت حد قلنا نصليو اكزيو خلاص أملاك اليوم أبنقلس وتعزز تعقبوا كلهم ناي أملاكنا نقويتانا نقرتان محرتن قلتفو كما يصعوا من عنا ونحتياتنا من انت حد قلنا نصليو اكزيو زعماتن وحيزن قلياتن كريستوس أملاكنا برغتيبو سعفاتهم كما الأمن نمدرون لمن دلمن غيرو خفسان كل فطور أطنعون إنسان تريتن ونكدحن عنا ونحتياتنا من انت حد قلنا صليو أطلتنا نذكرهم ذات حساسونا حدراز ولنا سوات كلهم جابير بصبوك حسوا من باب بزيخا
يقرأتاو كبا من عناون حتياتنا من انت حد قلنا صليو كتاب سلام كفصمنا كاب حسم تخارا خاري قفون مخاري عدن مخارن عدحين قاي يقرأ بللنا حتياتنا من انت حد قلنا صليو أملاقنا نكره حالنا نقرأ بللنا لما نناون تقبلوا برهان تنسعوا برسام بحقوسن كرينا نفاسي كاب سلام ننفس عام كاب كعنا حتياتنا من تحد قلنا نصلي ويتانا أملاقنا نكره حالنا نقرأ بللنا لما ننا تقبلوا برهان تنسعوا برسام بحقوسن كرينا نفاسي كاب سلام ننفس عام كاب كعنا حتياتنا من تحد قلنا نصلي أملاقنا نكره حالنا نقرأ بللنا لما ننا تقبلوا برهان تنسعوا بدسام بحقوسن كرينا نفاسي كاب سلام ننفس عام كاب كعنا حتياتنا وين من تحد قلنا نصلي ساهلو كريا لايسون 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 مالينا كريا لايسون كريا لايسون بلودينا كريا لايسون كريا لايسون تاوسنا كريا لايسون كريا لايسون تاوسنا كريا لايسون كريا لايسون ماسياسنا كريا لايسون كريا لايسون ماسياسنا كريا لايسون كريا لايسون يسوسنا كريا لايسون كريا لايسون يسوسنا كريا لايسون كريا لايسون كريستوسنا كريا لايسون كريا لايسون كريستوسنا كريا لايسون كريا لايسون أمانينا كريا لايسون كريا لايسون أمانينا كريا لايسون كريا لايسون سسمتاسنا كريا لايسون كريا لايسون تسمتانا كريا لايسون كريا لايسون كريا لايسون كريا لايسون كريا لايسون ابن دينا كريا لايسون كريا لايسون مدينة كريا لايسون كريا لايسون تاوسنا كريا لايسون كريا لايسون تاوسنا كريا لايسون كريا لايسون ماسياسنا كريا لايسون كريا لايسون ماسياسنا كريا
ላይሶን ኪርያ ላይሶን ኢየሱስ ናይን ኪርያ ላይሶን ኪርያ ላይሶን ኢየሱስ ናይን ኪርያ ላይሶን ኪርያ ላይሶን ክርስቶስ ናይን ኪርያ ላይሶን ኪርያ ላይሶን ክርስቶስ ናይን ኪርያ ላይሶን ኪርያ ላይሶን አማኑኤል ናይን ኪርያ ላይሶን ኪርያ ላይሶን አማኑኤል ናይን ኪርያ ላይሶን ኪርያ ላይሶን ትስሙታ ናይን ኪርያ ላይሶን ኪርያ ላይሶን ትስሙታ ናይን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን መዲናዬን ኪርያ ላይሶን ኪርያ ላይሶን ታኦስ ናይን ኪርያ ላይሶን ኪርያ ላይሶን ማስያስ ናይን ኪርያ ላይሶን ኪርያ ላይሶን ኢየሱስ ናይን ኪርያ ላይሶን ኪርያ ላይሶን ክርስቶስ ናይን ኪርያ ላይሶን ኪርያ ላይሶን አማኑኤል ናይን ኪርያ ላይሶን ኪርያ ላይሶን ትስሙታስ ናይን ኪርያ ላይሶን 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 ኪርያ ላይሶን
ላይሶን ኪሪያ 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 ላይሶን ላይሶን እፎች ኮንተ ትጼንዊ በገዳም ወሃቅል ወልታሮ ዲኤቴ በውስተ ሀቅለ ሰላም ለች ተሰፍዎ ባይዳልብየ ዘንበሌኪ ብክያ በይመንኖ በድኒ ገብርየ ገብርየ ዘተሳይቶኩከ በነወዋየ ሰላም ለኪ አትሮነሰ ሰሎሞን አንቲ ለሃና ባህርያ ንግሳ ስሳ ወቆባ ሰማንያ ወደሳችን ዘይገንያ ሰላም አመይከ ወንድረ ለተበቀል ወፍዳ ዋመይታድንም ዘወለደት ወልዳ ባልህን የሞተ ዕዳ ሰላም ለኪ በከመ ልማድኪ በሊ ሀበ ወልድኪ ካሊ ርኅርኅ ተበቃሊ ያጠፍኦኖ ለስኡሉ ሰአሊ ችነተከ ዘትካተሃሊ ሰላም በከመ ልማድኪ በሊ ሀበ ወልድኪ ካሊ ርኅርኅ ተበቃሊ ያጠፍኦኑ ለስሉሰ አሊ ኪነተከ ዘትካትሃሊ ሰላም ለኪ በከመ ልማድኪ በሊ ሀበ ወልድኪ ካሊ ርኅርኅ ተበቃሊ ያጠፍኦኑ ለስሉሰ አሊ ችነተከ ዘትካትሃሊ ሰላም ለኪ ስብሐት ለከ ከመ ንንግር ኩሎ ስብሐተከ በአናቅጽሃ ለጽዮን ማእከለ ብዙ ሰላም ዛንቃይከነ እምንዋም ኢየሱስ ወልደ ማርያም ስብሐት ለከ ኃይለ ጻድቃን ዋጣን ብርሃነ ጸጋ ምውቅ ዘታሰርቅ ለነ እምነ ምስራቅ ኢየሱስ ፀሐየ ጽድቅ ስብሐት ለከ ዘመጠን ዝገብርከ ላዕሌሆሙ ፍድፍድና ጸጋዋት ፈደዩከ ፎጊተ የንተ ሰናይት ኢየሱስ ንጉሠ ስብሐት ስብሐት ለከ ኢየሱስ ስሙ ይበንትያነ ኢየሱስ ምቆ እንታቆምከ ውሳደ ፍትሕ ጊዜ ኮነ ጓሃ ጽባህ ስብሐት ለከ በግየዋህ ወከመ ላይ መግዝእ መስዋዕተ መድኃኒት ትኩን ለቤዝዎ ሰብእ ዘአለፍከ ጸደግፍ ስብሐት ለከ ልብና ግዝ እግዚኦ ነገረ ጸላዬ መስጥ ዛጋስከለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ለከ አኮቴተ ስብሐት ወትረ ለመንግሥትከ ስቡ ጊዜ እምንዋምነንነቅ ናቀር ለከ በቃለ ክላህ ወንፌኑ ስብሐተ ነግሥት ስብሐት ለከ አኮቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነንነቅ
نقرب لك بقالك لا ونفين سبحات نجه سبحات لك أخذت سبحات وتر لمنجستك سبو جزيان ومنك نقرب لك بقالك لا ونفين سبحات نجه سبحات لك وسلس قدوس موانك لي عمرو لبرهان بنجز فطرو قالكم بتناغرو سبحات لك برهان متناتي سرناي إلا لبسكمو نقص سماي لورور كتاي سبحات لك ساعة ليلي سلاسي زوسنكم بقى وذا أكبركم بصدال بروه صحايا من نوره سبحات لكم رايكم وبزعال وتو مسفر إلا تسميوا بسم بزيت سلاسي دمرت سبحات لكم هبر ليس قاية أم بهاتياتك يا حزن بيا أمطان بزها سلاسي زيوم وزامها بصباح ونفسها سبحات لكم هبر ليس قاية أم بهاتياتك يا حزن بيا أمطان بزها سلاسي زيوم وزامها بصباح ونفسها سبحات لكم هبر ليس قاية أم بهاتياتك يا حزن بيا أمطان بزها سلاسي زيوم وزامها بصباح ونفسها سبحات لكم سبحات لእግዚአብሔር كيان زفتر كمن أملكه سبحات لمريم أم أملاك اجزتنا ومدهانيتنا سبحات لمسكن ክርስቶስ መድኃኒት ኃይልነ ወፀወንነ كل بزحات سماي مدرن زبرن زيرن بزبتر بحد እግዚአብሔር አምናምን بحد قيتا بيسوس كريستوس عالم كيتفتر مسلو بزغنة ولد واحد ونامن كبران ترخ برهان كبحكن أملاك ترخ أملاك تولد بر فطور زي كونه بملكوتو بزغنة كل بوت تفتر بجكاو جناب زمدر زلو يكون ويساب سماي زلو من متفتر البون من تانا من زحنا ورد منفس قدوس كاب كرسين مريم سقا لبس سب كونه ما بزبن بنتنا بيلاطوس من تانا حمم بكل زمن يوتن بقناة هايمانات بمسقانا بخبرن حلوهم كاب كل حيننا كاب كل لبنا لعل أبزبلت فقرن سلامنا نبرهم أملاك بزولدت أدخلنا قدست نصيحة مريم انتانا بتقبر صلوة لمانن بربعة يوم عبيت برهاناويان ميكائيلن جبريلن رفائيلن سوريالن سقا زي باللوم 4 انسسان 24 كانت سماين ذكر اسمهم بالعل بزبلة بقدسان أبوتاتنا أرئيس أبو أبراهام إسحاق يعقوبن بيوحنس متمكون ب10 و4,000 شحن قدسان ህፃናትን በቅዱሳን አቦታትና ሊቃውንት ሐዋርያትን በቅዱስ ማርቆስ ሐዋርያን ሰማዕትን ወንጌላውን ሰው አንክተን አርድእትን በ500 ብጾትን ሃይማኖቶም ቅንዑ ዝኾነ
بسلسميتن عصر تشمنتن لقاونتن بسلسة من إساي أنانيان عزاريان مسائلن بشوعة قدسان ملاقتن بقدس استيفانس لقديا قناتن قداماي سماعتن بقدس جورجس بقدس تيودرسن ون بقدس بلاوديوسن بقدس مرقوريوسن بقدس ماماسن بقدس أبولين بقدس فيلاتاوسن بقدس أباديرن بقدس غلاوديوسن بقدس فاسيلدسن بقدس فكيتارن بقدس ميناسن بقدس چرقوسن بدي يلطان بكلم سماعتاتن حيال تغادالين اي ولد واحد سماعت بزخونه بابا نوب دنگلن بتعبين ابون صادقن زخونه ابا انطونسن ببنا ابا باولين ببتاتنا قدسان سلسته مقارساتن ببنا ابا يوحنس حصيرن صادقن بصادق ابا بولان ببنا ابا بسيم ببنا ابا امنن ببنا ابا يوحنس كمان ببنا ابا بنتلونن ببنا ابا سينودان ببنا ابا بن سنودان ببنا ابا دتسنن ببنا ابا باكميسن ببنا ابا ابو كرزنن ببنا ابا برسمان ببتاتنا قدسان رماويان مكسيموسن ديماتيوسن بصون نعن قدسنا ابا مسيان بتسعان بربعان تشعتن سماعتاتن بكلهم لبس مسكال تقبلت مكران صادقانن بملآخ زابرخ تعلت زيان برختمن صقار ديئتمن محرز زلو لمانؤمن كل ساعة مساين مش كلكم يكون آمين 10 تغلت أبن زب السماء 4 حدا ينشري على يسون نبصح
بألت ربوع زصلنا يدينا قدس دنجل مريم ولايت أملاك مسجانا ناي سماء السراويت كلهم نسخ بالسيت يخيبلو قبل علم مدري زلا غلايت سماء بمبراقويت أفدق دنجل مريم إياه فلي مرعوي زلوا نصحتي بيتك بكاب إخي እግዚአብሔር አብ ሰማይ ኮይኑ ጠመተም ከማኸዝ በላይ ረኸበን ስለዚህ ሓደ ወዱ ናባ ለአኸሞ ኻባኺ ሰብ ኮነ ቅድስ ድንግል ለምንልና ወግዝእትነ ማርያም ወላዲተ አምላክ ኩሎም ወለዶ ንዓኽ ንበይ ንኽየመስግኑኺ ኦ ሀገረ እግዚአብሔር ነቢያት نبيين زد عبيين زدن تنبيت تنبيلكي نسخينتهم حقوسات سات كان محدري تفنكي يوميخي كلهم نقستات مدرخة ببرهانكي ملالسو أحزابون ببرهانكي خدو وماريام كل تولد يمسكنوخي نتخابا خزتو ولد ما يسبدلون يخبرونيهم قدس دنجل لمنلنا قدس دنجل لمنلنا زناب زلوا ماي حسكي ذتراخي ناي بحق دبنا نسخي أخي إكزابير أبناي حدا ودوم ملكت جبركي منفس كل صباح حدا حيل العلك أتللكي ومريم نزل عالم نبارز خنقال والد أب بحقي ولدكي نسخة متيو كالحاتيات ذرحاننا أيو أو جبريل ملأق أبصاري حقوس بروح قس نعاقد سواه بخبري عبئيو نابانا زمتسل الدد قويتا ነገር ካና ንቅድስት ድንግል ማርያም ድማ ኦ ምልዕተ ጸጋ እግዚአብሔር ምሳኺ እሞ ደስ ይበልኪ እናበልካ ብንጽህና ከም እትጸንስ አብሰርካያ ቅድስት ድንግል ለምንልና ቅድስት ድንግል ለምንልና ጸጋ ረፊትኪ መንፈስ ቅዱስ አባኻ ሓደረ ኃይል ልዑልካ ጽለለልኪ او ماريام بحق كل عالم مدحني زغانا قدوس ولدكلنا متيغا عدننا ايو قدس دنجل لمنلنا قدس دنجل لمنلنا Our tongue this day praiseth the work of the Virgin. We praise Mary, the God-bearer, because our Lord and Redeemer Jesus Christ was born of her in the city of David. Come, O all you nations, and let us ascribe blessing unto Mary, for she is our once mother and virgin. Rejoice, O pure virgin, in whom there is no blemish, to whom came the word of the Father, who was incarnate of her. Rejoice, O vessel unblemished, perfect, and spotless woman. Rejoice thou, O garden endowed with reason, thou abode of Christ, who became the second Adam because of the first, the man. Rejoice thou, O woman, who borest the only begotten, who have gone forth from his bosom of father, suffered no change. Rejoice, O thou pure. He came and was not consumed by the fire of Godhead. Rejoice thou, O mother and maid virgin, thou second heaven, who didst carry in thy body by him who was born aloft by the cherubim and seraphim. And because this we rejoice, we sing with the holy angels, and with joy and gladness we say, Glory to God in the heavens, of peace upon earth, his good will to men. For he unto whom belong glory and praise forever and ever, and is well pleased with thee. كابنا كلهم قدسان كبري نا قدس دنجل مريم كبري عبي كما ينساننا أبقال نمقبال بقيعات رخيبا إياه نتملأ أختزفروه تقهان أب سمايات زمسكن ودنجل مريم أب كرسا صورته سلازي كاب تروبيل نسات عبي كاب ترافيل وين تبلس نسا كاب قدس سلاسي نحادا أكال محداريت كوينا إياه النبيات هاقرهم يورساليم نسا إياه مخلهم قدسان دس إلوهم زنبرلا محداريتهم إياه أب سلماتن دنوماتن زنبر حزبي عبي برهان برأ اللهم أب قدسان وزعرف إجزيابير ندحنتنا كاب قدس زنجل سبكونا سلازينا زمان كرزخونا نقر كترؤيونعو ما انت اتي استقل سألنا مستيركا مزمور زمورو قدم لومي سب زي كونا سب سلازخونا قال إجزيابير مسقانات وحيدو إيو مجمرتاو زي فلت قدامين السو إيو عمتاتو زي فلت ملكوتاو أملاح بسقا عمتات تغطرولو زي فلت زنبرة تقلت زي الرأى زنبرة ترعي ود إجزيابير ياو قردو نقر سبكونا ኢየሱስ ክርስቶስ ተማልን ሎምን ዘላለም ንሱ እዩ ምስአብን
መንፈስ ቅዱስን ሓደ ህላዌ እዩ ስለዚ ንዑ እንሰግደሉን ነመስግኖን ቅድስት ድንግል ለምንልና ቅድስት ድንግል ለምንልና ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሒ ዝተቖለፈት ኣፍ ደገ ረአኹ ኢሉ ብዛዕባ ኣመስከረ ብዘካ እቲ ናይ ሓያላን ጐይታ ናብኣ ዝኣተወ ናብኣ እውን ዝወፀየ ልቦን ዝበለኪ ንስኺ ኢኺ ቅድስት ድንግል ለምንልና ቅድስት ድንግል ለምንልና The door is the virgin who brought forth for us the remedy. She brought him forth, and she remained in her virginity after she had brought him forth. Blessed is the fruit of thy womb, O God-bearer, who came and delivered us out of the hand of the enemy, who was merciless. Complete art thou, and blessed thou hast found grace with the King of glory, the God in truth. Majesty and glory belong to thee more than to all those who dwell upon the earth. The word of the Father came and was incarnated of thee, and walked about with men, for he is compassionate and the lover of men. He delivered our souls by his holy coming. The bushes which Moses saw in flaming fire in the desert, and the wood of which was not consumed, is a similitude of Mary, that virgin who was spotless. The word of the Father became incarnate of her, and the fire of his Godhead did not consume the virgin. And after she had brought him forth, the virginity was maintained, and his Godhead was unchanged. Our God, who verily is God, became a man. He came and delivered us. We all magnify thee, O our Lady, the God-bearer, that thy compassion may be over us all. ቅድስት ድንግል ለምንልና ቅድስት ድንግል ለምንልና ወግዝእትና ማርያም አዳ አምላኽና ዕቤክና ህብረክና ኣለና እሞ በረኸትኪ ኣብ ልዕሊ ኩልና ይኹን ድንግል ማርያም ወላዲት ኣምላኽ ናይ ኩልና መመክሒት እያ እቲ ቀደም ኣብ ባህሪ ወለዶና ተፈሪዱ ዝነበረ መርገም በኣ ተሳኢሩ እዩ እታ ሰበይቲ ዝገበረቶ ዓመፅ ካብ ዝተኸልከለት ፍረኦም በልዐት በዚ ምኽንያት እዚ ድማ ብሄዋን ኣፍ ደገ ገነት ተዓፅወ ብድንግል ማርያም ግና ከም ብሓድሽ ተኸፍተልና ካብ ዕፀ ህይወት ከዓ ክንበልዕ ዓደለና ንሱ ከዓ ናይ ጎይታናን ኢየሱስ ክርስቶስ ቅዱስ ስግኡን ክብር ዶምን እዩ ምእንቲ ፍቕርና ከዓ መፂኡ ኣድሓነና ነዚ ንገረና ዘለና ምስጢር ክፈልጥ ዝኽእል ኣእምሮስ ኣየናይ እዩ ኣየናይ ልቢ ኣየናይ ልሳን ወይ ኣየናይ እዝኒ እዩ እግዚአብሔር ብመፍቀር ሰብ እዩ ንሱ ሓደ በይኑ ናይ ኣብ ቃል ብመለኮት ብዘይ ጉለት ቅድመ ዓለም ዝነበረ ኣምላኽ እዩ ንሱ እቲ ነብኡ ሓደ ወዱ ዝኾነ ካብ ኣቦኡ መፂኡ ኣብ ቅድስት ድንግል ማርያም ሰብ ኮነ ምስ ወለደቶ ድማ መሕትም ድንግልናኣ ኣይተለወጠን ስለዚ ንሳ ወላዲት ኣምላኽ ከም ዝኾነት ተረጋገፀ ናይ እግዚአብሔር ሃብቲ ጥበቡስ ክንደይ ይረቅቕን ክንደይ የደንቕን እዩ እታ ብፃዕርን ብሕማምን ብሓዘን ልብን ክትወልድ ዝተፈርዳ ከርሲ ምንጭ ማይ ህይወት እምበር ኮነት ካብ ወገናት ደቂ ኣዳም ከዓ መርገም ዝስዕር ብዘይ ዘርኢ ሰብኣይ ወለደት ስለዚ ኦም መፍቀር ሰብ ምስጋና ንዓኻ ይኹን እናበልና ንመስግኖ ንሱ ንህያውያንን መድሓን ነፍሳትን እዩ ቅድስት ድንግል ለምንልና ቅድስት ድንግል ለምንልና Oh, how powerful and mighty in power was the womb of the Virgin, which brought forth God without seed. And of this the angel who appeared unto Joseph was a witness when he spoke, saying, That which shall be born of her is of the Holy Spirit. It was the word of God who became incarnate without change. Mary brought him forth a second time. And Gabriel rejoiced and said unto her, Thou shalt bring forth a son, and shall call his name Emmanuel, which is, being interpreted, God with us. And moreover, he shall be called Jesus, who shall save his people from their sins. And may he save us also by his power, and forgive our sins, because we have known in truth that he is the God who became man. Praise be unto him forever and ever. Oh, how wonderful is the birth of God by Mary, the Holy Virgin. She completed the word of the Father. Seed did not proceed in his birth, and her virginity was not destroyed by his birth. The word went forth from the Father without weariness, and was brought of the Virgin without suffering.
The wise men worshipped him and brought unto him incense because he was God, and the gold because he was the king, and myrrh which was given for his death, which gave life. And for our sakes he accepted of his own free will. He alone is the good being and the lover of men. We will magnify thee, ቅድስት ድንግል ለምንልና እግዚአብሔር ካብ ጎኒ አዳም ሓደ ዓጽሚ ሙሳዱ ዘደንቕ ነገር እዩ። ካብኡ በቲ ዝወስዶ ዓጽሚ ንሄዋን ፈጠረ። ካብኣቶም ከዓ ኩሎም ደቂ ሰባት ገብረ። ቃል ኣብ ጎይታ እውን ኣብ ቅድስት ድንግል ስጋ ለበሰ፣ ሰብ ኮነ፣ ኣማኑኤል ከዓ ተባህለ። ምእንቲ እዚ ናብ ፍቁር ወዳ ከተማልደና ኩሉ ግዜ ናብኣ ንልምን። ንሳ ብኩሎም ቅዱሳን ሊቃነ ጳጳሳትን ሕያወይቲ እያ። ነቲ ክጽበዮም ዝጸንሑ ጎይታ ኣምጻእትሎም እያ። ነቶም ምእንቱ ዝተነበዩ ነቢያት እውን ኣምጽኣትሎም እያ። ነቶም ኣብ ኩሉ ዓለም ብስሙ ዝሰብኩ ሃዋርያቱን ወሊዳትሎም እያ። ምእንትኡ ንዝተጋደሉ ሰማዕታት ምእመናን እውን ካብኣ ተረኺብሎም እዩ። ንኢየሱስ ክርስቶስ ሃብቱ ጸጋ ጥበቡ ኣይፍለጥን ኣይምርመርን እዩ እሞ ካብ ህያውነቱ ይቕረታ ንድለ ንለምን። መጺኡ ከዓ አድሒኑና እዩ። ቅድስት ድንግል ለምንልና። እግዚአብሔር ንዳዊት ረፍረ ከርስኻ ኣብ ዙፋንካ ተቀምጠልካ ኢሉ ብሓቂ መሓለሉ ኣይጠዓስን ከዓ እዩ። ዳዊት እቲ ጻድቕ ከዓ ክርስቶስ ፍስዳ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ ንቃል እግዚአብሔር መሕደሪ መመስረኒ ዝኸውን ቦታ ክደሊ ጀመረ። ነዚ ከዓ ብዓቢይ ስርዓት ፈጸሞ። ብድሕሪ እዚ ብመንፈስ ተገሊጹሉ እንሆ ኣብ ኤፍራታ ኣብ ማሕበር ኣምላኽ ያዕቆብ ክበኪ ዝሰማዕናዮ ኢሉ ጨርሐ። ንሳ ከዓ ኣማኑኤል ንድሕነትና ብስጋ ኣብኣ ክውለድ ዝመረጸ ቦታ ቤተልሔም እያ። ካልእ ሓደ ካብ ነቢያት ሚክያስ ከዓ ኣንቲ ቤተልሔም ምድሪ ኤፍራታ ካብ ነገስታት ይሁዳ ኣይትንእስን ኢኺ፣ ንህዝቢ እስራኤል ዝጓስዮም ንጉስ ካብ ካባኺ ክወፅእ እዩ በላ። እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምንባዮም ከመይ ዝበለ ኣደናቂ ነገር እዩ። ንዑ ምስ ሕያዋይ ኣቦኡን መንፈስ ቅዱስ ካብ ሕጂ ክሳዕ ንዘለኣለም ዓለም ምስጋና ይኹኖ። ቅድስት ድንግል ለምንልና። ንእስራኤል ዝነገሰ ንጉስ ዳዊት ጸላይቱ ኣብ ልዕሊኡ ምስ ተንስኡ ካብ ዒላ ቤተልሔም ማይ ክሰቲ ደለየ። ካብቶም ሰራዊቱ ኣሕሉቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለየ ማይ ኣምጽኡሉ። ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንተኡ ክብሉ ጨኪኖም ነፍሶም ንሞት ኣሕሊፎም ከም ዝሃቡሉ ምስ ረኣየ ነዚ ማይ ከዓወ፣ ካብኡ እውን ኣይሰተየን። እዚ ከዓ ንዘለኣለም ጽድቂ ኮይኑ ተቖጽረሉ። ሰማዕታት እውን ናይዛ ዓለም ጣዕሚ ብሓቂ ንዓቕዎ። ምእንቲ እግዚኣብሔር ኢሎም ከኣደሞም ኣፍሰሱ። መንግስተ ሰማያት ክረኽቡ ኢሎም ድማ ኦ ጎይታ ከም ምሕረትካ ይቕረበለልና እናበሉ መሪር ሞት ተዓገሱ። ቅድስት ድንግል ለምንልና። ካብ ቅድስት ስላሴ ሓደ ኣካል ውርደትና ርእዩ ጠሚቱን ካብ ሰማያት መጺኡ ኣብ ከርሲ ድንግል ሓደረ። ብዘይካ ሓንቲ ሓጢኣት ንበይና ከዓ ከማና ፍጹም ሰብ ኮነ። ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤተልሔም ተወልደ። ተወሊዱ ድማ ኣድሓነና ተበጀወና።
ህዝቡ ድማ ገበረና ቅድስት ድንግል ለምንልና ቅድስት ድንግል ለምንልና በረከታን ረድኤታን ያዴና ቅድስት ድንግል ማርያም መካፈለና ጾምና ጸሎትና ስግዳና ድማ አምላኽና ስኻትሪኦ ስኻትቀበሎ ጾምን ጸሎትን ስግዳንን ግበረልና በሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ ምድሪ ይኩን ናይለት መግብና ለማህበና ንሕናን ዝበደልና በደለን ከም ዝሓደግናሎም በደልናን አመፃና እንደገና ክፋድሕንና እምበረ ፈተና ይተእትወና መንግስትን ኃይልን ክብርን ዘለዓለም ናትካ ኢኑ አሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ድንግል ኢኺ ብስጋኹን ድንግል ኢኻ ደእግዚአብሔር ተባረክ ጎይታ ሰራዊት ሰላም ለክለኹ ንጽሕከ ንጽሕ ብርኽቲ ረፍረከ ጾም ርኺ ኦ ምልዕተ ጸጋ እግዚአብሔር ምሳኺ ፍስት ደስ በልኪ ኃጢአትና ሰሪልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ሃሌሉያ ይቤ እግዚእነ ይቤ እግዚእነ ኢየሱስ ክርስቶስ ኢየሱስ ክርስቶስ እንዘ ይሜህረነ በወንጌል ሉቃስ እንዘ ይሜህረነ በወንጌል ሉቃስ ወባህቱ ይቀልል ባህቱ ይቀልል ሰማይ ወምድር ሰማይ ወምድር ይህልፍ ይህልፍ እምትደቅ እምትደቅ አሐቲ ቃል ሞሪት ወእምነቢያት አሐቲ ቃል ሞሪት ወእምነቢያት ሃሌሉያ ይቤ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌል ሉቃስ ወባህቱ ይቀልል ሰማይ ወምድር ይህልፍ እምትደቅ አሐቲ ቃል ሞሪት ወእምነቢያት ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይለ ወፀወንየ ውእቱ እግዚእ ወፀወንየ ውእቱ እግዚእ እስመ ኮንከኒ ረዳእ እስመ ኮንከኒ ረዳእ እብል እብል ባኮቴት አቡነ አቡነ
ኮነ ዘበሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር ከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት አድኅነነ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወፀወንየ ውእቱ እስመ ኮንከኒ ረዳኢ ልባኮቴ አልኮነ ሰማያት ይትቀደስ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ደግለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ እስመ ዚአከ እቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት
ስብሐት ወእዘዝ እስከ ለዓለመ አሜን። አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም አሜን። አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ እስመ ኮንከኒ ረዳኤ ሰማያት ይትቀደስ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ ይታበአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ አሜን። አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ውእቱ እስመ ኮንከኒ ረዳኤ ብባኮቴት አቡነ ዘበሰማያት ይትቀደስ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ ሲሳየነ ዘለለዕለትነ ሀበነ ድግለነ አበሳነ ወጌጋየነ ይታበአነ እግዚኦ
ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኃይል ሰማያት ይትቀደስ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሀበነ አበሳነ ወጌጋየ ነይነኒን በተአበሰነ እግዚኦ ሰመዙታ ስብሐት ወዘዝ እስከ ለዓለም ወስብሐት ወዘዝ እስከ ለዓለም አማኑኤል አምላኬነ ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላኬነ ለከ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም እስመ ኮንከኒ ረዳኢ አቡነ ዘበሰማያት ይትቀደስ ስምከ
እንታይ መንግሥት ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዘለለዕለትነ ሀበነ ድግለነ አበሳነ ወጌጋየነ አበሳነ ወጌጋየነ ከመድነኒን ለተዓበሰለን ይታበአነ እግዚኦ ይታበአነ እግዚኦ ላድነነ እስመ ዚአከ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ሕያው ይደሉ ክብር ወስብሐት ወእዘዝ እስከ ለዓለም ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም ለእዛዙ ይደሉ ክብር ወስብሐት ወእዘዝ እስከ ለዓለም ለእዛዙ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም ሕያው ይደሉ ክብር ወስብሐት ወእዘዝ እስከ ለዓለም ለእዘዙ
يدلو كبر وسبحات وعزاز اسك العالم إنزازو يدلو كبر وسبحات وعزاز اسك العالم يدلو كبر وسبحات وعزاز اسك العالم يدلو كبر وسبحات وعزاز اسك العالم سلطانو يدلو كبر وسبحات وعزاز اسك العالم سلطانو يدلو كبر وسبحات وعزاز اسك العالم يدلو كبر وسبحات وعزاز اسك العالم كنانو يدلو كبر وسبحات وعزاز اسك العالم يسوس يدلو كبر وسبحات وعزاز اسك العالم يسوس يدلو كبر وسبحات وعزاز اسك العالم كريستوس يدلو كبر وسبحات وعزاز اسك العالم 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 لعملاك يدلو كبر وسبحات وعزاز اسك العالم الثالوث يدلو كبر وسبحات وعزاز اسك العالم يدلو كبر وسبحات وعزاز اسك العالم يدلو كبر وسبحات وعزاز اسك العالم منقصو يدلو كبر وسبحات وعزاز اسك العالم يدلو كبر وسبحات وعزاز اسك العالم كنانو يدلو كبر وسبحات وعزاز اسك العالم يسوس يدلو كبر وسبحات وعزاز اسك العالم كريستوس يدلو كبر وسبحات وعزاز اسك العالم يدلو كبر وسبحات وعزاز اسك العالم يدلو عين ولك يدلو سبحات ولك يدلو عقوت او يسوع كريستوس العالم عالم لك يدلو عين ولك يدلو سبحات ولك يدلو عقوت يا يسوع كريستوس العالم عالم لك يدلو عين ولك يدلو سبحات ولك يدلو عقوت يا يسوع كريستوس العالم عالم ኦሪት ዘጸአት ምዕራፍ 13 ካብ ቁጥሪ 17 ክሳብ 22 ኮነ ድማ ፈርዖን ነቶም ህዝቢ ምስ ሓደጎም ኣምላኽ እቶም ህዝቢ ውግእ ምስ ዝርእዩ ተታዒሶም ናብ ግብፂ ከይምለሱ ኢሉ ነበረ እሞ እታ ምድሪ ፍልስጤማውያን ንሳ ቀረባ ክነሳ ኣምላኽ በኣ ኣይመርሖምን ኣምላኽ ግና ነቲ ህዝቢ መገዲ በረኻ ኣቢሉን ባሕሪ ኤርትራ ዘሮ ደቂ እስራኤል ድማ ካብ ግብፂ ተሰሊፎም ወፁ ዮሴፍን ደቂ እስራኤል ኣምላኽ ብርግጽ ክበጽሓኩም እዩ ሽዑ ንዕጽምተይ ካብዚ ምሳኻትኩም ኣደይብዎ ኢሉ መሓላ ምሒልዎም ነበረ እሞ ሙሴ ድማ ንዓጽሚ ዮሴፍ ምስኡ ወሰዶ ካብ ስኮት ነቒሎም ኣብ ኤታም ኣብ ወሰን በረኻ ሰፈሩ ለይትን መዓልትን ምእንቲ ክጓዓዙ እግዚኣብሔር ድማ ብመዓልቲ መገዲ ክመርሖም ብዓምዲ ደመና ብለይቲ ከዓ ኸብርሃሎም ብዓንዲ ሓዊ ቀብ ቅድሚኦም ይኸይድ ነበረ እታ ዓንዲ ደመና ብመዓልቲ እታ ዓንዲ ሓዊ ከዓ ብለይቲ ካብ ቅድሚ እቶም ህዝቢ ኣይተፈልየን
ጥበበኛ ሲራክ ዝጸሓፎ በረኸት ምስኩልና ዘለዓለም ይኹን አሜን። ኣብዘይ ጊዜ ዝተዘርበ ዛንታ ኣብ ቀብሪ ከም ዝተደርፈ ደርፊ እዩ። መግረፍትን ተግሳጽን ግና ኩሉ ጥበብ እዩ። ንዓሻ ዝምህር ንሰባር ገልዒ ከም ዘጣብቕ ወይ ኣብ ከቢድ ድቃስ ዘሎ ከም ዘንቅሕ እዩ። ንዓሻ ዛንታ ምንጋር ኣጸቢቑ ንዝደቀሰ ሰብ ከም ምዝንታው ማለት እዩ። ተዛሪብካ ምስ ወዳእኻ እንታይ ኢኻ ዝበልካ ኢሉ ይሓተካ። ብጽቡቕ ክንክን ዝዓበዩ ቈልዑ ነቲ ትሑት ወለዶ ስድሮኦም ይሓብዎ። እቶም ብጽቡቕ ዘይዓበዩ ዕቡያትን ምኩሓትን ቈልዑ ግና ሕልፎ እቶም ብጽቡቕ ዘይዓበዩ ዕቡያትን ምኩሓትን ቈልዑ ግና ናይቲ ጽሩይ ትውልዲ ስድሮኦም ርስሓት እዮም። ብርሃን ስለ ዘይብሉን ምዉት ብኸየሉ ልቢ ስለ ዘይብሉን ዓሻ ብኸየሉ ንምዉት ግና ብዙሕ ኣይትብከየሉ ከመይ ኣብ ዕረፍቲ በጽሒ እዩ። ንዓሻ ግና ህይወቱ ካብ ሞት ስለ ዝገድድ ኣምሪርካ ብኸየሉ ንምዉት ምብካይ ኣብ 7 መዓልቲ እዩ ዝውዳእ። ንዓሻ ወይ ንዘይኣምን ግና ሙሉእ ዕድሚኡ እናተበኸየሉ እዩ ዝነብር። ምስ ዓሻ ሰብ ብዙሕ ኣይትዛረብ። ኣብ እንዳ እቲ ኣእምሮ ዘይብሉ ሰብ ክትበጽሕ ኣይትኺድ። ካብ መከራ ምእንቲ ክድሕን ገዛእ ርእስኻ ሓሉ ካባኻ ተፈልዩ ዕዝር ኢሉ ክኸይድ ከሎ ካ ርስሓት ኣይክሓድገልካን እዩ። ካባኻ ኣርሕቆ እሞ ዕረፍቲ ክትረክብ ኢኻ። ከቶ ድማ ብናቱ ጽላለ ኣይክትስከፍን ኢኻ። ካብ ዓረር ዝኸብድ የልቦን ካብኡ ግና እቲ ዓሻ ተባሂሉ ዝጽዋዕ ሰብ ይኸብድ። ምስ ዓሻ ሰብ ተጻዊርካ ካብ ምንባር ሕፃን ጨውን ሓጺንን ተሰኪምካ ምኻድ ይሓይሽ። ኣብ ግዜ ምንቅጥቃጥ ምድሪ እቲ ብጽኑዕ ዝተተኽለን ዝተኣስረን ዓንዲ ከም ዘይናቓነቕ እቲ ሚዛናዊ ምኽሪ ዝተቐበለ ኣእምሮ ከዓ ኣብ ግዜ ናዕቢ ከይጋጋ ኣይፈርህን እዩ። እቲ ለባማት ብዘቆምዎ ሓሳባት ዝመልአ ኣእምሮ ከምቲ ኣብ ልሙጽ መንደቕ መጣበቂ ዝተሰርሐ ጌጽ እዩ። ኣብ በሪኽ ቦታ ዝቆመ ሓጹር ኣብ ቅድሚ ብርቱዕ ንፋስ ክቐውም ኣይክእልን እዩ። ከምኡ ኸ እቲ ዓሻ ዕላማ ዝሓዘ ፈራህ ዝልቡ ሰብ ዘይፍርህ ነገር ከጋጥሞ ከሎ ክቐውም ኣይክእልን እዩ። ወተስዓቱ አንቀጽ 25 መጽሐፈ ድድስቅልያ ዘአበዊነ ሐዋርያት አንቀጽ 29 በረከቶም ያሃሉ ምስሌን ለዓለም ዓለም ወበረቡዕ ዕለት ፈጸሙ ምክረ ከመ ያግብእዎ ለሞት በዲበ ዕፀ መስቀል ወይሁዳስ አይመረ ዘንተ ምክሮሙ እስመ ሰራቂ ውእቱ ወእምአሜሃ አውደቆ ሰይጣን በፍቅረ ንዋየ ወርቅ እስመ ሙፃ አስከሬን ውእቱ የአቅብ ወይመስጥ ንዋየ ነዳያን ወዘንተ ኩሎ ገቢሮ ይሰደዶ እግዚእነ እስመ የአምር እከየ ልቡ ወበእንተ ሰማዕታት እለ ይወስድዎሙ ሀበ ምኩናን ወያመነድብዎሙ በአብይ ኩነኔ በእንተ በዓላት ወፋሲካ እሞቦ ክርስቲያናዊ ዘይወስድዎ ሀበ ምኩናን ዘእልዋን እምሂ ለቀቲል አው ለተሰዶ አው ለተሞቅሆ አው የሃቡ ወለአራዊት በእንተ እስመ እግዚእነ ኢየሱስ ክርስቶስ ወርትዕት ሃይማኖት ወፍቅረ እግዚአብሔር ኢትሚጡ ገጸክሙ እምኔሆሙ አላ ባህቱ ፈኑ ሲሳዮሙ እምንዋይኮሙ ወሃፈ ገጽክሙ ወአዲ ለእለ ያዕቅብዎሙ መስተራትአን ሃራ ሃቡ ሲሳዮሙ ከመ ያክብዱ ጻዕረ ኩነኔ ለአሊሆሙ ወኢትግድፉ ወለክርስቲያናዊ እህክሙ ዘሰሃብዎ ሀበ አውደ ምኩናን በእንተ እስመ እግዚአብሔር አምላክነ ዝቼ ውእቱ ቅዱስ ሰማዕት እሁሁ ለእግዚእነ ወልዱ ለልዑል ወማይተቱ ለመንፈስ ቅዱስ ዝውእቱ ምእመን ዘአቀበ ትእዛዘ ወንጌል ወወረሰ አክሊለ ሕይወት ወኮነ ስማ በእንተ ሕማም እግዚእነ ኢየሱስ ክርስቶስ ወፍቁር ወደሙ ክቡር ምዕራፍ 95 ካብ 9 ክሳብ 14 ናይ እስክንድርያ ሊቀ ጳጳሳት አቦና አባ ቆዝሞስ መልሲ ናይቲ ዝለኣኸሉ ናብ ናይ አንጾኪያ ሊቀ ጳጳሳት አባ ዮሐንስ ኣብ ዝለኣኾ መልእኽቲ ብቅድምና ዝነበረ ፍጡርን ፍሉይን ዘይኮነ ካብ 3 ኣካላት ሓደ ኣካል እግዚአብሔር ቃል ሰብ ምዃኑ ክንዛረብ ይግባአና። ዋላ እኳ ሓጠ እንተኾንኩ ግና ብጥርጥር ዘይብሉ እምነት ነዚ ኣነ ዝፈልጦ ብቅድምና ናብ ዝመዓረረዮ ኣምን እየ። እዚ ኸ ብጎይትነት ዝመስሎን ዝተኻኸሎን
ዘይውሰን ኩሉ ዓለም ከይተፈጥረ ካብ ኣብ ዝተወልደ ናይ እግዚኣብሔር ኣብ ቃል ወልዲ እዩ ንሱ ንዓና ንምድሓን ብዳሕረዋይ ዘመን ብዘይ ምንዋፅ ካብ ድንግል ማርያም ነፍስን ስጋን ወሲዱ ሰብ ኮይኑ ተወልደ ከምቲ ንጹህን ቅዱስን ሐዋርያ ጳውሎስ ዝመሃረና ግዚኡ ምስ በጽሐ ኸ እግዚኣብሔር ንወዱ ለኣኾ ካብ ድንግል እውን ተወልደ በለ ምሳና ኸ ተራእየ ብመለኮት ናይ ባህሪ ወዲ እግዚኣብሔር ብስጋ ወዲ አብርሃም ወዲ ዳዊት ዝኾነ አምላኽ እዩ ነዚ ሓያ ነዚ ሓደ ወልድ ንሓደ ዝስገደሉ ነቲ ካልእ ዘይስገደሉ ክልተ ባርያት ኣለዎ ንብል ኣይኮናን ሰብ ዝኾነ ናይ እግዚአብሔር ቃል ባህሪ ሓደ እዩ እምበር ምስ ስጋኡ እውን ሓደ ስግደት ይስገደሉ እዚ ነገር እዚ እውን እቲ ንሐዋርያ ዝመስልን ዜና ትምህርቱ ዝተፈልጠሉን አትናቴዎስ እቲ ሓደ ካብ እግዚአብሔር ዝተወልደ በሐቅ ዝስገደሉ እቲ ካልእ ካብ ማርያም ዝተወልደ ብጸጋ ወዲ እግዚአብሔር ዝኾነ ዘይስገደሉ ዕሩቕ ብእሲ እዩ ተባሂሉ ዝኽፈል ክልተ ባህርያት ዘለዎ ኣይኮነን ክብል ተዛረበ እንተኾነ ግና ንሱ ካብ እግዚአብሔር ዝተወልደ አምላኽ እዩ ከም ዝበልና ካብ እግዚአብሔር ዝተወልደ አምላኽ እዩ እቲ ብዳሕረዋይ ዘመን ካብ ድንግል ማርያም ዝተወልደ ካልእ ኣይኮነን ብኹሉ ገብራ ንጽሕቲ ዝኾነት ወላዲተ አምላኽ ድንግል ማርያም ንሊቀ መላእኽቲ ገብርኤል ሰብኣይ ከይፈለጥኩ ከመይ ኢሉ እዚ ክኾነለ ይኽእል ከም ዝበለቶ እቲ መልአኽ እውን መንፈስ ቅዱስ ክሓድረኪ እዩ ናይቲ ልዑል ኣብ ሓይሉ ከጽንዓኪ እዩ ካባኺ ዝውለድ እውን ናይ ባህሪ አምላኽ እዩ ወደይ ልዑል እግዚአብሔር እውን ይባሃል ክብል ከም ዝመለሰላ ንሕና እውን ወዲ ህያው እግዚአብሔር ቃል ብፍሉይ አካሉ ብግብሪ መንፈስ ቅዱስ ካብ ቅድስት ድንግል ማርያም ብዘይ ዘርኢ ሰብ ናትና ባህሪ ዝመስል ምትሓት ኮነ ጽላሎት ብዘይ ኮነ ከማና ዝሓምም እትዛረብን እትፈልጥን ነፍሲ ዘለዎ በአካል ምሱ ዝተዋሃደ ስጋ ወሲዱ ከማና በሐቂ ሰብ ከም ዝኾነ ንፈልጥ ኢና ወዲ እግዚአብሔር ኣብ ድሕርቲ ልዕሊ ኩሉ ዘረባን ምርምርን ዝኾነ ካብ ዘርኢ ንጹህ ዝኾነ ካብ ድንግል ማርያም ዝተወልዶ ልደት እውን ንሱ ብመለኮቱን እግዚአብሔር ኣብ ይተኻኸሎ እዩ ሰብ ብምዃኑ እውን ንዓና ይመስል ካብ ባሕሪ መለኮቱ ከም ዝርከብ ገይሩ ንስጋ ናባና ኣየምፀን ናይ መለኮቱ ምርካብ እውን ባሕሪ ስጋኡ ምስተፈጥረ ኣይኮነን እቲ ተኣምራት ምግባርን መከራ ምቕባልን ንመለኮቱን ትስቢቱን ዝሰማዕ ዝተነግረውን ናቱ ገንዘብ ከም ዝኾነ ንዛረብ ኣሎና ናይ እዞም መምሃራን ኣቦታትና በረኸቶም ምስ ኩልና ይኹን ኣሜን ምንተኑ ኣስየግስየተ በእንተ ኩሉ ረያምሰናመት تتعكب زياي عتيات المياه يوبوحات ساتم كوزتي مريم سلام لك دنقل بهلناك ودنقل بسقاك من እግዚአብሔር ጸባዖት ሰላም ለك ቡሩክ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ጸሎታ በረከታ የሃሉ ምስለን ለዓለም ዓለም አሜን ወሃሎ ጣቲ መበለት ሰዓቲ ደብር ዘትትላካ ለእግዝእትነ ቅድስት ድንግል በክልኤ ማርያም ወታከብራ ወታፈቀራ በኩል ልባ ወኮነት ኢት መበለት የዋህ ትጸልይ ወትጸውም ወተፍጻሜ ጸሎታት ትጸልይ ጸሎተ ሙታን ወሰይጣን ሰጸላያ ሰናያት አሃዘ ያመክራ ለመበለት ወያስተጥዕም ላቲ ግብረ ኃጢአት ወአጥፋ ድንግልናሃ ወእምድኅረ ውእቱ ነሳት ላይለ ምግባራ በአብይ በካይቦ ሀባ መምህር ቀኖና በከመ ይደሉ ወእምድኅረ ዘአይረፈት ኢት መበለት እምቅድመ ይትፈጸም ቀኖና ሐዋዞ ሀባ ቀሲስ ወረደት ውስተ ሲኦል ወእምድኅረ አሰርዐታ ለእመ ምኔት
ውስተ ህልማ እምድኅረ ህዳት መውዕል ወትቤላ እንዘ በውስተ እሳት አለኩ መጻት እግዝእትነ ማርያም ንጽሕት ወትቤለኒ ኢትፍሪ እመጽእ ወአድኅነኪ ወለኩሎሙ እለ ይገብሩ ፈቃድየ ወትእዛዝየ ወትቤላ እግዝእትነ ድንግል ንጽሕት ማርያም እስመ ጸሎትኪ ዘትጼልይ ኮነተኪ በቁየተ ወሰወነቅሃት እምኗማ እመምኔት አመይጠቁ መጥቃ አዘዘት ይትጋቡ ኩሎን መነኮሳያት ወነገረተን ዘከመ አሰርአየታ መበለት ወአዘዞተን ከመ ይትለአክ ሀለ እግዝእትነ ቅድስት ድንግል ማርያም በተጠናቅቆ በኩሉ ልቦን ወበኩሉ ኃይሎን ጸሎታ ወበረከታ ይሃሉ ምስሌነ ለዓለመ ዓለም ሃሌሉያ። በተአምረኪ ዝዝነ ማሐዘን ማርያም ማርያም ተስፋ ለሙታን በጊዜ ጸሎት ወጣን ወበጊዜ ንጹሕ ቁርባን ለናዘዞት እንበለ ሰብሳ ወሩካብየ ንሲተ ቃለ ይባቤ ወረከታቦች መሃለው ከዳ ወለዘረከቦ እንዳብሔር ከፈትት ኢሳያስ ለቺ ማርያም በልቆ መላእክት ዛርያም ስብሐት ለቺ ማርያም በልቆ ጻድቃን ስብሐት ለቺ ማርያም በወልድና ለዝናን ስብሐት ለተአምርኪ ዮም ወበተአምርኪ ተፈስሐ ኩሉ ዓለም ብምልአ ምድር ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ጎይታናን ኣምላኽናን መድሓናን ኢየሱስ ክርስቶስ ስግዳና ጾምና ጸሎትና ተቀበለልና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት መግብና ለመሃበና ንሕናን ዝበደሉና በደሎምኩም ዝሓደግናሎም በደልናን ኣበሳና እንደገልና ክፋ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ክድንግል ኢኺ ብስጋኹ ድንግል ኢኻ ደጃብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ክፍረ ከርስኾም ብርኾም ተጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልካ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኢየሱስ ክርስቶስ ጦመስም ለዘይጸውዖ ኢየሱስ ክርስቶስ ህብስተ ሕይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ ይፈኑ አርዳኦ ለተጸባየነ ይጽብዖ ወታውነሲዮ ኢየሱስ ክርስቶስ ዛዝልልቲዩ ምስሌው መስቀሎ ሞቱ ቅድሜው ቁርባና ቤተ መራራው ውሰደ ተራራው አመይት ጋቦ ለምሳ ስልጓን አለው ለጥባ ስጋከ ንሴስዮ ወለነቃደምከ ንረውዮ ኢየሱስ ክርስቶስ በገዘ ቀራንዮ መላእክት መነይ ከመ ንራዮ ውስተ ሲአል ሱራፊ ለስእለተ ነደዮ ሞትከ አምላካዊ ለቁስልናትዮ ለጥባ ስጋከ ንጸግቦ ለቃደምከ ንሰርቦ ኢየሱስ ክርስቶስ አይሁዳዊ ካዲ አሚነ ሥላሴ ዛልቦ ኢተወልደ ማርያም ዘይቤለከ እመቦ አይጉራታ ዓለም ለይሁድ ከመ ከልብ ርሂቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወምህረቱ ይሃሉ ምስሌነ ለዓለመ ዓለም አሜን። ወእንዘ ሀሎ ናትናኤል በብሔረ ባቲላስ እንተ ይእቲ ምረቃና ዘገሊላ ወአመ ከብካብ ኮነ አስተብቅዕዎ ዘመደ ጓለ እመሕያው ለእግዚእ ኢየሱስ ይምጻእ ሀበ ምሳሆሙ ወይባርክ ላዕሌሆሙ ወስሙ ለመራዊ ዶኪማስ ወልደ ዮካን ወሆረ ናትናኤል ሀበ እግዚእ ኢየሱስ ወይቤሎ እስእለከ እግዚእነ ከመ ትምጻእ ሀቤነ ውስተ ከብካበ ዶኪማስ ወልደ እሁሁ ለአቡየ ወባርክ ቤቶ
وتوقف اجزي يسوس قالو وهور مسله هي وصب بوعم واستكبكاب فنوى سبع هذا اجزيتنا قدست دنجل بكري مريم وهذا يوسف تراوي كما يمصو واستكبكاب ومصو وانبرو لاجزي يسوس واستمكان لول وامصو لوتو مبالته وانبرو لبيتروس بيمانو ولا اندرياس بصقامو وهالو بهيا حزب بزوحان امليቃናተ ካህናተ ይሁዳ ምስለ አርዳይሁ ለእግዚእ ኢየሱስ ወሶበ ፈጸሙ ሕዝብ ምሳሐ ወእምዝ አምፁ ወይነ ሰትዩ ወሰክሩ እምኔሆሙ ብዙኃን ወእምዝ ሀጣ በዓለ ከብካብ ወይነ ዘያሰቲ እስመ ሀልቀ ወይን ወተከዘ ጥቀ ይበውእ ወይወፅእ ውስተ ቤቱ እምብዝሃ ሐዘን በእንተ ዘአልቦቱ ወይን ዘያሰቲ وحفر حزب إلا مصو استكبكاب وريته اغزيتنا قدست دنجل بكري مريم زيتك تقى ومهرته وهورت هذا اغزينا يسوع كريستوس وتبيلو اسم لكبكاب اسم لبعل كبكاب الوتو وين ووئتو يتكز بنتزي ويبلا اغزينا كريستوس من تبيا مسليكي او بسيتو إبازها جزية ذات سئلي وبنت وين دمو زوئتو ستيوات للي ستي وبرتيت هايمانوت وعدي يبي بنت يهودا أسقرتاوي اسمه يحلو عميها وسكبكب وغزينس يتأنه مسعطو كما يكبر تعمر بكنمه وريو تعمر عما يحدق كيو زي أما يهدق إما يحدق كيو زي هلي بنت أقبوتو هاب عيود وإمزي صبع بدع يودا يبيلوم وكزي يسوس لسبع كبكاب ملئوان لإلا مسابقت مايا وصبع ملئوان يبيلوم وكزي يسوس للاي كان كبكاب قدهو نكي وعاستي وم لسب وقالوا لايكان مسابقت إلا ملئون مايا وأقربوا لسب بكما يبيلهم وكزي وصدتين وليكان كائنات وإذا مايا زكونا وين أنكروا تكا اسم إساتي وعام كونوا زكما وإتو ستاي ويبيلوا ولمراوي زمسلليك أغزايت كلو سبي ستي زي سيني وينك إدما لعيركتيه إلا تصوهم واستمساه وامدهر سكرو يامت زي تيات وانت أستدهاركس زي سيني وين واقدمك لنا زي تيت وصلت أقبنا وروينا أمسعيك زي سيني اسمه يبيلو زنده بيابروتهم كما اغزي يسوع كريستوس رسيو لماي وينت اسمع ديو يامرو زنت منكر الا لو سكبكاب زين بلغزيتنا قدست دنجل بكلي مريم ولايت املاك واردايو ودوكيماس ولد يوكان ولاي كان كبكاب الا قدو ماي وكلهم الا يمرو زنت منكر امنوا بغزينا يسوع كريستوس علو مرتو يحلو مسين العالم عالم امين لكوننا بسلادة مقبوي قار أما سنكو نفسي وصديق الكبر يسوس كرسول يا سمعت ومتوكسو بانتياي تقرأتك ببتر وتصيطتك كما كالدات برون هاليلويا بسعيد مهرتك يسوس أدهننا تعقل سقا ونفس سبعت لك يسوس النفس سبعت لك يسوس سقات لك يسوس سبعت لك يسوس زيت السعر نبوس سبعت لك يسوس قلب قدوس قدوس يغم مقدسنا نسي يغم منصحنا صمنا صلتنا سجدنا ريخ أملاخنا
ካብ ርክሰትና ቅድሰና ካብ ርስሓትና ድማ ንጽህና ክትበና ንልምነካ ወደቶ ወሳይና ካብ ድሓነ ሰላም ካብ ዘምጽሕኻና ሶሙን ሕማማት ብድሓን ሰላም ፈጺምካ ድማ ብርሃነ ትንሣኤ ካብ ድሓነ ሰላም ኣብጽሓና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣውሳና ንግና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕና ኸድንግል ኢኺ ብስጋኹ እውን ድንግል ኢኻ ደ እግዚኣብሔር ፀዋት ጎይታ ሰራዊት ሰላም ለከለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይባ ወይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ብፁዕ ዘይሌቡ ላዕለ ነዳይ ወምስኪን ንድኻ ዝሓልየሉ ብፁዕ እዩ እግዚአብሔር ብመዓልቲ መከራ የናግፎ ሓደ እንተበጽሐኒ ብልግሚ ይዛረብ ኣብ ልቡ ክፍኣት ይእክብ ምስ ወፀ ይዛረቦ መዝሙር ዳዊት 41 ፍቅዲ 6 ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ብፁዕ ዘይሌቡ ላዕለ ነዳይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ብፁዕ ዘይሌቡ ላዕለ ነዳይ ወንስን ይባወ ይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ብፁዕ ዘይሌቡ ላዕለ ነዳይ ወምስኪን ዘከንቶ ይነብብ ልቡ አስተጋብአ ላዕሌሁ ብፁዕ ዘይሌቡ ላዕለ ነዳይ ወምስኪን
ላዕሌሁ ብፁዕ ዘይሌቡ ላዕለ ነዳይ ወምስኪን ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክነ ኩሎ ጊዜ ኩሉ ጊዜ ዘሎ መዓልቲ ይቐንጥጠልና ብቑዓት ትግበረና ብምስጋና ከምዘኢልና ክንጽልብ ሰማያት ትነብር ኣቦና ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ለመሃበና ንሕና ንዝበደልና በደሎም ከም ዝሓደግናሎም በደልናን ኣበሳና እንደገልና ክፉኣት ኮይንና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ ኢማ ኣሜን። እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኸ ድንግል ኢኺ ስጋኸ እውን ድንግል ኢኻ ደ እግዚኣብሔር ፀባኣት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰረየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን። ንኣ ወንጌለ መንግሥት ኩከኦሁ የዲያቆን ነስሑስ መቀርበት መንግሥተ ሰማያት ኣብ ደጀ ችርየስ ኦ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 22 ካብ ቁፅሪ 1 ክሳብ 6 ፋሲካ ዝበሃል በዓል ቅጫ ድማ ቀረበ። ሊቃነ ካህናትን መምህራን ሕግን ንኢየሱስ ክቐትልዎ ይባላሓቱ ነበሩ። እንተኾነ ነቶም ህዝቢ ይፈርሁ ነበሩ። ሽዑ ሰይጣን ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ሓደ ካብቶም 12 ነበረ። ከይዱ ከዓ ከመይ ገይሩ ከም ዘትሕዞም ሳታ ምስቶም ሊቃነ ካህናትን ኣሕሉቕ ሓለውቲ ቤተ መቕደስን ተዘራረበ። ንሳቶም ተሓጐሱ ገንዘብ ክህብዎ ከዓ ተወዓልዎ። ይሁዳ ድማ ተሰማምዖም። ህዝቢ ኣብ ዘይብሉ ኸትሕዞ ከዓ ምችእ ግዜ ይደሊ ነበረ። ሓንቲ ቃል ካብ ኦሪትን ነቢያትን ካብ እትወድቕሲ ሰማይን ምድርን ክሓልፍ ቀልል በለ ጎይታን ደቀ መዛሙርቱ ድህረ ወንጌል በሰለስቱ ሰዓተ መዓልቲ ዘረቡ ሰበ ቀርበ በዓለ ናይቲ ዘውኡት ፋሲካኦም ለአይሁድ ኮኑ ሊቃነ ካህናት ወጸሐፍት የሐስሱ በአይ ግብሪ ቅትልዎ ለእግዚእ ኢየሱስ ወኢያእመሩ ምንተ ዘይገብርዎ እስመ እሙንቱ ኮኑ ይፈርሁ እምሕዝብ
وركب سيطان مهدر وسل بي يهودا أسقرته أركو وكان زنتو لقو مثل أردئت ووتو انز سيطان بكما قال እግዚአብሔር وهر وتناغر مثل أبيتم لكهنات ولصدق أويان كما يقبو لهم وهل يركوس مثله لنهو كما يقبو وسأدويهم لمدهن علم وركوس السيادملو قولو تفسع بيفسع فدفاده وأقاموا لتو كما يحبو 30 برور كما يقبو وسأدويهم انتباتيتو امهزب كرساس مدانين ماتع وحم وبهماماته آدهانن كرسوس أملاكنا زعم وموت بهماماته بزون زبوت هازن تفصنعن بسم ቅዱሳን አቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታውን ካብ ክፉእ ክኸውሎም ንዓና እውን ሓጢኣትና ምእንቲ ሓድገልና ጸልዩ ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ሓትናን نعنا قنا نعتاتهم قويتا هيوتن طعنان هبو سناي انت كجبر نعنا ونحاتياتنا من انت قحاد قلنا سأليو بحري بمدري بأفلاقاتن قلياتن بخالي مقدتاتن من انت زقشو وابطاتنا نحواتنا قويتا بغن مقد مريحو بسلام برهوانا بعد من بريئهم انت خمالسهم نعنا ونحاتياتنا من انت قحاد قلنا سأليو نايقرا ودن أهوامن وينتاتن فريات كم وين كل زفر تخل زبالة قويتا باريخو أخعبيتو خمت فأدحنو نافس ساميم انت غبصحون حتياتنا ون انت خحاد قلنا تسأليو أبقد ما أم حدرتن فرتن ديانون قويتا محرتن يقرطعن انت خبالنا لبوموين بحياونتو غرح حالنا حتياتنا ون انت خحاد قلنا تسأليو أب كريستوس آمينم أنت سموتو بوتاتنا لكان باباساتن بوتاتنا بيسكوبوساتن قومساتن كساوسن دياقوناتن منقوساتن بوتاتنا مؤمنانن كالوت كاوغن كريستيان زعرف كلهم قويتا عرفت نفسك وبوم نعنا ونحاتياتنا من تخاد قلنا صليو እምነት ክርስትናን ምቕባል ሰናደው ኣሕዋትና ጎይታ ኣኽባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ምእንቲ ሰላም ናይ ዝሓንቲ ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ጸልዩ قدوس رسالة باساتنا أبا أنطونيوس نفسهم كعرفن كمون نبصان باساتنا أبا مكاريسنا باشنا دام قويتاي وتم بمحلاو أمن برسبكتهم كتنا من عناون حاتياتنا من تخحاد قلنا تصليو انت حادنات محبرنا ناي كل محبر كريستيان حادنات قويتا بسلام أصليلوك سعف السامي غبس حنان حاتياتنا من تخحاد قلنا تصليو أب قدس بيت كريستيان كاب سب كونه كاب إنسان ما بعض قرب قويتا ما بأنك قبله من كبار خلهم أب سبق سرحاتهم من خصنعو حق زمن عنا ونحاتياتنا من تخحد قلنا صليو أب كل بوتان سفران سنايز دقمن بيت كريستيان زحاسون زذكرن سبقنا عيمانات قويتا باريخ عصبهم كوبا من محرط وصقوا من عنا ونحاتياتنا كحد قلنا صليو قربان زغون سرناين زبيبن عطاناتن مصحفتن كالئنا بيت مقدس قحوتن زحاليو شبات كلهم قويتا زبلص عصبي امنقس سماي كوبهم نعنا ونحاتياتنا من انت خاد قلنا صليو نفس وكفهم ببسمهم الناس مناكن ذكرهم تلابونا نبيت كريستيان لكاونتي كلهم عبيتن قويتا اخبارهم من ابقد مش مامنتن مقاننتن سبا سلطاناتن فقرن كبرن كوهابهم نعنا ونحاتياتنا من انت خاد قلنا صليو
بحمام سجاز دخمن بحمام نفس تشجرون ردا زي بلهم أرجوت مبلتاتن زختماتن دخاتاتن كلهم مساكنن سب زرعتن حرستن زشتن زشاتن كلهم صقماتن ويتا قرح علمن يقرح بللمن كره واللمن نعنا ونحتياتنا من تخاد قلنا تصلي أبيت ما أسرت زلون أبسدتن بناي مركو وردتن سقيم بعجان تتحزن كلهم ويتا قابزي كل ما أسرت سجان كابزي ما أسرت منفس حراوتيو مرته خبهم معنا ونحتياتنا من تخاد قلنا تصلي محرت أملاك باليوم أبز قدس وتعزز تعقب كلهم من أملاكنا ويتانا نقرتان محرتن قلتفهم أصامنا عنا ونحتياتنا من تخاد قلنا تصليو ناي زعمت زناماتن وحيزن قلياتن كريستوس أملاكنا بركاتي بوقصافاتهم كما الأمن مدرون لمن دلمن غيرها فسها نقول فطورات صنعون انسسان طريتن ونكدحنا عنا ونحتياتنا من تخاد قلنا تصليو صلاتنا نذكرهم تحساسبنا حضرات ولنا سبات كلهم እግዚአብሔር بصبوك حسومن بب غزي خاي قرتاون كوبمن نعنا ونحتياتنا من تخاد قلنا تصليو إذا سمون دي أبويتا بسلام كبصمنا كبحسن تخارقارن كفو مخارن أدحنو كأي قرق بللنا حتياتنا ون من تخاد قلنا صليو ويتانا أملاخنا كره رحلنا نقرق بللنا لماننا ونتقبلو برهان تنسايو بدسام بحقوسن كرئينا نفاسي كاب سلام نفسام كاب كعنا حتياتنا ون من تخاد قلنا صليو ويتانا أملاخنا كره رحلنا نقرق بللنا لماننا تقبلو برهان تنسايو بدسام بحقوسن كرئينا نفاسي كاب سلام نفسام كاب كعنا حتياتنا ون من تخاد قلنا صليو ويتانا أملاخنا كره رحلنا نقرق بللنا لماننا تقبلو برهان تنسايو بدسام بحقوسن كرئينا نفاسي كاب سلام نفسام كاب كعنا حتياتنا ون من تخاد قلنا صليو ክርስቶስ አምላክነ ዘሐፀወሐመ በእንቲአነ በሕማማቲሁ ቤዘወነ ሰብሖ ወናልት مبورة اسمه وقت قبر مدعنيت بابا يسايد كريا لايسون كريا لايسون كريا لايسون كريا كريا لايسون كريا لايسون كريا لايسون كريا لايسون كريا لايسون ابن ديناري كريا لايسون كريا لايسون المدينة يا كريا لايسون كريا لايسون تموتنا كريا لايسون كريا لايسون تاوسنا يا كريا لايسون كريا لايسون مسياسنا كريا لايسون كريا لايسون مسياسنا يا كريا لايسون كريا لايسون يسوسنا كريا لايسون كريا لايسون يسوسنا يا كريا لايسون كريا لايسون كريستوسنا كريا لايسون كريا لايسون كريستوسنا يا كريا لايسون كريا لايسون أمانويل كريا لايسون كريا لايسون أمانويل يا كريا
ላይሶን ኪርያ ላይሶን ትስሙታናይን ኪርያ ላይሶን ክርያ ላይሶን ትስሙታስናየ ክርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ክርያ ላይሶን እንወዲናየ ክርያ ላይሶን ኪርያ ላይሶን እብኖዲናይ ኪርያ ላይሶን ክርያ ላይሶን ታወስናየ ክርያ ላይሶን ኪርያ ላይሶን ታወስናይ ኪርያ ላይሶን ክርያ ላይሶን ማስያስናየ ክርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ክርያ ላይሶን ኢየሱስ ናየ ክርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ክርያ ላይሶን ክርስቶስ ናየ ክርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ክርያ ላይሶን ማንናየ ክርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ክርያ ላይሶን ትስቡታስናየ ክርያ ላይሶን ኪርያ ላይሶን ትስቡታናይ ኪርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ኪርያ ላይሶን እብኖዲናይን ኪርያ ላይሶን ክርያ ላይሶን ታኦስናየ ክርያ ላይሶን ኪርያ ላይሶን ማስያስናይን ኪርያ ላይሶን ክርያ ላይሶን ኢየሱስ ናየ ክርያ ላይሶን ክርስቶስ ናይን ኪርያ ላይሶን አማኑኤል ናየ ክርያ ላይሶን ትስቡታ ናይን ኪርያ ላይሶን
ላይሶን ክርያ ላይሶን ኪርያ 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 ላይሶን ክርያ ላይሶን ሰላም ለኪ ማርያም ርግብ ሰላማዊት ሰላም ለኪ ሰላም ለኪ ወንስር መንፈሳዊት ሰላም ለኪ ስምረታ ወወልድ ወመንፈስ ቅዱስ መላእክት ካዛረየኪ ሰላም ለኪ ጊዜ ጸልዮትች በጻ ከመ ይኩን ገብርኪ ቅድሜሁ ስግድ ዋሰብርኪ ዘታዘክር ዮጻማ ንግደትኪ ርግቤ ዋዜዋ ወልድኪ ሰላም ለኪ ለከ የምናይከ በጊዜ ሰለስቱ ሰዓት ቅድመ ጲላጦስ ዘቆማ ኢየሱስ ጠቢብ ወንጉሰ ፌማ ዛድከም ጋይለ መስቴማ ስብሐት ለከ ሰልሙ ልብሰከ ወክዳነከ ጻዕዳ ስከ ከለመዳ ኢየሱስ ንጉሠ ይሁዳ ስብሐት ለከ ነቢከ እግዚኦ ቃለ ዳዊት ንጉሥ ሶበ ተካፈሉ በዕፃ ወፋርስ ልብሰከ ልብሰ ሞገስ ስብሐት ለከ ማኅበራነ አይሁድ አሜሃ ጽንቲከ ሆለቁ በድወ ገጽከ ምራቀ ወረቁ ላዕሌከ እንዘይሳለቁ ስብሐት ለከ ሜጦ ከዘባነ ከለትምጣቤ መቅሰፍት መጽግ ገጽከኒ ተወክፈ ኀፍረተ ምራቅ ዛይሩግ ወዘደቂቅ ስብሐት ለከ አይርግ ለነ እግዚኦ በጊዜ ሰለስቱ ሰዓት ዘናቀርብ ለከ መሥዋዕተ ስብሐት ከመ ሠሩ ሐዋርያት ስብሐት ለከ አብሩ በትራት ጽዮን እንግልገላ ዘፈኖ መንፈሰ ተጋፈን ለነ እንበለ ንትጋ ያድገነ ምግባረ ዘሥጋ ስብሐት ለከ አብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ንትጋ ያድገነ ምግባረ ዘሥጋ ስብሐት ለከ አብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ለነ እንበለ ንትጋ ያድገነ ምግባረ ዘሥጋ ስብሐት ለክሙ ስሉስ ቅዱስ ጠበብተ ስድስቱ ዕለት
አዳምሃ በሳልስ ሰዓት ዘፈጠርኩም እንበለ ሞት ስብሐት ለክብረቱ ለሰብ በልቆይለታት አርባ እለታብሉ ወታነድዩ ሰባ መጽሐፍ ከማይድአ ስባ ሐዋርያተ ጽድቅ ሥላሴ በጊዜ ሰዓት ሰለስቱ በልሳነ ሰብአ ወክልኤቱ ሥላሴክሙ ዘትከስቱ ስብሐት ለጽላይራን ይሰበይ ከመ ዘእኩይ ምግባሩ እንዘ ትርእዩ ወተአምሩ ሥላሴ ዘትምህሩ ስብሐት ይረስብኮ ላይ ማከመ በደብረ ኮርኤብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ራን ስብሐት ይረስብኮ ላይ ማከመ በደብረ ኮርኤብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ራን ስብሐት ይረስብኮ ላይ ማከመ በደብረ ኮርኤብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ራን ስብሐት ለእግዚአብሔር ክያነ ዘፈጠረ ከመ ናምልኮ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ሁሉ ዝሓዘ ሰማይ ምድርን ዝረን ዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልደ ዋሕድ ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኸበ ኣምላኽ ተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጀካ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ መድሃና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤና ጲላጦስ ምእንታና ሓመመ ኦ ስሉስ ቅዱስ ኣብ ወልዲ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸ ሰማያውን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደካ ኣብ ደገታት ብምሕረትን ብእምነትን ከም ዝረሓቡ ግበረልና እምነት ቅዱስ ሥላሴኻ ክሳዕ መወዳእሳ ስንፋት ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ከዓ ብቑኑ መገዲ ምርሓዮም ብሞ ብሰላም ብጣዕናን ነናቦትኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስሉ ብጽኑዓት ሓያላት ዝኾኑ ልብፅ ነገሳት መራሕቲ ሃገርን ምለስ ኩሉ ሳ ኣብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነብሶ ከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቑኑ ሃይማኖት ኮይኖም ዝሞቱን ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህትን መጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ
ኣብዚ ምሳና ተኣኪቦም ዘለዉ ኩሎም ረሓረሓሎም ኣብ ቅድመ ፍሬን መደንገፅን መንበርካ ምፅዋት ዘቕርብልካ ኩሎም ተቐበለሎም ንተጨነቐ ሰብነት ኩሉ ኣሐጉስ ብፅልሚ ዓሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኸውን ዘክረኒ ኦ ጐይታ ህዝብኻ ኣድሕን ርስኻ እምባርኽን ዘለዓለም ሓልዎምን ዓብዮምን 12 ኣምኒ ዘበሰማያት 41 ችርያላይሰን ኮፍ ኢልና ንብፅሕ
بعلة عرب زنبب እግዚአብሔር አምላኽ ዝጸለናዮ ጸሎትን ዝዘመርናዮ ዝማሬን ተቐቢሉ ብሰማይ ዘሎ ምሕረት የውርደልና ምድሪ ዘሎ መዓት ይቐንጥጠልና ንነፍሲ ወከፍና ብናብራና ብሓዳርና ብኣገልግሎትና ኣብ ኣምልኾትና ዘለና ድኻም ናብ ሓይልን ናብ ብርታዕን ናብ መንፈስ ህድኣትን ምርድዳእን ይለውጠልና ብቕዓት እግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ بعلة عرب زنبب زصلنا يدينا قدس دنجل مريم ولايت أملاخ مسجانا أو مريم دنجل ولايت أملاخ نسخي كابان استبرختي خي فركرسهم بروخيو مخنياتو بزي قال رخصت صحي صدقي قويتا كاباخي توليد لنا أيو فتاري ناس لزخنا خاء أبتحتي كن في رديئتو أغريبنا أيو قدس دنجل لمن لنا قدس دنجل لمن لنا أوغزتني مريم ولادة أملاخ نسخي أدي برهان سلزخونكي نعاخي نبينخي بوداسين بمسكانان نعبيكن نخبركن لنا نسخي كاب سماي تعابي كاب مدري وند تخبري برختي أدي إخي كم أون لعلي كل حلنا إخي نعاخز مساسل بزعبا عبيتكن برخن كزنتو زخئل من إيو أو مريم ملأختي يقبرخي سرافيل كاي سبدولكي اتي آب لعلي سرافيلين كربيلين زنبر قويتا متئيو آب كرسخي حاديرو إيو نسو مفكر سب سلزخوني نابو أغربنا ناتنا موت حاتيات كاب نبسو تعينو ناتو هيوات حابنا سلزي كبرن مسكانا ناتو إما قدس دنجل لمنلنا قدس دنجل لمنلنا أو مريم نسخي برختيخي فرخل سخومن بروغيو أو دنجل ولادي تاملاخ حابن ممكحيتنا إذن أقل اتيك المعالم زنبري أباخ حرري زمونو زي قدسر أملاخ كاباخي تولدي سجانا توهادي قدس منفسخا هبنا ببزحي محرتو خا مسؤو معرق برنا ومريم نسقي كاتن بزح كبرن سجان زتوهبن بزحات أنستي تبلسي أنتي ولدي أملاخ منفسو هاجر لعول እግዚአብሔር أباخ زحدري أب لعلي كروبيلن سرافيلن زقمت قويتا أب عقفخي حقف كيو إتين كل فترات بوزح محرتو زنوجب أملاخ أطباتكي حيزو سبعة أبوي نسو أملاخنا ناي كل ملحانينا ليو نزل ألم كا حلاوينا ليو نسو زفترنا كنسجدلون كانوا مسجنون يمو قدس دنجل لمن لنا دنجل مريم ناي طعم شتا مقمتيت مفلفليت ماي حياوي هيوتيا فرخرسانو كله عالم أدحانه كوانا خا مرقم أطفالنا بمسكولون بقدس تنسون أما أخلنا سلام كبره نقدام دما كم بحدش نبجنت ملاسو سلذي قدس تدنجل لمن الله لمن الله Okay. Mary, the pure virgin, the bearer of God, prayeth continually with compassion for the children of men. Pray thou for us to thy Son Christ, that he may forgive us and have compassion upon us. ቅድስት ድንግል ለምንና ቅድስት ድንግል ለምንና Mary the Virgin cried out in the sanctuary, saying, God knoweth that I know no one and nothing more than the sound of the voice of the angel, who with honor brought unto me glad tidings, and said unto me, Peace be unto thee, O
Holy Virgin, thou shalt carry him who cannot be carried, and shall contain him who cannot be contained, and whom nothing can contain. Thy praise shall be abundant, O thou who art full of grace and honor, for thou didst become the dwelling place of the word of the Father. Thou art the tent that is spread out, and that gathereth together believing Christian folk, and teacheth them to worship the life-giving Trinity. Thou art she who bore the pillar of fire which Moses saw, that is to say, the Son of God who came and dwelt in thy womb. Thou wast the ark of the Creator of the heavens and the earth. Thou didst carry him in thy womb 9 months. Thou hadst entrust him whom the heavens and the earth cannot contain. Thou wast the leader whereby man ascended into heaven. Thy light is greater than the light of the sun. Thou art the eastern horizon, where out came the brilliant star which the saints looked upon with joy and gladness. The decree that God passed upon Eve was, Thou shalt bring forth children with toil and suffering, but thou didst hear a voice saying, Rejoice, O full of grace, thou hast brought forth for us the word of the Father, the King, the God of all creation. He came and delivered us, for he is the compassionate lover of man. And because of this we praise thee, even as did the angel Gabriel, saying, Blessed art thou among women, and blessed is the fruit of thy womb. Rejoice, O thou who art full of grace, God is with thee. ቅድስት ድንግል ለምንልና ንሰትን ንብረትን ብኩሉ ቅድስቲ ዝኾንኪ ድንግል ማርያም ንጎይታ ኣብ ግናዓ ኣዳዋ ዝሓቆፈት ኩሉ ፍጥረት ከዓ ምስኣ ይሕጎሱ ብዓብይ ድምፂ ቅድስቲ ድንግል ለምንልና እናበሉ ይልምንኺ ኢኺ እሞ ቅድስቲ ድንግል ለምንልና ለምንልና We ascribe blessings to thy greatness, O awesome Virgin, and we send to thee joy with the angel Gabriel. For the fruit of thy womb hath become the salvation of our race, and hath brought us nigh unto God his Father. Rejoice thou. As thy marriage undefiled, the Holy Ghost took up his abode in thee, and the power of the Most High overshadowed thee. O Mary, verily thou hast brought forth for us the world, the Son of the Father, who dwelleth or existeth forever. He came and saved us from sin. Rejoice thou. ርክሰት ዘይብሉ ንጹህ ቤት ከብካብ ስለ እትመስሊ መንፈስ ቅዱስ ኣባኻ ሓደረ ሓይሊ ልዕሉንን ኣጽለለኪ ኦ ማርያም ብሓቂ ንዘለዓለም ዝነብር ቃል ወልደ ኣብ ወለድክልና ንሱ ድማ መጺኡ ካብ ኃጢአት ኣድሒና እዩ ቅድስት ድንግል ለምንልና مشيتي تحتيتي؟ ወላዲት አምላክ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ ፀሓይ ጽድቂ ጎይታ ብዘይ ርክሰት ካባኺ ተወለደልና ከምቲ ትንቢት ነቢያት ከዓ ብዘይ ዘርኢ ሰብኣይ ብዘይ ጉድለት ወሊድክዮ ኢኺ እሞ ኦ ቅድስቲ ድንግል ለምንልና ቅድስት ድንግል ለምንልና ቅድስተ ቅዱሳን ሒዚ ኣላ ከይደ ቅድስተ ቅዱሳን ዝተሰሚኺ ማሕደር ንስኺ ኢኺ ኣብ ውሽጢ ኩሉ እንትንኡ ብወርቂ ዝተለበጠ ታቦት ዘለኪ ከምኡውን ናይ ኪዳን ጽላት ሕቡእ መና ዝሓዘት መሶብ ወርቂ ዘለኪ ኢኺ ንሱ ከዓ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ ቃል ኣብ ብዘይ ርክሰት
ካብኣ ሰብ ኮነ ነቲ ምስጋና ዝመልኦ ንጉስ ኣብዛ ዓለም ወለደቶ መጺኻ ኣድሕንና ኣደ ነባቢ በጊዕ ገነት ተሓጐሲ ንዘለዓለም ዝነብር ወልዲ ኣብ ድማ መጺኻ ሓጢኣት ኣድሒና እሞ ኦ ቅድስት ድንግል ለምንልና ለምንልና عد نجس كريستوس تسميخي نعو مسولتك خا بدنجلنا نبركي بخنجر زيك على المستيرنا أمال الودكيو سلازين السو ون بزي قلت فاتح لكيو وقدست دنجل منلنا قدست دنجل منلنا. Thou art the ladder on which Jacob saw the Son of God, for thou hast carried in thy sealed womb him who would not be touched. Thou hast become for us an intercessor with our Lord Jesus Christ, who became incarnate of thee for our salvation. Behold, the Lord came forth from thee, O blessed Lady, thou undefiled bride chamber, to save the whole world, which he had created in his abundant compassion and mercy. We glorify him and we praise him, for he is the beneficent one, the lover of men. O Rejoice thou, O full of grace, virgin unblemished, vessel undefiled, glory of the world, light which shall never be extinguished, shine that shall never be overthrown, staff of the faith, thou never failing support of the saints, pray thou for us to thy beneficent Son, our Redeemer, that he may have mercy upon us, and show us compassion, and forgive us our sins, and his mercy forever and ever. Amen. ቅድስት ድንግል ለምንልና ማርያም በረኸት ጸሎት አማላድነታ የካፍለና ሕሙማትና መሐረልና እሱራትና ፍተሐልና ሕዙናትና ይናዝዘልና ኣብ ቤቶም ዝወፁ ህፃውንትን መንእሰያትን ኣምላኽና ቀዲሙ ምእንቲ ጸሎት ቅድስት ወላዲቱ ክብል ናብ ሕቑፉ ወለዶምን ይምለሰልና ካብ ቤቶም ዝረሓቑ ካብ ቤት እግዚኣብሔር ዝረሓቑ ምእመናን ደቂ ዛ ቅድስት ቤተ ክርስቲያን እግዚኣብሔር ኣምላኽ ናብዛ ቅድስት ቤተ ክርስቲያን ተመሊሶም ብሕቑፋ ማሚቖም ህይወቶም ናብሮኦምን መጻደቆምን ከውሕሱ የብክዓልና ነቶም እንመላለስ ድማ ካብ ብሓሳብና ምምልላስ ወፂና ብሓሳብ እግዚኣብሔር ክንመላለስ የብክዓና ንበል ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣሳና ንደገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ውሕናኸ ድንግል ኢኸ ብስጋኹን ድንግል ኢኸ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለከለኹ ንስፈ ከዓ ንስ ብርኽቲ ኢኸ ፍረ ከርስኹም ብርኹ ኦምልተ ጸጋ እግዚኣብሔር ምሳኺ ኦፍስት ደስ በልኪ ኃጢአትና ሰሪየልና ነፍቶ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ይቤ እግዚእነ ኢየሱስ ክርስቶስ ዘይሜህረነ በወንጌል
ዘይሜህረነ በወንጌለ ሉቃስ ወባህቶ ይቀልል ወባህቱ ይቀልል ሰማይ ወምድር ሰማይ ወምድር ይህልፍ ይህልፍ እምትደቅ እምትደቅ አቲ ቃል ሞሪት ወእምነቢያት አቲ ቃል ሞሪት ወእምነቢያት ሃሌሉያ ይቤ እግዚእነ ኢየሱስ ክርስቶስ ሰማይ ወምድር እምትደግ አቲ ቃል ሞሪት ወእምነቢያት ለከ ኃይል ክብር ወስብሐት ወእዘዝ እስከ ለዓለመ ከኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላኬለ ከኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላኬለ ከኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይለ ወፀወንየ ውእቱ ወፀወንየ ውእቱ እግዚእ እስመ ኮንከኒ ረዳእየ ኮንከኒ ረዳእየ እብል ባኮቴት አቡነ ዘበሰማያት ይትቀደስ ስምከ ሰማያት ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ ከመንህነኒ ንህድግ ለዘአበሰለነ ኢታብአነ እግዚኦ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ከኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬለ ከኃይል ክብር
ክብር ወስብሐት ወእዘዝ እስከ ለዓለም አማኑኤል አምላክነ ከኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወፀወንየ ውእቱ እግዚእ እስመ ኮንከኒ ረዳኢ አቡነ ዘበሰማያት ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ደግለነ አበሳነ ወጌጋየነ ይእቲ መንግሥት ኃይል ወስብሐት ዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ስብሐት ወእዘዝ እስከ ለዓለም አማኑኤል አምላክነ ከኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክነ ከኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እስመ ኮንከኒ ረዳኢ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ደግለነ አበሳነ ወጌጋየነ ከመንነኒ ንህድግ ለተአበሰለነ ታበአነ እግዚኦ ወባልሃነ እምኩሉ እኩል እስመ ዚአከ ይእቲ መንግሥት ኃይል
ወስብሐት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወንዘዝ እስከ ለዓለም ለከ ኃይል ክብር ወስብሐት ወንዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወንዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወንዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወንዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወንዘዝ እስከ ለዓለም እስመ ኮንከኒ ረዳኢ ብልባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ከመንነኒ ለዘአበሰለነ በአነ እግዚኦ ሰመንቱ ላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወንዘዝ እስከ ለዓለም ለከ ኃይል ክብር ወስብሐት ወንዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወንዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወንዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወንዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወንዘዝ እስከ ወፀወንየ ውእቱ እስመ ኮንከኒ ረዳኢ ብልባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ከማሁ ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ አበሰለነ ኢታብአነ
እግዚኦ ውስተ መንሱ አድነነ እግዚኦ ውስተ መንሱ ወባልሃነ እምኩሉ እኮይሎ እስመ ዚአከ ይእቲ መንግሥት ኃይል ወስብሐት ለመዓለም ለከ ኃይል ክብር ወስብሐት ወዘዝ እስከ ለዓለም ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዘዝ እስከ ለዓለም ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኃይል ወፀወንየ ውእቱ እግዚእ እስመ ኮንከኒ ረዳኢ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በሰማይ ከማሁ ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ከመ ለዘአበሰለነ ኢታብአነ እግዚኦ ውስተ መንሱ አድኅነነ ወባልሐነ እምኩሉ እኮይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዘዝ እስከ ለዓለም ለማህያዊ ይደሉ ክብር ወስብሐት ወዘዝ እስከ ለዓለም ለማህያዊ ይደሉ ክብር ወስብሐት ወዘዝ እስከ ለዓለም ለትእዛዙ ይደሉ ክብር ወስብሐት ወዘዝ እስከ ለዓለም ለትእዛዙ ይደሉ ክብር ወስብሐት ወዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዘዝ እስከ ለዓለም ለምኩናኑ
ይደሉ ክብር ወስብሐት ወእዘዝ እስከ ለዓለመ ለምኩናኑ ይደሉ ክብር ወስብሐት ወእዘዝ እስከ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወእዘዝ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ለማህያዊ ይደሉ ክብር ወስብሐት ወእዘዝ እስከ ለዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለከ ይደሉ ኃይል ወለከ ይደሉ ወለከ ይደሉ አኮቴት
ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም እምበኣር ረቡዕ ቀትሪ ኣብ ግዜ ሻድሻይ ሰዓት ካህናት ኣብ ቤተ ክርስቲያን ይተኣከቡ ኩሉ ጸሎት ከምቲ ናይ ሻድሻይ ሰዓት ኦሪት ዘጸአት ምዕራፍ 14 ካብ ቁጥሪ 13 ክሳብ መፈጸምታን ምዕራፍ 15 ቁጥሪ 1 ሽዑ ሙሴ ነቶም ህዝቢ ኣይትፍርሁ ደው በሉ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ እዞም ሎሚ ትርእይዎም ግብፃውያን ደጊም መሊስኩም ንዘለዓለም ኣይትርእይዎምን እግዚኣብሔር ክዋጋኣልኩም እዩ እሞ ህድኡ በሎም እግዚአብሔር ድማ ንሙሴ በሎ ስለምንታይ ናባይ እትምህለል ንደቂ እስራኤል ክጓዓዙ ንገሮም ንስኻ ድማ በትርኻ አልዒልካ ኢድካ ናብ ልዕሊ ባሕሪ ዘርግሕ እሞ መቐሎ ደቂ እስራኤል ከኣኒ ናብ ማእከል ባሕሪ ናብቲ ንቑፅ ይእተው ኣነ ድማ እነሆ ልቢ ግብፃውያን ከትርር እየ ንሳቶም ከዓ ደድሕሪኦም ከኣትዉ እዮም እሞ ብፈርዖንን ብኩሎም ሰራዊቱን ብሰረገላታቱን ብፈረሰኛታቱን ክኸብር እየ ብፈርዖንን ብሰረገላታቱን ብፈረሰኛታቱን ምስ ከበርኩ ድማ ግብፃውያን ኣነ እግዚአብሔር ከም ዝኾንኩ ክፈልጡ እዮም እቲ ብቅድሚ ሰፈር እስራኤል ዝኸይድ ዝነበረ መልአኽ ድማ ተላዒሉ ንድሕሪኦም ከደ እቲ عند دمنا كاب قدميهم تلعلو عبد حريهم دوبله نامبونغو سفر قبصاويان سفر إسرائيل أتوه أبو خاني دبنان سلمات النبرة نتالي تخاني أبرها ليتي بملئتا اتحادة نابتحادة أي كربن موسى دما إيدو ناب لعل بحر زرقحة اكزي أبهر كانت بحري ليتي بملئتا ببرتوع نفاس مبراق الجيسو نت بحري أنقصو اتمايات كأني تمقله دك إسرائيل دما بتنقص ناب مأكل بحر أتو اتماي كأ بيمانة أقام كم مندق دو بله قبس آويان دما خلهم أفراس فرعونن سرقلاتاتون فرسنياتاتون دد حريهم قسقيسهم ناب مأكل بحر أتو كونه خا حلوا أجا صباح مسكونه እግዚአብሔር ካብታ عندي حون ካብ ደበናን ናብ ሰራዊት ግብፃውያን ጠመተ ንሰራዊት ግብፃውያን አሸበሮም ነቲ ሰረገላታቶም ከዓ መንኮራኹሩ አምልቆ ብጭንቂ ተጓዕዙ ግብፃውያን ከዓ እግዚአብሔር ኣብ ክንዶኦም ምስ ግብፃውያን ይዋጋ ኣሎ እሞ ካብ ቅድሚ እስራኤል ንህደም በሉ እግዚአብሔር ድማ ንሙሴ ኢድካ ናብ ልዕሊ ባሕሪ ዘርግሕ እሞ እቲ ማያት ናብ ልዕሊ ግብፃውያን ናብ ልዕሊ ሰረገላታቶምን ፈረሰኛታቶምን ይመለስ በሎ ሙሴ ከዓ ኢዱ ናብ ልዕሊ ባሕሪ ዘርግሐ እቲ ባሕሪ ድማ ብግዜ ጽባሕ በርቲዑ ናብ ምውሓዙ ተመልሰ ግብፃውያን ከዓ ከሃድሙ ከለዉ ተጓነፍዎ እግዚአብሔር ድማ ንግብፃውያን ናብቲ ማእከል ባሕሪ ደርበዮም እቲ ማያት ከዓ ተመልሰ ነቶም ደድሕሪኦም ናብ ባሕሪ ዝኣተዉ ንሰረገላታትን ንፈረሰኛታትን ንኩሉ ሰራዊት ፈርዖንን ድማ ደፈኖም ካባታቶም ሓደ እኳ ኣይተረፈን ደቂ እስራኤል ግና ኣብ ማእከል ባሕሪ ብንቑፅ ከዱ እቲ ማያት ከዓ ብየማነ ጸጋም ከም መንደቕ ኮነሎም كمو እግዚአብሔር በታ መዓልቲ አነ እስራኤል ካብ ኢድ ግብፃውያን አድሓኖም
እስራኤል ድማ ምውታት ግብፃውያን ኣብ ገምገም ባሕሪ ረአየ እስራኤል እታ እግዚኣብሔር ኣብ ግብፃውያን ዝገበረ ዓባይ ኢድ ረአየ እሞ እቶም ህዝብን እግዚኣብሔር ፈርሁ ብእግዚኣብሔርን ብባሪኡ ሙሴን ድማ ኣመኑ ሽዑ ሙሴን ደቂ እስራኤልን እዚ መዝሙር እዚ ንእግዚኣብሔር ከምዚ ኢሎም ዘመሩሉ ንሱ ኣዝዩ ክብ ኢሉ እዩ እሞ ንእግዚኣብሔር እዝምር ኣለኹ ጥበብ ሲራክ ምዕራፍ 23 ካብ ፍቕዲ 7 ክሳብ 14 ጥበበኛ ሲራክ ዝፀሓፎ በረኸቱ ምስኩልና እንዘላለም ይኹን ኣሜን። ደቂ ብዛዕባ እሩም ኣዘራርባ ክምህረኩም ፅን ኢልኩም ስምዕኒ ከምቲ ዝብለኩም እንተደኣ ጌርኩም ኣብ ፀገማይት ኣይክትወድቁን ኢኹም። ሓጥእ ብመልሓሱ ኣብ መፃወድያ ይኣቱ ተፃራፍን ዕቡይን ከዓ ብዘረብኦም ይሐንኮሉ። ናይ ምምሓል ልምዲ ኣይሃልኻ ነቲ ቅዱስ ዝኾነ ስም እግዚኣብሔር ከዓ ብኸንቱ ኣይትስመዮ። እቲ ኩሉ ሳዕ ዝውቃዕ ባርያ ብስምብራት ከም ዘይፍለዮ እቲ ኩሉ ሳዕ እቲ ቅዱስ እናሰመየ ዝምሕል ሰብ ድማ ሓጢኣት ኣይፍለዮን እዩ። ብዙሕ መሓላ ዘብዝሕ ሰብ ብስሩ ሓጢ እዩ። መቕፃዕቲ ካብ ገዝኡ ኣይክጠፍእን እዩ። ንመሓልኡ ከይፈፀሞ እንተተረፈ ይእብስ ነቲ መሓልኡ ይሸለል እንተበሎ ከዓ ዕፅፊ በደል ይገብር። ኣብ ዘየድሊ እንተመሓለ ዝመፃረቐሉ ምኽንያት የብሉን። ቤቱ ብመዓት እግዚኣብሔር ክትመልእ እያ። ንገዛእ ርእሱ ሽሞት ዝኾነ ሓደ ዓይነት ኣዘራርባ ኣሎ። እዚ ነገር እዚ ኣብ ህዝቢ እስራኤል ከቶ ኣይረኸብ እወ እዚ ጌጋ እዚ ኣብ መንጎ መንፈሳውያን ሰባት ክርከብ የብሉን። ኣብ ሓጢኣት እውን ኣይረኸቡ። ሓጢኣት ዝሓዘለ ዘረባ እዩ እሞ ካብ ኣፍካ ዘይእሩም ጸያፍ ዘረባ ኣይውፃእ። ካብ ማእኸል ዓበይቲ ሰባት ክትቅመጥ ከለኻ ነቦኻን ኣዴኻን ዘኽብሮም ስም ዓበይቲ ከም ዘሎካ ረሲዕኻ ከም ልማድካ ዘይእሩም ዘረባ ከይመልቆካ ተጠንቀቕ። እንተዘይኮነ እንተዘይውለድ መሐሸኒ ክትብል ኢኻ ነቲ ዝተወለድካላ መዓልቲ ድማ ክትረግማ ኢኻ። ሃይማኖት ኣቦ 96 ካብ ፍቕዲ 12 ክሳብ 24 ናይ አንጾኪያ ሊቀ ጳጳሳት ኣባ ባሲልዮስ ናብ ኣገልጋሊ እግዚኣብሔር ናይ እስክንድርያ ሊቀ ጳጳሳት ቅዱስ ቆስሞስ ጽሒፉ ኣብ ዝለኣኹ መልእኽቱ ከም ዝበለ ንሕናስ ኣብ ልዕሊ በታ ቅንዕትን ጽንዕትን ርድእትን ክብርትን ምስጢረ ሥላሴ ምእማንና በቲ ዝስገደሉ ካብ ሰለስተ ኣካላት ሓደ እግዚኣብሔር ቃል ወልድ ዋሕድ ሰብ ናይ ምዃኑ ነገር ንዛረብ ከምቲ ብልቢ እንኣምኖ ከምኡ እውን ብኣዘራርባና ብቃልን ከምዚ ኢልና ንኣምን ምቅድዳም ከይሃለወ ሓጋዚ ከይደለየ ምድሓርን ምፍላይን ከይሃለዎ ንሱ ካብ ኣብ ከም ዝተወልደ ብዳሕራይ ዘመን እውን ንዓና ንምድሓንን ባህሪና ንምሕዳስን ንዓና ብናብቲ ቀዳማይ ርስትነት ንክመልስን ብግብሪ መንፈስ ቅዱስ ካብ ንጽሕቲ ድንግል ማርያም ነፍስን ስጋን ወሲዱ ሰብ ከም ዝኾነ ንኣምን። ሊቀ መላእክቲ ገብርኤል እውን ኦ ምልእተ ጸጋ እግዚኣብሔር ካብ ስጋኺ ስጋ ካብ ነፍስኺ ነፍሲ ወሲዱ ሰብ ክኸውን እዩ እሞ ተሓጐስ በላ። ቃል ኣብ ማሕፀና ከም ዝሓደረ ብዘይ ምርምር ምስጢር እውን ብቅልጡፍ ከም ቅጽበት ዓይኒ ካብኣ ስጋ ነፍስን ወሲዱ ሰብ ከም ዝኾነ ንኣምን። ባዕሉ ንሱ ከም ዝፈጠሮ ድማ ኣብ ማሕፀን ድንግል ሓደረ። ዋሕድ ቃል እግዚኣብሔር ሰብ ምዃኑ እውን እቲ ዘይክፈል ሓድነት መለኮት ኣይተኸፍለን። ቃል ሰብ ምስ ኮነ ሓደ እዩ። ቅድሚ ሰብ ምዃኑ እውን ሓደ እዩ። ከም ኣብን መንፈስን ቅዱስን ግዝፊ ዘይብሉ ረቂቕ እዩ። ብዳሕራይ ዘመን ንዓና
ንምድሓን ሰብ ምስ ኮነ ግና ከምቲ ቅድም ሰብ ምዃኑ ዝነገሮ ዘይድሕሰስ ኣይኮነን። ምስ መለኮትን ስጋን ሓደ እዩ እምበር ንሳቶም እውን በብገንዘቦም ፍጹማን እዮም። ኣምላኽ ድሓር ብዝተገለጸሉ ባህሪን ካብቲ ቅድም ዝነበሮ ረቂቕ ባህሪውን ፍሉይ ኣይኮነን። ምስ ስጋ ንተዋህዶ ገንዘብ ምስ ገበረን ምእንታና ሰብ ምስ ኮነን ከም ቅድም በቲ ገንዘቡ ባህሪኡ ጸኒዑ ነበረ እምበር እታ ቃል ነባቢት ነፍስና እውን ረቃቕን ከላ ምስ ስጋ ንኽትወሓድ ሓይሊ ከም ዘለዋ ስጋ ዘይኮነት እውን ረቂቕ ባህሪኡ ካብኣ ከምዘይትገድፍ እኳ ደኣ ክልቲኦም በብገንዘቦም ጽኑዓት ንክኾኑ ብተዋህዶ ሓደ ኣካል ሓደ ባህሪ ሓደ ፍጹም ሰብ ከም ዝኾኑ ከምኡ ድማ ናይቲ ምስ ድሕሪ ዘመን ዝተረኽበ ስጋ ዘይምልውዋጥ ሓደ ኣካል ኮይኑ ዝተዋህደ ቀዳማይ ወልዲ እግዚኣብሔር ከምኡ እዩ። ነቲ ዝተዋህዶ ስጋ እውን እተዛርብን እተፈልጥን ነፍሲ ኣለዎ። ኣማኒኤል ድማ ተባህለ። ትርጉሙ ከዓ እግዚኣብሔር ኣምላኽና ምሳና ባህርና ሓደ ማለት እዩ። ብዘይ ምትሕውዋስ ብዘይ ምልውዋጥ ሰብ ዝኾነ ሓደ ገጽ ሓደ ኣካል ሓደ ባህሪ እዩ። እቲ ምስ መለኮትን ትሕስቢትን ዝኾነ ተዋህዶ ዘይንገርን ዘይምርመርን እዩ። ብሓቂ ምስቲ ሕዋዋስ ዝግባእን ርጥበት ዘለውን ስጋታትን እየን። እዚኣተን ድማ ካብ ግዝፈ ዘይብሉ ባህሪ ዝተፈለያ እየን። ተዋህዶ ምንታዌ ክልትነት ስለ ዘጥፈአ ድሕሪ ተዋህዶ ናብ ክልተ ባህሪ ኣይፈለይን እዩ። ተዋህዶ ዘይክፈል ኣካል ስለ ዝኾነ እዚ ተዋህዶ እዚ ነቲ ካብ ክልተ ዝተረኽበ ክልተ ክበሃል ኣለዎ ዝብል ፍርዲ ይልወጥ እዩ። እቲ ፍጡር ዘይኮነ እግዚኣብሔር ቃል ናብ ስጋ ምዃን ይልወጥ እዩ። ከምኡ እውን እቲ ብባህሪ ዝመስለና ካብ ንጽሕቲ ድንግል ዝተረኸበ ስጋ እውን ካብ ባህሪኡ ናይ ባህሪ መለኮት ምዃኑ ተለወጠ ኢልካ ምዝራብ ሓቂ ከም ዝኾነ ዝሓስብ መን እዩ? በትሪ ሙሴ ተለዊጣ ተመን ከም ዝኾነት እቲ ፈሳሲ ማይ እውን ተለዊጡ ደም ከም ዝኾነ ናይ ግብፂ ብርሃን እውን ተለዊጡ ጸልማት ከም ዝኾነ ከምኡ ከዓ እግዚኣብሔር ቃል ናብ ባህሪ ሰብ ምዃን ዝተለወጠ ኣይኮነን። ምክንያቱ እቲኣቶም ፍጡራት እዮም፣ ብፍጥረቶም እውን ፍሉጣት እዮም። ከምኡ እውን ድሕሪ ዘመን ዝተረኽቡ ስለ ዝኾኑ ምልዋጥ ረኸቦም። ባህሪ መለኮት ግና ምልዋጥ የብሉን፣ ፍጻሜ ከይሓለዎ እውን ኩሉ ሳዕ ይነብር፣ ኣይውሰንን። ምልዋጥ ኮነ ምንዋፅ እውን የብሉን። ኣርኣያ ክህነት ከም ኣዘራርባ ነቢያት እንተ ደኣ ኮይኑ ከምቲ ነቢይ ሆሴዕ ዝበሎ እዩ። እንተኾነ ግን እቲ ምልክቱ ደኣ ሓቅነት ናብ ምርዳእ የብፅሕ እምበር ኣርኣያ ናይ ባህሪ ለውጢ ኣይኮነን። ስለዚ ከዓ እዩ ነቢይ ሕዝቅኤል እዚ ራእይ እዚ ናብ እግዚኣብሔር ነገር ጎይትነቱ የረድእ በለ። ከመይ ናብ እግዚአብሔር ምልክት ጎይትነቱ እዩ። ምልዋጥን ባህሪ ምግዳፍን ኣይኮነን እሞ ተለዊጡ እዩ። ተራእዩ ጠፊኡ እዩ ኢልካ ምሕሳብ ኮነ ምዝራብ ግና እግዚአብሔር ቃል ሰብ ኮነ ካብ ምባል ዝረሓቐ እዩ። እቲ ክርስቶስ ኣብኡ ሓዲሩ ዝተዛረበ ጳውሎስ ንእግዚአብሔር ኣብ ብመልክዕ ዝመስሎ ባህሪ ዝተኻኸሎ ክርስቶስ ንምእማን ክምህር ከሎ ኣምላኽ ሰብ ዝኾነ ርእሱ ኣትሒቱ ናብ ጉዙእ ባህሪ ወሲዱ እዩ እምበር ብሕድረት ብውላጥየ ምልዋጥ ኣይኮነን ክብል ነዚ ነገር እዚ ያረዳእና። ከምቲ ንሱ ንእግዚአብሔር ብመለኮት ዝመሰሎን ዝተኻኸሎን ንሱ ባዕሉ እውን ኣምላኽ ከም ዝኾነ ኣካል ዘይብሉ ምትሓት ኮነ ውላጤ ከም ዘይኮነ ባህሪ መለኮት ብሓቂ ምስ ሰብ ምስ ኮነ ብኣምላኻዊ ተዋህዶ እውን እተፈልጠን እተዛረበን ነፍሲ ዘለዎ ስጋ ምስ ተዋህዶ ከምኡ እዩ፣ ኣይተለወጠን። ተዋህዶ እውን ብሓድነት ናብ መለኮትን
ትስብእትን ገንዘብ እዩ። ስለዚ ድማ ጳውሎስ በትናቱ ዝኾነ ባህሪ መለኮትን በቲ ፈትዩ ዝተቐበሎ ሰብ ብምዃንን ትሕትናን ኣርኣይኡ ንእግዚኣብሔር ክብል ሰመዮ ሓቢኡ ዝተረፈ ኣይኮነን። ናይ ባህሪ ኣምላኽ ዝኾነ ንሱ እግዚኣብሔር ቃል ብዘይ ምልዋጥ ሰብ ኮነ ደኣ እምበር ሰብ ንክኸውን ኣብ ማሕፀን ንጽሕቲ ድንግል ስጋ ተዋሒዱ ከምቲ ወንጌል ዝበሎ ናይ ዕለተ ጽንሲ ኮይኑ ንክትወልድ ወርሓት ፀንሳ ኣብ ዝተጻሕፈሉ ግዜ ምውላድ ገንዘብ ገበረ። ልደቱ እውን መፈለጥታ ድሕነትና ኮነ። ሽዑ ግዜ መላእኽቲ ፈለጥዎ። ንሱ ንኩሉ ዓለም ፍጹም ሓጎስ ከም ዝኸውን ከዓ ነቶም ጓቶት መስከሩሉ። ነታ ሕሜት ዘይብላ ፈትዩ ዝተዋህዳ ናይ ባህሪ ስራሕ ንኩሉ መድሓኒና ክርስቶስ ዘይካ ሓጢአት ንዓና ዝመሰለላ ሰብነቱ ገንዘብ ገበረ። ኣምላኽ ብምዃኑ ነቲ ስጋ ዝተዋህዶ ምስ ኣብ ቆዖን ምስ ተዋህደን ሰብ ብምዃኑ በቲ መከራ ዘሰማምዖ ዝተዋህዶ ስጋ ሓመመ። ንሱ ሰብ ምዃኑ ዝገለጸሉ ስራሕ ሰሪሑ እዩ። እዚ ድማ ጥሜት፣ ጽምኢ፣ ድቃስ፣ መገዲ ብምኻድ፣ ምድካም፣ መከራን ብምቕባልን ምስ መስቀልን እዩ። ናይ እዞም መምሃራን ኣቦታትና በረኸቶም ምስ ኩልና ህዝበ ክርስቲያን ይኹን ኣሜን። መጽሐፈ ስንክሳር ወበዛቲ ዕለት ካይበ አፈድፈዱ ምክረ ላዕለ እግዚእነ ማኅበረ አይሁድ ከመ ይቅትልዎ ሳሂዱ ወምሕረቱ ይሃሉ ምስሌነ ለዓለመ ዓለም አሜን። ምንተኑ አስያችስየተ በእንተ ኩሉ ዘገበርት ቤተ ማርያም ሰናይት ታፈቅሪ ምሕረተ ዘወበሰ ትታቅቢ ዘዚአየ ኃጢአት እሚሃ ዮኩአ ተዛተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ቡሩክ አንቲ እምአንስት ወርክብ ርክርዝኪ ተፈሥሒ ኦ ምልዕተ ጸጋ እግዚአብሔር ምስሌኪ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታው በረከታ ይሃሉ ምስሌነ ለዓለመ ዓለም። ሃሎ አሃዱ መነኮስ ዘስሙ ማቴዎስ መጋቤ ቤተ ክርስቲያን ዘያፈቅራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በኩሉ ልቡ ወአሐተ ዕለተ ሰትየ ወይነ ወሰከረ ወኖመ ወኢተክህሎ ይትነሣ ለጊዜ ጸሎት ጊዜ መንፈቀ ሌሊት ወሶበ ጽህወ እምስካሩ ተንስአ በጽባህ ለገይስ ውስተ ቤተ ክርስቲያን ወእንዘ የሐውር መጻ ሀቤሁ አንበሳ ወጥህረ ከመ የሐጦ ወሶቢሃ መጻት ወለት ብርህት ጥቀ ወገሰጸቶ ለአንበሳ ወሰደደቶ እምኔሁ ወሆረ ውእቱ መነኮስ ሀበ ቤተ ክርስቲያን እዘ ያነክር በእንተ ይእቲ ወለት ወአድሃነቶ እምአንበሳ ወፈጺሞ ጸሎቶ ሆረ ሀበ ግብሩ እስከ ምሴት ወመስዮ ፈቀደ ይባዕ ውስተ ምስካቢሁ ወያዕርፍ ወሶቢሃ ተንሥአ ላዕሌሁ ከልብ እቡድ እምአንቀጸ ቤቱ ወሰረረ ከመ ይንሰኮ
ومسعت داقمة ولدت برهت وسددته لكلب وعبعته لوؤتو منوكوس واستمسكابو وعسكبته وعنبرة ترعاسة تحت رؤسو كدنته عصفو وعتبت لعليه بتأمرت مسكال ويبيلا وؤتو منوكوسو اغزئتي اسئلتشي كما تنقرني سمتشي ومنو أنتي وتبيلو أنا مريم إما إيسوس كريستوس وصب سمع نجرا وفقد كما يسجد لاتي ويأمه جريها وصبيها تسورته وتنسئو بصباح هلي بلبوب انتزارية وعمر كما اللقتو كلب وأنبسا امتمينتو لسيطان أمنتو وتأيك كما زعدهانتو اغزتنا قدس دنقل بكلية مريم ولدت أملاك مستساهلت زتترادو أمو لألي لأكوا وأمزن السها بأنت زسكرة ويتميتها بسكار قمورا ونبرا انزا يتصمدو لأكزيابهر ويتلعك وستبيت كريستيان زغزتنا قدس دنقل بكلية مريم ولايت أملاك بكلو مواليه وتصلوتا وبركتا يحلو مسلين العالم عالم ننتنو هاليلويا ببزا مرتج مريم عدنن نزازيتنا مهزا إلو ورزوتنا مرسان مواليك تسورة ومريم لجزي صلوت وطعن وبجزي كدور واني لنعززوتنني وستزمكان من بلا سبساب وركابي بنزا قربش سقالي بابي فتدم وبركة عوز ما ذاكر بيننا دايبش ولزرقه من دابي بستكبت ديسايا سبحت لك مريم بهلكو ملاي زاريم سبحت لك مريم بهلكو صادقان زقدان سبحت لك مريم بهلكو ردت ولزنام سبحت لتأمرك يوم وتعمرك تفسها كلها مارنا من تصلوات دينا قدس مريم كبل እግዚአብሔር አምላክ ገጽ ይብራሃልና በመሕረቱ የጠመተና ኃጢአትና ያስተስርየልና ጡሚያት ይመግበልና ጾማት ይርዌልና ሕዙናትና ዝዘልና ሱኡናት ብርኽበት ይህፍትመልና ናሃፍታማት ንእምነት ዝኸውን ልቦና ይሃበልና በቋዓት ግበረና በምስጋና ከምዘኢልና ክንጽልብ ሰማያት ነብር አቦን ቅዱስ መንግሥትኻ ትምጻእ فقط كم تعب سماعي كم دم مدري خن حلة نجيرنا لو ما هرنا نحن نزود لنا ودلهم كم زحرقنا لهم دلنا سنة حلة قلنا كاب فاد حنا نمبر فتنا يتونا من قستن حيلن كبر نزل على الناس كاي مؤمنين دينا أرسل مريم من هاك الجبل الملا سلام لك له بعلنا خدنا قلي حوس ده خدنا قلي هذا جابير كويتا سلام لك له نسها نسبر اختي أفرم هاتن كم بروحي أم تزقى جابير نسها وسجس بالحاجاتنا نحرقنا نحفظ رئيس كرسوس من تانا محرد لمن لنا آمين ኢየሱስ ክርስቶስ ተመስም ለዘይ ጸዎ ኢየሱስ ክርስቶስ በስተይ ወዘይ ባሎ ኢየሱስ ክርስቶስ ወአማን ለዘይ ጸሞ ባረኮነ ይባሉ አዳው ለሰባይነ ወታውነሲው ኢየሱስ ክርስቶስ ዛጽሬቲሁ ምስሌሁ መስቀል አዘወተን ቁርባን አምልኮ ሥጋው ቤተመራው ሰተራው አመይትጋቦ ለመሳት ጋናራሁ ለጥባ ሥጋከ ንሴሰዮ ወለነቃደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ ለላይከ ነትመነይ ከመ ንርአዮ ሰስያ ለሱራፌል ስለትነደዮ ወበላማ ነብረት አምላካዊ ለቁስልናትዮ
አይሁዳዊ ከሃዲያን ስለ ሥላሴ ዛልወ ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ኃይሎ ምሕረቱ የሃሉ ምስሌነ ለዓለመ ዓለም አሜን። ወይእቲ ብእሲት ዘዘከርናሃ ቀዳሚ ሶበ ቀብአቶ እፍረተ ለእግዚእነ ይቤሎ እግዚእ ለስምዖን ኦ ስምዖን አስተጋብእ ዘንተ ቅብአ ወተአቀብ ቦቱ ወይኩን ኀቤከ ለተስካርየ ይኩን ኀቤከ ለተስካርየ ተዘከረኒ ቦቱ እስከ ዕለተ ምጽአትየ ለኵነኔ አእምር ኦ ስምዖን እስመ ኩሉ ዘይትቀብአ እምዝንቱ ቅብእ ይክል ይብአ ለመንግሥትየ ኦ ስምዖን ኢትተክዝ በሀብቱ ይብዛሕ አንክሮትከ እስመ ጽዋዕክሙ ውስተ ቤትከ ወየአምሳከ ሊተ ማየ ከመ እጽእ ቦቱ እገርየ ወዛቲሰ ብእሲት ሐጸበተኒ በአንብዓ ኦ ስምዖን የአምሳከ ሊተ መንዲለ ከመ ትመዘምዝ ቦቱ ወዛቲሰ ብእሲት መዝመዘተኒ እገርየ በስተ ርእሳ ኦ ስምዖን እስመ ኖላዊ ኄር ለመዝሃቡራ ሃሉ በግዕ እምነ ሚት አባጊሁ ይሃድግ ተስዓት ሰዓተ አባጋ እለ ኢተገድፉ ወየሐውር ወይስስ በግዓ እጉለ ኦ ስምዖን እንተ ትቤ በእንተ ውእቱ በእንተ ብእሲ ዘቦቱ ላዕለ ብእሲ 500 ዲናር ወላዕለ ካልእ ብእሲ 50 ዲናር ሀደገ ሎሙ ኩሎ ንዋየ ዘራዴሆሙ መኑ ርቱዐ ያፈቅሮ ወያኩቶ እምኔሆሙ በዓለ 500 ኑ ወሚመ በዓለ 50 ወተሰጥኦ ስምዖን ቤሎ እብሰ እግዚእየ በዓለ 500 ዲናር ወይቤሎ እግዚእ ኢየሱስ ክርስቶስ አእምር ኦ ስምዖን መዛቲ ብእሲ በዓለ 500 ዲናር ወካልእ ዘከመሃ በዓለ 50 አንተ ውእቱ ሳይሎ ምሕረቱ የሃሉ ምስሌነ ለዓለመ ዓለም አሜን። አመት ለኮነኖ ስለ ደሞ ገባይ ጋር አማፀንኩ ነፍሴ ውስተ ረድኤከ ክቡር ኢየሱስ ክርስቶስ ያሰማያት ወምድር የተዋቀሱ በእንቲአየ ተቆረጠ ከበት ወተሰጠትከ ከመ ገበራት ወሮራይ ሃሌሉያ በሳይለ ምሕረትከ ኢየሱስ አድኅነነ እምታጉሎ ሥጋ ስብሐት ለከ ኢየሱስ በአፈ ኩሉ ስብሐት ለከ ኢየሱስ ሩቃነ ልብስ ስብሐት ለከ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ክርስቶስ ብቅዱስ ቃሉ ይቀድሰና እግዚአብሔር አምላኽ ወትሩ ኣብ መቕደሱ ብዝግበር ትእምርቲ ካብ ህብስቲ ናብ ቅዱስ ስጉኡ ዝልወጥ ስርናይን ካብ ቅዱስ ወይኒ ናብ ቅዱስ ደምኡ ዝልወጥ ወይንን ነዚ ትእምርቲ እዚ ኩሉ ግዜ እናረኣና ክንጥቀመሉን ብኡ ክንህፍትምን እግዚአብሔር የብቃዓና ብቑዓት ግበረና ብምስጋና ከምዚ ኢልና ክንጽልይ ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ጌራና ሎሚ ሃበና ንዓና ዝበደሉና በደሎም ከም ዝሓደግናሎም በደልና ንሳና ሓደገልና ካብ ኩሉ ክፉእ ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብህሊናኸ ድንግል ይኹን ምስጋኹን ድንግል ይኺ ኣደ እግዚአብሔር ጸባኦት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኸውን ብሩኽ ኦ ምልእተ ጸጋ እግዚአብሔር ምሻኺ ኦ ፍሴት ደስ ይበልኪ ኃጢአትና ክሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ጸላትየስ እኩየ ይቤሉ ላለየ ማእዜ ይመውት ወይሳር ስሙ ይብአ ወይራይ ዘኮንቶ ይነብብ ጸላእትየሰ እኩየ ይቤሉ ላለየ ማእዜ ይመውት ወይሰአር ስሙ ይብአ ወይራይ ዘኮንቶ ይነብብ ጸላእትየሰ
ወይሰዓር ስሙ የባ ወየርአየ ዘከንቶ ይነብር ጸላእት እኩየ ይቤሉ ላለየ ማእዜ ይመውት ወይሰዓር ስሙ ይብአ ወይርአየ ዘከንቶ ይነብብ ጸላእት ወይሰዓር ስሙ የባ ወየርአየ ዘከንቶ ወይሰዓር ስሙ የባ ወየርአየ ዘከንቶ ይነብብ ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሃረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ቅዱስ ዘዜነወ ሎ
ሉቃስ ቃለ ወልደ እግዚአብሔር ክርስቶስ እግዚእየ ወአምላክየ ኩሉ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ብመንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከንበረልና ይትኺደና ኣምላኽና ትዝንበብ ቃልካ ንዓና እሞ ንዓና ምዃኑ ፈሊጥና ድማ ኣብ ቅድሜኻ ኣብ ክንዲ 130 ሰናይ ፍረ ክንፈርየሉ ስኻ ሓግዘና ጾምና ጸሎትና ስግዳና ድማ ስኻ ትሪኦ ስኻ ትቕበሎ ግበረልና ኣብ ሰማይ ገጽካ ዘርእየና ኣብ የማንካ ዘቐምጠና ኣብ ዝምድሪ ድማ ንበረኸት ዝኸውን ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኽን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ነዋ ወንጌለ መንግሥቶ ወጽድቆ ዘአውፈይና አውፈይ ኮኮ ወየዲያኮ መንግሥተ ሰማያት ቀሪባ ያሞ መኑ ትንሱን ኦ ጎይታ ካብ ወንጌል ሉቃስ ወዶ መዝሙርን ሐዋርያን ጎይታናን መድሐናን ኢየሱስ ክርስቶስ ወድት ሕያው ቃል ዝንገር ቃል ባርኽ ወንጌል ሉቃስ ምዕራፍ 7 ካብ ቁጥሪ 36 ክሳብ 50 ሓንቲ ሓጥእ ሰበይቲ ንኢየሱስ ከም ዝቐብኣቶ ሓደ ካብ ፈሪሳውያን ንኢየሱስ ምስኡ ክበልዕ ሓተቶ ናብ ገዝኡ ኣትዩ ድማ ኣብ መኣዲ ተቐመጠ እነሆ ኣብቲ ዓዲ ሓንቲ ሓጥእ ሰበይቲ ነበረት ኣብ እንዳ እቲ ፈሪሳዊ ኣብ መኣዲ ምቕማጡ ምስ ፈለጠ ድማ ቅዱይ ቅብኢ ዝመልአ በኣልባስጥሮስ ዝተሰርሐ ብልቃጥ ኣምፀአት ብድሕሪኡ ኣብ ጥቓ እግሩ ኮይና እናበኸየት በቲ ንብዓታ እግሩ ከተጠልቅዮ بدحريو عبتغا أجرو خوينا أن بخيت بتن بعتا أجرو خطو تلقيو جمرت بس أجري رأسا اندا درزت أجرو تسعم قدوي كبؤون تغب أنبرت اتزس أوعو فريساوي دما نزريو إزنبي انت زخونسي إذا أتتنكيو زلا سبيتي حتى يا أمو انتا ويتن كمي زبلت مخانان مفلتن يروئلو بلوب حسبه يسوس كا سمعون زبلك ألن بولو نسخا ممهر تزارب بولو نحاده ملك حخلت تسبع دان برو عبت حاده حمشت مئتي عبت حاده دما 5 دينار نبرو زفدي وصل زسانو جنانو خلت يوم حاده قلهم كابعتهم اتي بزح عزيز أفكره منام إيو سمونكا نعيسي يتبوزح زت حد قال لي مثلاً إلو ملسه نسخة قنع فرد كابلو شعون عبتا سبيت جلس إلو نسومون كم زبلو نزا سبيت زي أس الترياد اللخا نبيت كأتيه نغري أقوى ماي أيهاب كنن زي أجنا بنبعتا أجاري أتلكيت بس أقول رأساون درزت نسخة أيت سالم كانن إذا أجنا كاب زأتو جميرة أجاري كاب مسعم أيق أرتأتن نسخة نرأسي بزيتي أيك أبأ كانن إذا أجنا نأجاري بقولي كبئي كبأت سلزي بزح سلزف كرت نعا بزح حتيات تحدي يقول لا يو إبلك الله أتي حدت زحدة قالوا جنا حدت يوزفكر
ድማ ሓጢያት ክትሓዲግልክ እዩ በላ እቶም ምስኡ ኣብ ማዕድ ተቐሚጦም ዝነበሩ ከዓ ብልቦም እዚ ሓጢያት ክሓድግ ዝኽእልሲ መን ኮይኑ እዩ ኢሎም ሓሰቡ ንሱ ግና ናታ ሰበይቲ እምነትኪ እያ ዘድሓነትኪ ብሰላም ኪዲ በላ ካብ ኦሪትን ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ኢየሱስ ክርስቶስ ደቂ መዛሙርቲ ድህረ ወንጌል በስድስቱ ሰዓት ዘረቡ ክርስቶስ አምላክን ሆረ ቢታንያ እምቅድመ መዋዕል ዘፋሲካ ወገብሩ ሎቱ ምሳሃ ውስተ ቤተ ማርያ ወማርታ እህታ ወኮነት እህተ ማርያ ለዘሞተ ቀዊማ እንዘ ትትለአኮሙ ወአሃዱ እምእለ ይረፍቁ ምስለ እግዚእ ኢየሱስ አልዓዛር እህዋሆን ወነስአት ማርያም እፍረተ ልጥረ ዘናርዱ ዘብዙ ሴጡ ወቀብዓቶ ችያሁ እገሪሁ ለእግዚእ ኢየሱስ ወመዝመዘቶ በስዕር ተርእሳ ወመልኦ ለይሁዳ አስቆሬታዊ መግቢኢ ቅንዓት ሰይጣናዊ ወይቤ በጉህሉት ወበህሊና መሪር ዘሙሉ እቺተ ወኩሎ አድልዎ ለምንት ዝ እፍረት ዘኢተሰይጠ በሰለስቱ ምእት ዲናር ወይትወሃብ ለነዳያን ወይቤ ዘንተ በህሊና ሰናይ በአፍቅሮ ነዳያን ባህቱ ኮነ ሰራቄ ወይነስ ዘይወድይዎ ውስተ ሳጹን ወይቤ መድህን ለምንት ታደክምዋ እስመ ይእቲ ቀብዓተኒ ለዕለተ ቀብርየ ወነዳያን እሰ ዘልፈ ምስሌኩሙ ኩሎ ጊዜ ለንቅረብ ሀበ እግዚአብሔር ወንብኪ ቅድሜሁ ወናርህስ እገሪሁ በአንብእነ ወንስአሎ ኮመ ይጸግወነ ለነ ስርየተ ክርስቶስ መድኃኒነ መጻ ወሐመ ወበህማማቲሁ አድኃነነ እዚ ቦታ ዝምንት ክጸንዕን ብስም ቅዱሳን አቦታትና ተሰሚዩ ቦታትናን ገዳማትን አቦም ዝነብሩ ሽማግለታትን በሓፈሻውን መላእ ዓለም ምእንቲ ክሕሎ ጎይታውን ካብ ክፉ ክኽውሎም ንዓናውን ሓጢአትና ምእንቲ ክሓድገልና ንጸልዩ ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓሙ ቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢአትና ምእንቲ ክሓድገልና ጸልዩ ብባሕሪ ብምድሪ ብኣፍላጋት ቀላያትን ብኣየርን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢአትና ምእንቲ ክሓድገልና ንጸልዩ ናይ ግራውትን ኣዋምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኽዋ ከዓቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢአትና እውን ምእንቲ ክሓድገልና ንጸልዩ ኣብ ቅድሚ ኣመሓደርትን ፈረትን ጎይታ ምሕረቱን ይቕረቱን ምእንቲ ክበና ልቦምን ብሕያውነት ከራሕራሓልና ሓጢአትና ምእንቲ ክሓድገልና ንጸልዩ ኣብ ክርስቶስ አሚኖም ምእንቲ ዝሞቱ አቦታትና ፓትርያርካትን ሊቃነ ጳጳሳትን አቦታትና ኤጲስቆጶሳትን ቆሞሳትን ቀሳውስትን
أحواتنا دياقوناتن منوكوساتن أبوتاتنا مؤمنانن كالوت أبوغن كريستيان زعرفوا كلهم قويت عرفت نفس خوبهم نعنا ونحدياتنا متحد قلنا نصليو እምነት ክርስትናን ብምቕባል ዝሰናደው ኣሕዋትና ጎይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንዓና እውን ሓጢኣትና ምንተኽሓድ ገልና ንጸልዩ ምእንቲ ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምንተኽሓድ ገልና ንጸልዩ ምእንቲ ዕረፍቲ ብፁዕ ወቅዱስ ርእሰ ሊቃነ ጳጳሳት ሃገረ ኤርትራ አቡነ እንጦንዮስን ከምኡውን ምእንቲ ብፁዓን ጳጳሳትና አቡነ መቃርዮስን አቡነ ሽኖዳን ጎይታ ህይወቶም ብምሕላው ኣብ መንበረ ስብከቶም ከጽንዖም ንዓና እውን ሓጢኣትና ምንተኽሓድ ገልና ንጸልዩ ምእንቲ ሓድነት ማሕበርና ናይ ኩሉ ማሕበረ ክርስቲያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ኸብጽሓናን ሓጢኣትና እውን ምንተኽሓድ ገልና ንጸልዩ ኣብ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ንዘቕርቡ ጎይታ መቦኦም ክቕበለሎምን ክባርኾምን ኣብ ጽቡቕ ስርሖም ንኽጽንዖም ክሕግዞምን ንዓና እውን ሓጢኣትና ምንተኽሓድ ገልና ንጸልዩ ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቁኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ኸጸግቦምን ንዓና እውን ሓጢኣትና ምንተኽሓድ ገልና ንጸልዩ ንቁርባን ዝኸውን ስርናይን ዘቢብን ዕጣናትን መጽሓፍትን ካልእ ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማይ ክህቦም ንዓና እውን ሓጢኣትና ክሓድ ገልና ንጸልዩ ንነፍሲ ወከፎም በብስሞም እና ሰመና ክንዝከሮም ንዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣንን ፍቑርን ክብርን ከውህቦም ንዓና እውን ሓጢኣትና ምንተኽሓድ ገልና ንጸልዩ ብሕማም ስጋ ንዝደኸሙ ብሕማም ነፍሲ ንዝተሸገሩ ረዳኢ ዘይብሎም ኣረገውትን መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርሕራሓሎምን ይቕረ ክብለሎምን ንዓና እውን ሓጢኣትና ምንተኽሓድ ገልና ንጸልዩ ኣብ ቤተ ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ ዝተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፂኡ ምሕረቱ ክህቦም ንዓና እውን ሓጢኣትና ክሓድ ገልና ንጸልዩ ምሕረት ኣምላኽ ደልዮም ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድ ገልና ንጸልዩ ናይዚ ዓመት ዝናማትን ወሓይዚ ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎም ክመልኦምን ንምድሪ እውን ለምለምን ደለምን ገይሩ ኸፈስሓ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድ ገልና ንጸልዩ ኣብ ጸሎትና ክንዝከሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓኒ ይቕረቱ ክህቦምን ንዓና እውን ሓጢኣትና ምእንቲ ክሓድ ገልና ንጸልዩ ነዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኻራኻርን ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምእንቲ ክሓድ ገልና ንጸልዩ
ጎይታናን አምላኽናን ክርሕራሓልና ይቕረኽብለልናን ልማነና እውን ተቐቢሉ ናብ ብርሃነ ትንሳኤኡ ብደስታን ብሓጎስን ከብፅሓና ነዛ ፋሲካ ብፈፀለ ሰላም ከፈጽመናን ሓጢኣትና ምእንቲ ከሓድገልና ንጸልዩ ጎይታናን አምላኽናን ክርሕራሓልናን ይቕረኽብለልናን ልማናና እውን ተቐቢሉ ናብ ብርሃነ ትንሳኤኡ ብደስታን ብሓጎስን ከርእየናን ናብዛ ፋሲካ ብሰላም ከብፅሓናን ሓጢኣትና ከሓድገልና ንጸልዩ ጎይታናን አምላኽናን ክርሕራሓልናን ይቕረኽብለልናን ልማነና እውን ተቐቢሉ ብርሃነ ትንሳኤኡ ብደስታን ሓጎስን ከርእየናን ናብ ፋሲካ ብሰላም ከብፅሓናን ሓጢኣትና እውን ከሓድገልና ንጸልዩ ክርስቶስ ክነ ዘመጻዋ መበንቲአነ በማማቴው በዘወነ ወናልዕል ስሞ ህቡረ እስመ ውእቱ ገብረ መድኃኒተ በብዛ ሳህሉ ክርያላይሶን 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 ላይሶን ኪርያላይሶን ኪርያላይሶን ክርያላይሶን ክርያላይሶን እንወዲናኤ ክርያላይሶን ኪርያላይሶን እብኖዲናኤን ክርያላይሶን ክርያላይሶን ታወስናኤ ክርያላይሶን ኪርያላይሶን ታወስናኤን ክርያላይሶን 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 ማስያስናኤ ክርያላይሶን ኪርያላይሶን ማስያስናኤን ክርያላይሶን ክርያላይሶን ኢየሱስናኤ ክርያላይሶን ኪርያላይሶን ኢየሱስናኤን ክርያላይሶን ክርያላይሶን ክርስቶስናኤ ክርያላይሶን ክርያላይሶን ክርስቶስናኤን ክርያላይሶን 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 አማኑኤልናኤ ክርያላይሶን ክርያላይሶን አማኑኤልናኤን ክርያላይሶን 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 ትስብእታስናኤ ክርያላይሶን ክርያላይሶን ትስብእታናኤ ክርያላይሶን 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 እብኖዲናኤን ክርያላይሶን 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 መዲናኤ ክርያላይሶን ክርያላይሶን ታወስናኤን ክርያላይሶን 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 ታወስናኤ ክርያላይሶን ክርያላይሶን ማስያስናኤን ክርያላይሶን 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 ማስያስናኤ ክርያላይሶን ክርያላይሶን ኢየሱስናኤ ክርያላይሶን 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 ክርስቶስ ክርያላይሶን ክርያላይሶን ክርስቶስናኤ ክርያላይሶን ክርያላይሶን ክርስቶስናኤ ክርያላይሶን ክርያላይሶን አማኑኤልናኤ
ክርያላይሶን ክርያላይሶን አማኑኤል ናየ ክርያላይሶን ክርያላይሶን ትስፖታናይ ክርያላይሶን ክርያላይሶን ትስፖታስናየ ክርያላይሶን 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 እንመዲናየ ክርያላይሶን ክርያላይሶን ታኦስናይ ክርያላይሶን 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 ማስያስናየ ክርያላይሶን ክርያላይሶን ኢየሱስናይ ክርያላይሶን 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 ክርስቶስናየ ክርያላይሶን ክርያላይሶን አማኑኤልናይ ክርያላይሶን ክርያላይሶን ትስውጣስናየ ክርያላይሶን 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 ማርያም ውድስት በአፈ ኩሉ ፍጥረት ታቦት አንቲ
ዘሙሴ ጽላት ሕግ ወዘስርዓት ገይበብሮር ጥሪት ወምግዳሃ ንጹሕ ሀሊብ ማርያም መሶብ ዘመና ልሁብ እንተ ጾርኪ ሲሳየ ሕዝብ ሰላም ለኪ እሰተ ቤቱ ሰናይ ለነቢይ ሀጌ ወወለት አንቲ ለሰለሞን ሀጌ ማርያም ዘመነ ጽጌ ሰላም ለኪ አናቀደ በግ ተቀተሉ በግ ወደ ተራስም ለጳውሎስ ረድ ማርያም ዘመነ ፍቅ ሰላም የተሰማይ ልብስኪ ወሳንኪ ኪላ ጽጌ ደንጎላ ቀይ ዘምድረ ቆላ ማርያም ዘመነ ተድላ ስብሐት ለኪ ማይበር ስፉቅ ወደሰች በፀሐይ ከመትማድኒ ነገረተ ጽድቅ ማርያም ዘመነ ዕርቅ ስብሐት ስጋ ወነፍስ ለባሕቲትኪ ኮነ አመኒ ወለኪ ጻን ኢረሳዊ ማሰነ ሰላም ለኪ በልዮ ለፍሬ ከርስቼ ብናዴ ላሌሆ ምሕረተ ኢታድ ወንዲ አማነ ከቢሳ ባዲ ቤዛ ነፍሱ ነፍሴ ፈዴ ሰላም ነች በልዮ ለእንዲአየ ለፍሬ ከርስኪ እምኖሊ ላሌሁ ምሕረተ ኢታድ ወንዲ እማይዘነከ ብእሲያ ባዲ ቤዛ ነፍሱ ነፍሴ ፈዲት ሰላም ለኪ በለዮ በእንቲአየ ለፍሬ ከርስቼ ምኖዲ ዳሌሆ ፍጡተ ኢታድ ወንዲ አማይዘነ ከቢሳ ባዲ ቤዛ ነፍሱ ነፍሴ ፈዴ ሰላም ለኪ ዘተቀኖ ኢየሱስ ጻድቅ ማእከለ ክልኤ ፈያት እንዘይትከውን አንተ ገባሬ እኪት ከመ ትሳኮነ ተሞት ስብሐት ለከ ፎሰፋይከ አይዳዊከ ዘተሰቀልከ በባ ያዘሩ አምሳላ አንቀጽ እንቶር ከብሔረ ግብፅ ስብሐት ጸሃይሮ ጊዜ ቀትር ጸልመ ወወርኒ ንጹሕ ተመሰለ ደመ ድግሪት ከመ ቀደመ ስብሐት ለከ አብርሃም አብ ቀዳሜ ዘአስተርአይኮ ክርስቶስ ጊዜ ቀትር ታሕተ ጸድር ተሰቀልከ ከመ ቁስ ስብሐት ማርያም እምከ ነጺረከ ለዘታፈቅሮ ሐዋርያት ትቤሎ እምከ ነያት ትናዝዛብካያት ስብሐት ለከ ሰአል ከመ የምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት እንዘ አንተ ማየ ሕይወት ስብሐት ወትረ እግዚኦ ለደቂቀ ዛቲ ዳግር በመስቀልከ ማገሬ ጸር እምድቅ ወእምጋኔነ ቀትር ወኩሉ ዘይመጽእ ግብር ስብሐት ለከ ጽረነ ወትረ እግዚኦ ለዘገዛቲ ዳብየ በመስቀልከ መግረርየ ጸር እምድንቅ ወእምጋኔነ ቀትር ወኩሉ ዘይወምግረ ስብሐት ወትረ እግዚኦ ለደቂቀ ዛቲ ዳብየ በመስቀልከ መግረርየ ጸር እምድቅ ወእምጋኔነ ቀትር ወኩሉ ዘይመጽእ ግብር ስብሐት ለከ ስብሐት ለከ
ስልስ ቅዱስ ኦርያና አካል ወገብ ዛሰራይ ቆሙን በለህጸት ጊዜ ቀትር በታይ ተእጽ ስብሐት ለክሙ ሰገደ አብርሃም በርሱ ሀበ ገብርክሙ እንዘ ትገይሱ አጋዕዝተ ዘትሴለሱ ስብሐት ለክሙ ለማርያም ድንግል ሥላሴ ክምኦ ተረክበ ቤርዳኖስ ቀድመው ቦታቦር ካይበ ወንጌል ከመነበበ ስብሐት ለቤተ ክርስቲያን ሥላሴ አናቅጽያን ደሙ ሱራፌልኒ በቅዳሴሆሙ ያእምሩ ገጻዌክሙ ስብሐት ለክሙ ጣርያነ ፀሐይ ወወር አጋስየ ሥላሴ ዘነጸርክሙ ኤልያስ ወሙሴ በክብሮ በውዳሴ ስብሐት ለመቤትክሙ ማየ ዘህብሮ በረት እንተ ነጸርዎ ርያና ጋሪ በሲል ወበሰጊድ ስብሐት ለክሙ ወወልድ ወመንፈስ ቅዱስ ለዝክርክሙ ሕይወት ሸወከና ፍርየከ ስት ስመ ዚአክሙ በኩሉ ሰዓት ይስማዕ ወአፍየ ይደንግል ንግሞት ስብሐት ለክሙ ወወልድ ወመንፈስ ቅዱስ ለዝክርክሙ ሕይወት ሸወከና ፍርየከ ስት ስመ ዚአክሙ በኩሉ ሰዓት ይስማዕ አፍየ ወይደንግጽ ሞት ስብሐት ለክሙ ወወልድ ወመንፈስ ቅዱስ ለዝክርክሙ ሕይወት ሸወከና ፍርየከ ስት ስመ ዚአክሙ በኩሉ ሰዓት ይስማዕ አፍየ ወይደንግጽ ሞት ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ሁሉ በዘሐዘ ሰማይ ምድርን ዝርህን ዝፈጠረ በሓደ እግዚአብሔር አብ ንአምን በሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ዝኾነ ወልደ ዋህዱ ንአምን ካብ ብርሃን ተረበ ብርሃን ካብ ሓቀኛ ኣምላኽ ተረበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ተፈጥረ ብጀካው ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ተወልደ ሰብ ኮነ ድማ ብዘበንጴንጠናዊ ጲላጦስ ሓነ ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ ነቲ ኣይሁድ ብግዜ ፋሲክኦም ብቕንዓት ኣሕሊፎም እንክህብዎ ጎይታና ዝተቐበሎ መከራ ጎኑ መውጋእቱን ምፍሳስ ደሙን ሞቱን ብምዝካር ኢኹም ተኣኪብኩም ዘለኹም ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም ተስፋ ትንሣኤ ይሃብኩም ድምፂ ታሕጓስ የስምዐኩም ብሳህሉን ብምሕረቱን ይኽደንኩም ንደቂ መዛሙርቱ ብጸጉኡ ከም ዝበጽሖም ንዓኻትኩምን ብመጎሱ ይብጻሕኩም ኣብ ሓጢኣት ከይትወድቁ ይደግፍኩም ኣብ ሓዘን የጽንዕኩም ኣብ ድኻም የበርትዕኩም ንዓኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም
ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም ኣብ የማኑ የቁምኩም ኣብ ናይ ሓጎስ ቤቱ የእትኹም ንዘለዓለም ዓለም ምእንቲ ስጉኡን ደሙን ናይ ክርስቶስ ይኹን አሜን ራእይ 12 أمر السماوات 41 انشرا ليسن كوفيدنا نبصح سماب وول ومنفس قدوس أحد أملاك أمين كما يوعدكم كما يلخم يبير أملاخنا تمسكنا يكون اتوما أبتفل عليه قرنعة علم أبرحوق أبقرباكمكم بمراخب بزهان مسانا حبيركم أب صلاة أب سجدات أب صوم زلهم أبوتاتن أديتاتن أحواتن أحاتن أب زلهم سلام እግዚአብሔር نعخاتكم يخون أبزا سعزيا أب حمام زلو فوس محرتو أب حزن زلو متصننعو أبيت مأسرتي نزلو حرام وصو أبتفعل لي خالق فتنا زلو دما እግዚአብሔር أملاخنا مسره فتر اللهم እግዚአብሔር يحجزهم لومي سالساي معلتنا كوينو نتي نحمامنا بحمامو نقسلنا بقسلو زفوسنا أملاخ إنا ذكرنا اتواقاز غتغفللنا إنا أستنتنا أبيتو نصوم نصلات نسجدان مبل سالساي معلتي بتعنا بسلام زاخا خبلنا أملاخنا كبرن مسكانان نعو يخون تخلو نصليو نسجدو نصومو زلنا دما أملاخنا زريعون زسمعون زقبلون دما يقبللنا
الربوع بجكا لدات ربوع انتوعيلو تنقدما ربوع انتوعيلو ويون أبعال حمسة ذلو ربوع انت زي كوينو عمت ملو ربوع انت ايو صام ايو سلامنتاي شوني كل جزية زي نتصوم سلامنتاي حاموس كل جزية زي نتصوم سلامنتاي إنا ربوع عرب نتصوم عرب دحان أبتعلاتو كزربو الليو ربوع بنا سلامنتاي إنا نتصوم اتهم نقويثا زي عدؤو عداي عداهم كفل زي قبنو بقبني بقبنكم نموت كفرت كابسن بات مشات كابسون إليتي جميرهم كسعز على الزياء كما يقرنا نطفئه كما يقرنا نحزو زم دق غزي انت امزلو كما يقرنا نصقعو زبال حدش تغرينيا دمالو كما يقرنا اينا كابر اسم مدري نطفئو يلم اب اخيبا زقنايو لما علت قلنا اخيبا امتاي زغبرو اليوم معرفي زغبرو له فصامي دما زغبرو له يوم مچم نخوفو نصبو نحاتيات نصدقي نقول انت يدليو اخيبا يدليو غزي دما يدليو ايو ززقنا اخيبا ايهود اخيبا لقانا كهنات غنا نغويتا كما يغرم يحزو كما يغرم دما قدمتي فاسيكا بعلقچا كاب عالم ياليو أخيبهم زفتصملو نغويتا حليفو زهوبهم دما سب زرخبولو غزيه ايو ازعلات زي أقدم أبيلنا درجة سبعين نبرة نقوه زنببنا يا ونجل لوقاس ميزانا يحجز تنبت كن رأينا ونجل لوقاس معرف أسران كلتن كاب قصري حادة كساب شديشة أنبيبنا نيرنا فاسيكا زبال بعال كتشا دماك عربين لكاون تكهناتن صحافتن نتاو مزبدا فريح منبر كما يقرم كم زدفقوا يدولي نبرو سيطان قنا نابتي أسقلتاو زبال يهودا أتوين نسو خاب قصري اتم عسرتو كل التأيو كيدخا نابتوم لكاون تكهناتن حالا وحلو تمقدسن كما يقولوا خمسة حزو تزاربه تحبسهم كأقراش كبوا أو عللو نسد ما تسامى معهم أخيبا هزبي بزيب الله قزيه كت حزوون متشئت قزيه يدلي نبره كم እግዚአብሔር أملاخنا زفقدلنا قربون عرفت كخوننا እግዚአብሔር ድማ በዚ ዕለት እዚ እንታይ ይኽብለና ክንርኢ ኢና ኣርእስትና ምስ ኣምላኽ ኣለኹ እናበልካ ምጥፋእ እያ ትብል ምስ ኣምላኽ ኣለኹ እናበልካ ምጥፋእ ምክንያቱ ይሁዳ ምስ ጎይታ ከሎ ይጠፍኡ نسلس عمل زأكل مسقويتا ينرو أبزو علونا وعلي أبز حدرونا حدره كل قويتا قبل زنبرة أمرات كم ذا أنا نسغمن بإذن الله سمعنا يزي كونه بعينو كل زرعاية ايو نيرو كم تاوري يوحنس أب قدامي ملؤتو معرف حدا انتا إيلو قصر حدا
ዝሰማዕናዮ بعينتنا زرعنايو زطمتنايو بأداوناون زرمسسنايو زبالو يهودا بإذنو قال قويتا كابعافو زسمعي كل قبر قويتا تأمرات بعينتو زرعيه أعداوين زرم سساؤ أيوم أبوتات أديتات أحوات أحات إذا خلو زرعايا جنا النار آية زعوره الناسمعين زت أمامه لب خلوه دنك أرخينو زت رخبه أيوم أنت أخويني يهودا مغنياتو سيطان كابويتا بأكال አይፈለየን ፊዚካል በአካል በስጋ ምስመን ይነሩ ምስጎይታ ይነሩ በሐሳብ በድልየት ግና ሰይጣን ይሁዳ እንታይ ይገርዎ ነሩ ካብ ጎይታ ፈልይዎ ይነሩ እቲ ምስ አምላክ ከለኻ ምጥፋእ ኣሎ ዝበልናዮ بحساب بدليت بكل خناتات كنا كاب قويتان تايقروا ونسئلوا أبوتات أديتات أحوات أحات لو من احنا كابزي انتاينا نمهار أبيتو خلنا الناس قلنا الناس أمنا الناس قدنا خلنا طفاءات كاين هلو صومنا سجدانا نايشقا صلاتنا دما ناي آف طرح كيخون تنقبر قبعنا كاب يهودا كن مهار كنت انقاق دما يقبعنا دحان تصوم الله عندها تسأل الله عندها ملمعاتك سجدتو على الله عندها إلو سيطان كانت مسقويت له النابلة يهودا زتسعوت له نعنا دما كم كي عشونا كي يسعوتلنا إثمس عرفتنا ديابلوس عشاي كونن جنن تايو قرحي كفو إيو إتبع أكال زنبرة مسقويتا يهودا بحسب بلبي مسقويتا أين برن مجمريا أبتي وانجيل يوحنس مراف 13 قصر خلتنتا إزبلنا قدم ديابلوس أبلب يهودا أسقرتاوي نقويتا ختحزو حساب أقميتو نبره مغنياتو قدم تقبار انتا إزمتس حساب إزمتس كي حسبك كتقبر أي تخيلني خا ልቡ ድማ ሰይጣን ኣብ ልቢ ይሁዳ ሓሳብ ኣቐሚጡ ነበረ ምክንያቱ ናይ ዝበላዕኻዮ ኢኻ ትጐስቕ بدأ خبره كله تجبره تفصمه
እቲ ኣብ ውሽጥና ዘሎ ሓሳብ ንዕኡ ኢኻ ትገብር መጀመርያ እምበኣር ሰይጣን ዲያብሎስ ንይሁዳ ልቡ እዩ ገዚእዎ ንልቡ እዩ ተቋፃፂርዎ ምክንያቱ ልቢ ቀሊል ነገር ኣይኮነን እዚ ኩሉ ሃብቲ እዚ ኩሉ ንብረት ከለዎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንጥበበኛ ሰሎሞን ንጉስ ሰሎሞን ኣብ መጽሓፍ ምሳሌ ምዕራፍ 23 ቁጥሪ 26 ካብ ወርቅኻ ካብ ብሩርካ ካብ ንብረትካ ሃበኒ ይበለን ወደየ እንታይ ኢልዎ ወደየ ልብኻ ሃበኒ ኢልዎ ወደየ ልብኻ ሃበኒ ጎይታ ቅድሚ ኣብ ጅባና ዘሎ ልብና እዩ ዝደሊ ልብና ናቱ ተኾይኑ ጅባና ገዛና ባንክና ኩሉ ለና ንብሎ ናይ መን እዩ ናቱ እዩ መጀመርያ ሓሳብ ኣብ ልቢ ይሁዳ ኣቐሚጡ ነበረ ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 5 ቁጥሪ 8 እንታይ ኢሉ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም አንበሳ ኮይኑ ይዘውራል እሞ ተጠንቀቁ ዝውሕጦ ደልዩ ከም ዝጓዝም አንበሳ ይዘውራል እንታይ ክውሕጥ ዲያብሎስ ስጋ በልዕ ድዩ ዓፅሚ ቁርጥም ድዩ ረቂቕ እኮ እዩ ዝበልዖ ዝውሕጦ ደልዩ ከም ዝጓዝም አንበሳ ኮይኑ ይዘውራሎ ክብለና ከሎ ንይሁዳ ስጉኡ ውሒጥዎ ንይሁዳ ስጉኡ በሊዕዎ ንይሁዳ ድማ ዓፅሙ ቆርጢምዎ ኣይኮነን ንይሁዳ ሓሳቡ እዩ ውሒጥዎ ኣእምሩ እዩ ተቋፃፂርዎ ንልቡ እዩ ገዚእዎ እሞ ከም ዝጓዝም አንበሳ ዝውሕጦ ደልዩ ይጓዝማሎ እሞ እንታይ ግበሩ ተጠንቀቁ ሕጂ ዝቃል እዚ ኣቦታት ኣዴታት ኣሕዋት ኣሓት ንዓና እዩ ንይሁዳ ኣይኮንናን ክንወቅስ ንይሁዳ ኣይኮንናን ክንሓሚ ኣብ ቤተ ኣምላኽ ኣሎና ምስ ኣምላኽ ኣሎና እናበልና ከም ይሁዳ ከይንዕሾ ዘለናዮ ቦታ ኣምላኽ እቲ ንሓስቦ ንደልዮ ውሽጥና ዘሎ ግን እቲ ክፉእ መጻርርትና ዘቐመጠልና ከይኸውን ክንጥንቃቐ ግባኣና ውሽጥና ክንፈልጥ ግባኣና ሐዋርያ ቅዱስ ጴጥሮስ ስጋና ከይውሕጠና ዓፅምና ከይቁርጥመና ኣይኮነን ተጠንቀቁ ዝብለና ዘሎ ንሓሳብና ከይውሕጦ ንኣእምሮና ድማ ከይቋፃፀሮ ግና እንታይ እዩ ዝብለና ዘሎ ተጠንቀቁ እዩ ዝብለና ዘሎ ኣቦታት ኣዴታት ኣሕዋት ኣሓት ኣምላኽና ኣቐዲሙ ከይንጋገ ከይንወድቕ ይገንሓና ይመኽረና ይግስጸና ዲያብሎስ ድማ በአንጻሩ ኣቐዲሙ እንታይ ይገብረና ክንጋገ ክንወድቕ ሓጢአት ክንገብር ምስ ኣምላኽ ክንበኣስ ካብ መገዲ ክንወፅእ እንታይ እዩ ዝገብረና የቃባጥረልና ይሓብለና ፈታው ኮይኑ ቀርበና ዝብእስ ክሳብ ዝደልዎ ይሕንክስ ከም ዝበሃል ዲያብሎስ ጎራሕ እዩ
ፀላእ ኮይኑ ይቀርብን እዩ ፈታዊ ሓላይ ኮይኑ እዩ ዝቐርብ ድሓር ግና እቲ ንኽትጋገ ሓጢኣት ንኽትገብር ፈታዊኻ ዝነበረ ኣጆኻ እናበለ ድማ ዘጣቕዓልካ ዝነበረ እንታይ ዝገብረልካ ተፀጊዑ ድስሕቐካ ምክንያቱ ናይ ሰይጣን ነገር ንኽትጋገ መገዲ ርኤካ ንኸይትምለስከ መገዲ እንታይ ገብረልካ ይዓፅወልካ ንኽጋገ ንይሁዳ መገዲ ኸፊትሉ ንኸይምለስ ግና መገዱ ዓፂሉ ናይ ይሁዳ ድማ ካብ ቀዳማዩ ዳሕራዩ እዩ ዝኸፍአን ዝገደደን ዝኾነ እንታይ ገሩ ናብ ዘይምለስ ተመሊሱ ተጣዒሱ ኮብለና ይጥቃል ጣዕስኡ ግና ናብቲ ቁኑዕ መገዲ ኣይመለሶን እቲ ኩሉ ክገብር ኣጆኻ ዝብሎ ዝነበረ ዲያብሎስ ስርሑ ምሰስለጠ ንይሁዳ እንታይ ኮይኑ ከም ዘይፈልጦ በፁ ዝህቦ ነበረ እንግድዑ ሂብዎ ኣብቶም ሊቃነ ካህናትን ዓበይትን ሓዲሩ ዲያብሎስ ንይሁዳ እንታይ ይገርዎ በኣኻብ መታይ ገደሰኒ ባዕልኻ ትፈልጥ ኢልዎ ናይ ሰይጣን ኮም እዩ ስርሑ ምሰስለጠ ምስ ተዓወተልካ ኣብቶም ሊቃነ ካህናት ሓዲሩ እንታይ ገደሰና መኑሕና ባዕልኻ ትፈልጥ ኢልዎ ሰይጣን እንታይ ኢልዎ ንይሁዳ ምሳይ ኩንትራትካ ወዲእኻ ኢልዎ ሕሳብና ዓፂና ኢና ኣብ ወንጌል ማቴዎስ ምዕራፍ 27 ካብ ቁጥሪ 3-5 ሽዑ ይሁዳ እቲ ዘትሓዞ ተፈሪድዎ ምስ ረኣየ ተጣዕሰሞ ንጹህ ደም ሓሊፈ ብምሃበይ በደልኩ ኢሉ ነቲ 30 ቅርሺ ናብ ሊቃውንቲ ካህናትን ዓበይቲ ህዝብን መለሶ ንሳቶም ድማ ንሕና እሞ እንታይ ገዲስና ባዕልኻ ትፈልጥ በልዎ ንሱ ነቲ ኣቕራሽ ኣብ ቤተ መቕደስ ደርቢዎ ወፀ ከይዱ እንታይ ገበረ ተሓንቀ ኣማልሳ የፀበቐን እግዚአብሔር ኣምላኽና እንታይ ዝብለና ኣብ ትንቢት ኤርምያስ ምዕራፍ 4 ቁፅሪ 1 ኣታ እስራኤል እንተተመለስካስ ናባይ ደኣ ተመለስ ዝብለና ይሁዳ ምምላሱ ኣይፀበቐን ተመሊሱ ተጣዒሱ ግን ናብቲ ምስ ተመልሶ ዝቕበል ናብኡ ኣይተመልሰን ናይ ገንዘብ ፍቅሪ ከም ዘለዎ ፈሊጡ ሰይጣን ኣብ ልቡ ሓሳብ ገንዘብ ኣቐሚጡ ነተን 30 ቅርሺ ሂብዎ እታ ናይ መወዳእታ ዲያብሎስ ንሰይጣን ዝሃቦ ዓባይ ህያብ ግና እንታይ እያ እታ ገመድ እያ ምክንያቱ ይሁዳ ኮይዱ እንታይ በለ ዝብለና ተሓንቀ ተን 30 ቅርሺ ከምዚኣ ነታ ገመድ ድማ በዚኣ ሓቢእዋ ፀኒሑ በዚአን ስርሑ ምሰስለጠ በል በዚኣ ድማ ንስኻ كيد يلو أبوتات أديتات أحوات أحد سيطان كجاجينا سيطان كدفعنا كم زم نزم سبورتنياتات مسات أغلهم تسفاز جبرو سيطان دما كوميز جبر كسرتا زدليا زبصح فتاوي عركي كويني إز قربك مودعتا جنا كام مجمرتاون أي فتاة كان ينرى يلوز حدك
ፀላኢኻ እዩ መሕነቂ ዝህበካ ኣብቲ እዋን እቲ ይሁዳ ናብቲ ኣቦይ ዝገብርዎ ኣይፈልጡን እዮም እሞ ኣይተሓዘሎም ዝበለ ጎይታ ናብኡ ገጹ ተመሊሱ እንተዝኸውን ነበረ ነቶም ዝወግእዎ ዝነበሩ ነቶም ጡፍ ዝብልሉ ዝነበሩ ነቶም ገጹ ዝፀፍዕዎ ዝነበሩ ነቶም ክዳኑ ቀንጢጦም ዕርቃኑ ዘውፅዎ ጎኑ ብኹናት ዝወግእዎ ሲሊኣቶም ኮይ ጎይታ ለሚኑ ናይ ይሁዳ ግን ካብ ዳሓራዩ ካብ ቀዳማዩ ዳሓራዩ ድማ ዝገደደ ኮይኑ ከይዱ ተሓንቀ ታኾይኑ ከይዱ ተሓኒቁ ናብ ዘይምለስ ተመሊሱ ናብ ዘይጣዓስ ተጣዓሹ ኣታ እስራኤል እንተተመለስካስ ናባይ ደኣ ተመለስ ኣብ መጽሐፍ ኢዮብ እውን ምዕራፍ 22 ቁፅሪ 23 እንታይ ዝብለና ናብቲ ኩሉ ዝኽእል እንተ ተመለስካ ንዓመፃ ካብ ድንኳንካ እንተ ኣርሓካዮ ከም ብሓድሽ ክትስርሓኻ ክብርን ምስጋና ንኣምላኽ ይኹን ምክንያቱ ኣምላኽና ተተመሊስናዮ ኩሉ ትኽእል ኢኻ ይቕርበለለይ ተኢልናዮ ንዓመፃ ካብ ድንኳን ልብና ተደርቢናዮ እግዚኣብሔር ከም ብሓድሽ እንታይ ገብረካ እዩ ይሰርሓካ እዩ ይሁዳ ናብቲ ተመሊሱ ከም ብሓድሽ ዝሰርሕ ኣምላኽ ኣይተመልሰን እሞ ኣቦታት ኣዴታት ኣሕዋት ኣሓት ንሕናኸ ምስ ኣምላኽ ኣለኹ እናበልና ካብኡ ጠፊእና ካብኡ ሪሕቕና ኸይንህሉ ኣብ ቤቱ ኣለኹ እናበልና ኣካልና ኣብዚ ሓሳብና ግና ልብና ግና ነቲ ምስ ጎይታ ከሎ ልቡ ዝተቋፃፀሮ ንይሁዳ እቲ ንይሁዳ ልቢ ተቋፃፀሮ ንዓይ ንዓኹም ከይቋፃፀረና እንታ ክንገብር ግባኣና ክንርሕቆ ግባኣና ሃዋርያ ያዕቆብ ክመክር ከሎ እንታይ ኢሉ ኣብ መልእክቲ ያዕቆብ ምዕራፍ 4 ቁፅሪ 7-8 እምበኣር ስነ ኣምላኽ ተገዝእዎ ንዲያብሎስ ግና ተፃረርዎ እሞ ንሱ ኸባኻትኩም ክሃድም እዩ ንኣምላኽ ቅረብዎ ንሱ እውን ክቐርበኩም እዩ ኣቱም ሓጥኣን ኣእዳውኩም ኣፅርዩ ኣቱም ሰብ ክልተ ልቢ እውን ልብኹም ኣንጽሁ ንዲያብሎስ እንታይ ግበርዎ እዩ ዝብለና ዘሎ ግብርኻን ስራሕኻን ክሒደ የለኹ ረሓቕ በልዎ ንኣምላኽ ተገዝእዎ ንዲያብሎስ ግና ተፃረርዎ ንኣምላኽ ቅረብዎ ንሱ ድማ ክቐርበኩም እዩ ኣቦታት ኣዴታት ኣሕዋት ኣሓት ኣጋርና ኣይኮነን ንኣምላኽ ክቐርባ ዘለዎን ልብና እዩ ኣጋር ይሁዳ እኮ ክርስቶስ ዝረገፀን ዝረግፃ ነይረን ኣጋር ይሁዳ እኮ ኣብ ክርስቶስ ዝውዓለን ውዕላ ነይረን ልቡ ግና ካብኡ ርሑቕ ነይሩ ካብዚ ከምዚ የድሕነና ልቡ ግና ምስ ኣምላኽ ኣይነበረን እሞ ንሕና ድማ ንኣምላኽ ሕራይ እንታይ ኢልናዮ ሰይጣን እንታይ ክኸውን እዩ ካባና ካሃድም እዩ ግብሩ ክንገብር ተልእኽኡ ክንፍፅም ኣይንኽእልን ኢና ንዲያብሎስ ተፃሪርና ወይ ንዲያብሎስ ድማ እንተ ደኣ ካብኡ ሪሕቕና ናይ መን ጉዛኣት ኢና ንኸውን ናይ ኣምላኽ ምክንያቱም ንክልተ ጎይተት ዝግዛእ የለን ንክልተ ከነእንግድ ናይ ክልተ ድማ ክንከውን ኣይንኽእልን ኢና ኣፉ ምስ ጎይታ
ልቡ ድማ ምስ ሰይጣን ምስ ዲያብሎስ ዝነበረ መወዳእታ ድማ እቲ ልቡ ዝሃቦ እንታይ ገርዎ በልንካ ገመድ በዚያ ድማ ለሃካ ገረብ ከይትካ ማግበር እንታይ ክበር ነፍስኻ ፍረድ ኢልዎ ኣቦታት ኣዴታት ኣሕዋት ኣሓት ንሕና ካብዚ በዚ ዕለት እዚ እናሰገድና ኣብ ጾም እናጸለና እዚ ኩሉ ንደኽሞ ዘሎና እዚ ኩሉ ንድፍኦ ዘሎና ናይ ልቢ ክኸውን እግዚአብሔር ንኹሉና ይሓግዘና ክንሰግድ ከለና ንመን እናዘከርና ነቲ ጥፉእ ወዲ እናዘከርና ኣብ ወንጌል ሉቃስ ምዕራፍ 15 መጀመርያ ካብ ቤት ኣቦኡ ወፂኡ ዝጥዕሞ መሲልዎ ልቡ ሸፊቱ ኣርሒቑ ምስ ከደ ሕጅዎ ዝኸደ ምስ ወድአ ምስ ከፍኦ ምስ ዓረቀ ምስ ጠመየ ዘጸግዖ ምስ ኣነ ግና እቲ ኣብ ቤት ኣቦኡ ዝነበረ ክብሪ ኣብ ቤት ኣቦኡ ዝነበረ ጸጋ ኣብ ቤት ኣቦኡ ዝነበረ በረኸት መዓሲ ተዘኪርዎ ናብ ልቡ ምስ ተመልሰ ናብ ልቡ ተመልሰ እሞ ኣብ ቤት ኣቦይ ብዙሓት እንጀራ ዝተርፎም ጉዝዓት ኣለዉ ኣነ ድማ ኣብዚ ብጥሜት ክመውት ሕጅስ ናብ ኣቦይ ክምለስ እሞ ነቦይ ድማ ኣብ ቅድሜኻ ናብ ቅድሚ ኣምላኽን ሓጢኣት ገረየ እሞ ከም ውሉድካ ዘይኮነሲ ከም ሓደ ካብዞም ጉዝኣትካ ረኣየኒ ክብሎ እየ በለ ጽቡቕ ምምላስ ጣዕሳ ናይዝን ጣዕሳ ድያ ናይ ይሁዳን ሰማይን ምድርን እዩ ይሁዳ ናብ ተማይ ንፈልጠካኒ እንታይ ገደሰና ዝብልዎ እዩ ተመሊሱ እዚ ናብ ልቡ ዝተመልሰ እዚ ግን ተቐዳማይ ክብሪ ተዘኪርዎ ናብ ኣቦኡ እዩ ተመሊሱ እሞ ንሕና ድማ በዚ ቅንያት እዚ ልብና ንኣምላኽ እናሰገድና እናጸለና እናጾምና ከለና ካብ ኣምላኽን ካብ ቤቱን ጠፊእና ርሕቕና ከይንህሉ ሰይጣን በኣካል ኣብ ጎንና ደው ኣይብልን እዩ ብሓሳብ መፂ ግን ኣብ ልብና ሕሾክ ክብለና ኽእል እዩ እሞ ንልብና እግዚአብሔር ክቋጻጸሮ ንልብና ጎይታ ክነግሶ እግዚአብሔር ንኹሉና ይሓግዘና እቲ ካብ ይሁዳ እንታይ ኢና ንመሃር እንተደኣ ኢልና እቲ ኣብ ልብና ዝቕመጥ መን ይኸቐምጠልና ክንመርፅ ኣብ ልቢ ይሁዳ ኣስቆሮታዊ ኣቐዲሙ ሓሳብ ኣቐመጠ ሓሳብ ምስ ኣቐመጠ ናይቲ ሓሳብ ዘቐመጠሉ ተግባር ድማ ፈጻሚ ኮይኑ መወዳእታ ድማ ባዕልኻ ትፈልጥ ምሳይ ኩንትራትካ ሕሳብ ዓፂኻኻ እዛ ገመድ እዚኣ ኣለሃካ ኢሉ ድማ በታ ገመድ ድማ ከም ዝፍረድ ገይርዎ ካብዚ ከምዚ የድሕነና እሞ ልብና ኩሉ እንሪኦ እንሰምዖ እንዛረቦ እንኸዶ እንገብሮ ልብና ሕልናና ኩሉ ጎይታ ዝተቐመጠ ይኹን ብሓሳብ ጎይታ ዝተመልአ ይኹን ሐዋርያ ጳውሎስ ናብ ፊልጵ መልእኽቱ ምዕራፍ 2:5 እንታይ ኢሉ እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም ይሃሉ ኢሉ እሞ በዚ እንሰግዶ እንጽልዮ እንጸሞ ዘለና ድማ ኣብ ውሽጥና ሓሳብ ክርስቶስ ክህሉ ድማ እግዚአብሔር ባዕሉ ይሓግዘና እቲ ሕማቕ ሓሳብ ኣብ ልቡ ቀሚጡ ንይሁዳ ካብ ጎይትኡ ካብ ሃዋርያነት ካብ ወደ መዝሙር ምዃን ዝፈለዮ ብኸንቱ ዘጥፍኦ ንዓና ድማ ከምኡ ከየጥፍአና ኩሉ ክነሓስቦ ሓሳብ ክርስቶስ ክኸውን እግዚአብሔር ይሓግዘና ስለ ኩሉ እግዚአብሔር ምስጋና ይብፅሓዮ ሰማዕናዮ ኣብ ልብና ሕድረልና ሰሚዕና ክንገብር ገርና ክንጸድቕ ድማ እግዚአብሔር ንኹሉና ይሓግዘና ብርሃነ ትንሣኤ ድማ ብድሓነ ሰላም የብፅሓና
ዝጸለናዮ መዝሙር ዳዊት እግዚአብሔር አምላኽና ተቀበለልና ንነቢ ዳዊት ኩሉ ኃጢአቱ ብንስሓ ተቀቢልካ ዝተዓረቕካዮ አምላኽ ተዓረቐና ብቑዓት ግበረና ብምስጋና ከምዘኢልና ክንጽልብ ሰማያት ነብር አቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንዓና ዝበደሉና በደልዎም ከም ዝሓደግናሎም በደልና አበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ እሞ አሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ለህሊናኺ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጸባኦት ሰላም ለካ ኣለኹ ስኺ ኻብ አንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና بعلت قدست سنبت كريستيان زنبب زصلنا يدينا قدست دنگل مريم ولاديت املاح مسغانا او كاب كلنا نستبرخت زخون كمريم فقرتي تسمخي نسخي اتا قدست قدوسان تبحال كاليت قمر اخي اوشت اخا بيد እግዚአብሔር ዝተጻሕፉ 10 ቃላት ናይ ኪዳን ጽላታ ዘለዋ አቀዲሙ ቢየውጣ 10 ትእዛዛት ነገረና ንሳኻ ንመድኃኒና ኢየሱስ ክርስቶስ ቀዳመይቲ ሱምያ بزي ملوات كاباخ سب زخونه إيسوس كريستوس نحدش كيدان متعرق يخونه نسو بمفساس قدوس دومو نمؤمنان أنصحوهم نحزابون قديسوهم يو قدست دنگل لمنلنا قدست دنگل لمنلنا وعدينا نسقتي والعليت أملا من تزي خلنا نعبيكم نخبركنا لنا كل جزء كبت فتوسب ودخي محرت من تي كنركبنا واخنا لمن نقعرنا لنا كاب زينك زينك أنا إنسيسي تسرح كلنا تعب ورقي يتلبت اتعوض نقال زغاوي هري مسل نسو زي مفل لايب زي ملوات نسب خونه زي ولو نصو ملكوت مسعب معرنا زلو ايوب ونصت ننصت دنگل ابسرا بقدستي كنت طببو بزي يسب اي كما ناسب كونه ملكوتو اوهاده بزي رخصت كواخي سب كوين ايمو قدست دنگل لمنلنا قدست دنگل لمنلنا بتأزاز እግዚአብሔር ዝተንስኡ بتأزاز እግዚአብሔር ዝተሳእሉ ክሩቤል ዝጋረደኪ መቅደስ ኢኺ ኦ ንጽሕቲ ቃል ካባኺ ብዘይ ምልዋጥ ሰብ ዝኾነ ኃጢአትና ዝተሰርየልና አበሳና ዝድምስሰልናን ኮይኑ እዩ ቅድስት ድንግል ለምንልና ቅድስት ድንግል ለምንልና أوشتي هبو زلوا هبستي زلوا وصب نصحتي إخي سبك سمعنا ما أنت نسخة عالم هيوت ذهب كاب سمعت وردة هبستي إيو قدست دنجل لمنلنا قدست دنجل لمنلنا مزبور كنديا ودا سمارم ما يسمى حرام على دي زود شو دمو أورهان استشكم كينا يوركي قواميث كنديل نسخيخي نسخة كله بزي عالم مبرهتيو مجمرتا زيبلو كابرهان سرخو برهان كاب حقين يعمل خستر وحقين يعمل بزي ملوات كاباخ السبب زخوني نزم أب سلماتن عبد نموتن إن نبر بممسو أبرحلنا
أقرخ أنا مقد سلام دحنت أقنعي بفلي مستر طوب أدحينا قدس دنقل من لنا قدس دنقل من لنا فحمي حاوز تسكنكي فحمي حاوز تسكنكي بروخ أرون كاب مقدس زوسدا نايورك معتنتن الصغيغي حديات زحدك جيجا زدمس نسو اتي خباخي السب زغونك الإكزابير إيو نفسي نبو سمر مسواتن عدانن جيرو زقرب ودخي إيو قدس تدنقل لمن قدس تدنقل لمن أو مريم قال እግዚአብሔር ዝወለድክልና መልክዐኛ ርግቢ ተሓጐሲ ንስኺ እታ ኣብ ሱር እሰይ ዝበቖለት ጥዑም መዓዛ ዘለዋ ዕምባባ ኢኺ ቅድስቲ ድንግል ለምንልና ቅድስቲ ድንግል ለምንልና شمونتي خيت خالويني يستنتنوا زملأتن بتري أرون نبرت أو ولاديت كريستوس حقنا أملاخ نسخيون كم عائخي نسوءتي زولت كيو بزي زري مجيو أرحاننا قدس تنقل لمننا قدس تنقل لمننا أمر تزجع حلفا كلهم قدسان نسخي كتلمنا يجباك يو مغنياتو نسخي كابل كنا باباسات تعبي كاب نبياتون أزب بيك تخبر إخي كاب جرما صراف ألن كراب ألن زبل استفتاو جرما مقص ون ألوكي نسخي ناي بحكي تمكحت وجنا إخي لنفسنا ونحيوات تلمنا إخي سلزي نابقيتنا مرحنا يسوع كريستوس لمننا بقناعة حيمانوت أبنتو هزنا عنا يغرتون محرتون كهبنا ببسح محرتو حديتنا حرقنا قدس دنقل لمننا قدس دنقل لمننا مسكانان وداسين ند أدوناي قدستن بصعتن مسكنتن برختن كبرتن لعلتن أف أدق برهان معرق بهيوات محدري ملكوت قدست غاب قدسان أملاخ استولدكي دنقل ماريام أدينا إخي محرتو ناب أب محدريت ولد مصلال ناي منفس قدس مبالان تساميخي كاب كل فترة برختي إخي نسخي أب كندتي ناب سمايات أريام ناب مدري أريام زخونكي إخي قدست نبيات كهناتن نجستاتن بأخي جيروم مسلو تنبيو أبوشتي ناي كيدان تلال تابوت زلوو قدسان جبرو ودخي محرتو خفلنا قدست دنقل لمننا قدست دنقل لمننا ودي أملاخ كباخي بملادو خاب مدري أو أريام نمحدار بآخي قربا خوينا بآخن بسم ودخن قربا خوينا إنا عسرت قالات بأصابع زتزحفو قويتا خلو فترة ودي أملاخ أباخي حدري أب بيمانو خدنكي منفس قدس أزللكي حيل لؤول أزنعكي إيسوس كأ سقاخي لبسي مزحف أفلاق ماي هيوت كاب كرسو كوحز إيو كم زبالي اتي زسمع نابا يمزا أمو يستقيلو جدره ودخي محرتو خفلنا قدس دنقل لمنلنا قدس دنقل لمنلنا
ኣቐዲሙ ኣብ ብዮውጣ ማለት ብጻብእ እግዚኣብሔር ዝተጻሕፈ 10 ቃላት ነገረና ጎይታናን መድሓኒናን ኢየሱስ ክርስቶስ ወድኻ ንስኻ በይንኻ ንዕኡ ኣቦኡ ከም ዝኾንካ ንሱውን በይኑ ወድኻ ከም ዝኾነ ምሂሩና እዩ ኣብ ሰማያት ኣደ ኣብ ምድራውያን ኣቦ ከም ዘይብሉ ንኣምን እቲ ካብ ሰማያት ዝወረደ ብዘይካ ኣቦኡ በይኑን ጵሮቅላጦስ መንፈስ ሓቅን እንተ ዘይኮይኑ ምምጽኡ ዝፈልጥ የልቦን ኣብ ከርስኺ ሓደረ 9 ወርሒ ድማ ጸርክዮ ብልደት ወድኺ ሰማያት ተሓጐሰ ምድሪ ኸኣ ደስ በላ መልኣኽ ሓጎስ ኣበሰረ መልኣኽቲ ሰማይ ድማ ከምዚ እናበሉ ኣመስገኑ እግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ከኣ ሰላም ስምረትን ንደቂ ሰብ ይኹን ጓሰቱን ኣብ ቤተልሔም ቤት ዘርኣይዎን ዝሰምዕዎን ኣድነቑ ሰብ ጥበብ ኮኸብ ረኣዩ ንወድኺ ክሰግዱ ንስኽውን ከመስግኑ ካብ ርሑቕ ሃገር መጹ እቲ ካብ ምብራቕ ዝመርሖም ኮኸብ ከኣ ክሳብ ቤተልሔም ኣብጽሖም ኣብ ልዕልቲ ንስኺ ኣብ ወድኺ ዘለኽዮ ቦታ ከኣ ቆመ እቶም ሰብ ቅድስቲ ድንግል ለምንልና ቅጽለ ኦኬ ጥበብ ነዚ ሪኦም ከኣ ዓብዪ ሓጎስ ተሓጐሱ ናብኡ ኣተዉ ኣብ ቅድሚኦምን ቆሙ ናብ ምድሪ ወዲቖም ድማ ሰገዱሉ ሳንዱቆም ከፈቱ ወርቅን ከርበን ዕጣንን ከኣ ገጸ በረኸት ኣቕረቡሉ ገጸ በረኸት ኣቕሪብናልካ ኣሎና ዕጣን እውን ኣቕሪብናልካ ኣሎና ካባኻ እዩ ንኽቡር ስምካ ከኣ እዩ ኦ ኣምላኽና ምእንቲ ሓጢኣት ህዝብኻ ልማኖኦምን መስዋዕቶኦምን ክቕበል ከምኡውን ሓጢኣቶም ከተሓድግሎም ዝወፅእካ ኢኻ ብምባል ዘመስግኖ ወድኻ ምሕረቱ ክኽፈልና ቅድስቲ ድንግል ለምንልና ካብ ንጹሃን ንጽህቲ ንስኺኺ ሕሪት ድንግል ኣብ ቤት መቕደስ ተቐመጥኪ ከምቲ ካብ ዘይቆንቅን ዕንጨይቲ ዝተገብረ ታቦት ብጽሩይ ወርቂ ዝተለበጠ ዝተሸለመን ብዙሕ ዝዋግኡ ዘብርህ ዕንቂ ባሕሪ ከምኡ ድማ ንስኺ ኣብ ቤት መቕደስ ነበርኪ መላእኽቲ ከዓ ኩሉ ግዜ መግብኺ የምጽኡልኪ ነበሩ ብኸምዚ ዘመሰለ ናብራ በመላእኽቲ እናተጸናናዕኪ 12 ዓመት ነበርኪ መስተኺ መስተ ህይወት እዩ መግብኺ ድማ ሰማያዊ ምግቢ እዩ ኣቦኺ ዳዊት ብመሰንቆ ዘመረ መንፈስ ትንቢት ድማ ከምዚ እናበለ ቃኒልኪ ጓሌ ስምዒ ራእይ እዝንኺ ጽን በሊ ዝራቤትክን ኣዝማድክን ረስዒ ከመይ ንጉስ መልክዕኺ ትሕትና ኸፈቲ እዩ ንሱ ጎይታኺ እዩ ንዑኻ ክትሰግዲ ኢሉኪ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ገብርኤል መልአኽ ካብ ንጹሃን መላእኽቲ ጉድለት ዘይብሉ ካብ ቀዳሞት መላእኽቲ ኣብ ቅድሚት ዝኸሉ ዝቐውም ኦም ልተጸጋ እግዚኣብሔር ምሳኺ እሞ ኣቲ ሕጉስቲ ተፈሲ ደስ ይበልኪ እንዳበለ ኣበሰረኪ ንስኻ ኣብ እንስቲ ብርኽቲ ኢኺ ካብቲ ጎይታ ኩሉ ሞገስ ጸጋ ረኺብኪ ኢኺ እሞ እንሆ ክትጠንሲ ወዲ ከዓ ክትወልዲ ኢኺ ስሙ ከዓ ኢየሱስ ክትሰምዮ ኢኺ ንሱ ዓይብን ወዲ ልዑልን ክስመ እዩ እግዚኣብሔር ኣምላኽ መንበር ኣቦኡ ዳዊት ክህቦ እዩ ንቤት ያዕቆብን ከዓ ንዘላለም ክነግስ እዩ ንመንግስቱ እውን መወዳእታ የብሉን መንፈስ ቅዱስ ናባኺ ክመጽእ እዩ ሓይሊ ልዑል ከዓ ክጽለኪ እዩ እቲ ካባኺ ዝውለድ ድማ ቅዱስ እዩ ወዲ እቲ ጎይታ ኩሉ ድማ
ክስመ እዩ ኢሉኪ እዩ እሞ እቲ ካባኺ ዝተወልደ ምሕረቱ ከከፍለና ቅድስት ድንግል ለምነልና ቅድስት ድንግል ለምነልና ንስኺ ቅድስቲ ኣዳራሽ ዝኾንኪ ናይ ቅድስቲ ቅዱሳን መቕደስ ናይ ብርሃን መጋረጃ ዘይምርምር መንበር ምስጋና ኢኺ ኦ ቅድስቲ ማርያም መቕደስ ቅዱሳን ንምስለኪ ከምዚ ኢልና መምስጋና ድማ ስለቲ ናባኸይ ዝመፀ ቅዱስ መንፈስ ዝፀለለኪ ሓይሊ ልዕልን ኢና መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና ናይ ልኡላን ጎይታ መላእኽቲ ሊቃነ መላእኽትን መናብርትን ስልጣናትን ኣጋእዝትን ሓያላትን ሊቃናትን መኳንንትን ዘመስግንዎ እዩ ወድኺ ኣብ ምድሪ ኣብ መብልዕ ማል ምስ ወለድኪ ብዙሕ ኣዒንቲ ዘለዎም ኪሩቤል 6 ክንፊ ዘለዎም ሱራፌል ኣኽበቡኺ ናይ ብርሃን ደመና ከዓ ኣጽለለኪ ሊቃነ መላእኽትን ሰራዊትን መላእኽቲ ሰራዊትን ሰማይን ብፍርሃትን ብምርዓድን ኣብ ቅድሜኺ ደው በሉ ኣብኡ ከዓ ብኻልእ ምስጋና ወደሱኺ ክሩቤልን ሱራፌልን ካብቲ ናይ ሰማያት ምስጋንኦም ዘይኮነ ናይ ቅድም ምስጋንኦም እውን ዘይኮነ ምስጋና ዘመስግኑኺ እቲ ንኹሉ ፍጥረት ዝምግብ ጎይታኦም ኣብ ሕቑፍኺ ተሓቆፉ ምስ ረኣዩ ኣብ ማርያም ደለይዎ ኣብኡ ከዓ ምስ ኣቦኡን ምስ መንፈስ ቅዱስን ከም ቅድመ ረኸብዎ ትሕትና ጎይትኦም ምስ ረኣዩ ኣዒንቶም ናብ ኣርኣያም ኣልዓሉ ኣኽናፎም ዘርጊሖም ከዓ ንፈጣሪኦም ኣመስገኑ ጎይታ ኩሉ ንዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣዩኽሞ ኣብ ምድሪ ሰላም ይኹን በሉ ካባኺ ዝወሰዶ ስጋና ከልብሰና ምስ ረኣዩ ሰራዊቱ ንደቂ ሰብ ይኹን እናበሉ ሰገዱ ነቢይ ዳዊት ብመዝሙር ከምዚ እናበለ ተነበየ ጎይታ ኩሉ ካብ ሰማይ ካብ ድልው ኣዳራሽ መቕደሱ ተመልከተ ንኹሉ ደቂ ሰብ ከዓ ረኣየ ንጉስ ጸባኺ መረፀ ናይ ዘለዓለም መዕረፊተይ እዚኣ እያ ሓርየያ ከዓ ኣለኹ ስለዚ ኣብኣ ክሓድር እዩ በለ ወድኺ ምሕረቱ ክኸፍለና ቅድስቲ ድንግል ለምነልና ቅድስት ድንግል ለምነልና ቅድስትን ብፅእትን ምስግንትን ብረኽትን ክብርትን ልዕልትን ሞገስ ወርቅን ምስለኪ ኣብ ውሽጢ ካብ ሰማይ ዝወረደ ህብስቲ ህይወት ዘለኪ ኢኺ ንሱ ንኹሉ ሃቢ ህይወት እዩ ብኡ ንዝእመን ብእምነት ብቕንዕና ልብን ካብኡ ንዝበልዕ ምስቶም ብየማን ዝቆሙ ዘቕውም እዩ ወድኺ ምሕረቱ ከፍለና ቅድስት ድንግል ለምንልና
ንስኺ ኢድ ጥበበኛ ሰብ ዘይሰርሖ ናይ ወርቂ ተቕዋም ኢኺ ኣብታ ተቕዋም መብራህቲ ኣየብርሁን እዮም። እንታይ ደኣ ናይ ኣብ ብርሃን ባዕሉ እዩ። ካብ ብርሃን ዝተረኽበ ብርሃን ናባኺ መፀ ኣባኺ ከዓ ተቐመጠ። ብመለኮቱ ድማ ናብ ኩሉ ማእዝናት ዓለም ኣብርሀ። ካብ ደቂ ሰብ ጸልማት ረሓቐ ብመሕወይ ቃሉ ከዓ ኣድሓናና። ኣነ ናይ ዓለም ብርሃን ብርሃንን እመኑ ብርሃን ከለኩም ድማ ተመላለሱ ኢሉ እዩ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ካብቲ ጎይታ ኩሉ ዝተረኸበ ዝተወልደ ናይ ኩሉ ጎይታ ካብ ብርሃን ዝተረኸበ ብርሃን ካብ ናይ ሓቂ ጎይታ ዝተረኸበ ሓቀኛ ጎይታ ዝተወልደ እምበር ፍጡር ዘይኮነ ህልውንኡ ምስ ኣቦኡ ማዕረ ዝኾነ ኣብ ሰማይ ዘሎ ኾነ ኣብ ምድሪ ኩሉ ብኡ ዝተፈጥረ ምእንታና ምእንቲ ድሕነትና ካብ ሰማያት ወረደ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ብምምጽኡ ኣብረሃልና ሓጎስን ፍስሓን ከዓ ነገረና ናብ ኣቦኡ ኣቕረበና መንገዲ ህይወት መርሓና ንዕኡ ብምእማን ድማ ዘለዓለም ህይወት ሃበና። ነቢይ ኢሳያስ ንትእዛዝ ኢየሱስ ብትንቢቱ ኣድነቆ ትእዛዝካ ኣብ ምድሪ ብርሃን እዩ እሞ በሎ። ዘካርያስ ካህን ሽማግሌ ጻድቅን ንጹህን ናይቲ ጎይታ ኩሉ ትእዛዝ ዝፍጽም ብምድናቕ ተገረመ። ኣፉ ኸፈተ ድማ ብልውሃቱን ብምሕረቱን ንኣምላኽና ካብ ኣርያም ንዝበጽሓና ነቶም ኣብ ጸልማትን ኣብ ጽላሎትን መታን ዝነበሩ ብርሃን ድሕነት ከርእዮም ንኣጋርና ከዓ ናብ መገዲ ሰላም ከቕንዕ ክመርሕ ተወልደ በለ። ወድኺ ምሕረቱ ክኸፍለልና ቅድስት ድንግል ለምንልና። አሜን። እግዝእትነ ማርያም በቲ ሰማያውያን ሊቃነ ካህናት በእዳዎም ዝሕዝዎ ማዕጠን ወርቂ ንምስለኪ ንሳቶም በቲ ማዕጠንቶም ኣብ ምድሪና ዘለዉ ጸሎት ኩሎም ቅዱሳን ምእመናን ዘዕርጉ እዮም። ከምኡ ድማ ብኣማልድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን ያዕርጉ። ሓጢኣት ህዝብኺ ከተስተስርይ ካብ ኣብን ወልድን መንፈስ ቅዱስን ተፈቒድኪ እዩ። ንደቂ ሰብ ናይ ህይወት ዘለዓለም ከተሰጋገሪ ንምእመናን ህዝብኺ መድሓኒቶም ክትኮኒ ዝግባእኪ ኢኺ። ኦ መድሓኒት ኩሉ ዓለም ቅድስት ድንግል ማርያም ወድኺ ምሕረቱ ክኸፍለልና ቅድስት ድንግል ለምንልና። ንስኺ ብርኽቲ እንፀይቲ ኢኺ ዓፀ ህይወት ዕፀ መድሃኒት ኣብ ክንዲ እታ ናይ ገነት ዕፀ ህይወት ኣብ ምድሪ ዕፀ ህይወት ዝኾንኪ ኢኺ። ፍረኺ ፍረ ህይወት እዩ። እቲ ካብኡ ዝበልጽ ድማ ንዘለዓለም ህይወት ኣለዎ እዩ። ካባኺ ዕምባባ ተረኣየ መዓዛኡ ሽትኡ ከዓ ጥዑም እዩ። ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙር ብዛዕብኡ ተነቢዩ። መዓዛ ከርበን ዝባድን ስለሆትን ካብ ዝልባስኪ እዩ እናበሉ
ሰለሞን ኣቦኺውን ተንበየ ከምዚ ኸኣበሉ መዓዛ ኣፍንጫኺ ከም መዓዛ ዕጣን ዝተሓፅረት ናይ ኣታኽልቲ ቦታ ሃውተይ መርዓት ዝተሓፅረት ገነት ዝተኸድነት ኢላ መገድኺ ገት ምስ ፍረ እቕማቕ ምስ ናይ ናርዶስ ምስ መፅሪ ቀፂመታት ቀናሞስን ምስ ኩሉ ዓንፀይቲ ሊባኖስ ከልበን ኣወልን ምስ ኩሉ ዝበለፀ ጨናታት ዛረገነት ኢላ ማይ ህይወት ካብ ሊባኖስ ዝውህዝ በለኪ ወድኺ ምህረቱ ክኸለና ቅድስት ድንግል ለምንልና ናይ ኣሮን በትሪ ከይተኸልዋ ማይ ከየስተይዋ ኣብ ቤት መቕደስ ፀዲቓ ዝተረኽበት እሞ ድልውቲ ዝኾነት ዋናኣ ንኽህነት ከም ዝተመረፀ ዘረኣየት ንስኺ ድማ ከምኡ ኣብ ቤት መቕደስ ብቅድስና ብንጽህና ነበርኪ ብኽብሪ ብዓብዪ ፍስሓ ኸኣ ካብ ቤት መቕደስ ወጻኺ ካባኺ ድማ ናይ ሓቂ ፍረ ህይወት ዝኾነ ጎይታ መድኃኒና ኢየሱስ ክርስቶስ ተወልደ ኦ ቅድስቲ ከምቲ ካብ መልኣኽ ዝተረኣኽዮ ብዘይ ርኳቤ ወዲ ረኺብኪ መንፈስ ቅዱስ ናባኺ ክመጽእ እዩ ሃይሊ ልዑል እውን ከጽልለኪ እዩ በለኪ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ንሰብኡትን ኣንስትን ኣገልገልቲ ብስም ወድኺ ንዝኣመና ናብ ወድኺ ከተማልድልና ይግብኣኪ እዩ ኦ ምልእተ ጸጋ ኦ ምውሓዝ ፍስሓ ኣብ ኩሩቤል ብዙሕ ዘዒንቶም ኣብ ሱራፌል 6 ዘኽናፎም ኣጸቢቑ ዝዓበየ ግርማ መልክዕ ትርኢት ኣለኪ ንሳቶም ካብ መለኾት ወድቂ ዝመጽእ እሳት ምእንቲ ክድሕኑ ገጾምን እግሮምን በኣርኣያ ትምህርተ መስቀል ይሽፈኑ ንስኺ ግና ንመለኮት ብድሕሪት ኮንኪ እሳት መለኮት ከዓ ኣይቃጸለክን ነበልባል ሓዊ ተሰኪንኪ ነበልባል መለኮት ከዓ ኣየድነነክን በታ ሙሴ ብነበልባል ሓዊ ተባሪኻ እሞ ቆጽላ ከዓ ዘይተቃጸለ ዝረኣያ ዕፀ ጳጦስ ኪልዓው ተመሰልኪ ከምኡ ድማ ጎይታ ሃያላን ኩላንትንኡ ፍጹም እሳት ዝኾነ ንዓኺ ኣይቃጽለክን ንስኺ ናይ ብሓቂ ኩሉ ወገን ክርስቲያን መመኪሒት ኢኺ ብኣኺ ድማ ካብ ምድሪ ናብ ኣርያም ቀረባ ኮና እዚ ከዓ ወዲ ኣምላክ ካባኺ ብመውላዱ እዩ ንነፍሳትና ህይወት እትልምኒ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ ናብ ጎይታናን መድኃኒናን ኢየሱስ ክርስቶስ ለምንልና ንዕኡን ኣቦኡን ብመንፈስ ቅዱስን ብምእማን ብቕንዕቲ ሃይማኖት ከጽንዓና ምሕረቱን ይቕረቱን ብክህበና ብብዝሒ ምሕረቱ ኃጢአትና ክሓድገልና ለምንልና
ኦ ወላዲት ጎይታ ኩሉ ምስጋና ይኹንኪ ንአብን ንወልድን ንመንፈስ ቅዱስን ክብርን ምስጋናን ሎምን ኩሉ ሰዓን ንዘለዓለም ይኹን አሜን። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ምእመናን ቤተ ክርስቲያን ኣብ ጸሎታ ንኽዝከሮም ንዝሓተቱን እግዚአብሔር ኣምላኽ ንኹልህና ብዓይነ ምሕረቱ ይጠምተና ሰናይ ሓሳብ ልብና ያስምረና ካብ ኩሉ ክፉእ ይሰውረና ንበል ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ናይ ዕለት እንጀራና ሎሚ ሀበና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ አድነና ምሕረት ፈተና ይትወና መንግሥትን ኃይልን ክብርን ንዘላለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ናኸ ድንግል ብስጋ ሆን ድንግል ኣደ እግዚአብሔር ጸባኦት ሰላም ለካ ሰኺኻ በንዝተበረኽ ዲኺ ካብ ማሕፀን ክቡን ብሩኽ ኦም ተጸጋ እግዚአብሔር ብሻኺ ሴት ደስ ይበልካ ኃጢአትና ካድገልና ናፈክሮ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ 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 ስምዖኬ ለእግዚእነ ስምዖኬ ለእግዚእነ ኩልክሙ አብያተ ክርስቲያናት ኩልክሙ አብያተ ክርስቲያንት ከመዘ አክበሮሙ ከመዝ አክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት ኢየምሰልክሙ ዘመጻእኩ አሰሮሙ ለኦሪት ወለነቢያት ወኢ ከመ እንስቶሙ አላ ዳእሙ ዘእንበለ ከመ ፈጽሞ ይቤ እግዚእ በወንጌለ ሰላሙ አማኑኤል ስሙ ማርያም እሙ አማኑኤል ስሙ ማርያም እሙ
ሃሌሉያ ኩለከሙ አብያተ ክርስቲያናት ከመ ዘአፍረሮሙ ሎሪት ወነቢያት በወንጌለ መንግሥት ክርስቶስ ወልደ ዳዊት ኢይቤሰክሙ ዘመጽአሮሙ ሎሪት ወለነቢያት ወይከስቶሙ ዳይሙ ዘፈጽመሙ ለከ ኃይል ክብር ወስብሐት ወዕዘዝ እስከ ለዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም አሜን አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም እስመ ኮንከኒ ረዳኢ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለዕለትነ ሀበነ ድግለነ አበሳነ ወጌጋየነ አብአነ እግዚኦ ሰመይታ ወባልሃነ ወሎ የእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት
ስብሐት ወእዘዝ እስከ ለዓለም አማኑኤል ኢየሱስ ክርስቶስ ለከ ኃይለ ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይለ ክብር ወስብሐት ወእዘዝ እስከ ሰማያት ይትቀደስ ስምከ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በሰማይ ከማሁ ዕለትነ ሀበነ ደግለነ አበሳነ ወጌጋየነ ታብአነ እግዚኦ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እስመ ኮንከኒ ረዳኢ ሰማያት ይትቀደስ ስምከ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ኢታብአነ እግዚኦ ሰመንሱስ ወባልሃነ እምወሉ እኩይ እስመ ዚአከ ይእቲ መንግሥት ኃይል
ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ወጸወልየ ውእቱ እግዚእ ስመኮንከኒ ረዳኢ ዘበሰማያት ይትቀደስ ስምከ ሰማያት ይትቀደስ ይምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በሰማይ ከማሁ ሲሳየነ ዘለለዕለትነ ሀበነ ዘለለዕለትነ ሀበነ አበሳነ ወጌጋየ ከመንነኒ አነ እግዚኦ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም ውእቱ እስመ ኮንከኒ ረዳኢ እብልባኮቴ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ድግለነ አበሳነ ወጌጋየነ ከመንነኒ ለዘአበሰ ለነ
ሰላም በአነ እግዚኦ ሰመንሱ በአነ እግዚኦ ሰመንሱ ወባልሃነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳኢ ንባኮቴ ዘበሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ሀበነ ድግለነ አበሳነ ወጌጋየነ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም በማየዊ ይደሉ ክብር ወስብሐት ወእዘዝ እስከ ለዓለም እዘዙ ይደሉ ክብር ወስብሐት ወእዘዝ እስከ ለዓለም እዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ብርሃኑ
ይደሉ ክብር ወስብሐት ወዕዘዝ እስከ ለዓለም ምእመናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለማርያዊ ይደሉ ክብር ወስብሐት ወዕዘዝ እስከ ለዓለም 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 መንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለማሕየዊ ይደሉ ክብር ወስብሐት ወዕዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አቆቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ
ولك يدل وكتت لعلم ኢየሱስ ክርስቶስ ለዓለመ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ ኦ እግዚእ ኢየሱስ ክርስቶስ ለዓለመ ዓለም እምበኣር ረቡዕ ኣብ ግዜ ታስዒቲ ሰዓት መዓልቲ ካህናት ኣብ ቤተ ክርስቲያን ይተኣከቡ ኩሉ ጸሎት ከምቲ ናይ ታስዒት ሰዓት መዓልቲ ሶኒ ጸሎት ይጸልዩ። ዘፍጥረት ምዕራፍ 24 ካብ ፍቕዲ 1 ክሳብ 9 ኣብርሃም ከዓ ነዊሕ ዕድመ ገበረ ኣረጊት ነበረ። እግዚኣብሔር ድማ ንኣብርሃም ብኩሉ ባሪኽዎ ነበረ። ኣብርሃም ከዓ ነቲ ኣረጊት ግዙእ ቤቱ ኣዛዝ ኩሉ ገንዘቡ ብጀካ ኢልካ ኣብ ትሕቲ በጃኻ ኢልካ ኣብ ትሕቲ ሰለፈያ ንብር ካብ ኣዋልድ እዞም ኣነ ኣብ ማእከሎም ዝነብር ዘለኹ ከነኣናውያን ወደይ ሰበይቲ ከይተተኣትወትዎ እግዚኣብሔር ኣምላኽ ሰማይን ኣምላኽ ምድርን እምሕለካ ኣለኹ ናብ ሃገረይን ናብ ዓልየተይን ኬድካ ደኣ ንወደይ ይስሐቅ ሰበይቲ ኣምፃሉ በሎ። እቲ ግዙእ ከዓ ምናልባሽ እታ ሰበይቲ ናብዚ ሃገር ደድሕረይ ክትስዕብ እንተዘይፈተወትከ ንወድኻ ናብታ ንስኻ ዝመፃኻላ ሃገር ዶ ብግዲ ክመልሶ እየ በሎ። ኣብርሃም ድማ ንወደይ ናብኣ ከይትመልሶ ተጠንቀቕ፣ እቲ ካብ ቤት ኣቦይን ካብታ እተወለድ ኩላ ሃገርን ዘውፃእኒ እግዚኣብሔር ኣምላኽ ሰማይ ንሱ ከዓ እዛ ምድሪ እዚኣ ንዘርእኻ ክህባ እየ ኢሉ ተዛረበንን ዝመሓለለይ ንሱ መልኣኹ ቅድሚኻ ክልእኽ እዩ እሞ ካብኡ ንወደይ ሰበይቲ ከተምፃሉ ኢኻ። እታ ሰበይቲ ደድሕሪኻ ክትስዕብ እንተዘይፈተወት ግና ንስኻ ካብዛ መሓላይ ንጹህ ኢኻ። ሓንትስ ንወደይ ደኣ ናብኡ ኣይትምለሶ በሎ። እቲ ግዙእ ኢዱ ኣብ ትሕቲ ሰለፍ ጎይቱ ኣብርሃም ኣንበረ። ከምዚ ነገር ገይሩ ከዓ መሓለሉ። እንግሊሽ English? Huh? Yeah. Yes, numbers. From the book of Numbers, chapter 20, verses 1 to 13. From the book of Numbers of Moses, the archprophet, may his blessings be with us. Amen. Now the children of Israel, the whole congregation, came into the desert of Sin in the first month, and the people stayed in Kadesh. And Miriam died and was buried there. But there was no water for the congregation, so they gathered together against Moses and Aaron. So the people scoffed at Moses and spoke, saying, "Would we had died in the destruction of our brethren before the Lord? Why have you brought up the Lord's congregation into this desert to kill us and our cattle? Why did you also bring us up out of Egypt to bring us to this evil place, a place where nothing is sown, neither figs nor vines nor pomegranates, nor is there any water to drink?" So Moses and Aaron went from the presence of the congregation to the door of the tabernacle of testimony and fell on their faces. Then the glory of the Lord appeared to them. The Lord then spoke to Moses, saying, "Take the rod, and you and your brother Aaron gather the congregation together. Speak to the rock before them, and it will give its waters. Thus you shall bring them water out of the rock, and give drink to the congregation and their cattle." So Moses took the rod from before the Lord, as the Lord ordered him. Then Moses and Aaron gathered the congregation together before the rock, and he said to them, "Hear me, you disobedient ones. Must we bring water for you out of this rock?" Moses then lifted his hand and struck the rock twice with his rod, and water came out abundantly, and the congregation and their cattle drank. But the Lord spoke to Moses and Aaron, "Because you did not believe me to sanctify me before the children of Israel, therefore you shall not bring this congregation into the land I am giving them." This was the water of contention, because the children of Israel scoffed before the Lord, and he was sanctified among them.
From the book of Proverbs of Solomon, may his blessings be with us. Amen. For you will receive a crown of grace on your head, and a gold chain around your neck. My son, do not let the ungodly lead you astray, and do not consent if they invite you, saying, Come with us, take part in bloodshed, and let us hide a righteous man in the earthly unjustly, and let us swallow him, just as Hades does the living, and let us take away his remembrance from the earth. Let us seize his valuable property, and let us fill our houses with spoils. Cast your lot with us, and let us acquire a common bag. Let there be one purse for us. Do not walk in the way with them, but turn away your foot from their paths. For their feet run to evil, and they make haste to shed blood. For nets are not spread before birds for no reason. For those who participate in murder store up evils for themselves, and evil is the destruction of lawless men. These are the ways of all who accomplish lawless things, for they take away their own soul in ungodliness. Wisdom sings in the streets. She moves boldly in the squares. She preaches on high city walls and sits at the gates of the Lord. At the gates of a city she boldly says, So long a time as the simple hold fast as to righteousness. They shall not be ashamed, but those without discernment, since they are desirous of arrogance and are become ungodly, they hate precipitation, and are become subject to reproofs. Behold, I shall bring forth upon you the utterance of my breath, and I shall teach you my word. Since I called, but you did not obey, and spoke at length, but you paid no attention, but made my counsels invalid, and were not persuaded by my reproofs. Consequently, I will laugh at your annihilation, and I will exult when ruin comes to you. And when confusion reaches you unawares, and overthrow comes like a whirlwind, and when tribulation and anguish come to you, and when destruction comes to you, for it shall be when you shall call upon me, I will not listen to you. Evil men will seek me, but not find me, for they hate wisdom, and choose not the fear of the Lord. Neither do they wish to follow my counsels, but despise my reproofs. Therefore they shall eat the fruits of their own way, and be filled with their own ungodliness. ትርጓሜ ምሳሌያተ ሰሎሞን ወልየ ኢያሱትከ እስከ ሀበ ይብልዕ እምኩሉ እኩይ በመተርጉም በእንተሰ ቃሉ ወልየ ኢያሱትከ ሰብ ረሲዓን ወይ ተረጎም በእንተ ውእቱ ሰብእ ለተሰናአው በእንተ ቅትለተ ክርስቶስ ወአጽለመ ሰይጣን ልቦናሆም ወአምጻ ላዕሌሆሙ ፈቃዳቲሆሙ ወቅንዓቶም እስከ ገብሩ ጌጋየ ወይ ረስይዎ ሰናየ ይቤ ወይትፍቅድ እምኔሆሙ ለእማ አስተበቁከ ወይቤሉከ ነአ ምስሌነ ተሳተፍ ደመ ወንድፍን ውስተ ምድር ብእሴ ጻድቅ በአመፃ ይደሉ ለብእሲ ልቡብ ለእማ አስተርአየ ኩሎ ጽድቅ ይተነተን እምኔሁ ለሐሲሰ ሲመታት ወይትእዘዝ ለፈቃዱ በዘይነክያ ለነፍሱ ወይሃብሮሙ ለአብዳን ውስተ እበዶሙ ዳይሙ እምከመ ቆመ ላዕለ ጽድቅ ኢይጻእ እምኔሃ ኢይምኖ ወኢይጽግም ወሰበኮነ ነችር ዘመድኒ ዝውቱ ጲላጦስ ሰብአ ይመረ ጽድቀ በአሐቲ ሰዓት ኢናፈቀ ልቡ ዳሙነስ አማየ ወሐፀበ እደዊሁ ወይቤ ንጹሕ አነ እምደሙ ለዝ ጻድቅ ወአንትሙ ትረክቡ ዝግተ ወእፎቼ ከመ ይኩን ለምእመን ዘይሬይ ጽድቅ በከመ ይህብር ውስተ ኃጣውአ ካልኡ ወንስአር እምድር ዝክሮ ይተረጎም እስመ አይሁድ ኢፈቱ በእንቲአሁ ዘበቀትል ዘእንበለ ከመ ይትርፍለቱ ዝክር ፍጹመ ወለእመሰ ለበው ቀተት ወለእመ ውእቶሙ ጸልእዎ ወጸለብዎ ለክርስቶስ ይሰየፍ ዝክሩ ወይአምኑ በስሙ ምስራቀ ፀሐይ እስከ ምዕራቢሃ
እም ይኮኑ ይገብሩ አላ ተሃዘቡ ለእመ ውእቶሙ ፈቱ ላዕሌሁ በሞት በጠላ እንከሰ ዝክሩ ወጥሪቶ ብዙሃ ናስተጋብ አብያቲነ እምላይል በርበሮ ይተረጎም ሰው በተማከሩ ሊቃነ ካህናት ወይቤሉ ናሁ ኩሎ ዓለም ተለዎ ድህሬሁ ወጠየቁ ከመ ይሃውር እምኔሆሙ ሲመቶሙ ወይቤሉ እምከመ ቀተልኖ ናስተጋብ ኩሎ ጥሪቶ ዝውቱ ትምህርት ዘኮነ ህዝብ ይሰምዕዎ እምኔሁ ወአስተሐውዞ ትከውን ለነ ዝውቱ ሲመተ እዚአሁ ትትከፈል ላዕሌነ ወለእመ ገበርነ ቦቱ ፈቃደነ ወኮነ እንከሰ ዝንቱ እስመ ትምህርቶሙ በጠለ ወሲመቶሙ ተሃይደ ይቤ ኡቅ ኢትሁር ምስሊሆሙ ሐመረ ተዓቅቦ ለመሃይምናን በክርስቶስ በውእቱ መዋዕል ሶበርዮ ስቅለተ እግዚእ ወሞቶ ኢይናፍቁ ወኢያንቀለቅል ህሊና አልባቢሆሙ ከመ ኢይናፍቁ ወይሁሩ ምስለ ቀትል ይቤ ምግባረ ብእሲ ኃጥእ እቼት ይተረጎም በእንተ ይሁዳሃ አስቆረታዊ እስመ ውእቱ ኮነ ይሬኢ ምግባራተ እግዚእ ወይሰምዕ ቃላቲሁ ወተዓቅቦተ አእምሮቱ እምኃጣይእ ወአስማዐ በእንቲአሁ ወንጌልኒ ከመ ውእቱ ሰራቂ ወበእንተ ውእቱ ኮነ ኃጥእ እኩየ ወሰመዮ ንፉቀ ዝውእቱ ኮነ ህልወ ምስለ እግዚእ ወልቡ ምዩጥ እምኔሁ ይቤ ዝፍና ውእቱ ለኩሎም እለ ይፌጽሙ ኃጣውአ ወበሃበ ውእቱ ኃጢአት ይሃጉሉ ነፍሶሙ ባህቲቶሙ ይተረጎም ከመ ውእቶሙ አሃጎሉ ነፍሶሙ በንፋቅሆሙ በጊዜ ብሂሎቶሙ አልብነ ንጉሥ እንበለ ቄሳር ወለዝንቱሰ ኢነአምሮ ወናፈቁ ላዕለ እግዚእ ወተለዉ መምለኪያነ ጣዖት ወበእንተ ውእቱቼ ተሃጉሉ ባህቲቶም ይቤ ባህቲቶም ይተርፉ ላዕለ ዝህሊና እኩይ ለዝልፎ እስከ ዕለተ ሞቶሙ እስመ ይታጎሉ እምንቱ ወለሰ ነሱ ወአእመሩ ስሕተቶሙ ወአምኑ በሃይማኖት በእደዊሆሙ ለአበው ሐዋርያት እስመ እግዚአብሔር ሰረየሎሙ ወይሐሰበ በላዕሌሆሙ ዘሃለፈ እምኔሆሙ ይቤ ጥበብ በፍናው ትሴባህ ተርጉሙ በእንተ ጥበብ እንበይነ አምላክ ቃል ይቤ በፍናው ትሴባህ ይተረጎም ከመ ክርስቶስ ፄሃ ለምእመናን ፍናወ ጽድቅ ወአልቦ ዘአትረፈ ምንተኒ እምፍድፍድና አላ ከሰተሎሙ ወአዘዞሙ ለሐዋርያም ለሐዊር ውስቴቱ ይቤ ወበመራህብት ትሁብ ቃላ አላ ይተረጎም እስመ ይተርፈ ኢክብ ክቡት ወኢገሃድ ወኢመራህብት ውስተ ምድር እስመ በጽሐ ውስቴታ ብስራተ አርድእት ወውእቱ በከመ ቃለ ዳዊት ነቢይ ውስተ ኩሉ ምድር ወፃ ነገሮሙ ይቤ ወኢተ ውስተ አንቀጾሙ ለሃያላን ትጸመድ ይተረጎም በእንተ ሃያላን ለሃበ ነገሥት ከሃዲያን ወጠቢባን እለ መእዎሙ ሐዋርያት በተአምራት መድምማት እስመ ኮነ ስመ ክርስቶስ ውእቱ አፍሆሙ መዓልተ ወለሊተ ይሴብሕዎ ወይቄድስዎ ይቤ ወረሲአን ይጸሉ አእምሮ ወርሱሃነ ኮኑ ለእለ ይዘልፍዎሙ ይተረጎም በእንተ ረሲአን እለ ኢኮኑ ምእመናን ይቤ ጸሉ አእምሮ ዝውእቱ ሃደጉ አእምሮ እስከ ኮኑ አብዳነ ወኢሃተቱ በእንተ ክርስቶስ ከመ ውእቱ ዘይፈውሶም ዘይሴፈዎም ወርሱሃነ ኮኑ ለእለ ይዘልፍዎም ይተረጎም ከመ ውእቶም ሃደጉ ጽድቀ ወሮፁ ሀበ ከንቱ በእንተ ፈቃዶሙ ይቤ ናሁ እነግረክሙ አስተንፈሰ ቃልየ ወእምሄረክሙ ነገረ ዚአየ ተረጎሙ እስመ እግዚእ ኢሃደገ ሎሙ ምንተ ወውእቱ ቃሉ ውስተ ወንጌል ወሰበሰ ይመጻእኩ ወኢነገርክዎሙ
እምድህኑ ወይም ኢኮኖሙ ጌጋየ ወይእዜሰ አልቦሙ ምክንያት በእንተ ኃጢአቶሙ ይቤ ወካይበ ወይበካበ ሰበሰ ይገበርኩ ሎሙ ምግባራተ ዘባይድ ይገብሮሙ እምኢኮኖሙ ጌጋየ ይቤ እስመ ጸዋዕክክሙ ወያውሳእክሙኒ ተረጎም ከመ ውእቱ ጸውዖሙ ሀበ አሚን ወበቱ ወይሰምዕ እምኔሁ ወገብረ ቅድሚሆሙ ተአምራተ ወመንክራተ ወመድምማተ ወይአምኑ ቦቱ ወይቤሎሙ ለእመሰ ከንኩሙ ወኢተአምኑ ብየ እመኑ በግብሬ በከመ ታእምሩ ከመ አነ ውእቱ እግዚአብሔር ወእንተ እኬልቦሙ ይአምኑ በሀቤ ለዝግቱ ይቤ ወሰፋይኩ እዴ ወኢተሰጠውኩ ምኒ ወምኑነ የረሰይኩሙ ትእዛዝየ ይተረጎም በእንተ እስመ እግዚአብሔር ሶበ ሰፍሐ እደዊሁ ዲበ ዕፀ መስቀል ርእዩ ትእምርተ እንተ ኮነት እምኢጸልመ ፀሐይ ወወርሃ ወትንሣኤ ሙታን ወስጠተ መንጠላዕተ ምኵራብ ወጸዋልእ እለ ተሰጥቁ ወምስለ ዝንቱ ኩሉ ይተመይጡ ሀበ ሃይማኖት ዳእሙ ገዝፉ አልባብዮም እስከ ውእቶም ምስለ ረኪበቶም እኒ ወርእዮቶም ዘንተ ኩሎ ተአምረ ኮኑ ይጸርፉ ላዕሌሁ ይቤ በእንተ ዝንቱ ናሁ አነሂ በሃጉልክሙ እስቅ ወትፌሳ ሶበ ይመጽአክሙ ተሰርዎ ወሶበ ይመጽአክሙ ግብተ ሀከክ ይተረጎም በእንተ ከመ እግዚአብሔር ይትገሃስ እምኔሆም እስከ ይመጥሉ ጸላእቶም ወይሳለቁ ወይስሕቁ ላዕሌሆሙ ወካዕበ ለውክያንኒ እለ ይዘልፉ ላዕለ ዕልወት ይሰምዖሙ ሎም ወያበጽሕ ወያበውህ ላዕሌሆሙ ወይሃውክዎሙ ወያፈርሆሙ ይጸልእዎሙ ወኢያውስኦም በእንተ ዘይኮነ ጽዋዕሆሙ በኃይል ይቤ ወኩያን ያስስን ወኢረክቡን እቱቼ በከመ ነገረነ እስመ እግዚአብሔር ይሰምዖሙ ለምእመናን እለ ውስተ እከይ ይቤ እስመ ጸልእዋ እምንቱ ለጥበብ ወለቃለ እግዚአብሔር ይፈቀዱ ይተረጎም ከመ ውእቶሙ ጸሉ ሃይማኖተ ዘበእግዚ ወገደፉ ቃላቲሁ በእንተ ውእቱ ይቤ ወንጌል ቅዱስ እምንቱሰ ጸልኡኒ በከንቱ ይቤ ወይፈቀዱ ይነጽሩ ዘዚአየ ምክረ ወያስተራክሱ ዘዚአየ ዘለፋ ይተረጎም እስመ እግዚአብሔር አምከሮሙ ወይቤሎሙ ለእመ አመንክሙ ከመ አነ ውእቱ ትመውቱ በኃጢአትክሙ ወኢተወክፉ እምኔሁ ወመነኑ ነገሮ ወይቤ ወዘሰየ ሸያየ ይሰምዓኒ ይሄሉ በተስፋ ወይዐርፍ ዘእንበለ ድንጋጼም ኩሉ እኩይ ይተረጎም ከመ ዘይአምን በእግዚእነ ኢየሱስ ክርስቶስ ወይሰምዕ ቃሎ ወይገብር ቺሃ እስመ ይሄሉ ውእቱ በተሰፍዎ በከመ ይቤ እግዚእነ ዘይአምን ቦ ሕይወት ዘለዓለም ወአነ አነስኦ ምስሌ በድኃሪት ዕለት ይቤ ወይዐርፍ ዘእንበለ ድንጋጼ እምኩሉ እኩይ እስመ እምኔሁ ለውእቱ ይትአተት ፍርሃት እንተ ይእቲ ትንሣኤ እኩያን ወይእቲ ደይን ወመደንግጽ ዳይሙ ይሄሉ በተስፋ ለዝልፉ እንዘ ይትፌሳህ በክርስቶስ ተሰፍዎ ተስፋቲሁ ሎቱ ስብሐት ለዓለመ ዓለም አሜን። ሶቺያ አንጾንያ ሊቀ ጳጳሳት አቡነ ባስልዮስ ካብ ዝለኣኾ መልእኽቲ እዚ ካብ ሰለስተ ኣካላት ሓደ ኣካል ዝኾነ ንዝወድ ናይ ህያው ኣካል ናይ ኣብ ኣካል ዝመስል ኣካል ከም ዘለዎን ንኣምን ንባህሪ ሰብ ይቕረ ክብልን ናብቲ ዝቐደመ ክብሩ ክመልሶን
ምስ ፈተወ ብፍቃድ አብን ብፍቃድ መንፈስ ቅዱስን ካብታ ኩሉ ግዜ ድንግል ዝኾነት ወላዲት አምላክ ቅድስት ድንግል ማርያም ነፍስን ስጋን ወሲዱ ሰብ ኮነ። ብሓሶት መሲልካ ብምርኣይ ኣይኮነን። በቲ ካልኡን ብባህሪ ንዓና ዝመስል ከማና ዝሓምም እትዛረብ እትፈልጥ ነፍሲ ዘላቶ ስጋ ተዋሂዱ አካላዊ ሰብ ኮነ። ደዓ እምበር ንሱ እግዚአብሔር ቃል እንከሎ ከይተፈለየ ባህሪኡ ከይገደፈ ከይተለወጠን ሕልፈት ከያለውን ምእንታና ከማና ኮነ። ፍጡር ብዘይምርምሮ ምስጢር ሰብ ኮይኑ ተወልደ። ጡጥ ጠበወ፣ ብጨርቂ ተጠቅለለ፣ ኣብ ደንበ ተደርበየ። ቀዳም ሰዓብን ዘይብሉ ወዲ እግዚአብሔር ዘመን ዘይቆፅረሉ እንከሎ ንሱ ሰብ ዝጎበዘሉ ዕድመ ገንዘብ ገበረ። በቲ ዘይምርመር ግብሪ ብኣምላኽ ምስጢር ካብ ድንግል ድሕሪ ምውላድ እውን ብስጋ ንዓና ይመስል፣ ብመለኮታዊ ባህሪ ድማ ንኣብ መስል። ካብ ባህርና ደኣ እምበር ካብ ባህርየ መለኮት ስጋ ኣይወሰደን፣ ካብ መለኮት እውን ባህርየ ስጋ ኣይፈጠረን። ስለዚ ድማ ገቢረ ተኣምራት መከራ ምቕባልን ገንዘብ እዩ። ናይ ኣምልኽነት ናይ ሰብነት ኣነጋግራ ወልደ እግዚአብሔር ወልደ እጓለ እምህያው ምባል ንዑ ጥራሕ እዩ ንብል ንመድሃኒ ክርስቶስ ናብ ክልተ ኣይንኸፍሎን ኢና። እቲ ሰብ ዝኾነ እግዚአብሔር ቃል ብተዋህዶ ካብ ክልተ ሓደ ዝኾነ እዩ። ንኣምላኽነት ዝግባእ ይሰርሕ፣ ምእንታና እውን ሰብ ዘድሕነሉ ሞቱ ይዛረብ። ሰብ ምዃኑ እውን ንኩሉ ስራሕ ሰብነት ይሰርሕ፣ ነቲ ዝበሎ እውን ይፍፅም። በቲ ካብ ሓጢኣት ዝተፈለየ ባህሪ ስጋውን ዘድሓነ መከራ ይቕበል እምበር ድሕሪ ተዋህዶ ናብ ክልተ ፍቓድ ናብ ክልተ ባህሪ ናብ ክልተ ባህሪ ናብ ክልተ አካላት ናብ ክልተ መልክዕ ናብ ክልተ ገጽ ናብ ክልተ ፍቓድ ናብ ክልተ ስልጣንን ናብ ክልተ ስራሕን ኣይፈልዮን ኢና። ከምቲ ኣብ ደብዳቤ ናይቲ ንኒስጦርስ ክሕድነት ዝመሰሎን ዝተኻኸሎን ክሕደት ዝመልኦ ክሓዲ ሊዮን ዝተገልጾ እዩ። ኩሎም እቶም ብዛዕባ እቲ ኣምላኽ ዝገበሮ ተዋህዶ ኣብ ዘረብኦም ክልተ ኣካላት ክልተ ባህርያት ዝብሉ ሰባት ከዓ ክልተ ከም ዝኾኑ ነፍሲ ወከፍ ባህሪ እውን በቲ ሓቢሮም ዘሎ እናተረድአ ነናቱ ስራሕ ከም ዝሰርሕ ይምህሩን ይዛረቡ። ቃል ንቃል ዝግባእ ስራሕ ይሰርሕ፣ ስጋውን ንስጋ ዝግባእ ስራሕ ይሰርሕ። ካብኦም እቲ ሓደ ብተኣምራት ይበልፅ፣ እቲ ካልኣይ ድማ ብመከራ ይንእስ ይብሉ። ንሳቶምሲ በቲ ክሕደቶም ህፁፅ ዕሩቕ ብእሲ ህሱርን ነዚ ዝመስል ኩሉ ብምባል ነቲ ስሙ ገሊፁና እንምህሮ ክርስቶስ ይኸፍልዎ። ንሕና ግን ኣብ ልዕሊኦም ኣብቶም ንትምህርቶም ፈትዮም ዝቕበሉ ኩሎም ግሩም ፍዳ ዘምፅኡ ፍርዲ ንፈርድ። ኣውጊዝና ዝብሉ ተሓዋወሰ ዝብሉን ንኩሎም እቶም ዕውራነ ልቢ ውርደተኛታት ተቃወምቲ እግዚአብሔር ኣውጊዝና ንፈልዮም ኢና። ንሕና ካብ ክሕደት እቶም ተሓዋወሰ ዝብሉን ነቲ ዘይክፈል ክርስቶስ ዝኸፍሉን ሰባት ንርሕቕ ኢና። በቲ ንጹሓት ኣቦታትና ናብኣ ዝመርሑና ቅንዕቲ መንገዲ ይማኖት ንኺድ፣ ንሳ ከዓ ናቲ ዘይሓልፍ ህይወት ከተብፅሓና እያ። እዞም ፍልጠት ዘይብሎም ጎይታ ንዝሾሞም ሓዋርያ ዝነቕፉን ግና ኣይተማህሩን። ነቲ ንሕና ዝበልናዮም ምስጢረ ሃይማኖት እውን ኣይፈልጡን። ናይ እዞም መምሃራን ኣቦታት በረኸቶም ምስ ኩልና ይኹን ኣሜን። ምንተኑ አስኪስየተ በእንተ ኩሉ ዘገበርክሊተ ማርያም ሰናይ ዘታፈቅር ምሕረተ ሶበሰት ታቀቢ ዘዚአየ ኃጢአተ እምያኮ አተሳተ በሰላመ ገብርኤል መልአከ ዝድየ ማርያም ሰላም ለኪ ድንግል በድናች ድንግል በስጋች እግዚአብሔር ጸባኦት ሰላም ለኪ ቡርዳ ወቡሩክ ፍሬ ከርስኪ ተፈሥሒ ምልዕተ ጸጋ እግዚአብሔር ምስለኪ ታመሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም ዓለም ተበለከ ሶበ ፈቀዱ
أهاو كما يتقابو وسط منبليس وهرت مثلهم أهاتي بإسيت أباي وكبرت وبعلت تكس ما أفكرتهم أمك وأمكوران زمد يتي وفرحيت እግዚአብሔር ومفكريت سب هيران وكانت سيوم امبزاتي وتتردهم بهيروتا وبزهان أفكرتا أهاو وأفكرت أهاو تيها أقوى مسلم وست صلاة نفسيس وانزت قوم يتبسيت هريت بقربهم لأهاو أهازو كما يسجدوا لأجزتنا قدس دنجل بكريم مريم ولايت أملاك وتفطامية صلاتهم من الصلاة على أجزتنا قدس دنجل بكريم مريم ولايت أملاك انزت ورد لا إلى مسواع وقامت كرميهم وأستبصاتهم لكلهم ويئت بإسيت هريت وسنايت إنقرت وإلى منه زرئية اسكالة متاع وسبق قربت لمويد نقرتهم لهم لولا والأزمادها بكم يمسوومو لأهاو ويتلاعكوومو ويفكروا على قدسنا بكري مريم ولا يتعملوا ويكبروا كلهم ويتلاعكوا بتتناققوا صلوتا بركتا يعلم سيد العالم عالم آمين هاليلويا ببزائر دجي مريم أدلنا بتا نازازيتنا مهازن ومعالج تسوري وماريا تقزي صلوت وتعن وبقزي نسوق لنا زودنا انبلس بساور وكابي استيتك علي بابي بركة عبوج ما زاكر وزرقوا من نابي سبات ليش مريم سبات ليش مريم سبات ليش مريم سبات يدلو لتعمرج وفتعمرج بصلوتات دقفنا نبعلو زلنا حمامات منفساوي أملخون منفساوي سجدتن እግዚአብሔር كنقرب እግዚአብሔር أملاخ يبارخنا يدقفنا بمراخب بوزحان عبز بأكال ترخيبهم أملاخنا خبخا محرت زدليو أبس أبوا زلو تسفى رخيبهم هيوتهم كمرحون عخا أداوم زلعلون كلهم سمعيهم بقعات كبرنا بمسقانهم زيلنا هنصلب سمايات نبرا ربنا سمكا يقدس منقشتغات همسا أفعاتكا خمتاب السماي كودما مدريقون نعليت نقرانا لو مهبلنا نعنز بدلون كم زحدق بدلنا أبسانا هدقلنا كل خفاد هنا نمبرنا فتناي منقستن حيلن كبرن نزل على منات كايمان ووزتي مريم بناي قدوس جبريل ملاك سلامتا سلام لك بحلينا خي دنقلي خي بسقاهون دنقلي عدى እግዚአብሔር صباح السلام لك الله صغيرها بنست برغتي أخي فرما حسنكم بروحي أوم لتسقان እግዚአብሔር مساخي وفي السيت دس يبلكي حاتياتنا وحاد قلنا نفكر ودخي إيسوس كريستوس من تانا محرت لمنلنا أمين ኢየሱስ ክርስቶስ ጥዑመ ስም ለዘይጽውዖ ኢየሱስ ክርስቶስ ብስተ መድኃኒት ለዘይበ ኢየሱስ ክርስቶስ ጥዑመ መድኃኒት ለዘይሰምዖ ከመ ይባርኩነ ይፈኑ አርዳኦ ለጸባየ ይጽኦ ታውነሲኦ ኢየሱስ ክርስቶስ ዘአጽረትዮ ምስሌሁ ونعملكم له أسقطون وينوبون لابا بيدفرعه سلام أميت قابو لمساسك لتغاسقك نسيسيو ولنقادمك نرويو ኢየሱስ ክርስቶስ በገይ ዘቀራንዮ كانت مني كمن رأيو سسرابي لسلة نديو
ወሕማመ ሞትከ አምላካዊ ለቁስለነ አጽዮ አይሁዳዊ ከሃዲ አሚነ ሥላሴ ዛሮ ይተወልደ ማርያም ዘይቤለከ እመቦ አይጉራታ ለይሁድ ከመከልዮ ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ነገር ዘከመ አቀበቶ እፍረተ ለእግዚእ ኢየሱስ ብእሲት ዘማዊት ሳሂሉ ወምህረቱ ያሃሉ ምስሌነ ለዓለመ ዓለም ወይእቲ ብእሲት ዘዘከርናሃ ቀዳሚ ሶበ ቀብአቶ እፍረተ ለእግዚእነ በከየት ብካየ አብየ እስከ ሐጽበት እገሪሁ ለእግዚእነ ኢየሱስ ክርስቶስ በአንበአ ወመዝመዘት እገሪሁ በስዕርታ ወትቤ እንዘ ታስተበቁ በፍርሃት አብይ ኦ ወልዳ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ተሳሃላ ለአመትከ ወስረይ ላቴ ኃጢአታ ብዙህ ወይቤላ እግዚእ ለማርያም አማን እብለቺ ከመ ሀደጉ ለቺ ኃጢአተቺ ወጀጋየቺ እመኒ ብእሲቶ በዘነገር ወአይምሪ ከመ በኩሉ መካን ሀበ ይዘከሩ ስምየ ይዘከሩ ስመች ወበህየ እስከ ለዓለም ሳሂሉ ወምህረቱ ያሃሉ ምስሌነ ለዓለመ ዓለም አመት መጽእ ለኮንኖ ዋይጋ አማይሰንኩ ነፍሴ በዘዴከ ክቡር ኢየሱስ ክርስቶስ ያሳ የተዋቀንሱ በእንቲአየ የተኮረለከ ወተስጦትከ በሳህለ ምሕረትከ ኢየሱስ አድኅነነ ታብሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለሩቃነ ልብ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰአር ንጉሥ ስብሐት ለከ ኢየሱስ ቃለ አብ ቅዱስ እግዚአብሔር አምላኽና ኩሉ ግዜ መዓልቲ መዓልቲ ኣብ መቕደሱ ብዝስዋዕ መስዋዕቲ ብዝልወጥ ትእምርትን ንህይወትና ንጸልማት ህይወትና ዘብርህ እግዚአብሔር አምላኽ ኩሉ ግዜ ብንስሓ ክንቀርቦ ብህይወት ንስሓ የጽንዓና ብስጉኡን ደሙን ህይወትና ባሪኹ ንነፍስና ንውሉድናን ቁኑዕ ብርሃን ዝኾነ ኣብነት ክንከውን የብቃዓና ንበል ኣብ ሰማያት ትነብር ኣቦና ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንሕና ንዝበደሉና በደሉን ከም ዝሕረግናለን በደልና ንሰና ካብ ኩሉ ክፉእ ኣድሕነና እምበርና ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን እቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሻኺ ኦ ፍስሕት ደስ ይበልክ ኃጢአትና ከሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምነልና እስመ ናሁ ወወኦ ጸርቀ ወአንስኡ ርእሶሙ ጸላእትከ እስመ ተማከሩ ህቡረ ወውረ ኦ አምላኽ ስቕ ኣይትበል ኣታ ኣምላኽ ዓባስ ኣይትኹን ዝግ ኣይትበል እንሆ ጸላእትኻ የውክዑ ዝጸልኡኻ እውን ርእሶም የልዕሉ ኣለዉ እስመ ናሁ ወውኡ ጸርከ ወአንስኡ ርእሶሙ ጸላእትከ
سميع وانجيل قدوس او اكزينا واملاكنا معرنا وتسالنا ورسينا دلوانا لسميع وانجيل قدوس
ዜነ ወማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ ረበለልና በዓይኒ ምሕረቱ ይጠምተና በቃል ወንጌሉ ዓይንተ ልባናና የብርሃልና እግዚአብሔር አምላክ ብቑዓት ይግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ንስን ኃይልን ክብርን ንዘላለም ናትካይሙ አሜን። ማርያም ራይ ቅዱስ ገብርኤል መልአክ ሰላም እግዚአብሔር ምሳኺ ኦ ፍስሕቲ ያስበኪ ኃጢአትና ማዕድገልና ናፈቀዶት ኢየሱስ ክርስቶስ ምእንታና ምሕረት ለምንልና አሜን። እነሆ ወንጌል መንግሥተ ሰማያት መንግስቶ ወጽድቆ ዘአወፈየኒ አወፈይኩ ከኦሁ የዲያቆ መንግሥተ ሰማያት ቀሪባ ለአመኑ ስንሱ አብሎ ኢየሱስ ክርስቶስ ወዲያው እግዚአብሔር ናይ ጎይታና አምላኽ መድሓኒና ኢየሱስ ክርስቶስ ሐዋርያን አገልጋሊ ዝኾነ ካብ ወንጌል ማርቆስ ዝንገር ቃል ባርኽ ንኽብሪ መንግሥቱ ክብሪ ምስጋና ንግባእ ሎሞን ኩሉ ሰዓት ንዘለዓለም ዓለም አሜን። ወንጌል ማርቆስ ምዕራፍ 14 ካብ 1 ክሳብ 11 ፋሲካን በዓል ቅጫን ክኸውን 2 መዓልቲ ተሪፍዎ ነበረ። ሊቃነ ካህናትን መምህራንን ሕግን ድማ ንኢየሱስ ብተንኰል ሒዞም ክቐትልዎ ይደልዩ ነበሩ። እንተኾነ ኣብ ህዝቢ ህውከት ከይለዓል ብበዓል ኣይኹን በሉ። ኢየሱስ ኣብ ቢታንያ ኣብ እንዳ ስምዖን እቲ ለምጻም ኣብ መኣዲ ተቐሚጡ ከሎ ሓንቲ ሰበይቲ ብዙሕ ዝዋግኡ ብፁሪ ናርዶስ ዝተዳለወ ሽቱ ዝመልኦ ብኣልባስጥሮስ ዝተሰርሐ ብልቃጥ ሒዛ መፀት። ነቲ ብልቃጥ ሰቢራ ከዓ ኣብ ርእሱ ኣፍሰሰቶ። ገሊኦም ከዓ ሓሪቆም ብልቦም እዚ ኩሉ ጥፍኣት ቅዱስ ሽቱ ኣብ ምንታይ እዩ? እዚ ሽቱ እዚ ካብ 300 ዲናር ዝበዝሕ ተሸይጡ ንድኻታት ዶ ግዳይ ኣይምተዋህበን ነይሩ በሉ። ንዓ እውን ኮሮ ኢላ። ኢየሱስ ከዓ ነዛ ሰበይቲ ስለምንታይ ትድህልዋ ኣለኹም? ሕደግዋ፣ ሰናይ ግብሪ እያ ዝገበረትለይ። ድኻታት ኩሉ ሳዕ መሳኻትኩም ኣለዉ። ሰናይ ግብሪ ክትገብሩሎም እንተደለኹም ከዓ ይከኣለኩም እዩ። ንዓይ ግና ኩሉ ሳዕ ክትረኽቡን ኢኹም። ንሳ እቲ ዓቕማ እያ ዝገበረት። ሕጂ ኣቐዲማ እውን ንቐብረይ ሰብነተይ ቀብአት። እዚ ወንጌል እዚ ኣብ ዝተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንመዘከሪያ ከም ዝንገር ብሓቂ እብለኩም ኣለኹ በሎም። ይሁዳ ኣስቆሮታዊ ሓደ ካብቶም 12 ንኢየሱስ ሓሊፉ ክህቦ ናብ ሊቃነ ካህናት ከደ። ንሳቶም ነዚ ሰሚዖም ተሓጐሱ። ገንዘብ ክህብዎ ከዓ ተዋዓልዎ። ንሱ ድማ ኣሕሊፉ ክህቦም ምቹእ እዋን ይደሊ ነበረ። እቲ ሰምዕ እዝኒ ዘላቶ ይስማዕ። ድሕረ ወንጌል ዘተሰዓቱ ሰዓት ዘረቡዕ ዘምስጢረ ትስብእትከ ሃባይካሁ ውስተ ስጋነ አምላክነ ክርስቶስ እምዘርአ አብርሃም ርእሰ አቦ ወአበ ኩሎም አሕዛብ ዘአይመረ በሃይማኖት ከመ ወልደ እግዚአብሔር ቃል ይደሉ ይሰጎ እምዘርኡ ወፈድፋደሰ ሰበርየ መዋሊሁ መዋሊሁ ዘነትገት ወከመ እግዚአብሔር ባረከ ምግባራቲሁ ጸውኦ ለገብሩ ዘየአቢ በውስተ ቤቱ መጋቤ ምእመን ወተናገረ ምስሌሁ እንዘ ይብል ደይ እዴከ ዲበ እዴየ በከመ አመለከ በአምላከ ሰማይ በከመ አንተ ይትንሣእ ብእሲተ ለወልድየ ይስሐቅ እምዛቲ ምድር እንተ አነ እነብር ውስቴታ አላ ሁር ሀበ ምድረ አበዊየ ወንሳለቱ ብእሲተ እምህዝብየ ወዘመደ አበዊየ
ወንሳላቲ ህፄዘን በላሃቸት ወአውሶ ቆሊሁ ወአይመሮ በከመዝ እንዘ ይብል ስማ እግዚእየ ለእመሰ ይትመጽእ ምስሌ ብእሲት ሀበዛቲ ምድር ይትፈቅድኑ አግብኦ ለወልድከ ይስሐቅ ወተለአኮ እስከ ይዐርግ ሀበ ዝንቱ መካን ይቤ ኢይኩን ከመ ተአግብኦ ለወልድየ ወለእመ ይመጽእ ትከውን ንጹሐ ወወደየ ገብር እዴሁ ወመሃለለቱ በእንተ አጽንዖተ ዝንቱ ነገር ወጸና ምስለ ቃለ እግዚእ ከመ ይግበር ትእዛዛቲሁ ለዝንቱ ብእል ዘይትረከብ ወመቀጥ በእግዚአብሔር ቃል እስመ ውእቱ ከሰተ ዘንተ ምስጢረ ዘልዑል እምላዕለ አልባብ ለቁሊ አብርሃም ከመዝ አስተርአዩ ነቢያት ወብዙ ነገስ በዳህሪ መዋዕል ፈጸመ ኪዳነ ዘተካሄደ ኪያሁ እግዚአብሔር ለአቡነ አብርሃም አስተርአየ ክርስቶስ እምሃቄሁ ወተባረኩ ቦቱ ኩሎም አሕዛብ ዘከመ መሃላ ዘአቀመ እግዚአብሔር ከመ ቁልኤሁ ያስተሪ አስተርአየ በመለኮቱ መንክራትዩ ብዙሃት ወባሕቱ እውራን አልባብ ኢተወክፍዎ ወኮነ ዘልፈ ይምህር በውስተ ምኵራባቲሆሙ በኃይል ብዙሃት ወጽኑ አቢይ ወኢሃምም መጻው ሀመ ከመ ያድኅነነ በቁስላቲሁ ክርስቶስ መድኃኒነ መጻው ሀመ በሕማማቲሁ አድኀነነ። ተግሣጽ ዘተስዓቱ ሰዓት ተግሣጽ ዘተስዓቱ ሰዓት ረቡዕ ተግሣጽ ዮሐንስ አፈወርቅ በረከቱ ትኩን ምስሌነ ለዓለመ ዓለም አሜን። ወቀናኢሰይ አቺ እምአርዌ ዘይጥህር ወይሃስም እምአጋንንት እኩያን ይደልወነቸ ከመ ንርሐቅ እምቅንዓት ወበሃኬትነ ከመ ንድሃን እምነገረ ህጉላን እስመ ትሬዩ እንዘ ይነጽሮ ቀናኢ ለቢእሲ ከመ ከይሲ ወይጥህር ላዕሌሁ ከመ አንበሳ ወይልብ ላውየቱ ከመ እቶን ወይፈቅድ ውሒጦቶ ከመ አጋንንት ይትፈሳህ በጽልአተ መንሱታት ወይሐዘን በከዊነ ህድአታት ወያከብድ ሕማመ ዘአልቦ መጠን ሰማዕክሙ በማኅበረ ቀናእያን ከመ ይቀትሉ ንጹሐ በህቦ ኦ መንክር እምነ አራዊት ወአዕዋፍ ወእንስሳ ወዘይትሐወስ ይህምሙ በሕማመ አብያጽዮሙ ዘፍጥረት ወይትራድእዎሙ በተቃውሞ መሰባእሳኒሆሙ ቀናኢሰ ይገብር ይችተ ህየንተ ዝንቱ እስመ ይትፈሳህ በድቀተሁ ወቁሩብ ወርቅ ወእንግዳ ወቢጽ ወአርቅ ወከመ አሳብ አራዊት መሳጥያን ወተሐዋስያን ህቡራን ይበቁ ለትእዛዘ ካሊሆም እንዘ አልቦም ልቦና ወግዙፋነ ፍጥረት በከመ ዘሃጣ አልቦ ወይረከበ ፍድፍድና እምሰብ ይትፈሳህ በረኪበ ትፍግእታት ወትፍሴታት ወይሐምም ሰቦ ትረክቦ መስገር በከመዝ ትረስዩ ወትረንህነ ወህሱመ ሁዝነ ወህሱመ ወሰበ አእመረ ዘይገብር ዘንተ ከመ ቅንዓት ረስየቶ ለቃየል ቀታልየ ወጎላውየ ርጉመ ወኮነኑ ወርሆቀ እምእግዚአብሔር ወቁሩበ ለአጋንንት ወረሰየቶ ለአቤል ዘቀንዓ ላዕሌሁ መልአከ ሱራፊሃ ሀበ ሰማይ ወከመዝ ገብረት በዳዊት ወበሳኦል ወበሙሴ ወበደቂቀ ቆሬ ወበኤሳው ወበያዕቆብ ወከማሁ ደቂቀ ያዕቆብ ምስለ ጻድቅ ዮሴፍ ሰብሃለዩ ቀቲለቶ ቀኑ ወሰጥዎ ሀበ ነቼር በህቡ ወፎ የአብ ሲመቱ ወተለዓለ ሀበ ነኪራን
ስልጣኑ አቅነ ክሳድ ሃዊሁ አብጾም ሃቢሁ ወሰበ ደንገጹ ወፈርሁ መጻ ያሰን ድንጋጼሆም ወፎ ከሰተ ሎሙ ጻድቅ ህልሞ ወጸለሎሙ በክነፊሁ ወሴሰዮሙ በዓመታት ረሃብ ዋሂደሮሙ ውስተ ምድር ሰናይት ወስዕርት ወከማሁ ገብሩ አይሁድ በክርስቶስ በፈቀዱ ይቅትልዎ ወጠመጠውዎ በጠምዎ ለጉህለት ለስቅለት ወሰበበ ጸሃበ ጸዳለ ስፋትዩ ወተልዓለ ሀበ ምኩናን ስልጣኑ ረሰ ለእለ ነሱ እምኔሆም ወለእለ ተመይጦ ምከዮም ወረሰዮሙ ወራስያነ ወሰባኪያነ በጽዋዕሁ ወሱቱፋነ ለጸጋ መንግሥቱ ወረሰዮም ለእለ ጸኑ በክህደቶም ወትእህዙ በአሂባለ እከዮም መንፈቆሙ ለሰይፍ ወመንፈቆሙ ለመስጥቅ ወመንፈቆሙ ለተበርብሮ ወመንፈቆሙ ለተጸዊዎ ወመንፈቆሙ ለረሃብ ወመንፈቆሙ ለተመቅሖ ወለእለ ተርፉ ሞት ረከቦሙ ዘይአቺ ሞት ሰበ ነስአ እምኔሆሙ መንግሥት ወቅብአተ መስዋዕተ ስብየት ወመባአ አኮቴት ወአቅርቦ ቁርባናት ወረሰዮሙ ውስተ ግብርናት ዓለም ከመተረፈ ወይን እምድኅረ ተቅሳም ወረሰዮሙ ህዝናት ወትኩዛነ ይብክዩ ወያስቀቁ በህማመ ልቦሙ ወስርበልበተ ነፍሳቲሆም ወከመዝ አሃምም ብዙሃ ሰበ እሬኢ ከመ ብዙሃት ቅንዓት ይእዜ በቤተ ክርስቲያኑ ለእግዚአብሔር ማእከል አሕዛብ ወማይምናን እስመ አስተርአየ ዲበ ሊቃውንት ፈድፋደም ሕዝብ ወተሰቅለ ውስተ ልቡ በዓለ ሲመታት ፈድፋደም ዘተርፎ እስከ ሀበ ምግባር ሃይማኖት ወማዕረገ ክህነት ወአኮ ዝንቱ ባሕቲቱ አላ ዳእሙ ውስተ ሃልዮ ጥሪታት ወአዝርዕት ወመንገዳት ወሲመታት ወዘእንበለ እምነትኒ ዘያቈርብ ፍጹም ሀቢሃ ምክንያተ ለተቃንኦ ዘበጽሐ ወይቲ እንተ ትከውን ምክንያተ ለሃጉ ወለጉህሎት ወለእቅፍት ወለተሰብሮ ውስተ ምግባራት ወበእንተዝ አገብእ ለከ ወአውሳከ በተዛልፎ ወትዋቀሰከ ክሱት ኦ ቀናኢ ባብእት ወዘይነጽር ለያብዝሆ ገራውሃ ወእብለከ ኦ አብድ የይሰከ ከመ ትቅናዕ ለብእሲ ግዱፍ ወቁሶል ወጾር ወጥብሎል በደም ወመስተጋብእ ለቁስለ ብዙሕ ወለመ ትቤ እፎ ይትመሰል ባል በዝንቱ እብለከ ጥዩቀ ለእመ ነጸርከ ሀቤሁ ሰናይ ወለበውከ ምግባሮ በከመ ይደሉ ትሬዮ እቡደ በአፍቅሮ ንዋይ ወስረ በአፍቅሮ መፍቅዳት ወቁስሉ በአሲፍተ ጻሕቃት ጸላውዬ ለስርዓተ ተአዛዜ ለአጋንንት ስጡመ በውስተ ቀላየ ሃጉል መፍትውቼ ለነ ንጉየይ እምዘ ከመዝ ሕማም ወልማድ ዘይቀትል ነፍሳቲነ በከመ ንትባላ ወንቅረብ ሀበ እግዚአብሔር ዘለቱ ስብሐት ለዓለመ ዓለም አሜን። እዚ ቦታ ዘመንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታውን ካብ ክፉእ ክኸውሎም ንዓና እውን ሓጢኣትና ምእንቲ ክሓድገልና ንጸልዩ።
ببحري بمدري بأفلاقاتن قلاياتن بخال مقدتاتن من تزكشو أبوتاتنا نحواتنا ناديتاتنا نقويتا بقنع من قدي مريحو بسلامين برهوان نمن بريهم من تخمل صوم نعنا ونحاتياتنا من تخحاد قلنا نصليو ناقراوتن عوامن وينتاتن فرياتكم ون كلو زفر تخرز بلا قويتا باريخو أغعبيتو كم طفاء الحينو نافس آمين من تخب صحون حاتياتنا من تخحاد قلنا نصليو أب قدمي أم حدرتن فررتن قويتا محرتون يقرتون من تخبنا لبومون بحياونتو خرهالنا حتياتنا من تخحاد قلنا نصليو أب كريستوس آمين من تزموت أبوتاتنا ليكانا باباساتن أبوتاتنا بيسكوبوساتن كوموساتن كساوستن عواتنا دياقوناتن منوكوساتن أبوتاتنا ميمنان كالوتن كوغن كريستيان زعرفو كلهم قويتا عرفت نفس خيبهم نعنا وين حاتياتنا من تخحاد قلنا صليو امنت كريستنا المقبال سنادو أحواتنا قويتا كبارخو من كساب مفصم تايوتهم أو كنعت هايمانوتهم كصنعوا من نعنا وين حاتياتنا من تخحاد قلنا صليو من سلامنا إذا حنتن قدسن هوارياويتن أب كله تركب بيت كريستيان من تلحنت كله بوتان نانا ونحتياتنا من تخحاد قلنا نصليو من تنبسي قدوسا باتريال قابنا نتنيو سلديا بيركب سلام كعرفون من تبصعان باباساتنا با مكاريوسنا با شندان قويتا هيوتهم بمحلا وابن مرر سكتهم كصنعوا من نانا ونحتياتنا من تخحاد قلنا نصليو أب قدس بيت كريستيان كابسب كونه من تحدنت محبرنا ناي كل محبر كريستيان حدنت قويتا بسلام أصليلو كصاف الصامي خبص حنان حتياتنا من تخحاد قلنا نصليو أب قدس بيت كريستيان كابسب كونه كاب انسسا مبا زقربو قويتا مبهم كقبل اللومن كبار خلومن أب صبو سرحتهم نخصنعو كحقزو من نانا ونحتياتنا من تخحاد قلنا نصليو أب كل وطان سفران نسنا يزدخمون بيت كريستيان زحسبون زذكرون كاب قنع سب قنع هيمانوت قويتا باريخو عصبهم كبهم محرتو خصقو من نانا ونحتياتنا من تخحاد قلنا نصليو نقربان زخون سرناين زبيبن عطانن مصحفتن كالئن ناي بيت كريستيان أقحن زحاليو سبات كلهم قويتا زبلص عصبيا منقسة سماي كبهم نعنا ونحتياتنا من تخحاد قلنا نصليو نفسه كفن ببسمو من سمنا كنذكرهم زتلابونا ناي بيت كريستيان ليقاونتن كلهم عبيتن قويتا كبارخم من أبقد مشمامنتن مكواننتن سبب سلطاناتن فقرن كبرن كبهم نعنا ونحتياتنا من تخحاد قلنا نصليو بحمام سقاز دخمو بحمام نفس خاز تشقروا رداء زي بلوم أرقوتين مبلتاتن زختاماتن دخاتاتن كلهم مساخين سب زرعتن حرستوتن زشيتن زشايتن كلهم صقماتن قويتا كررها اللومن يقرخ اللومن كررها اللومن نعنا ونحتياتنا من تخحاد قلنا نصليو أبيت معسر تزلون أبسدتن بناي مركو وردتن تساقين باقانن تتتحزن كلهم قويتا كابز كلهم معسر تسقان معسر تنفسه منفس حراوطيو محرتو غيبهم نعنا ونحتياتنا من تخحاد قلنا نصليو محرت أملاخ دا اليوم أبز قدس بوتا زتاكو كلهم ناي أملاخنا قويتانا نقرتان محرتن كالطيفو مصهم نعنا ونحتياتنا من تخحاد قلنا نصليو ناي عمس زناماتن وحيزن قلاياتن كريستوس أملاخنا برخطو يبو كساب عفاتهم كمالومن نمدرون
ለምለም እንደ ለምን ገይሩ ከፈስሓ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕና ኣና እውን ሓጢኣትና ምንቲ ክሓድገልና ንጸልዩ እግዚኦ ተሳሃለነ ኣብ ጸሎትና ክንዝክሮም ተሓሳሰቡና ሓደራ ዝበሉና ሰባት ኩሎም እግዚአብሔር ብጽቡቕ ክሓስቦምን በብግዚኡ ኸ ይቕረቱ ክህቦምን ንኣና እውን ሓጢኣትና ምንቲ ክሓድገልና ንጸልዩ እግዚኦ ተሳሃለነ ነዛ ሰሙን እዚኣ ጐይታ ብሰላም ከፈጽመና ካብ ሕሶም ተኸራኸርን ክፉእ መኻርን ኣድሒኑ ኸዓ ይቕረ ክብለልናን ሓጢኣትና እውን ምንቲ ክሓድገልና ንጸልዩ እግዚኦ ተሳሃለነ ጐይታናን ኣምላኽናን ክረርሃልናን ይቕረ ክብለልናን ልመናና እውን ተቐቢሉ ብርሃነ ትንሳኤ ብደስታን ሓጐስን ከርየና ንፋሲካ ብሰላም ንምፍጻም ከብቅዓናን ሓጢኣትና እውን ምንቲ ክሓድገልና ንጸልዩ እግዚኦ ተሳሃለነ ጐይታናን ኣምላኽናን ክረርሃልናን ይቕረ ክብለልናን ልመናና እውን ተቐቢሉ ብርሃነ ትንሳኤ ብደስታን ብሓጐስን ከርየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምንቲ ክሓድገልና ንጸልዩ እግዚኦ ተሳሃለነ ጐይታናን ኣምላኽናን ክረርሃልናን ይቕረ ክብለልና እውን ልመናና እውን ተቐቢሉ ብርሃነ ትንሳኤ ብደስታን ብሓጐስን ከርየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምንቲ ክሓድገልና ንጸልዩ እግዚኦ ተሳሃለነ ክርስቶስ አምላክነ ዘመጻ ወሃመ በዚአነ በማማቲሁ ቤዘወነ ወናልዕል ስሞ እስመ ውእቱ ገብረ መድኃኒተ በበሳይሎ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እምኖዲናይ ኪርያ ላይሶን ኪርያ ላይሶን ኪርያ ላይሶን ታቦስናይ ኪርያ ላይሶን ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን ትስፑታናይ ኪርያ ላይሶን ኪርያ ላይሶን ትስፑታናይ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኖዲናይ ኪርያ ላይሶን ኪርያ ላይሶን እምነዲናይ ኪርያ ላይሶን ኪርያ ላይሶን ታቦስናይ ኪርያ ላይሶን ኪርያ ላይሶን ታቦስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ
ክርያላይሶን ኢየሱስ ናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን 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 ክርስቶስ ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን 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 አማኑኤል ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን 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 ተስቡታን ናይ ክርያላይሶን ክርያላይሶን ተስቡታን ናይ ክርያላይሶን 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 እብኖዲ ናይ ክርያላይሶን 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 ታዎስ ናይ ክርያላይሶን ክርያላይሶን ማስያስ ናይ ክርያላይሶን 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 ኢየሱስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን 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 አማኑኤል ናይ ክርያላይሶን ክርያላይሶን ትስቁታ ናይ ክርያላይሶን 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 ክርያላይሶን
ሰላም ለኪ ማርያም እክል ሰላም ለኪ መጽኒተ ኃይል ሰላም ለኪ ሰላም ለኪ ስትወይነ ነፈራት ሰላም ለኪ ሰርጎ ክብራራት ሰላም ለኪ ወመቅደሰ ቤተ ትእዛዝ ሰላም ለኪ ላሳይንኪ ወርድ ሰላም ለኪ ወላክሊልኪ ጓትባህ ሰላም ለኪ ወደመና ዝናብ ንጽሕት ሰላም ለኪ ዘይከውን ለቅድሳት ወለተ ያቄም ወሐና ስርጉት በቅድስና ደብረ መቅደሱ ለኖህ ስላዳንኪ ወማያይ ሰላም ለኪ ሃይመት አብርሃም አብ ሰላም ለኪ ዘቆንኪዮ ከመ ተድባብ ሰላም ለኪ ቤዛዊተ ኩሉ ዓለም ሰላም ለኪ ሰፋኒት ማርያም ሰላም ለኪ አስብኒ ቃለ ፍስሐ ጊዜ በሐዘን አስቆቆ ሳህልኪ ጣዕም ምስራቁ ለእሳተ ሐዘን እስከይቈርር ሞቆ ማርያም ላተ ጽድቁ ሰላም አስብኒ ቃለ ፍስሐ ጊዜ በሐዘን አስቆቆ ሳህልኪ ጣዕም ምስራቁ ለእሳተ ሐዘን እስከይቈርር ሞቆ ማርያም ላተ ጽድቁ ሰላም አስብኒ ቃለ ፍስሐ ጊዜ በሐዘን አስቆቆ ሳህልኪ ጣዕም ምስራቁ ለእሳተ ሐዘን እስከይቈርር ሞቁ ማርያም ላተ ጽድቁ ሰላም ለኪ አምላኬ ነጽረኒ ወትረ ወይትድገኒ ዘልፈስ ማንተ ትቤን ዘትከስት አፈ ትፈጽም ገተ ጽበስባ ጊዜ ጩኸት ነፍስከ እስከይሰማ ጉሌ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ርኅራኄ ስብሐት ለከ ዓመተ ወከርቤ ሰማይኩ በጊዜ ትቤ ስብሐት ድረሰለከ መዊተ ወምልዕተ ቅዱስ ሰልሞ እንዛኪያት ላዕሌከ አልቦ ኢየሱስ ርጉዘ ገቦ ስብሐት ለከ ጽማን ይኩን በዘስስ ትካዘ ማይ ምስለ ደም ወደ ጎቦ ከግየተ ስብሐት ወላዊነ ኄር ወዐቃቢነ ጽኑ እንተ ተሰቀልከ መልዕልተ ኢየሱስ ቤዛ በግዕ ስብሐት ለከ ተወከፍሊተ እግዚኦ ከመ ቁርባን ጥሉል በበሱባኤ እንዘ ይከፍል ዘአቅረብኩ ለከ ውልቆዮ ቤል ስብሐት በዛንተ እክል ስብሐት ለከ ከፍሊተ እግዚኦ ከመ ቁርባን በበሱባኤ ዘከፍል ዘአቅረብኩ ለከ ውልቆዮ ቤል ስብሐት በዛንተ እክል ስብሐት ለክሙ ስሉስ ቅዱስ ነገሥተ ሰባቱ አብያት እለ በላክሙ ውሳጤ አይመት አሐደ ብእስተ ትስልስት ስብሐት ለክሙ መላእክተ ሞላእመን በለፍቅር ሰፍቱ በኃይልክሙ ኃይወ ላዕምር
ስላሴ ክቡራን ስም ስብሐት ከመ ባሕር ስፉሕ ወከመ እሳት ጽዱቅ እላላይክሙ ትስልስተ አካል ሥላሴ ነገሥተ ኃይል ስብሐት ለክሙ ትቀስፍ ወትረ ወኢትትማወት እንዘ ሰብ ይገብር ኃጣውእ በመጽሐፍ ከመ ተጽሕፈ ስብሐት ድኅረ ልቡናሁ ፄወ ወፍቅራ ብእሲት ለዘወፃረድም ሃይማኖት ዘማርክምዎ በእስራኤለት መሃሩኒ ሥላሴ ነገሥት ስብሐት ለክሙ ልቡናሁ ፄወ ወፍቅራ ብእሲት ለዘወፃረድም ሃይማኖት ዘማርክምዎ በእስራኤለት መሃሩኒ ሥላሴ ነገሥት ስብሐት ለክሙ ለእግዚአብሔር ኪያነ ዘፈጠረ ከመና ስብሐት ለማርያም እመ አምላክ እግዝእትነ ወመድኃኒትነ ለመስቀለ ክርስቶስ ዕፀ መድኃኒት ኃይልነ ወፀወልነ ኩሉ ብዝሓዘ ሰማይን ምድርን ዝርአን ዘይርአን ፈጠረ ብሓደ ኣምላኽ ንእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልደ ኣብ ዋሕዱ ንኣምን ካብ ብርሃን ዝተረኸበ ብርሃን ካብ ቀኛ ኣምላኽ ዝተረኸበ ሓቀኛ ዝተወልደ እምበር ዘይተፈጥረ ብመለኮቱ ምስ ኣብ ማዕረ ዝኾነ ኩሉ ዝተፈጥረ ብዘይከው ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ሓመመ ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ ነታ ኣይሁድ ብግዜ ፋሲክኦም ብቕንዓት ኣሕሊፎም እንክህብዎ ጎይታና ዝተቐበሎ መከራ ጎድኑ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተጋኪብኩም ዘለኹም ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም ተስፋ ትንሣኤ ይሃብኩም ድምፂ ተሓጓስ የስምዐኹም ብሳህሉን ብምሕረቱን ይኽደንኩም ንደቀ መዛሙርቱ ብጸግዎ ከም ዝበጽሖም ንኣኻትኩም እውን ብመጎሱ ይብጻሕኹም ኣብ ሓጢኣት ከይትወድቁ ይደግፍኩም ኣብ ሓዘን የጽንዕኹም ኣብ ድኻም የበርትዕኹም ንኣኻትኩምን ንምግልጋል ውፍይ ዝኾንክዎ ንኣይ ይሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕፀኑ ኣሕዋትና ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም ኣብ የማኑ የቕሞም ኣብ ናይ ተሓጓስ ቤቱ የእትኹም ንዘለዓለም ዓለም ሰርተ ክልተ ኣቡነ ዘበሰማያት 41 እንችራ ላይ ሰነብፅሕ
እግዚአብሔር አምላኽ ጸሎትናን ልማኖናን ይስማዓልና ስግዳና መንፈሳዊ ስግዳን ኮይኑ ኣብ ቅድሚኡ ቅቡል ክኸውን ባዕሉ ብጸጉኡ ይደግፈና ኣብዚ በኣካልን ብመራኸቢ ብዙሓን ኣምላኽና ኣብዛ ቤተ ክርስቲያን እዚኣ ዘምልኹኻ ዘለዉ ኩሉ ሕቶኦም ናባኻ ዘቕረቡ ናይ ልቦም እትፈልጥ ንስኻ ኢኻ እሞ እግዚኣብሔር ኣምላኽ ንኹሎም ሓሳብ ልቦም ኣስምረሎም ካብ ክፉእ ሰውሮም ብቑዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና መንግስት ሰማያት ትምጻእ ፈቃድካ ከምቲ ሰማይኩም ድማ ምድሪ እውን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣንሰና ንሕደገልና ካብ ክፉዓት ሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሚን እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹም ንሕናኻ ድንግል ስጋኹም ድንግል ኣደ እግዚአብሔር ቤታ ሰራዊት ሰላም ለካ ኣለኹም ንስኻ ብንስቲ ብርክቲ ኢኺ ፍረ ከርስኹን ብሩኽ እዩ ኦም ዝተጸጋ እግዚአብሔር ምስራኺ ወፍስቲ ደስ ይበልካ ሓጢአትና ብሓትከልና መፍቅሮት ኢየሱስ ክርስቶስ ጸሊም ምሕረት ለምንልና አሜን። ብዕለት ሶኒ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና ጎይታ ነቲ ሕዙንን ጉህይን ልብን ነቲ ጉህይ ልብን ዝኾነ ኣዳም ነፃ ከውፅኦን ናብቲ ናይ ቀደም ቦትኡ ክመልሶን ፈተወ ቅድስቲ ድንግል ለምንልና ጎይታ ብስጋ ካብ ቅድስቲ ድንግል ብዘይዘርኢ ሰብኣይ ተወሊዱ ኣድሓነና ንሕዋን ነቲ ተመን ዘስሓታ እግዚአብሔር ንሕማምክን ፃዕርኽን ኣዝዩ ከብዝሖ እየ ብምባል ኣብ ልዕሊኣ ዝፈረደቶ ልቡ ፍቕሪ ሰብ ስለ ዝሰሓቦ ነፃ ኣውፅኣ ቅድስቲ ድንግል ለምንልና ቅድስቲ ድንግል ለምንልና ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ ንሕና እውን ከምቲ ናብኡ ሓደ ዝኾነ ወዲ ዝረኸቦ ክብሪ ክቡር ራና ይቕረ ክብለልና ፈተወ ቅድስቲ ድንግል ለምንልና ነቢ ኢሳያስ ብመንፈስ ትንቢት ናይ ኣማኑኤል ምስጢር ረአየ እዚ ምስ ረአየ ድማ ህፃን ተወሊድና ወዲ ተዋሂብና እናበለ ኣብ ኢሉ ጨረሐ ቅድስቲ ድንግል ለምንልና ቅድስቲ ድንግል ለምንልና ኦ ወዲ ሰብ ኩልኻ ተሓጎስ ደስውን ይበልካ እግዚኣብሔር ንዓለም ኣፍቂርዎ እዩ እሞ ብኡ ዝኣመን ኩሉ ምእንቲ ክድሐን ነቲ ሓደ ወዱ በጃ ሃበ ልዑል ቅልጽም እውን ለኣኸልና ቅድስቲ ድንግል ለምንልና ቅድስቲ ድንግል ለምንልና ዓለም ዝነበረን ዓለም ኣሕሊፉ ዝነበረን ንድሕነት ዓለም ዝመፀን ዓለም ክሕልፍ ዝመፅእን ኢየሱስ ክርስቶስ ሰብ ዝኾነ ቃል ካባኺ ግዜ ንልዋት ዝተወሰደ ፍጹም ሰብ ኮነ ኩሉ ክብሩ ካባና ይራሕተን ኣይተፈልየን ሓደ ወልዲ እዩ ንሱ ሓደ ራእይ ሓደ ህላዊ ሓደ መለኮት ቃል እግዚኣብሔር እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ኦ ንነቢያት ሃገሮም ዝኾንክ ቤተልሔም ተሓጐሲ ደስ ይበልኪ ምክንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለተወልደ ምውላዱ ከዓ ነቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ ናይ ኩነኔ ሞት ፍርዲ ክስዕር እዩ ኦ ኣዳም መሬት ኢኻ እሞ ናብ መሬት ከኣትም ክትምለስ ኢኻ ዝበሎ እዩ ብዝሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና Let all souls of men rejoice and be glad with the angels, and let them praise Christ the King, and go and cry out and say, Glory to God in the heavens and peace on earth, and his good will to men. He has abolished the things of old and overthrown the plot of the enemy, and torn in the pieces of the bill of indictment of Adam and Eve, and set them free. He who has borne on for us in the city of David, our Redeemer Jesus Christ, hath done this. He hath appeared. Thou light, who in truth illuminest all men who dwell in the world, because of thy love for man. Thou hast come into the world because of thy love for man.
that thou hast come into the world. All created things rejoiced at thy coming, because thou didst deliver Adam from his error, and didst set free Eve from the suffering of death, and hast given unto us the soul of prophecy. We bless thee with thine angels, and fast days thou shalt say thus: Christ hath risen up in the flesh of the Virgin. He fasted 40 days and 40 nights in order that he might deliver us. ቅድስት ድንግል ለምንልና ቅድስት ድንግል ለምንልና The crown of our glory and the origin of our deliverance and the foundation of our sanctification came into being in Mary the Virgin, who brought for us God the Word, who became incarnate for our salvation. And after he became man, of a certainty he was perfect God. And for this reason she gave birth to him, being a virgin. The power of her bringing forth is a marvelous thing that cannot be described. Of his own free will and by the good pleasure of his Father and the Holy Spirit, he came forth and hath delivered us. Great is the praise of thy virginity, or Mary, thou perfect or absolute virgin. Thou didst receive grace. God was with thee. Thou art the ladder which Jacob saw reaching from earth to heaven, which the angels of God ascending and descending unto. Genesis chapter 20 verse 12. So then. ቅድስት ድንግል ለምንልና ሙሴ ብሃላልታ ሓዊ ተኸቢባ ከላ እሞ ዘይተቃፀለ ዝረኣያ ገረብ ዕፅ ንስኺ ኢኺ ንሱ ከዓ ወደ እግዚኣብሔር መፅኡ ኣብ ከርስኺ ዝሓደረ ናይ መለኮቱ እሳት ድማ ኣይቃፀለክን። ቅድስት ድንግል ለምንልና ቅድስት ድንግል ለምንልና ዘርኢ ከይተዘርአ ፍረ ህይወት ዘምርኺ ግራት ንስኺ ኢኺ ከምኡውን እታ ዮሴፍ ዝተሻየታ ኣብ ኣኻኽቡር ዕንቁይ ዝረኸበላ መዝገብ ወይ ከዓ ሳንዱቕ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ኣብ ከርስኺ ፅድቅዮ ኣብዛ ዓለምን ወለድክዮ። ቅድስት ድንግል ቅድስት ድንግል ለምንልና ንመላእኽቲ ተስተኦም ዝኾነ ጎይታ ዝወለድኪ ድንግል ተሓጐሲ። ንነቢያት ዜና ትንቢቶም ዝኾንኪ ጽእቲ ድንግል ደስ ይበልኪ ተሓጐሲ። እግዚአብሔር ምሳኺ ስለ ዝኾነ ሞገስ ጸጋ ረኺብኪ ኢኺ እሞ ደስ ይበልኪ ተሓጐሲ። ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ ተሓጐሲ። ንኹሉ ዓለም ዝፈጠረ ጎይታ ዝወለድኪ ኣደ ደስ ይበልኪ ተሓጐሲ። ቅድስት ድንግል ለምንልና ቅድስት ድንግል ለምንልና ኣምላኽና ንምውላድ ብቐቲ ዝኾንኪ ኣደ ተሓጐሲ ደስ ይበልኪ። ንሄዋን መድሃኒታ ዝኾንኪ ኣደ ተሓጐሲ ደስ ይበልኪ። ንህቲ ንኹሉ ዝፈጠረ ንዝምግብ ጎይታ ፀባ ዘጥበኺ ኣደ ኢኹሞ ደስ ይበልኪ። ቅድስቲ ናይ ኩሎም ሄዋን ወይ ጻድቃናት ኣደ ኢኹሞ ተሓጐሲ ደስ ይበልኪ። ክትልምነልና ናባኺ ነጋዕረና ኣለና እሞ ቅድስቲ ድንግል ለምንልና ቅድስት ድንግል ለምንልና ኦ ድንግል ኦ ቅድስት ኦ ወላዲተ ጎይታ ንድህነትና ብዘደንቕ ምስጢር ካብ ኣባኺ ምስ ሓደረ ንጉስ ወሊድክልና ኢኺ። ነቲ ገባር ሰናያት ብዛዕባ ዕብየቱ ብጥንቃቐ ከነዘንቱ ጀሚርና ክንፍጽምን ኣይንኽእልን ኢና እሞ ነርምም ስቕ ንበል። ዕብየቱ ኣዝዩ ብዙሕ ኣደናቂ ትርኢት እዩ። ቅድስት ድንግል ለምንልና ቅድስት ድንግል ለምንልና ኣብ ደብረ ሲና ዝወረደ ሕያው ናይ ኣብ ቃል ንሙሴ ሕጊ ዝሃበ ብግመን ብትክን ብጸማትን ብንፋስን ርእሲቲ ደብሪ ዝሸፈነ ከምኡውን ድምፂ መላእኽቲ ነቶም ብፍርሃት ዝቆሙ ዝገንሕ እዩ። ቅድስት ድንግል ለምንልና ቅድስት ድንግል ለምንልና
ንሱ ድማ እቲ ኣብ ደብረ ሲና ዝወረደ ናባኺ ዝወረደ እውን ንሱ እዩ። ኣብ ብትሕትና እትዛረብ ደብረ መፍቀር ሰብ ዝኾነ ጎይታ ብዘይምልዋጥ ካባኺ ሰብ ኮነ፣ ስጋ ለበሰ። ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ፣ ፍጹም ሰብ ኮነ። ንኣዳም ከድሕኖ ሓጢኣቱ ሓድገሉ ብብዝሒ ቅሬትኡን ምሕረቱን ናብ ናይ ቀደም ቦትኡ ዝመልሶን እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ንድንግል ጌታ ክንነግር ኣይከኣልን እዩ። ምክንያቱ ጎይታ ሓሪዋስ መጺኡ ኣብኣ ሓዲሩ እዩ። ማንም ክቐርቦ ወይ ክምርምሮ ዘይኽእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተፀይሩ ነቲ ዘይርአን ዘይምርመርን ማርያም ግና ብድንግልና ወለደቶ። ቅድስት ድንግል ለምንልና። ቅድስት ድንግል ለምንልና። እቲ ነቢይ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ካብ ዝወፀ ቃል እዩ። ንሱ ሞፂኡ በዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሕንና። ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ንጽህቲ ጨንፈር ናይ እምነት መቐመጢ ሙዳይ ቆንቲ ኦ ንጽህቲ ወላዲት ኣምላኽ ንቅዱሳን ኣቦታትና ቅንዕቲ ሃይማኖቶም ኢኺ ብድንግልና ስጋን ነፍስን ሕትምቲ ኢኺ ንቃል ኣብ ኢየሱስ ክርስቶስ ወለድክልና ንሱ እውን መጺኡ ኣድሓንና። ቅድስት ድንግል ለምንልና። ቅድስት ድንግል ለምንልና። ዝጸርክዮ ንዕኡ ምስ ወለድኪ ድማ ድንግልና ዝነበርኪ ብምስጋና ባርኾትን ብሩኽክን ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና። ብዛዕባ ክብሪ ከንቱ ዝኽእል ኣየናይ ልሳን እዩ? ኦ ንጽህቲ ድንግል ኣዲኡ ንቓል ኣብ ነቲ ክሩቤል ዝስከምዎ ንጉስ መክበር ኮንኪ። ኦ ብረኽቲ በጽእቲ ንብለኪ ኣብ ውሉድ ወለዶ ስምኪ ንዝክር። ኦ መልክዐኛ ርግብ ኣደ ጎይታ ኢየሱስ ክርስቶስ ቅድስት ድንግል ለምንልና። ቅድስት ድንግል ለምንልና። ኣደን ገረድን ዝኾንኪ ቅድስት ድንግል ማርያም ተሓጐሲ ደስ ይበልኪ። ነቲ ኣብ ሕቑፎኺ ዘሎ ጎይታ መላእኽቲ የመስግንዎ እዮም። ኩርቤልን እውን ብፍርሃት ይሰግድሉ። ሱራፌል ድማ ብዘይ ምቁራጽ ክንፎም ዘርጊሖም እቲ ናይ ምስጋና ንጉስ እዩ ይብሉ። ንሱ ብብዝሒ ምሕረቱ ኃጢአት ዓለም ክድምስስ መጸ። ቅድስት ድንግል ለምንልና። ቅድስት ድንግል ለምንልና። ኣምላኽና ንሕና ህዝብኻ ኣብዚ ቤትካ ዘለናን ብርሑቕ ዝከታተሉ ዘለውን ንፍቕርኻን ንምስጋናኻን
ننبس وكفنا أبيتنا ناب سرحنا ناب نابرانا أبيت كريستياننا ناب زلات أقمنا بخاخنا قربائنا مو زي أبيهر أملاخ إذا ممسعنا زي أباها قبول يخون لنا نزي تقبل كادم ماك زي أبيهر نفس وكفنا نحطنا ملسيه بكا هوتنا بسلام كخيد قبر نبيت كريستياننا فصوم عرق سلام كتركب سقا خابز حلا بقعات قبرنا بمسقانا خمزي إلنا هنصلي بسمايات ربنا اسمك يقدس من قصات مزافات كم تاب سماي كم دمام تريون عائلة مقبنا لما هبنا نحن نزودلنا بدلهم كم تحدقنا لهم بدلنا نعصنا ندقلنا كفاتنا ننبر فتنا يتتونا من قسين حيلين كبرن نزل عالمنا تكاين ما أمين وزتي مريم بناي قدس قبري ملا سلام تا سلام لك اللخو بحنا غدنقري بسيقا خون دنقري خاد جابير تواد كويتا سراوي سلام لك اللخو نشغي كوان السبرغتي غفرا كرسخون برغم تسقل يا بير مساقي يوفست دس فلكي هدياتنا صريلنا نفتو دقي يس كرساس منتانا محرات لمن لنا أمين سبحان لأبيه وولد ومنفس قدوس وولد ومنفس قدوس بوانجيل لزمهارن بأوريت وبنبيعات بأوريز وبنبيعات لزناززن بكم مهارن اجزئنا بكم مهارن اجزئنا سبعة سبحة كمن أملك كل زفترنا هللويا سبحات لأب وولد ومنفس قدوس منجل لزمارنا وبنبيات لتنعمزنا كما مهارنا اكزينا سبعة لا أدي عبير كما نملك لك هايل كبر وسبحات وإزاز كالعالم لك هايل كبر وسبحات وإزاز كالعالم هللويا لك هايل كبر وسبحات وإزاز كالعالم لك هايل كبر وسبحات وإزاز كالعالم يسوع ክርስቶስ ከኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይል
ወሰወኒ ውእቱ እስመ ኮንከኒ ረዳእየ እስመ ኮንከኒ ረዳእየ ብባኩኪ አቡነ ሰማያት ይትቀደስ ዘበሰማያት ይትቀደስ ስምከ ይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ዘተአበሰ ለነ ኢታብአነ እግዚኦ ውስተ መንሱት አለ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ከኃይል ክብር ወስብሐት ወእዘዝ እስከ ለዓለም ከኃይል ክብር ወስብሐት ወእዘዝ እስከ ለዓለም ከኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወሰወንየ ውእቱ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለነ ኢታብአነ እግዚኦ ውስተ መንሱት አለ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም
አማኑኤል አምላክ የለከ ኃይልክ ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ወስብሐት ወዕዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይልክ ወስብሐት ወዕዘዝ እስከ ለዓለም ወተወልየ ውእቱ እስመ ኮንከኒ ረዳእየ አቡነ ዘበሰማያት ይትቀደስ ስምከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ደግለነ አበሳነ ወጌጋየነ ከመንነኒ ለታበሰለን ኢታብአነ እግዚኦ ሰማዕነ አላድነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ከኃይልክም ወስብሐት ወዕዘዝ እስከ ለዓለም ከኃይልክም ወስብሐት ወዕዘዝ እስከ ለዓለም አሜን አምላክ የለከ ኃይልክም ወስብሐት ወዕዘዝ እስከ ለዓለም አሜን አምላክ የለከ ኃይልክም ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይልክም ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይልክም ወስብሐት ወዕዘዝ እስከ ለዓለም ወተወልየ ውእቱ እስመ ኮንከኒ ረዳእየ አቡነ ሰማያት ይትቀደስ ስምከ በሰማያት ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ደግለነ አበሳነ ወጌጋየነ ከመንነኒ ለታበሰለነ ኢታብአነ እግዚኦ ሰማዕነ አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት
ኃይል ወስብሐት ለዓለመ ዓለም ለከ ኃይል ወስብሐት ወእዘዝ ለከ ኃይል ወስብሐት ወእዘዝ እስከ ለዓለመ ወስብሐት ወእዘዝ እስከ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም ኃይል እስመ ኮንከኒ ረዳእየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በምድር ሲሳየነ ዘለለ ሀበነ አበሳነ ወጌጋየነ ከመ ንሕነኒ ለዘአበሰለነ ኢታብአነ እግዚኦ ሰመንስ አላ አድኅነነ ወባልሐነ እምኩሎ እስመ ዚአከ መንግሥት ኃይል ወስብሐት ለዓለመ ዓለም ከኃይል ክብር ወስብሐት እስከ ለዓለም ከኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወተወልየ ውእቱ እስመ ኮንከኒ ረዳእየ እምልባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ከመ ንሕነኒ ለዘአበሰለነ ኢታብአነ
وبأن እግዚኦ ዘመንፈስ አላ ድኅነነ ወባልሃነ እምኩሎ እኩየ እስመ ዚአከ ይእቲ መንግሥት ኃይለ ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለማህየዊ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለዕዘዙ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም አምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለማህየዊ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለዕዘዙ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ
وسبحات وعزت اسكالالم إمامو يدلوك وسبحات وعزت اسكالالم إمامو يدلوك وسبحات وعزت اسكالالم لا أملاك يدلوك وسبحات وعزت اسكالالم لا سلوس يدلوك وسبحات وعزت اسكالالم يدلوك وسبحات وعزت اسكالالم لا يدلوك وسبحات وعزت اسكالالم يدلوك وسبحات وعزت اسكالالم لا سلطانو يدلوك وسبحات وعزت اسكالالم ويانو يدلوك وسبحات وعزت اسكالالم يسوع يدلوك وسبحات وعزت اسكالالم يدلوك وسبحات وعزت اسكالالم يدلوك وسبحات وعزت اسكالالم لا كيد اللعاب ولا كيد اللسبع ولا كيد اللعقوديت ኢየሱስ ክርስቶስ ለዓለመ ዓለም لا كيد اللعاب ولا كيد اللسبع ولا كيد العقد ኢየሱስ ክርስቶስ ትንቢት ነቢ ኢሳይያስ ምዕራፍ 58 ካብ 1 ክሳብ መፈጸምታን ነቢ ኢሳይያስ ምዕራፍ 59 ካብ 1 ክሳብ 8 ነቢ ኢሳይያስ ዝተነበዮ ትንቢት በረኸቱ ምስ ኩልና ንዘለዓለም ይኹን ኣፍካ መሊእካ ጨድር ኣይተቋርጽ ድምፅኻ ከም መለኸት ዓዋብል ንህዝበይ ኣበስኦም ንቤት ያዕቆብ ድማ ሓጢኣቶም ንገሮም ኣብ ጸጽባሕ ሂደልዩኒ መገድታተይ ክፈልጥ ድማ ይፈቱ ከምቲ ጽድቂ ዝገብርን ሕጊ ኣምላኹ ዘይሓደገን ህዝብሲ ሕጊ ጽድቂ ኻባይ ይደልዩ ናብ ኣምላኽ ክቐርቡውን ይፈቱ ስለምንታይ ደኣ ጾምና ንስኻ ድማ ዘይረአኻና ስለምንታይ ከነፍስና ኣሕሳእና ንስኻውን ግዲ ዘይገበርካ እንሆ ብመዓልቲ ጾምኩምሲ ተግባርኩም ኢኹም እትገብሩ ንጉዛኣትኩም ድማ ትገፍዕዎም ኣለኹም እንሆ ብባእስን ብምክርኻርን ብሕሱም ምውቃዕ ጉስጢትን ኢኹም እትጾሙ ድምፅኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም እታ ኣነ ዝፈትዎ ጾምን እታ ሰብ ንነፍሱ ዘሕስኣላ መዓልትን ከምዚ ዝመሰለ ድዩ ከመይ ሰልሰላ ርእስኻ ምድናንን ክሻን ሓሙኹሽትን መንጸፍካ ምግባርን ነዚ ዲኻ ጾምን እግዚኣብሔር ዝቕበሎ መዓልትን እትብሎ ዘለኻ እታ ኣነ ዝፈትዎ ጾምሲ ንማእሰር እከይ ምፍታሕ ንማእሰርቲ ኣርዑት ምዝላቕ ንጥቑዓት ምውፃእ ሓራ ኣርዑት ዘበለ ኩሉውን ምስባርዶ ኣይኮነን እንጌራኻ ንጥሙይ ክትመቅል ነቶም እተሰዱ ድኻታት ናብ ቤትካ ከተእቱ ዕሩቕ እንተረአኻ ክትከድኖ ካብ ስጋኻ እውን ከይትሕባእዶ ኣይኮነን ሽዑ ብርሃንካ ከም ወጋሕታ ኮይኑ ክወፅእ ምሕዋይካ ከዓ ቀልጢፉ ክበቁል ጽድቅኻ ድማ ቀቅድሚኻ ክኸይድ ክብሪ እግዚኣብሔር እውን ደጀንካ ክኸውን እዩ ሽዑ ክትጽውዕ
እግዚአብሔር ከአ خملسلካ ከተአዊ ንሱ ድማ እነኹ خብል እዩ ነርዑት ንምውጥዋት አጻብዕ ንሕማቕ ዘረባኻ ካብ ማእከልካ እንታረሓካ ካብ ናብ ነፍስኻ ንጥሙይ እንተ መቐልካ ንጭንቕቲ ነፍሲ እንተ አጽገብካ ሽዑ ብርሃንካ ኣብ ጸልማት ክወጽእ ጸልማትካ ውን ከም ቀትሪ ክኸውን እዩ እግዚአብሔር ንኹሉ ግዜ خمرحካ ኣብ ምድሪ አጻምእ ንነፍስኻ خصግባ ንዕጽምትኻ ድማ خبرትዖ እዩ ንስኻ ኻኒ ከም ዝሰተየ አታኽልትን ከምቲ ማዩ ዘይነጽፍ ዓይኒ ማይን ክትከውን ኢኻ ደቅኻ ነቲ ቀደም ዝዓነወ خነድቁ እዮም ንመሰረት ብዙሕ ወለዶ ከተقውም ኢኻ ነዳቕ ፍሩስን መሳፍሮ ዝኸውን መገዲ معرين تباهلك خصم إخا بسنبت بتاك الدس معلتي كم فقاد رأسخا خيت جبر اجرخا انت زحتك نسنبت كأدستا نتا الدس معلتك زي أبي هردما كبرتي إلكا انت سمخيا انت أخبر كيا مقدر رأسخا دما انت زي كدكا فقاد رأسخا انت زي جبركا كنتو زرباون انت زي تزاربكا افك زي ابيهر تزارب ايو امو شعوبك زي ابيهر دس كبلكا ايو انا دما نابتبرختي مدري خديبكا رست ابوخا يا ايقوبن كبلعكا اي انه ايدك زي ابيهر نمدحان حصار ايكونتن كي سمعكا ازنو اي صنعون ايو جناخي اعداوكم بدم أصابعكم ببدر رخيسن كنافركم بحصوت الزاربة لسانكم كا كفاءات يناجر الله أمه كفاءات يناجر الله أمه نعخاتكم من أملاككم من أب منجوكم كوينو زفلاليكم سي أبساكم إيو كمي كيس معكم كا أبقدميكم قصو كيس معكم كا أبقدميكم قصو زحب علكم حتياتكم يو بصدق إذا ترى حدا أقايلبون بحق إذا مجود حدا أقايلبون أبكون تنتيو كلو حصوت كأي زاربو كيت أنسو حتياتوني ولدو الله انكو أغو بل يحقفو على باساريت كا يألمو اتخابن قاقحو زبلع يموت كابتي التجفلق دما مندلتو ينقح على بؤم كدان ايكونن بقبرهم كا ايكخدونن يوم قبرهم قبر اكيو ابا اداوم دما قبر عمس قالو اقاروم ناب اكيو قوي نصوح دم نمفساسي قلطفو حسابهم حساب اكيو طفعاتن معناون اب مقدتاتهم الله نمقد السلام ايفلطوان ابا كايدهم كنعنا يلبون نمقدتاتهم يطوايويو اتي بؤو زخيد زبله نسلام كوتو ايفلطان ايو تكسات زابونا قدوس ساويروس تكسات زابونا قدوس ساويروس إبسقوبوس زهاجر قبله صلوته وبركاته يحل مسلين العالم عالم نهوي إزيني أو أهاو نذكركم بقى زي كون لا إله عن وعلاويان هج وتأزاز هوات السيب لهورو من نير جمان واستأساس العالم زدلو لسيطان ولا ملائكته أي شيء نزازيه امدهرز زي سفو اللو أمنتو وأتو زب أمان مكان بكاي وحزن زي حلق ذاتي إيتي عن زي كون امدهريها في السحا منو زي كل يسأل بانتحات عن
بيئت إلت اسم ملائكت يرمموا سرافيل وكروبيل وكلهم صادقان وقدوسان وإي أحدو يسأل يكل بأنت سب بيئت إلت كل فترة إنزا يرمموا ويكون كل عالم تحت فتح እግዚአብሔር ጻድቅ ዝንቱ ውእቱ ዘመነ መዋዕለ አጺድ ዝንቱ ጊዜ ዘየአስሩ ገሪፈ ውስተ ሐይቅ ወይሌልዩ እምነ ዓሣ ሰናየ ወእኩየ ዝንቱ ውእቱ ዕለት ዘይብልዎሙ ለኃጥኣን ሁሩ ውስተ እሳት ማሂደሮሙ ዘለዓለም ጸሎቱ ወበረከቱ ይሃሉ ምስሌነ ለዓለመ ዓለም ናይ እስክንድርያ ሊቀ ጳጳሳት አባ መቃርዮስ ናብ ናይ አንጾኪያ ሊቀ ጳጳሳት ንጽሑፍ አባ ዮሐንስ ኣብ ዝለኣኾ መልእኽቱ ከም ዝበለ በቲ ሓደ ኣምላኽ ዝኾነ ንኹሉ ፈጢሩ ዝገዝእ ብኣብ በቲ ቃሉ ዝኾነ ብቅድምና ዝነበረ ብሓደ ወዱ ኢየሱስ ክርስቶስ ከምኡ ድማ በቲ ካብ ኣብ ዝሰረፀ ብወልድ ዝተገልፀን ዝተመስገነን ምስ ኣብን ወልድን ዝስገደሉን መንፈስ ቅዱስ ንኣምን ከምኡ ድማ ካብ ሰለስተ ኣካላት ሓደ ኣካል ዓለም ከይተፈጥረ ካብኡ ዝተወልደ ቃል እግዚኣብሔር ኣብ ካብ ሓቀኛ ብርሃን ዝተረኸበ ሓቀኛ ብርሃን ኩሉ ዝተፈጥረሉ ወልዲ ዋህድ ብዳሕራይ ዘመን ንባህርየ ሰብ ካብ ፍዳ ንኽፈሊ ብምኽንያት ናይ ኣዳም ትእዛዝ ምፍራስ ብሓጢኣት ተታሒዝና ዝነበርና ንኣና ናብታ እቲ ምስገን ህይወት ዳግማይ ንኽመልሰልና ኣብ ዝፈተወሉ ግዜ ብፍቓድ ኣቡኡ ብግብሪ መንፈስ ቅዱስን ርእሱ ኣትሒቱ ንባህሪና ባህሪኡ ከም ዝገበረ የቕረኽብለልና ምስ ደለየ እውን ብግብሪ መንፈስ ቅዱስ ካብ ንጽሕቲ ድንግል ማርያም ነፍስን ስጋን ወሲዱ ሰብ ከም ዝኾነ ንኣምን ሊቀ መላእኽቲ ቅዱስ ገብርኤል ብቓሉ ምስ ኣበሰራ ብዝተፈለየ ኣካሉ ካብኣ ሰብ ኮነ ሽዑ እውን ትሽዓተ ወርሕን 5 መዓልትን ጸንሰቶ ግሩም ብዝኾነ ስራሕ ከዓ ወለደቶ ናይ ቆፀራ ዘመን ምስ በፅሐ እግዚኣብሔር ነቲ ሓደ ወዱ ለኣኾ ካብ ድንግል እውን ተወልደ ክብል ሐዋርያ ጳውሎስ ከም ዝተዛረቦ ብኸምዚ ካብ ድንግል ተወልደ ድሕርቲ ዘይምርመር ግደት እውን ማሕተም ድንግልና ኣይተለወጠን ስለዚ ከዓ ወላዲተ ኣምላክ ከም ዝኾነት ንኣምን ህፃን ኮይኑ ተወልደ ብጨርቂ ተጠቕለለ ኣብ ደንበ ተደርበየ በዚ ግዜ እዚ ተረኺቡ ዘይበሃል ምስ ኣብን መንፈስ ቅዱስን ዝነበረ ዘሎን ንዘለዓለም ዝነበርን ንሱ ዘመን ተቆፅረሉ ግዜ እውን ተነግረሉ ንሱ ሓደ ወልድ እንከሎ በብንእሽቶ ዓበየ እቲ ሰብ ዝኾነ እግዚኣብሔር ቃል ሓደ ክርስቶስ ሓደ ጎይታ ሓደ ገጽ ሓደ ኣካል ከም ዝኾነ ብኡ ንኣምን ሰማያዊ እዩ ምድራውን እዩ ብተዋህዶ ሰብ ዝኾነ ኣምላኽ እዩ ብመለኮቱ ንኣብን መንፈስ ቅዱስን ዘይመዓራርዮም ሰብ ብምዃኑ ድማ ንኣና ይመስለና ንስጋ ካብ ባህርየ መለኮቱ ኣይወሰደን ባህርየ ስጋ እውን ናብ ባህርየ መለኮቱ ምዃን ኣይለወጠን ከማና ሰብ ኮነ ዳእምበር ነቲ ክዋሃዶ ዝፈጠሩ ስጋና ካብ ንጽሕቲ ድንግል ወሲዱ ምፍላይ ብዘይብሉ ሓደ ተዋህዶ ምስ መለኮቱ ሓደ ገበሩ ዋላ እውን ሰብ እንተኾነ መልኣኽ ኣምላኽነቱ ኣይሓደጎን ኣምላኽነቱ ሓደጎ ምባል ኣይግባእን ብተዋህዶ ሓደ ኣብ ዝኾነ መለኮቱን ሰብነት ትስብእቱን ምልዋጥ ኮነ ባህሪኻ ምግዳፍ የብሉን ብዘለዎ ተዋህዶ ጸኒዑ ይነብር እምበር ብዘይካ ሓጢኣት ብኩሉ ንትስብእት ዝግብኦ ፈጺሙ ከማና ኾነ ናብ ክልተ ባህርያት ኣይክፈልን እዩ ናብ ክልተ ገጽ ናብ ክልተ ግብሪ ኣይፍለን እዩ ከምቲ ኣብ ኬልቄሎን ተኣኪቡ ዓለም ዝሃወኸ ርኩስ ጉባኤ ዝብሎ ድሕሪ ተዋህዶ ክልተ ባህሪ ኣይባህልን እዩ ነቲ ሓደ ተኣምራት ምግባር
نتخالد ما مكرا مقبال هيبنا عين زاربن قويتانا فتارينا يسوس كريستوس سبب زخونا حدا أكال حدا بهارب مخانو تأمرات حمامات نايزي حدا كنزبيون نايزوم ممهارنا أبوتاتنا برغت مسكولاتنا يخون من تنو عسيك يسيت بنت كل زغبر كريتا بس تتعقبي ززيعي أميا لقوات سلام جبريل ملاك ሰላም ለኪን ህልናችሁ ድንግል በስጋችን መዚ ብሩክታ አንቴ ማንስ ወብሩክ ፍሬ ከርስሽ ተፈሥሒ ኦ ምልዕተ ጸጋ እግዚአብሔር ምስለኪ ተአምሪ ሀለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ያሃሎ ምስለ ነፍሰ ፓትርያርክነ አቡነ እንጦንዮስ ምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሽኖዳ ምስለ ኩልነ ህዝበ ክርስቲያን ለዓለመ ዓለም ወሃሎ አሃዱ ብእሲ በሀገረ ኢየሩሳሌም እመሳፍንት ሮሜ ወመጽአ ከመ ይጸልይ ሀበ መቃብረ እግዚእነ ኢየሱስ ክርስቶስ ወሰፈቀደ ይባ መጽአ ኃይል በአምሳለ በግ ከመ ይጉኦ ወፈሪሆ ገብአ ድህሬሁ ወይቤልዎ ቀሲስ ወእለ ምስሌሁ ምንተ ኮንከ ሊቅ ዘይተበውእ ወይቤሎሙ ለምንት አባይክምዎ ለበግ ወበዊኦሙ አልቦ ዘረከቡ ወነገሮሙ ከመ ያብእዎ ለበግ ወሶበ ቀርበ ካይቤ ይባ መጻ ዝኩ በግ ወአልቦ ዘእንበሌሁ ወይቤሎ ለቀሲስ ኦ ሊቅ እመብከ ዘይከለአከ ከመ ኢትባዕ ውስተ ዝንቱ መካን ቅዱስ ወለእመ አመንከ በእግዚአብሔር መሐሪ ይፈቅድ መድኃኒተከ ዛርአየከ ተአምረ ወነገሮ ኃጣዊሁ ወበከየ ወካይ በፈቀደ ይባዕ ወካልኦ በግእ ወይቤሎ ለቀሲስ እሙን ግብር ብከ ዘይከለአከ ወይቤሎ መስፍን በእንተ ዘኮንኩ ከናዌ ወሶበ አምነ ቦአ ወተመጠወ ስጋሁ ወደሞ ለእግዚእነ ኢየሱስ ክርስቶስ ወሃደገ ዘትካት ልማደ ወተአመነ ኃጢአቶ ወአምነ በሃይማኖት ዘቅድስት ቤተ ክርስቲያን ወበእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወከልኦ ኃይል በዊአ ሀበ መቃብረ ወልዳ በአምሳለ በግ ወሰብሖ ለእግዚአብሔር ዘይሁ ምክንያት ለውሉደ ሰብ ኦ እግዝእትየ ቅድስት ድንግል በክልኤ ማርያም ወላዲተ አምላክ ችያቺ ረሰየ መድኃኒተ ለኩሉ ዓለም እግዚአብሔር እግዚእ እንተ እምኔች ትስብእተ ለብሰ አፈልፈለ ህይወተ ዋይተተ ኃጢአተ ወሰደደ ጽልመተ ኦ እግዝእትየ ቅድስት ድንግል በክልኤ ማርያም ወላዲተ አምላክ አምህለች በኃይለ ልዑል ዘጸለለች ወበወልድ ዘተሰገወ እምኔች ወበመንፈስ ቅዱስ ዘቀደሰች ወአንጻሐች ጸሎታ ወበረከታ ያሃሉ ምስሌነ ለዓለመ ዓለም ሃሌሉያ በበዛርትች ማርያም አድነን ታምርች ዋይለ ውርዝትነ ምርሳን ተስፋ ለቅቡፃን በጊዜ ወላዲተ አምላክ ማርያም በኔታ አቅረብኩ ለኪ ሰቲትሙ በልከ መላእክት ማርያም በጾታካ ገዳም
በቅርደቱ በዝናት ይደል ወታምርችዮ ወታምርች ተፈስሐ ኩሉ ዓለም እግዚአብሔር አምላክ ንሕና ምድር ዘለና ባሮትካን ውሉድካን ፍቁራትካን ኩል ጊዜ በቲ ቅዱስ መንፈስካ ብለይትን በመዓልትና ብርእስና ብትገብሮ ሓለዋን ብትገብረልና ሰናያትን ነመስግነካ ኣለና ብቑዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን የዕለት መግብና ለማሃበና ንሕና ዝበደልና በደሎም ከም ዝኸድና በደልና ንኣሳና እንደገድና ክፉኣት ሕመና እምበር ፈተና ኣይተእትወና መንግሥትን ሓይልን ክብርን ዘለዓለም ለካ እዩ ኣሜን። ኣበዝት የመር ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕናኸ ድንግል ስጋኸ እውን ድንግል ኢኻ እግዚአብሔር ተኻት ኮይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ፍረ ክርስኹም ብኸም ተጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪና ንፍትወ ወዲ ኢየሱስ ክርስቶስ ምእንታና ምሕረት ለምነልና አሜን። ኢየሱስ ክርስቶስ ጦማስም ለዘይጸዎ ኢየሱስ ክርስቶስ ብሰይወት ለዘይበሎ ኢየሱስ ክርስቶስ ዘጋነይ ለዘይተሞከ ይባርኩነ ይፈኖ አርአዮ ለጸባይነ ይስምዖ ዋልታው ነሲኦም ኢየሱስ ክርስቶስ ስርቲሁ ምስሌሁ መስገለቱ ቅድሜሁ አዘግተ ወይን ገቦ ቁርባን አምልኮ ስጋ ለተራሁ ውሰደብ ተራሁ አመይት ጋቡ ለምሳ ሱርባን አራሁ ዘመከን ረውዮ ኢየሱስ ክርስቶስ ወግዘ ቀራንዮ ስላየ ገጽከ መናዮ ሰሳለ ሰራፊ ለስለተነደዮ ወባሞትካ አምላካዊ ለብስልናተዮ ለጥባስጋከ ንጸግቦ ወለነቃደምከ ንሰርቦ ኢየሱስ ክርስቶስ ንጉዘገቦ አይሁዳዊ ቃዲ አሚነ ስላሴ ዘአልቦ ይተወልደ ማርያም ዘይበለከ መቦይ ጉራታ ለምደየኦድ ከመከል ብርህቦም ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ መሃሮሙ ለአርዳኢሁ ይትዓቀቡ እምሰብእኩያን ወእምአጋንንት ጸዋጋን ሳህሉ ወምሕረቱ ይሃሉ ምስሌነ ለዓለመ ዓለም አሜን። ይቤ እግዚእ አእምሩ እስመ እምድኅረ ዕርገትየ ውስተ ሰማይ ይመጽኡ ሐሳውያን ነቢያት ወብዙኃን ይመጽኡ በስሜ ዘይብሉ አነ ውእቱ ክርስቶስ ተዓቀቡ ከመ ኢያስሕቱክሙ እስመ ይገብሩ ተአምራተ አብያተ ወይጽሕቁ ከመ ያስሕቱ ህሩያንየ ወአንቱምሰ ኢትትልውዎሙ ወለእመ ይቤልክሙ ክርስቶስ ሃሎ ውስተ ገዳም ኢትጻኡ ትሕስስዎ ወለእመ ይቤልክሙ ሃሎ ውስተ ሀገር ኢትባእዋ ወለእመ ይቤልክሙ ሃሎ ውስተ አብያት ኢትእመንዎሙ ወእምፍሬሆሙ ተአምርዎሙ ለመናፍቃን ቦኑ ይትቀሰም እምአስዋክ ወይን ወእምአሜኬላ በለስ ተዓቀቡ ከመ ኢያስሕቱ ከመ ኢትስሓቱ ወአእምሩ እስመ አኮ ኩሎ ዘይብለኒ እግዚኦ እግዚኦ ዘይበውአ ለመንግሥተ ሰማያት አላ ዘይጠመቅ በማይ ወበመንፈስ ይህሉ ምስሌሁ ውስተ መንግሥተ አቡየ ለበሰማያት እንተ አልባቲ ማሕሌት ተዓቀቡ እምሐሳውያን ነቢያት እለ ይመጽኡ በድኅሪ አጽማን እንዘይለብሱ አልባሰ በግዕ ወእንተ ውስጦሙ እሰ ተኵላት ወመሰጥ ወካዕበ አእምሩ እስመ ይመጽኡ አሕዛብ እለ ይሰግዱ ለአማልክት
ويقتلكم بكل أصناف المدر أمرؤ سمون اسمها اللواك تموت بموت زموت أنا بسجا زلبسكو من أدم ودي بأس تسكل وستهاجر أباي بكما سكل أنا وكلكم تسددوا هاجر وستهاجر وزس أزلفة تكستو اسكداجم سأتي وإتو يدهن وأي موت ويكون رستو ستلاين أنت سأو هروي يوحنس هلوك تتوجه لا أنا بس وستهاجر تعود دائمو يتموتها اسكداجم مساتي وامزت تفلس وسط منجستي زدلو لكم ومثل كلكم يهلوا منفس قدوس ووقتوا يزعلفوا العالم بأنت زهادكو صدق ولا يأمنوا بي كما أمهابا أب مسايكو وأمهابيهو يجب أمرو هوي اسم مرأويه لزيت اللون يحلف تعقبوا وإتتجحاسوا مني عمرو اسمي مسوء أحزاب امدهر تلعالكو من يكمو ويسجدوا لقلفو ويسووا مسوعته لسيطان جهادا ويتميكه بزنتو وأمها أحري هريانية هينتي هومو لألو حزب وأنا فومو كما ورق وست مبقح وأميها يسددو ومو لدجيك أبرهان ويقتل ومو وزس أزلفة من لعبيه أنت تبجحو بأنت أفكروتو شيايا وهيمانوتو بيدهن وبوئتو موائل أهره هو سمايات وهو سمايات ملا كله زي مسح بيه وإي حد زيتا ما يسألها بيه وبوئتو موائل يزر سألائي كردادة مستمر ويحد يلهد زرقو مثل سرناي واستأحاتي مكان وأمزي افينو هراي وأقبرتي كما يفلتو سرناي امكرداد وسرناي السر يوديوو واستموداي وياوئيوو لكرداد بأسات سايلو مرتو يحلو مثلنا العالم عالم آمين تمثل كنو سلام قوي أما يسأل نفسه صدق قوري يسوس يا زمان تواكسو بنتراي تبارتك كبدر وتسيطتك كمل على كره بسلامتك يسوس أدنى أغلس قاونس سبحان لك يسوع بكل دوس سبحان لك يسوع قدس قاونا سبحان لك يسوع سبحان لك يسوع زايد النبوس سبحان لك يسوع كلام قدوس እግዚአብሔር አምላኽና ነቦታትና ካህናት ብዛሃብ ከያም ስልጣነ ክህነት ኩሉ ግዜ ካብቲ ንዘለዓለም ሞት ዘብጽሕ ግብረ ኃጢአት ብንስሓ ክንትንስእ እዚልካ ዘይግለጽ ዝዓበየ ተኣምር ኣብ ሂወትና እናተተግበረ ስለ ዝነብር ዘሎ ነመስግነካ ብቕዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ኃይልን ክብርን ዘላለም ናትካ ኢሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካሎ በሕልና ከድንግልኺ ስጋኻውን ድንግልኺ ኣደ እግዚአብሔር ጌታ ሰራዊት ሰላም ለካሎ ንስኺ ካብ እንስቲ ብርክቲ ኢኺ ፍረ ከርሰውን ብሩኽ እዩ ምልተጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ
ኃጢአትና ከሓትከልና ፍቅር ወድኸ ኢየሱስ ክርስቶስ ጸልያ ምሕረት ለምንና አሜን። وفوسني اسم تهوك على السمتية نفسي يني تهوك فتفاد وإيت ميت بيتساك امجبرك وفوسني اسم تهوك على السمتية نفسي يني تهاوكت فدفادة وإيتميت كتساك جبرك اسمتاوك سمتي نفسي يني تهاوك فرفادة وإتميت كتاك جبرك قوموا واعتمروا كمن قدل وعن لسميع وانجيل قدوس اكزينا وعملاكنا مهرنا وتسهلنا ورسيانا دلوان
ለሰሚዐ ወንጌል ቅዱስ كل جزء محرنا كل جزء يقربنا عين تلبوننا أبره بكم قال ونجيلو خنبر يبقى عنا بحماماتي بجونا بحمام زلو يفوسلنا أسرات افتحلنا مروخات ملسلنا تمهارو بتمرتهم سرحتنا بسرحهم سبح درب قال كيدانهم صنعتنا عوتنا سالطون يهبلنا كابيتهم زوصو هصاونتن منسياتنا بحوفن حوف ولدو من يملسلنا بقعاتك برنا بمسغانا خمزيلنا نصلي بسمايات تنبر ربنا መንግስቶ ወጽድቆ ዘአወፈኒ አወፈይኩከ ያ ዲያቆን ሰማያት ቀሪባ አላኻ መኑትንሶን እዚ ቃልናይ ጎይታናን አምላኽናን መድኃኒናን ኢየሱስ ክርስቶስ እዩ ንኽብሪ መንግስቱ ምስጋና ይኹን አሜን። ወንጌል ዮሐንስ ምዕራፍ 12 27 36 ሕጂስ ነፍሰይ ተጨኒቓ ኣላ እንታይ እሞ ክብል ኦ ኣቦ ካብዛ ሰዓት እዚኣ ኣድሕነኒ ግና ምእንቲ እዚ እንድየ ናብዛ ሰዓት እዚኣ ዝመጻኹ ኣቦ ንስምካ ኣኽብሮ ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓድሽ እውን ከኽብሮ እየ ዝብል ድምፂ መጸ ሽዑ እቶም ኣብኡ ደው ኢሎም ዝነበሩ ህዝቢ እዚ ምስ ሰምዑ ነጉዲ እዩ በሉ ገሊኦም ከዓ መልአኽ እዩ ዝተዛረቦ ብሉ ኢየሱስ ከዓ ከምዚ ኢሉ መለሰሎም እዚ ድምፂ እዚ ምእንታኻትኩም እምበር ምእንታይ ኣይኮነን ዝመፀ እዚ ዓለም እዚኣ ትፍረደሉ ሕጂ እዩ መስፍን እዚ ዓለም እዚኣ ዝድርበየሉ ሕጂ እዩ ኣነ ድማ ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ እዚ ዝበለ ከዓ ብኸመይ ዝበለ ኣማውታ ክመውት ከም ዘለዎ ከመልክተሎም ኢሉ እዩ ስለዚ እቶም ህዝቢ ንሕናስ ክርስቶስ ንዘለኣለም ከም ዝነብር ካብ ሕጊ ሰሚዕና ነርና ንስኻ ደኣ ከመይ ኢልካ ኢኻ ወዲ ሰብ ልዕል ክብል እዩ ትብል ዘለኻ እቲ ወዲ ሰብ እትኸ እንታዋይ እዩ ኢሎም ሕተትዎ ሽዑ ኢየሱስ ገና ንቁሩብ መዓልቲ ብርሃን ምሳኻትኩም ከሎ ስለዚ ጸልማት ከይርከበኩም ብብርሃን ተመላለሱ ምክንያቱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ ደቂ ብርሃን ምእንቲ ክትኮኑ ከዓ ብርሃን ከለኩም ብብርሃን እመኑ ብሎ ኢየሱስ ከምዚ ኢሉ ምስ ተዛረበ ካብኣቶም ከይዱ ተሓብአ ብወዲ ዝኣምን ናይ ዘለኣለም ህይወት ኣለዎ ንኣምን
ድህረ ወንጌል 11 ሰዓት ዘረቡ ርእዩ ኦኖሎት ስርዓተ ቃለ እግዚአብሔር ዝንቱ ውእቱ ዘስልጣነ ሞት ውስተ እዴሁ ወሕይወተ ኩሎ ዘትከውን እምኔሁ በእንተ ሥጋ ጓለ እመሕያው ወመዋቲ ዘነስአ እምኔነ ዘይከስት ሁከተ ወሕማመ ይቤ መድህን ይእዜሰ ተሐውከተኒ ነፍስየ ወምንተ እብል አባ አድኅነኒ እምዛቲ ሰዓት ወባሕቱ በእንተ ዝንቱ መጻኢኩ ለዛቲ ሰዓት አማን በአማን መጻ ሀበ ዓለም ከመ ይትወከፍ ሕማማተ በእንተ መድኃኒት ወያዕርጎ እምገሃነም በብእሲ ቀዳሚት ዘፈጠሮ ወከመ ያግብኦ ሀበ መካኑ ቀዳሚት ሎቱ ለደቂቁ በከመ እቤ ምሕረቱ ወንጽራ ሀቤሁ ዘእንበለ ሀኬት ወንህስስ እምኔሁ ዘእንበለ ጽርዓት ከመ ይረስየነ ስቱፋነ ምስሌሁ ውስተ ስብሐተ መንግሥቱ ወያድኅነነ እስከ እስትንፋስ ተሐሪት ላዕለ ሃይማኖት ወስሙ ቅዱስ ንሰብሖ ወናልዕል ስሞ እስመ ውእቱ ገብረ ንስሌነ ምህረተ በከመ እቤሳይሉ ክርስቶስ መድኃኒነ መጽአ ወሐመ በሕማማቲሁ አድኀነነ። ኣብዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታት ዝተሰሚዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻ መላእ ዓለም ምእንቲ ክሕሎ ጎይታ እውን ካብ ክፉእ ክሕልወኩም ክኸውሎም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ኣብዚ ቦታ ዝኾነ ኣብ ካልእ ቦታ ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ሓትናን ንዓና ኾነ ንዓኣቶም ጎይታ ህይወቶም ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ባሕርን ብምድርን ብኣፍላግን ቀለያትን ብኻልእ መንገድታትን ምእንቲ ዝገሹ ቦታትናን ኣሕዋትናን ጎይታ ብቕኑዕ መንገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ ናይ ግራውትን ኣዋምን ወይንታትን ፍረ ከምኡ እውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ኸብጽሖን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃለነ ኣብ ቅድሚ ኣመሓደርትን ፈረድትን ደያኑ ጎይታ ምሕረቱን ይቕሬቱን ምእንቲ ክህበና ልቦም እውን ብምሕረቱ ኸራሕራሓልና ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳት ኣቦታትና ኤጲስቆጶሳትን ቆሞሳት ቀሳውስትን ኣሕዋት ዲያቆናት መነኮሳትን ኣቦታትን ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ እምነት ክርስትና ንምቕባል ዝሰናደው ኣሕዋትና ጎይታ ከባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ምእንቲ ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ ምእንቲ ሰማዕቲ ኣባ አንጦንዮስን ከምኡውን ብፁዕ ጳጳሳትና ኣባ መቃርዮስን ኣባ ሽኖዳን ጎይታ ህይወቶም ብምሕላው
ኣብ መንበረ ስብከቶም ከጽንዖም ንዓናውን ሓጢኣትና ምንቲ ሓድገልና ጸልዩ እግዚኦ ተሳሃለነ ምንቲ ሓድነት ማሕበርናን ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም ኣጽሊሉ ክሳዕ ፍጻሜ ኸብጽሐና ሓጢኣትናውን ምንቲ ሓድገልና ጸልዩ እግዚኦ ተሳሃለነ ቤተ ክርስቲያንን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎምን ክባርኾምን ኣብ ጽቡቕ ስርሖም ንኽጸንዑ ክሕግዞምን ንዓናውን ሓጢኣትና ምንቲ ሓድገልና ጸልዩ እግዚኦ ተሳሃለነ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቁኑዕ ሃይማኖት ጎይታ ባሪኹ ዓስቦም ክህቦም ምሕረቱ ክጽግዎምን ንዓናውን ሓጢኣትና ምንቲ ሓድገልና ጸልዩ እግዚኦ ተሳሃለነ ንቁርባን ዝኸውን ስርናይን ዘቢብን ዕጣንን መጽሓፍቲ ካልኦት ናይ ቤት መቕደስ ኣቑሑ ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስቲ ሰማያት ክህቦም ንዓናውን ሓጢኣትና ምንቲ ሓድገልና ጸልዩ እግዚኦ ተሳሃለነ ወከፎም በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ልቃውንቲ ኩሎም ዓበይቲ ጎይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበስልጣናትን ፍቕርን ክብርን ከውህቦም ንዓናውን ሓጢኣትና ምንቲ ሓድገልና ጸልዩ እግዚኦ ተሳሃለነ ብሕማም ስጋ ዝደኸሙ ብሕማም ነፍሲ ዝተሸገሩ ረድአ ዘይብሎም ኣረገውቲ መበለታት ዘኽተማ ደኻታት ኩሎም መሳኪን ሰብ ዘርእን ሓረሶትን ዝሽጡን ዝሸያጡን ኩሎም ጽጉማትን ጎይታ ከረህርወሎም ይቕረ ክብለሎምን ከርህወሎምን ንዓናውን ሓጢኣትና ምንቲ ሓድገልና ጸልዩ እግዚኦ ተሳሃለነ ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሳቐዩ ብኣጋንንቲ ዝተታሓዙን ኩሎም ጎይታ ካብ ኩሉ ማእሰርቲ ስጋን ማእሰርቲ መንፈስን ሓረ ኣውፅኡ ምሕረቱ ክህቦም ንዓናውን ሓጢኣትና ምንቲ ሓድገልና ጸልዩ እግዚኦ ተሳሃለነ ምሕረት ኣምላኽ ደልዮም ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽናን ጎይታናን የቕሬታን ምሕረትን ቀልጢፉ ክመጾም ንዓናውን ሓጢኣትና ምንቲ ሓድገልና ጸልዩ እግዚኦ ተሳሃለነ ናይዚ ዓመት እዚ ዝናማትን ወሓይዝን ቀለያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎም ክመልኦምን ንምድሪ እውን ለምለምን ደለምን ገይሩ ኸፈስሓ ንኹሉ ፍጡር ኣጽኒዑ ንእንስሳ ጥሪት እውን ከድሕን ንዓናውን ሓጢኣትና ምንቲ ሓድገልና ጸልዩ እግዚኦ ተሳሃለነ ጸሎትና ክንዝክሮም ዘተሓሳሰቡና ሓደራ ዝበሉና ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓ የቕሬትኡ ክህቦምን ንዓናውን ሓጢኣትና ምንቲ ሓድገልና ጸልዩ እግዚኦ ተሳሃለነ እዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱምን ተኸራኻርን ክፉእ ምኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምንቲ ሓድገልና ጸልዩ እግዚኦ ተሳሃለነ ጎይታናን ኣምላኽናን ክረህረህልናን ይቕረ ክብለልናን ልማኑና እውን ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ሓድገልና ጸልዩ እግዚኦ ተሳሃለነ ጎይታናን ኣምላኽናን ክረህረህልና ይቕረ ክብለልናን ልማኑና ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየና ንፋሲካ ብሰላም ንፍጻም ከብቅዓና ሓጢኣትና እውን ምእንቲ ሓድገልና ጸልዩ እግዚኦ ተሳሃለነ ኣምላኽናን ክረህረህልናን ይቕረ ክብለልናን ልማኑና እውን ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ሓድገልና ጸልዩ እግዚኦ ተሳሃለነ ክርስቶስ አምላክነ ዘመጸወ አመነ እንዲያነ በማማቴ ወይ
ሰብሖ ወናልስሞ ህቡረ እስመ ውእቱ ገብረ መድኃኒተ በብዛ ሳህሉ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን መዲና የክርያ ላይሶን ክርያ ላይሶን እብኖዲናይን ክርያ ላይሶን ላይሶን ክርያ ላይሶን ታወስና የክርያ ላይሶን ክርያ ላይሶን ታወስናይን ክርያ ላይሶን ላይሶን ክርያ ላይሶን ማስያስና የክርያ ላይሶን ክርያ ላይሶን ማስያስናይን ክርያ ላይሶን ላይሶን ክርያ ላይሶን ኢየሱስና የክርያ ላይሶን ክርያ ላይሶን ኢየሱስና የክርያ ላይሶን ላይሶን ክርያ ላይሶን ክርስቶስና የክርያ ላይሶን ክርያ ላይሶን ክርስቶስና የክርያ ላይሶን ላይሶን ክርያ ላይሶን አማኑኤልና የክርያ ላይሶን ክርያ ላይሶን አማኑኤልና የክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ትዝሙታትና የክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያዲናይን ክርያ ላይሶን ላይሶን ክርያ ላይሶን ኖዲና የክርያ ላይሶን ክርያ ላይሶን ታወስናይን ክርያ ላይሶን ላይሶን ክርያ ላይሶን ታወስና የክርያ ላይሶን ክርያ ላይሶን ታምሳስናይን ክርያ ላይሶን ላይሶን ክርያ ላይሶን ማስያስና የክርያ ላይሶን ክርያ ላይሶን ኢየሱስናይን ክርያ ላይሶን ክርያ ላይሶን ኢየሱስና የክርያ ላይሶን ክርያ ላይሶን ክርስቶስናይን ክርያ ላይሶን ክርያ ላይሶን ክርስቶስና የክርያ ላይሶን ክርያ ላይሶን አማኑኤልናይን ክርያ ላይሶን ክርያ ላይሶን አማኑኤልና የክርያ ላይሶን ክርያ ላይሶን ትዝሙታትናይን ክርያ ላይሶን ክርያ ላይሶን ትዝሙታትና የክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን መዲና የክርያ ላይሶን ክርያ ላይሶን ታወስናይን ክርያ ላይሶን ክርያ ላይሶን ማስያስና የክርያ ላይሶን ክርያ ላይሶን ኢየሱስናይን ክርያ ላይሶን ክርያ ላይሶን ክርስቶስና የክርያ ላይሶን ክርያ ላይሶን አማኑኤልናይን ክርያ ላይሶን ክርያ ላይሶን ትስውጣስና የክርያ ላይሶን ክርያ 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 ላይሶን
ሰላም ለኪ ተጸጋም ሊተክብር ወቢል በለልት ጋር አምላክ ሰማያዊ ዘወለች በስጋ ሰላም ለኪ ታቦተ ሕግ አንቀጽስ ገናንሶ ካሊበች ጠቦ አባይሩግ ዘያአቡዱ ወንጌል አፍላግ ሰላም ለኪ ዝትየ ሞለፀሐይ ዳግሚት ሰማይ መዝገበባን ወዘወይን ቀላይ ብኪ ወብኪ ነዳይ ሰላም ለኪ ሰላም ለኪ ሐመር እብል ሙዳየ ብረልረልየትዱል ተላች በብሔር ጠሉል መልካ ገጸች ባርያም ስኡል ሰላም ለኪ ዘወለድሽ ለነ አዝማን ለኪ ወለወልድ ይገኒ ልሳን ሰላም ለኪ ሰላም ለኪ ሰላም በድንግልና ሕፅብ በቅድስና ሰላም ለኪ ታቦተ ሙሴ ዘማምልክ ታምሪ ብእሴ ወሐወልተ ስም ዘሙሴ ያስ ወለኪ ወልድኪ ለወዳሴ ስብሐት ለከ አመነ ሰላመከ መምለክትን ክርስቶስ ወልደ አምላክ ወሰብ ጊዜ ፍና ሰርክ ባውደ መብል ዘረፈከ ምስለ አርዳእ ስብሐት ለከ ቅዱስ ሰለዊነ አዲስ ስራት
እተውሃብኮሙ ለሐዋርያት ድረበሉ ፍሳኦሪት ስብሐት ገሰረከ የሰው ሐዋርያት አብሩ ተታቆሙ ድረ ተደደሩ ተስካረከ ከመ ይግበሮ ስብሐት በእንተ ይሁዳ ዘትቤ ያገብአኒ አሐዱ ተስሎተ ጥንቱ ነገር ለለፈቀዱ ዛራይከ ርደተ እዱ ስብሐት ለከ ወቱ ብእሴን ታቀረ እበደ እማየሶስ ወይተ ወልደ እያግባይ ከጊዜ ፈቀደ ስብሐት ዛቲ ሰዓት ባይደወ ክሌ ጻድቃን እንተተገለጸ በአምሳለ በድን ኢየሱስ መጽአ ሙታን ስብሐት ለከ አንተ ኩሎ ባለ ፍቅረ ሰብ ዘኮንከ ለሕማም ወሞት እስከ በጻእከ ይእዜኒ ተወከፍ ነጋወ ወሰድከ ስብሐታት ዘናጨርብ ለከ ዘንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻእከ ይእዜኒ ተወከፍ ነጋወ ወሰድከ ስብሐታት ዘናቀርብ ለከ ስብሐት ለከ አንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻእከ ይእዜኒ ተወከፍ ነጋወ ወሰድከ ስብሐታት ዘናጨርብ ለከ ስብሐት ለክሙ ስሉስ ቅዱስ መገብተ ሰብዓቱ ኃጥአት ዘትሁቡ አስበ በሰርከ ዕለት ለቀደምት ወለሐድት ስብሐት ለማዕረጋት አሰርቶ ዳግባይክሙ ፀሐየ ሰብሐብክሙ ጊዜ ሰርክ ጸለየ ሕዝቅያስ አመደወየ ስብሐት ለዘጸለዮ ሥላሴ በባይራነ መንፈስ ሪብ እለ ትሰምዑ ሎሳሰ ልብ ወትፈጽሙ ዛንትባብ ስብሐት ለከ በይነ ሥጋዌ ስሳዮ ወመንፈሳዊ ርበዩ ለዘርእበሰ በየጋዩ ሥላሴ ዘትሄልዮ ስብሐት ይዘንብናሰር ዳዊት አምስተ ናስ ቆመ ሰለስተ ገብራተ ድረ ፈጸመ ዘማርክምዎ ለዳዊት ቅድመ ማሩን ሥላሴ ዳግመ ስብሐት ለክሙ የፍናሰርክ አምልክት አማወሰናይ ስቆመ ሰለስተ ግብራተ ድረ ፈጸመ ዘመሃርክምዎ ለዳዊት ቅድመ መሃሮነ ሥላሴ ዳግመ ስብሐት ይደብናሰር ዳዊት አመ ውስተ ናስ ቆመ ሰለስተ ግብራተ ድረ ፈጸመ ዘመሃርክምዎ ለዳዊት ቅድመ መሃሮነ ሥላሴ ዳግመ ስብሐት ለክሙ ለእግዚአብሔር ችያነ ዘፈጠረ ከመናስ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ እፀ መድኃኒት ኃይልነ ወፀወነነ ዛዘ ሰማይ ምድርን ዝረዝረን ዝፈጠረ ብሓደ እግዚአብሔር አብ ናምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስሉ ዝኾነ ወልደ ዋህድ ናምን ካብ ብርሃን ተረፈ ብርሃን ካብ ሓቀኛ ኣምላኽ ተረፈ ኣምላኽ
ተወልደ እምበር ፍጡር ዘይኮነ መለኮቱ ምስኣብ ማዕረ ዝኾነ ኩሉ ብኡ ተፈጥረ ጀጋው ግና ኣብቲ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ ምድኻና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘቤን በንተናዊ ሓመሓመመ نهم بارتنا عالم حتيات زدم سسنا إجزابير جنشل من تنا مكرات قبلوا كبارعد حتيات حراوت عنا كبير سيد أن منزعون بتخبر دمو مدحنيت زخنا مسكولون فويسنا أو قويتا دخمنا نسألتنا نتقبل لنا نحيلس علينا ديابلوس بأجرنا كم إن رجس جبرنا توترو زت أبأنا خفو مسأورياتاتو أرحقلنا إذا سمون زي أخا بسلام بحدنة بفقر بحدن أفتسمنا بدحاننا أفتسمنا آمين بناي جزئتنا مريم صلوتن بناي قدوسان سمايتات أمالارنت قدست برهانة سياخا بفسهام بدستان أرئينا آمين رأس تغطاو نزب السمايات 40 حدن شريا ليسون
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ውዒልኩም? ደሕና ውዒልኩም? እግዚአብሔር ዝተመስገነ ይሁን። ጀሚርና ነዚ ዕለት እዚ ክሳብ ሰዓት ዘብፅሓና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፅሓዮ። እቶም ብኣካል ኣብ ዙርያ መቕደሱ መፂኹም ብዛዕባ ሕማማቱ ከነስተንትን ከነምልኾ ከነመስግኖ ክንጋባእ ዝፈቐደልና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፅሓዮ። እቶም ብስራሕ ምኽንያት ብሕማም ምኽንያት ብረሓቂ ቦታ ምኽንያት ዝተፈላለየ ፀገማት ብመጓዓዝያ ምኽንያት ብኣካል ኣብ ዙርያ መቕደሱ ክትመፁ ዘይከኣልኩም እንተኾነ ግን ንኹሉ ቤተ ክርስቲያን ትህቦ ኣገልግሎት ኣብዚ ዘለኹሞ ብስራሕኩም ኣብ ገዛኹም ኮንኩም ብጥብኣትን ብኣንቃድዎን ትከታተልዎ ዘለኹም ከዓ እቲ ብሕቡእ ዝርኢ እግዚኣብሔር ሴተ ጻድቃን ኣስበ ትሑታን ይኽፈልኩም ትብል ቅድስት ቤተ ክርስቲያን። ኣቦና ኣበይ መልአከ ሰላም ኣበይ ቀሺ ወልደ ትንሳኤ ሒዞሞ ዝነበሩ ርእስቲ ዳርጋ ኩላህና ነርና ይኸውን ኢለ ይሓስብ። ነቶም ዘይነበርና ንመዘኻኸሪ ነቶም ዘይነበርና ከዓ እንታይ ከም ዝነበረ ምኸውን ኣብ ውሽጢ ቤተ ክርስቲያን ምጥፋእ ዝብል እዩ ማለት እዩ። ከምኡ እንዲ ነይረሓቀ ትርእስቲ ኣብ ውሽጢ ቤተ ክርስቲያን ኮንካ ምጥፋእ ምስ ኣምላኽ ኮለኻ ምጥፋእ ዝብል እዩ። እግዚኣብሔር ዘስተውዕሉ እምሮ ይሃበና ክንመሃረሉ እዩ። እቲ ታሪክ ተቐሚጡ እዩ። ቅዱሳን ኣቦታትና ኣርባዕተ ነገር ጸጋኻ ምልላይ በቲ ዘለካ ጸጋ ዕጉብ ምዃን፣ ነቲ ዘለካ ጸጋ ምዕቃብ፣ ነቲ ዘለካ ጸጋ ምስግጋር እዩ። ይሁዳ 3 ዓመትን 3 ወርሕን ጎይታ ኣብ ዝሓደሮ እናሓደረ ኣብ ዝወዓሎ እናወዓለ ካብ ጎይታ ብቓሉ ዝተማህረ ካብ በረኸት ጎይታ ብ5 ሕብስቲ 2 ዓሳን 5,000 ከጽግብ ከሎ ኣብቲ በረኸት ዝወዓለ ጎይታ ኢየሱስ ክርስቶስ ካብቶም 12 ሐዋርያት ክኸውን ዝመረጾ ምምራዝ ጥራይ ዘይኮነ ከዓ ከም እሙን ኣገልጋሊ ተሓስ ገንዘብ ዝመደቦ እዩ ነይሩ። እግዚአብሔር ዘስተውዕሎ እምሮ ይሃበና። ሕጂ ርእስትና ይሁዳ ስለ ዝኾነ እምበር ብዙሓት ምስ ኣምላኽ ኮለኑ ዘይፈልጡ ቅዱሳን ኣቦታትና ሰይቲ ሎጥ ብኢድ መላእኽቲ ተታሒዛ ኮላ ጠፊኣ ይብሉ ማለት ኣምላኽ ተሪሕቕካ መላእኽቱን ተሪሕቕካ ኣገልገልቱን ተሪሕቖም ውሃስ ደጋፊ ሲኢንካ ትወድቕ ማለት እዩ። ምስ ተዳናጉየ 4 ትእዛዝ ሂቦም ነፍስኻ ኣድሕን ኣብ ዝጎልጎል ጠጠው ኣይትበል ናብ እምባ ህደም ኢሎም መልእኽቲ ተዋሂብዎ ምስ ተዳናጉየ ግን ንሎጥን ንሰይቲ ሎጥን ንደቂ ሎጥን መላእኽቲ ኣምላኽ በእዳዎም ሒዞም ካብቲ ናይ ሰዶምን ጎሞራን ነበልባል ኣውፂኦሞም እዩ ዝብል። ሰይቲ ሎጥ ግን ብኢድ መላእኽቲ ተታሒዛ ኮላ ጠፊኣ እዩ። እግዚአብሔር ይቕረ ይበለልና። ይሁዳ በኣፍ ነቢ ሆሴዕ እንታይ ኢሉ ነይሩ ብዛዕባ ህዝቢ ኣምላኽ ክዛረብ ከሎ ኤፍሬም ዘይተገምጠለ ቅጫ እዩ፣ በቲ ሓደ ዝሓረረ በቲ ሓደ ዝበኽዐ ማለት እዩ። ቅዱሳን ኣቦታትና ኢቱር ሃቤሃ ለጥበብ በእክልየ ልብ እስመ ዘክልየ ልቡ ህዎ ክእቱ እዩ። ናብ ኣምላኽ ክትቀርብ ከለኻ ናብ ኣምላኽ ክትቀርቡ ከለኹም ብክልተ መገዲ ኣይትቕረቡ እዩ። ክልተ ልቢ ዝሕዝ ማለት ዝጠራጠር ንክልቲኡ ኣይረክብን እዩ። ዝሃሰሰ ክልኤተ ይረከበ ኣሃተ እዩ። ይሁዳ ብዙሕ መምሃሪ ነይርዎ። ከምዚ ናይ ይሁዳ ዝመሰለ ታሪክ ብዙሓት ኣምላኽ ዘፀውዖም ዓበይቲ ሰባት እውን ከይተረፈ
ብዙሕ ኣጋጢሙ እዩ ኣቦታት ቤተ ክርስቲያን ከዓ እንታይ እዮም ዝብሉ ድኹማት ምዃንኩም ክትፈልጡ ውድቀት ሓያላት ዘክሩ ኣብ ውድቀትኩም ተስፋ ከይትቆርፁ ከዓ ትንሳኤ ረሲኣን ብንስሓ ዘክሩ እዩ ሳምሶን ብፍሉይ ክብሪ ዝተፀውዐ ገና ኣብ ማህፀን ከይተሃንፀ ዝተቐደሰ ዓብይ ናይ ኣምላኽ ናዝራዊ እዩ ጸጋኻ ዘይምልላይ ጸጋኻ ዘይምዕቃብ ግን ናብ ከቢድ ሳዕብን እቲ ጸጋ መከራ ይኸውን እግዚአብሔር ዘስተውዕሉ እምሮ ይሃበና ስድርኡ ቅዱሳን ሰባት ነይሮም ፍላይ ከኣዲ እዩ ቅዱስ ዘርኢ ክትወልዲ ኢኺ እሞ ዘስክር ነገር ዘርክስ ነገር ኣይትብልዒ ኣይትስተይ ምስ በላት መልኣኽ ኣምላኽ በል በዓል ቤተይ የሎን እሞ በዓል ቤተይ ኣብ ዘለወሉ ንኽልቴና ንገረና ኢሉ ከምኡ ገይሩ ከዓ ንኻልኣይ ግዜ ተገሊጹ ነጊርዎ ሳምሶን ገና ክዓቢ ከሎ ብመንፈስ ቅዱስ ይመርሖ ስለ ዝነበረ ፍሉይ ሰብ ክኸውን ጀሚሩ እዩ ቁሩብ ከይሰጎመ ግን ክልተ መገዲ ሒዙ እዩ እግዚአብሔር ዘስተውዕሉ እምሮ ይሃበና ንናዝራውነት ኢኻ ተፀዊዕኻ ኢሎሞ ምስክር ኢና ኣነን ኣዴኻን ኣነን ኣቦኻን ከይተሓነፅካ ኣብ ማሕፀን ናይ ኣምላኽ ሰብ ክትከውን ኢኻ ተፀዊዕኻ በቲ ተፀዋዕካዮ ኺድ ኢሎም ኣይ ከይድን እየ ብድላይ ዝኸይድ ኢሉ ንናዝራውነት እንድሕር ዘይተቐቢልካዮ በል ንዓኻት መስላ ኣመንቲ ኣምፂኻ ምስ ኣምላኽ ንበር ኢሉ ከም ድላይ እየ ዝነብር ኢሉ እግዚአብሔር ይቕረ ይበለልና ምስ በዓል ደሊላ ምስ ኣመንዝራ ፍርቂ ህይወቱ ብናዝራውነት ምስ እግዚአብሔር ፍርቂ ጎኑ ብምንዝርና ምስ ደሊላ ክኸይድ ጀሚሩ እንታይ ርእስትና ዝሃሰሰ ክልኤተ ይሃሰስ ይረከበ ኣሃተ ክልተ ዝደሊ ሓንቲ ይረክብኒ ንእግዚአብሔር ባዕሉ ገዲፍዎ ደሊላ ከዓ ደም ኣሕዋታ ክትከፍል እያ ቀሪባቶ እምበር ሰብኣይ ክኾና ክትወልደሉ ክትዝምደሉ ኣይኮነትን ስለዚ ብኸምዚ ታሪኹ ኣባላሽ እግዚአብሔር ዘስተውዕሉ እምሮ ይሃበና ኣርእስትና እንታይ እዩ ኣብ ውሽጢ ኣምላኽ ኣብ ውሽጢ ቤት ኣምላኽ ምስ ኣምላኽ ኮንካ ምጥፋእ ሳዕቤኑ ከቢድ እዩ ቅዱሳን ኣቦታትና ነዊሕ ኣርእስቲ ጽሒፎም ለለዉ ምን ተዋሃቡከ ኣይሁድ ይሁዳ ዘከመ ወሃበከ ክርስቶስ እዩ ወይሁዳ ከምቲ ክርስቶስ ዝሃበካስ ኣይሁድ እንታይ ሂቦሙኻ እዩ እግዚአብሔር ዘስተውዕሉ እምሮ ይሃበና ምናልባት ኣቐደም ኣቢሉ ኣብ ናይ ፍርቂ መዓልቲ ዝተነበበ ተግሳጽ ዝብል ናይ ቤተ ክርስቲያንና ንህና እቲ ጉድለት ክንትርጉሞ ነይርና ናይ ይሁዳ ጸገም ቅኒ እዩ ቅኒ ከዓ ንብዙሕ እዩ ኣባላሽ ኢሉ ካብ ኣብየልን ቃየልን ጀሚሩ ብቕንኢ ንሓዉ ከም ዝቐተሎ ዳታንን ኣቤሮንን ኣብ ሙሴ ብቕንኢ ከም ዝተለዓሉ ኤሳው ኣብ ልዕሊ ሓዊ ያዕቆብ ከም ዝቐንዐ ብቕቢሉ ናብ ይሁዳ መጺኡ ማለት እዩ ይሁዳ ነቲ ንመቕበእ እግሩ ጥራይ 300 ዲናር ዝወድአ ጎይታ ብኽንደይ ሸይጥዎ ብ30 ቅርሺ እግዚአብሔር ዘስተውዕሉ እምሮ ይሃበና ነቲ ክቡር ነገር ብሕሱር ነቲ ብደም ክርስቶስ ዝተዓደገ ሰውነትና ብርካሽ ክንሰጦ ቀሊል እዩ እግዚአብሔር ጸጋ ኣምላኽ እንተዘይረዲእና እዩ እቲ ንመቕባእ እግሩ ጥራይ 300 ዲናር ዝወድአ ጎይታ ይሁዳ ግን ብ30 ቅርሺ ሸይጥዎ እዩ እግዚአብሔር ዘስተውዕሉ እምሮ ይሃበና ስለምንታይ እዩ ዝርእስቲ ኮይኑ ሎሚ ረቡዕ በዛቲ ዕለት ኢሉ ጀሚሩ ሎሚ ጎይታናን መድሓኒናን ኢየሱስ ክርስቶስ ኣብ ቅድሚ ጲላጦስ ንድሕሪት ተኣሲሩ ገበነኛ ተባሂሉ ንሞት ዝተፈርደሉ መዓልቲ እዩ ወይ ዕለት እዩ ነቲ ጻድቕ ሓጥእ ምግባር ነቲ ሓጥእ ጻድቕ ምግባር ክልቲኡ ሓጢኣት እዩ እቲ ህዝቢ እንታይ ኢሉ ይጭርሕ ነይሩ
بربان يفتح بربان تايز قبر نيرو ببعاد كتمان بقتلت 7 زت عسرة قبننياي نبربان أوصايو ناتي حواتهم زقتله حواتهم زعمسه هديتاتهم زقتله نعوق وصلهم شريهم زابير زستوعل أمره هبنا نخرستوس كان تايك جبريل ومسقالو سو كون فتح بزعلم امدلو سدت لهرودس كأو يدمي أب علم فتحين دزهلو نيرو أتي 14 شيء حسانات 214 شيء حسانات قتل هيرودس نسوخ سدد نسوخ أسر نسو نموت كفرد متجب أب علم جن فتحي يلا سلقالات وجزابير استمسكنا يهون سلازي ني ويتانان مرحنا نيس كريستوس ندحري تأثيرو أب كنمي بيلاطوس جبننيا خوينو ربع نموت زتفردلو كبر نزخر سميهون موتو جن نايكون تموت هايكونن كل جزية تراي حمامات كوين زي كونس أبوتاتنا موت زي موت موت كما يسأر لموت موت كما يحيي وملومتان زي موت موت نموت من انت قتل موت نموتان هياو انت قبر موتاي سلازي يوحنس أفورك نيهودا بخيلو نيهودا بخيلو هراي نيهودا خنذكر كلنا نيهودا موقاس زي كونس اتي قويتا بمحلافنا يهودا زتخفللنا واقع قويتا الربع لومي أبكن بيلاطوس قريبو ندحري تأثيرو نموت اند زي فرد نيرو كساب حجي موت محلنا نير كساب حجي أبارنت محلنا كساب حجي أمرقب محلنا نير جن نعنا صادقان نخجبر نسو جبننيا خوين نسو جبنا سيرو نموت استفردلو نروح نذكرينا تأكيبنا نتستجبرلنا وعلات كنذكر نعين حتى نخلهم حتى أن كتبلسي أبكر من بيلاطوس قريبك نموت تفريد كايل سلازي حمامات كل جزء حماماتي كمتي هدا نقيتو زتعلمه كمتي هدا كبرتو زي فلته كمتي هدا صقو زي فلته نتخبر نجر بحسر نجر زشته نحنا خاو تماهرنا كسبت به وتزلنا نخنتنكا نعنا نتمرتنا يتصحيفي سلازي يهودا مس قويتا خلو اب قويتا خلو يطفي أبيت أملاخ مس أملاخ كون كامت فاخا بتعم هذا جنيايل هناتو يقدس الله يسبح الله يمهر الله يقوم الله يقلقل الله سلزبلها أبيت أملاخ كون كامت فا بتعم خبيدي ذا غير زستوعل أمرها بنا سلازي نفس وكف حسابنا زربانا قالنا نتن زلا علماوي هوات نرغبالو كخون يقدس بيت كريستيان تزخاخرنا سلازي ناي يهودا مجدي هندبت زمزاي نبرن حدا جزا حدا جرب صيلو بحدا معلتي أيودغن نالبات مبوتات فلتو أبعدنا في الحوز بالعلو نتجرب وشتي نتسرو يزبالعيل نتسرو مسبالعو نفاس مسمزة تجرب نتاي يزبل كمبل اللي يزودو يهودا جنا مسيهدا مسقويتا قولي بس نيريل قويتا بزعوي تزاربن يوحنس وانجيلاوجن كابت حدرز توهبو موبا يسرق نيريلو سلازتك أنت أبتب نوح جزية تلاماميد ويسألني زيادة نستنتنو محرة أملاخ جن
صباح أملاك تفقدون إحنا أنت لنا بوتات ناس فيهم كجلسوا يوم إتنا إحنا نملكه قويتا إتمدحاني يهودا مشت قويتو أبجبو عربون تقبلوا هلو يتدفيو نيهودا حسيبو كبرنا زخر السميهون نخمزز مسألة قويتا إنا نملخ نخمزز مسألة قويتا إنا نسكت كما أنا خمسة بندزخون نيرو زي فلتكو خامسي لك خمس غير كحج خامسي خا وسع مبلا نيرو مالت جن حساباتي كم حساباتكم ما يكونن مقدتاتي كم مقدتاتكم ما يكونن ناي قليانت عتاقة عاتيقو نيهودا مشت قويتو أبجبو جنزب أتي خلو تدفي وحسيبو سلازي أسرو خنسعب إنا تسوي عنامو كله تمنتنا زغفلون لا ذكرنا أسرو نعو زخبر هيوتك هلونا قدوس فقادي هنالنا نملأ قدس بيت كريستيان بانك عدوان بهداتن سنيلكم سلسة معكمو أبتقبر واسألوات كل إجزابير اسمعهم سلقالات إجزابير استمسقنيهم راي قال يوم تسمع لنا ربنا بمرقتها ما صباح قداس يلنا كلنا دما تدالينا نمسا مسجد كدانا مقربينا تعداد خيرنا تمسانا سكيرس حنا خين فرحمو قدم سجدنا حر دما حسبت اغرغرنا قداس يلنا نوح قبليو اغلغلتنا صباح ونمو ناي صباح سبات غبرنا بديتات بأحد مساء إخلاماي دما أبدأ السلام الله كلنا إخلاماي تعمنا نخيد كموينتم حزن تنياتاتون اللو زي رخبكم ماموين كترخبوهم تخلو إخوامما نايس بحسابات كبرنا جزابير كل زبس حد ما جزابير قبل له بنام صلاة سبع ساعة 6 صباحا يا جبيب ممكن تتغير في الحمام ما يا سؤال أنا እግዚአብሔር አምላኽናን ጎይታናን መድኃኒናን ኢየሱስ ክርስቶስ ንዓናን ፍጡራትካ ብጸጋ ጥምቀትካ ውሉድካ ክንከውን ስለዝገበርካ ነመስግነካ ኣለና እግዚአብሔር አምላኽ በዚ ተበጃውነትካ ዝድማ ንዓና ተበጅኻ ናይ ዘለዓለም ህይወትን ናይ ዘለዓለም ርስትን ክህልወና ጌርካ ኢኻ እሞ ክብርን ምስጋናን ንዓኻ ይኹን እንሆ አምላኽና ኣብ ኩሉ ትምለኽ አምላኽ ኣብቲ ስምካ ዘይከብረሉ ዝመስል ቦታ ኣብኡ ንዓኻ ዘኽብሩ ካህናትን ንዓኻ ዘኽብሩ ኣገልገልትን ምእመናንን ክንህሉ ስለ ዝገበርካ ክብርን ምስጋናን ንዓኻ ይኹን ካብ ቤትካ ዝጠፍኡ ዓበይትን መንእሰያትን ክትመልሶም ቅዱስ ፍቓድካ ይኹነልና ነቶም ኣብዛ ዓብዮም ዝጠፍኡ ድማ እግዚአብሔር አምላኽ ዝምለሱሉ ምስጢር ኣባኻ እሞ ናባኻ ነማዕቑቦም ኣለና بقعات كبرنا بمسجانا خمسة إلنا هنصلي بسمايات تنبرا شنكاي قدس منقستغات انصافات كان طيب سمايكم دمان فريخون علات مقبنا لما هبنا نحنا نزبدلنا بدلهم كم زحرقنا لهم بدلنا نعوسانا دقلنا كفاد حنا نامبرا فتنا يتتونا منقستن حايلين كبرن زل علمنا تكايما أمين وزت يا مريم بناي قدس جبريل ملا سلام تا سلام لك الله حلنا غدن كلي خي بسقا خون دن كلي خي ادي جابير توات قوي تاسراوت سلام لك لخون سخي كبان سبرختي خي فركر سوم برخي
ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ከም ሰናይ ፍቃድ እግዚአብሔር ጽባሕ ነፍስ ወከፍ ሰብ ተዋሓደ ሓደ ክልተ ዓርኩ ጎረቤቱ ተማሊኡ ክመጽእ ተስፋ ንገብር ይቀኒልና። All right, youth, we'll have the usual discussion, few minutes. The youth come forward, okay? How are you? Come on. أعزم لك نعم forward, come forward. You can sit, you can be on this side too. You can hear me, right? Yes. Yeah, come on this side. عادة بزغن. عربي. أعشكم. أبزغكم كل يوم. You can sit on this side. Yeah, why not? الآن أفتح هذا ونهار. Okay. In the name of the Father and the Son and the Holy Spirit, one God. Amen. How are you doing, guys? How are we doing? Are we together? How are we doing? I know it has been a long day, right? We are okay. No bruise in our knee, thigh. Are we okay? Huh? Sore thigh. If I test you, who can walk without any problem? Right? Can you? Let's sit down there like this. If you can do that, you're okay. If not, right? Yeah. Up. Yes, right now. Then he has a sour thigh. That's okay. That's okay. All right. Okay, thank you. Okay. We'll continue our discussion on Judah Iscariot
And now instead of comparing him with the lady who anointed Christ on his head, right, with the precious and good perfume, fragrance, right? Now we will see what the conversation with Jesus was. And then why is that? So we'll continue. But I will take the topic that Abe Kashi and Abe Margeta used today. You can't get lost while you are in the church. I hope you understand the Grinya somehow, right? That was their topic. It is possible you can get lost while you are in the church. Is that clear? Right? It's possible. In fact, it's more dangerous, as Abe Margeta said, more dangerous. Why is that? Why do you think it's dangerous? You can get lost while you are in church. It means you can be a deacon, you can be a priest, you can be a bishop, right? You can be a good servant, right? Highly educated, but still you can get lost. Why? Yes. Speak up, Skip. If you don't understand it, you don't take away anything from the service, okay? Why is it so serious or dangerous? You can get lost if you are, even while you are in the church. Why is it? Very dangerous, very risky. Okay, let me discuss it, and then if you can get the answer later on, right? Who gets lost while who is with Christ? Who was close with him? He learned from him. He saw so many miracles, right? He had that privilege that only few people got it at that time. Only how many people? How many people get chosen at that time? 12 people. Can you see out of this many millions people, he got chosen out of this many millions with those 12. But still, he got lost. I'm going to read John chapter 13 from 17 up to 30. You can see it later on, okay? The story about Judah starts from 18, but I need 17. This is after Jesus washed their feet, the conversation he told them. I am a master, you know that, I am a teacher, but if I did this to you while I am a master and a teacher, right? How much you can do it's for your friends. You are not a master, you are not a teacher, but you are equal. You can do it. It is the usual custom, slaves wash their master's feet. Right? That's obvious. In fact, that's what they are hired for. That's what they are bought for, the slaves. Own it for. To wash their master's feet. But Jesus did the contrary. He washed it. While he's a master, he washed his disciples' feet. This is one of the characters that upset the Pharisees and the scribes, because he's doing so unusual. While they are seeking to be honored, to be glorified, right? To be feared by their people around them. But Jesus, he was so easy, humble, very approachable. In fact, he serves his slaves. They were slaves, the slaves of sin, but he served them. So he destroyed the, hierarchy. He made them equal. He called them my brothers, my friends, my sons. This is very upsetting for such arrogant people. They seek their glory for themselves. So he tells them, now that you know these things, what are the things? A master washed his disciples' feet. Now I did it to you while I'm a teacher and a master. Do it to each other, to your friends. But verse 17, now that you know these things, you will be blessed if you do them. The blessing comes when? Not when you know it only, but we know it. When you do them, you get blessed. Right? When you do it, you get blessing. In
James chapter 4, I think. The one who knows it but doesn't do it, it is considered for him a sin. A sin. If you know it but you don't do it, it is a sin for you. Now, after this all, Abimelech said he washed his Judah's feet while he had the money, that he received the money to betray his master in his pocket. But he gave him his feet. Remember that he can get lost while you are with Christ. Right? So I am not referring to all of you. Know those I have chosen. But this is to fulfill the scripture. He who shares my bread has lifted up his heel against me. I am telling you now before it happens. Later on they will not be surprised that Jesus knew it way before, right? You know everything. But the disciples, they didn't know. They don't know. And until this moment, nothing. They know nothing about it. So he tells them, okay, you will not be surprised later on, I am telling you now. Right? So that when he eats my bread, he will betray me. I am telling you now, before it happens, so that when it does happen, you will believe that I am he, the one who's betrayed, the one who's going to be crucified. You will know. Right? I tell you the truth. Whoever accepts anyone I send, accept me. Whoever accepts me, accepts the one who sends me. The one Jesus is going to send, who is going to send? The apostles, right? If you accept them, not believe them, right? There's no belief in here. Just as the messengers, accept their message. And the believe in whom? In Christ. There is a belief in Christ. If you accept me and believe in me and believe in the one who sent me, there's a belief in Jesus and his Father. But in the disciples it says, if anyone accepts you, the one I'm sending you, whom I sent, he will accept me. Because they are giving me his message. They are delivering Jesus' message. They are asking me, accept, believe in him. They are not saying, believe in us. No. That's not our message, right? When priests and bishops preach, they don't, even the disciples, when they preach, they don't preach to believe in them. No, believe in Jesus, the one who was crucified for you, for your sins. After he had said this, Jesus was troubled in spirit and testified, I tell you the truth, one of you is going to betray me. He was troubled. Why is he troubled now? He is God. He knows it. Why did he get troubled at this moment? Who can help him here? Why? These are some of the kind of questions that you will get in your life. Why? Jesus is fully God and fully human. Now he's troubled as a human, right? He took our feeling, our emotion, our sense. But he knows it. But he is also, the church fathers interpreted also, he is troubled because one of his chosen disciples is going to be lost, right? He has a very hard heart. He cannot confess, repent. When we get lost, he gets troubled. When you see your friend, your relative suffer, don't you get troubled? Right? He troubled because of that. I tell you the truth, one of you is going to betray me. His disciples started to at one another, stared at one another, at a loss to know which of them he meant. They get confused. Wow, who is he? One of them, the disciples whom Jesus loved, was reclining next to him. Who do you think this disciple is? The one Jesus loved him. He was declining to Jesus.
Who was that? Ariam, you're laughing. Can you tell me? No, it's you. Huh? Peter, I cannot. Huh? No, Judah? Yes, John. It was John. John was reclining to Jesus when they sit, and then according to their culture, I think they sit like this, and then he was leaning towards the chest of Jesus Christ. That's what the church fathers say. So Simon Peter motioned to this disciple and said to John, it means, Peter, being so abrupt and very courageous, at this time, he didn't get the courage to ask loudly. He was very careful. Motioned to this disciple and said, ask him which one he means. Who is Peter asking, requesting? John to ask Jesus Christ, because he was close to him. Leaning back against Jesus, he asked him, Lord, who is it? John is asking. Jesus answered, it is one to whom I will give the piece of bread when I have dipped it in the dish. Then, dipping the piece of the bread to give it to Judah Iscariot, son of Simon. So he gave him a sign only. Why not mention the name? It's Judah in front of everyone, all of them, so they can be relieved, right? You can see they are stressed now. Who is that to know? Because they don't know what temptation they are going to face, and then am I going to betray him? In what circumstances? So they are questioning themselves, is it me? Is it me? But he gave a sign only. It's a very good message. Thank you, God. Our church fathers, they elaborated each and every verses. So, he dipped the bread and then he gave it to him. As soon as Judah took the bread, Satan entered into him. What you are about to do, do quickly. Who is saying this? Jesus is saying that. Now he is completely controlled by the devil. He is not going to, no more to be repent, right? Then Jesus, okay, this is I'm allowing it. If he wants that, he can stop it, but this is what he comes for. Until this moment, he waited for Judah to repent and confess, come forward, right? To be saved. But he was determined. So, okay, do it. I allow you now. Jesus told him, but no one at the meal understood why Jesus said this to him. Since Judah had changed charge of the money, some thought Jesus was telling him to buy what was needed for the feast or to give something to the poor. As soon as Judah had taken the bread, he went out and it was night. A few things that I want you to understand. Number one, the topic, our topic, what is about our topic? You can get lost while you are in church or while you are with God, with Christ. And that's number one. Then, Judah, Jesus didn't tell his name. Why? This is what I want you to understand. The conversation. Jesus waited for him until the last minute, giving him the opportunity to repent and come forward. And we'll continue what happened after that even. After even he betrayed him and then Jesus was crucified. He had a chance. Okay? Now, why didn't he tell his name? Still he's giving him opportunity, yes, but you will know them by their fruits, right? Who is the true disciple? Who is the betrayer, the traitor? You will know them by their fruit, not by their name. That's the secret. You will know them by their fruit.
So his fruit, his act, his deed will reveal who he is, right? So he didn't tell them until the last minute. They don't have to know him so that they can talk about him. No, it's kept secret. But he went at night. The other issue that's very controversial, but some scholars, they say he took the Holy Communion with Christ. But even if he takes it, remember that our title is, you can get lost while you are in church, right? You can get lost even if you take Holy Communion, right? Well, the moment he ate the bread, right? He had the bread, he went out, and it was night. He went to Jerusalem from Bethany to tell the Pharisees. So did he come to light, or he went to the dark? He went to the dark. So it didn't serve him even if he did it. When St. Paul in 1 Corinthians chapter 11, if you receive the Holy Communion in an unworthy manner, right, it will hurt you rather than benefit you. Even some died, some get sick. So for him, even if he eats it in unworthy, since he is eating it in an unworthy manner, what will happen to him? It took him away from Christ rather than bring him into Christ. Because he defiled the body and blood of Christ. So you can't get lost while you are in church, while you are with God. You can't get lost unless you approach him in the proper way. Unless you come to church in a proper manner to get rid of your sins. How? Repentance and confession. To come in with the congregation, with the body of Christ, to receive the Holy Communion, to pray, right, with open heart. But in Judas' heart, it was the devil who was controlling it. There was a struggle. There was an opportunity until the last minute. The devil enters. It's not that moment that he controlled him. At that time, fully dominated him. He gave him the full permission to use him. But before that, he was hesitating. But the temptation was prevailing even before that. Because he had the love of money. Remember that. The love of money. Instead of killing that, it kept growing. It kept growing, and at the end, it controlled him. So what do we learn from here? How do we approach God? How do we come to church? How do we approach our friends? Right? When we see some mistakes, do we help them to confess, to repent, or just spread their name among the group, the cheer, right? So that they will be embarrassed. They will get lost from our group at any situation. So we have to be very caring. Washing our feet, the earthly stuff, feet of each other, right? So we have to cover. It was earthly, wash it away, cover them, help them, so that they can repent and confess at the same time. Encourage them. So be careful, you can't get lost because you take it easy. Oh, I am here, I'm the church. You don't feel it, you don't get the message like the newcomer. Your heart becomes hardened. Okay, I know this. Arrogance, brew in your heart. Then you can get lost while you are in church. That's the worst. Because the word that I know. But if you don't do them, right? You are lost. كلام العلماء بمرجثة بقشنت لهم باشنا نفس ما The message is what did you get out of this? I hope you got at least one. Can volunteer? Huh? Always watchful. Okay. Okay, got it? Got it, huh?
don't take things for granted. Yes, thank you. Huh? Summary. It's not too late to repent. In fact, you know, when Abhikashi was telling me earlier, and even if at the 11th hour, if you come in the right moment, right, proper way, God gives you the full weight, right? The one who started in the morning, the one who started in the noon, afternoon, right? He gave them. And what is the inheritance that we are expecting? Salvation, right? But we don't know then, right? We don't know if we can get that opportunity. So the best way is get ready every time, right? Get ready every time. Don't wait, oh, okay, if I come late later on, I can be okay. No. Use your time. Use your time wisely when you get closer to Jesus. When you give up on certain things, you're not really giving it up. You're gaining freedom and like free will instead of giving up. Like if you're giving up a lot of money, you're not giving it up. You're gaining freedom. Thank you. Having that perspective. So this is actually goes with our discussion yesterday. He sold his soul to gain some money, but the lady, the one who poured pure perfume, expensive pour, with a little money, she bought her soul. Right? She bought her soul. So who gained more at the end of the day? She. Because what does it say? If a man gains the whole world but loses his soul, what does it benefit? Nothing. Right? Nothing. There is nothing he can use with this money. Yes, to lose money. In fact, it's a matter of priority. No, I prefer God first. After that, you will have the blessing. Our fathers, Abraham, David, Solomon, they were all rich, blessed. But when it comes to God, what did David say? It is better to be one day in God's house as a gardener, as a servant, right? Rather than a king. He didn't compare it with king's palace. No way. Because he knows the benefit to be with God, the eternal life. Okay? Yes. To lose money means to gain more from God, your salvation, the best one. Can you ask question if you don't understand it? Or I have to repeat it? Do I have to repeat it? ببحر خيلي مالتي بالحارث كي جمرة كني من تجمر صح؟ ها؟ هراي إذا حطوا لي ثلاثة ما زلوا ها؟ أبي أركب أخذها نجمر نزور من ذي كابا خدحان كابا كم يلهم جمر حمريكا نبا خمر كيتن دماساتن question تلك هو شامر تغير كلمة. This is what I learned from today. When I read the passage, this is what I read. You know, why did he didn't mention his name? أنا عايز أقولكم. Let me tell you what I got a message from today. Why did he mention his name instead of giving them a sign? The one who will receive, or I give a bread after I dip it, and then the interpretation was very amazing because he didn't mention their name, because you are going to know them by their fruit. إيش هذا؟
And so, like with that, it was like kind of with the fruit that like doesn't. I mean the fig tree that doesn't bear, and it's just kind of there. You know, it looks green, it looks nice, all that sort of stuff, but it doesn't have any sort of fruit. It's like in that same way, he's trying to embody that. He's trying to impersonate that, but at the end of the day, what fruit did he actually have? And Excellent. then we see that he got quote unquote burnt out at the very end when he took his life. It was like, Yes, he become like the fig tree without a fruit, but externally, he looks like one of the 12, right? He was the 12 apostles. Nobody suspected him. But eventually, when a search for the fruit comes, right, he was, and then he has to be cursed and then withered. Literally, he withered. He went by night. Good. You get any message? Not to procrastinate or take anything for granted. Not to procrastinate, but don't take anything for granted. Okay. Something I learned was that like actions speak loud, and so when عربي أجمل. can I collect my thoughts? Gazari, that's right. Okay. I learned to use your time wisely, and it's never too late to. How is time applied in this one? How did we apply the opportunity? Right? You mean the opportunity that Judah has? Okay. Good. Next. I learned from like Judas's betrayal, like the consequences of turning away from Jesus, or like God in general, and like the importance of selfless love. What I learned is something kind of what Ida said, that it's never too late. You may always have setbacks, and you may think it's too late to like repent to God, and I believe that it's never too late, and I feel like you always have time, whether to talk to God or whether to talk to your priest about whatever you've been going through. Okay, it's never too late. I will address it. Well, I have a question. A question. My question is, when his disciples asked Jesus Christ who baptized him, he explained them indirectly. Indirectly, yes. Why? And what is the message for us today? You answered it for all of us. I thought you were going to now, Mika is asking you. And it has been a little bit discussed, right? To some extent. You don't remember it, right? Why did he give them indirect answer instead of direct forward answer, right? He didn't mention a name, right? So, but he gave them a sign. And it was only to John, actually, right? John was the one who dig deeper, and then he got the sign. The one who I'm going to give a piece of bread, dipping, and right? Why did he didn't he mention his name? I think I said it, right? Who can help them? He wanted Judah to confess to Jesus and have eternal life before he went to the Pharisees to arrest Jesus. Okay, thank you. But yes, still he's giving him more opportunity. If I am answering the call, you can help me too. One. Number two, also his disciples, he doesn't want them to talk about him, not to gossip. Right? He gives them, you will know him by his fruit. And then he was fruitless, and then he was right away, right? He died right away. He went out from among them. Right? That was the indirect
Meaning is he doesn't want to mention by name, but this is for us. Know things by fruit, not by name. Not externally, but deeper. What is their action? Who said action speaks louder than in action? What do they do? What is their fruit? Why? You know, nabakong kaya tayo magamtili alo. أبي كشيء أنا حد بيمر كذا حتى. Why did he give him an indirect question, an indirect answer? When they asked him who's going to betray you, he didn't give them a straight answer, Judah. He gave them a sign. He said it well. Because that's very important thing. God tells us from their fruit. Some people will tell you don't go to Medhani Alam Church. Some people told you don't follow this priest, don't follow this priest. They might be right, but do not name people. Their name is their fruit. So Abu Ash already answered it. I learned from that. God tell him, who is going to betray you? Judah. No, he didn't name. He tell them the one who is going to dip the bread on me. So that's his deed, not his physical thing, not his name, but his action. So I think Abu Mergeta, Abu Kashitas from answered it perfect. But what I want to add on this is today we're here to learn from Judah. Judah betrayed Jesus Christ this day, Wednesday. Every Wednesday is the same like Friday, because Jesus is one of, like nobody's like Jesus with no sin, but they betrayed him, and they judge, they said he is need to be crucified. So you see, the most unseen human and God ever walk in the planet of the earth, they tell him he's a sinner. So now what we learn from this one today, from Judah, what we learn is, like yesterday Abu Ash was teaching you, I was online, was watching you. The lady, she washed his feet. Abu Mergeta also was mentioning that, by $300. $300, wash his feet and trash it. But Judah, for Jesus Christ, the whole Jesus Christ, the most precious Lord ever in the planet, $30. And he was not feeling good when she was washing by $300. But so what I learned today is Jesus precious to us? Is Jesus Christ precious to us like the lady? Or is Jesus only $30? Like Judah get lost when he was in the circle of Jesus Christ. And another thing, Jesus elect 12 of them. 12 of them. And like in here, in the church, we serve many of us, but not all of us are with the Spirit of God. Some of us are lost. So we should not be shocked if we see some priest was follower of Jesus and you see him somewhere and he get lost. Jesus also gives us a lesson today. He elect 12, from 12, one was get lost. So don't put your trust in priests and deacons. Put trust on him, Jesus Christ, our Lord, the most precious one. So that's what we learn, I think, from today's lesson. I learned a lot from Abu Mergeta Sibket and Abu Ashi.
gave us very good example. You know, nowadays, because of the controversy in our church, we see that don't go to this church, don't go to this church. No. Check if it's good for your salvation. Go ahead. Right? It's your turn. Your turn, yeah. I didn't forget it. What did it I guess I learned about the spiritual cleansing of like when he was washing his feet and stuff like that, and knowing that like Judas kind of betrayed him, of like he even had the money in his pocket while he was getting his feet washed, and then like the fact that he didn't own up to his mistakes in the moment and stuff like that. So I feel like it kind of like I guess the thing I learned from it is kind of like owning up to your mistakes. Like you've known you've done wrong, and why not own up to your mistakes? Like nothing is hidden from God. So I feel like the fact that like he just knew that he was in the wrong and stuff like that, and I guess like bringing up to like what she said of like is Jesus $30 or is it for the eternal life and stuff like that? So the kind of fact that he was kind of I guess using as in like worldly desires of like, because the money just doesn't go with you. He was kind of stuck on that $30 or the money that he was getting. So I feel like I guess sticking to the afterlife and then not the worldly desires or the things that you get into this world was kind of the main thing that I got. Judah betrayed what he gave his feet while he was, he had the money, the 30 silvers in his pocket, right? What is the analogy that we can use for ourselves? Don't externalize things. I want you to think into your own, right? Have I come to church with my sin and will never confess it? Right? Have I taken communion without confession? This is what this legalism. Do I have something like against my siblings, my friends at school? Or have I done something that doesn't glorify God? And then still, I say, okay, I haven't confessed it, right? Washing feet means confess, right? Are we living that kind of life? It equates us with Judah, right? Yeah, I guess I wanted to ask, like, you know, when Jesus tells us, like, you will know them by their fruits, it's more so saying focus on the actions and not the words and the names. So see, like, you know, Judas's disposition. I mean, even, you know, when he got upset when the woman, you know, used the perfume on Jesus, right? Like, sort of an action saying, like, why did you do this? You know, we could have taken this and sold it for more, you know? So is it like, is when he says bear fruits, it means focus on the actions and by their works, in a sense? So the hidden intention that they had is also, especially Judah, is what Jesus was addressing. Because he was not genuine. If it was genuine concern, okay, this is a little bit worse, we could have used it and then give it to a poor. That could have been accepted. Most of the others, I think they had that kind of idea, feeling. But Judah was not concerned about giving it to the poor. He was concerned about his commission only. Because he was deeply consumed by the love of money. Right? All right. Thank you, Abashi. Yeah, I learned something also, because sometimes when we are serving, especially when Abimagetha was mentioning that, that's very difficult. That's when you get lost and then nobody will notice, because you are serving, you are inside the church, you are doing what you're supposed to do, everybody looks at the outside. But inside you are lost. So that's why they were asking, who is it going to betray you? Who is it? Is it me? Or is it him? They don't know who it is, because God knows the future, but we don't. So that's why we have to be always humble and close to God. Okay? Don't rely on your own interpretation, on your own knowledge, or in the priests, like Abashi said. Don't have faith in the priests. Yes, trust them, believe them, but you always have trust in God. He is the only one. He said, I am the way, the truth, and the life. That's it. There's nobody else. So that's why you can get lost. We have the lost coin, the lost sheep,
and the lost son, the prodigal son. So try to tie that up also. Thank you. Remember verses 20. I tell you the truth. Whoever accepts anyone I send accepts me. So accept the messenger, listen to them. If they have fruit, then they are okay. If they don't have fruit, reject them. Yes. Go ahead. Remember Teklu and Robo both kind of took my answers because I was going to say like two things. Don't serve God and money, like he said. Like when the lady broke the perfume, Judas got mad and said we could sell it. So that shows like his like greed, and also how he sold out Jesus. That kind of shows how like he served like the money before God. And then also like remember Teklu said like make sure you like don't get lost in the church, and like yeah, basically that. Great. Thank you, Dad. Great. Was that like, you know, when you are coming to church, I think, you know, it's not just a Sunday thing, it's an everyday thing. You know, so for me, like it's the most important thing has been like every single day, you know, making sure I pray, and whatever decision I'm making, like thinking about God, like, okay, like what should I do in this moment? Like actually talking to him as like a friend, you know, and trusting that he hears me and he knows what's best for me, you know. So like in your everyday life, like the little things, whatever it might be, you know, school, sports, whatever it might be, like including God in that, because he cares about those things, you know. He cares about it down to like what you eat, you know. So for me that's been important, is, you know, to not focusing on God, to not stray away from him. Great. You know? And yes, put him first in every meal, in every game, in every play, in every test, exam, right? Put him on your table, right? Jesus is going to be wherever you put him, right? If you put him behind, you're not going to get the light. But if you put him in front, he will get the light, okay? He will lead you. You kind of stole my answer a little bit. I was about to say, you should never put anything before God, you know? But some people, they don't pray every day, you know, and they go to sports, you know, they go to school, but they put those things before God. And I'm saying that you could do those things, but don't do those things before God, you know. Always try to incorporate God in your life before you do all those things. Still, okay? For me, so when you guys were interpreting like Judas having the 30 silver pieces in his pocket, but Jesus was still washing his feet, for me the way I saw it was Jesus knew that he had the 30 in his pocket, and he knew that he was in the process of betraying him, and he could have easily casted him out well before this, but he looked past that, and he still given multiple opportunities to confess. He still washed his feet as if he was below him. Like for me, like that teaches me not to hold grudges and to look past what people have done to you and to still treat them as equal. Still he carries us while we are sinners. Still he feeds us like we are sinners, right? We are now the Judah. We have to be careful. He's washing he's forgiving our sins. Washing feet means forgiving sins. Now we are in Judah's place. We have to be careful. When we sin, we are betraying him. Okay? That's very good. Abigale. You want to say something? Aida. Abigail, you want to say something? Okay, all right. Kind of like what he said, Who? what I took from Esau. Don't fall into worldly temptations, because you say this a lot as well. Judas, he thought the amount of money he had was worth more than his salvation, than his soul. And the woman who poured the expensive perfume on Jesus' head, people thought she wasted it, but what she gained was way more than that expensive perfume. Judas, that money that he had was so temporary, and the price he paid, or his consequence, was much worse than what he gained. So focus on the precious stuff. You have something to say? If you put Jesus in front, you get blessing. If
If you put him in back, you get a punishment. Thank you, Zodi. God bless you. Taqabbala, taqabbala. You have something to say? No. Huh? Don't do any damage. God, yeah? You should judge someone by how they act and the fruit they bear, and not what they look like. Great. Okay. Know them by their fruit. I had a question. When you were talking about the verse of Jesus saying, what you are about to do quickly, I was wondering, is there some reason why it's more of like I know this will happen for sure instead of more like a free will type of thing? Where it's like confirmed, you will do this, and to do it quickly. Also, why would it be quickly? So at this time, Judah is determined to go with his decision, right? So there's no way for him to turn back. And then Jesus has also a timeline when to give himself up. Okay, go ahead, do it. I allow you. But without permission, he cannot do it. Even the devil, he cannot do anything. So you want to collaborate with the devil, I allow you. Then go ahead. I'm here for the crucifixion. But I prefer not to be done through you, but you chose to be a partner for this crucifixion. Go ahead, do it now. The time is up. That's what he was telling him. Okay? Did you hear the question? Why did he tell him, what you are going to do? Do it quickly. Because the time is up. So Jesus, otherwise he was going through them. They cannot arrest him. But since he allowed this for this hour, he is allowing the devil to work. Go ahead. I think I also learned a lot from what you guys were saying about how precious is Jesus to you. And one thing that I found interesting is like confession and taking communion more seriously. Because if you're avoiding confession or you're holding back something and not appreciating the communion for what it is, then later on that will harm you. Just like how in Judas's example, how that ended up. Thank you. Yes, to take seriously when. Okay. You have more to say? Oh yeah. All right. I didn't get to my ideas after. But Is that okay? Huh? All right. Okay, so what I was trying to say before is that I learned that actions speak loud, and even if you're hiding something, God knows you and your actions. So it's better to like ask for forgiveness before it's too late, and just live like that, not waiting till like the last second. And Okay. for the question, I thought he addressed him indirectly, because God knows his actions, and he wanted him to take ownership before it was too late. I think I learned that the more we get closer to God, the more temptation we have to face. And then we might fall into those temptations, but what matters is the way we get out of them. Are we really gonna repent and then take the Holy Communion, or like just do what Judah did? Okay, Modi can get for come. If you don't have any question, it looks like you got something. Put Christ first, right? What is important for you is Jesus, not money. You cannot serve two masters at the same time, money and Christ. Put Christ first and everything else will be added to you. Thank you, Damrake. Have a good night. We'll continue on this one. We will learn more what happened after this to the Judas life. But, right. But remember that, we are not learning a story, right? It is a living word. It's now we have to put ourselves, the conversation between Judah and Jesus, ourselves in are you listening? We have to put ourselves in the place of Judah. Am I like him? Am I betraying my Lord?
right? I am closer to him, but what do I have in my pockets? What do I have in my heart? He's trying to wash me. How am I approaching him? Am I glorifying him as he deserves it, right? This is what we have to ask ourselves. Dear Lord, we thank you, we glorify you for this moment that we have together. And this Passion Week, we ask you to give us your strength, your grace, so that we can worship you and glorify you. To go with you in this Passion Week, as you suffered for us, and to suffer with you, to carry our cross. Dear Lord, to recognize this and commemorate on it, what the price paid for us, for our life. How precious price paid for our life. You lifted us up from a trash. You liberated us from slavery. You made us to cross from Egypt to Jerusalem, from the world sin, from the devil to the heavenly Jerusalem, from death to life, from darkness into light. Help us, guide us, not to walk away from you like Judah, after receiving worthless money, and he went by night, get lost for himself. But your crucifixion was as planned for the salvation of those who are willing to accept it, to receive, to believe in it, and open our heart and our mind to see it, to learn, to know, and to do it. Make us worthy to pray thankfully. Our Father, who art in heaven, hallowed be your name, your kingdom come, your will be done on earth as in heaven. Give us this day our daily bread, forgive us our trespasses, forgive the trespass against us. Lead us not into temptation, but deliver us from the evil one. In Christ Jesus our Lord, for yours is the glory, the kingdom, the power forever. Amen. Our Lady, Saint Mary, Saint Gabriel, the angel, greetings to you. O Mother of the Lord, Mother of God, Lord of hosts, greetings to you. You are virgin in body and conscious, O the Mother of God. You are blessed are you among women, blessed is the fruit of your womb, O Saint Mary, full of grace, rejoice, the Lord is with you. Pray, beseech your Son, Jesus Christ, forgive our sins. Amen. Thank you. Have a blessed night. It looks like you are not hungry. We could continue, but I cannot